بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኦኬ፣ ድምፂ ፅቡቅ ኣሎ። ያ፣ ኣርእስቲ ከም ዝረኣኹሞ ኢኹም። ሰላም ሰላም፣ እቱ እቱ እሞ በሉ። ኣብቲ ዘውረድክዎ ናይ ክኣቱ ኢለ ዘውረድክዎ ጽሑፍ እውን ብዙሓት፣ ብዙሕ ኮመንት ጽሒፍኩም እንዲኹም። ዳርጋ 60 ገለን ኮመንት ጽሓፍኩም ኣለኹ። ብዙሕ ጽሒፍኩም ኢኹም። ኣብዚ ኣሎ ሓደ እንታይ ኢሉ ጽሒፉ መስለኩም? ሓደ ኪዳነ ዝበሃል፣ ኪዳነ ሃብተዝጊ። እሺ፣ እንታይ ኢሉ ጽሒፉ? ኣንታ እዛ ሰበይቲ ካብ ህግደፍ እምበር ገዲዳ፣ ኔው በልዮ ከምዚ ዓይነት ዘረባ፣ ከም ናይ ቀደምኪ ይሕሸኪ። ወይ ጉድ። ሓቅኺ ማማ ሱዓድ። ኣብዚ እንህለዎ፣ ኦኬ። ብዛዕባ ምንታይ ክዛረብ ከም ዝደለኹም ድሮ ካብ መን እያ ከምዚ ገይራ ኣውሪዳቶ ኣላ። ብዛዕባ እዚ ኢና ክንዛረብ። ኦኬ፣ እዚኣ ጋዜጠኛ ናይ ግብፂ ትድውል ኣላ። ኣንሳ እሞኒ። እስኪ በዚ ኣይትሓዙለይ፣ ሓንሳእ ኣይትለይ። በዚ ከኣትዋ ክድውል ኣላ እሞ ምናልባት ወፁፅ ናይ ኢንተርቪው ስለ ዝሓቱ ዘለዉ። ሓንሳእ ክሓታ። أيوة فريدة، أنا الآن بس بالضبط دخلت لايف. في شيء ضروري ولا أكلمك بعدين؟ لايف، عندي لايف يعني. صح، أيوة، هذا المشكلة. ما افتكرتك عرفت من الأول. طيب. أوكي، تمام. أنا حكلمك بس أخلص. أوكي، يلا، مع السلامة. شكرا. مع السلامة. እዚኦም ናይ እንታይ ሽሙ ናይ ቲቪ ናይ ነዞም ሓለፍቲ ክራኸቡ ዝደልዩ እዮም ብዓረብኛ። እሺ፣ ዝኾነ ኮይኑ እዚኣ እንዲና ክነስማዓኩም ንቐደም። እንኳዕ ደስ በለካ እብል። ኣብ ውሽጢ ዓድን ዘለኹም መላእ ህዝቢ ትግራይ ህዝባዊ ኲናት፣ መላእ ህዝቢ ትግራይ እንኳዕ ኣለኹም ዶ? ከምዚ ክትረክብ ከላሲ፣ እዘን ኣዴታትና እንታይ ይብላ ነይረን መስለኩም? እንኳዕ ደስ በለካ እብል። ኣነ ኣብ ውሽጢ ዝዓርከለንሲ ስምዑ። መላእ ህዝቢ ትግራይ እንኳዕ ደስ በለካ እብል። ኣብ ውሽጢ ዓድን ዘለኹም መላእ ህዝቢ ትግራይ ህዝባዊ ኲናት ብዓወት ክወፅእ ዝገበረ ኩሉ ህዝቢ በብደረጅኡ ስለ ዝተቓለሰ እዩ። በዚ ህዝቢ ድማ ንሕበን ንኾርዕ። ከምኡ እውን ኣብ ዳያስፖራ ዘለኹም ተጋሩ ለይትን ቀትርን ቁሪ፣ ፀሓይ፣ ፃምእ ከይበልኩም ብቆዶ ከባብታት 10 ሰዓት፣ 14 ሰዓት እንዳተጓዓዝኩም ዓብዪ ቃልሲ ንዝገበርኩም ዳያስፖራ ተጋሩ ነዚ ዓወት ክመፅእ ዓብዪ ኣስተዋፅኦ ስለ ዝገበርኩም ዝለዓለ ክብሪ ኣለና። እንኳዕ ደስ በለና ክብል እውን ይደሊ። ብተወሳኺ ደለይቲ ለውጢ ኤርትራውያን ኣብ ጎኒ ውፁዕ ትግራዋይ፣ ኣብ ጎኒ እቲ ዝተወረረ ትግራዋይ ኮንኩም ዝገበርኩሞ ዘይሕለል ቃልሲ ዝለዓለ ክብሪ ኣለና። ብፍላይ እነ ኣማኑኤል እያሱ ኣሰና፣ ከምኡ መድሓነት፣ ካልኦት ግዱሳት ደለይቲ ለውጢ ኤርትራውያን ኣብ ጎኒ ህዝቢ ትግራይ ብመትከል ጸኒዕኩም፣ ብዕላማ ጸኒዕኩም፣ ሓንቲ መዓልቲ እውን ሸብረክ ከይበልኩም ዝገበርኩሞ ኣስተዋጽኦ ዝለዓለ ክብሪ ኣለና። ዘለኣለም ዘይርሳዕ እዩ። ብደረጅኡ ህዝቢ ትግራይ ኣብ ውሽጥን ኣብ ወጻእን ዘሎ ተቓሊሱ ሳላ ሓደ ዝኾነ፣ ሳለ ጥሙር ሓድነቱ፣ ንፋስ ከይኣትወና ሳለ ዝተቓለስና ድሙቕ ዓወት ኣመዝጊብና ኣለና እሞ፣ እዚ ድሙቕ ዓወትና እዚ ክንዕቅቦ ኣለና። ገና ዘይተወደአ ቃልሲ ኣለና። ነቲ ዘይተወደአ ቃልሲ እውን ከም ትማሊ ሕዚ እውን ሓድነትና ኣፅኒዕና ፀኒዕና ክንቃለስ፣ ግዝኣታዊ ሓድነትና መሊኡ ክምለስ፣ ሕዚ እውን ከም ትማሊ ተጋሩ ሓደ ልቢ ኮይንና፣ ሓደ እስትንፋስ ኮይንና ቃልስና ክነሐይል። እሺ፣ ሰሚዕኹሞ እቲ መተሲኡ ዘረባ እዚ እንታይ እዩ? ኣነ ሕጂ ገሪሙኒ ዘሎ ሲ፣ እቲ ናይ ትግራዋይ ሜንታሊቲ ሲ፣ እቲ ኣተሓሳስባ ናይቲ ትግራዋይ ሲ እንታይ እዩ? ከመይ ኣተሓሳስብኡ? ንሕና ሲ ኣብ ሰዓት እዚ ሲ ከም ትርእይዎ ዘለኹም ጋና ህዝቢ ትግራይ ብኤርትራውያን ተወሪሩ፣ ተቐቲሉ፣ ተሓሪዱ ከብቅዕ ማለት እዩ። እዚ ኩሉ 8 ወርሒ ንዛረበሉ ዝነበርና ማለት እዩ። ሕጂ መፂኻ ሲ ንሕና ናይ ምምስጋን ኣይኮነን፣ ንሕና ናይ ምምስጋን ሽግር ኣይኮነን። እዚ ግን ኣብዚ ምምስጋን ዘለዎ ትርጉም ግን ብዙሕ ነገር ኣለዎ እዩ። ብዙሕ ዝተሓዘ ምስኡ ነገር ኣሎ እዩ። ንሕና ኩሉ ግዜ ኣብቲ ኣርእስቲ ውሪደልኩም ዘለኹ ከም ካልኣይ ዜጋ ጌርና ክንረኣይ ኣይንቕበሎን ኢና ድሕሪ ሕጂ። ኤርትራውያን ኣብ ልዕሌና ክስቀሉ ኣይንደልን ኢና ድሕሪ ሕጂ። ፍጹም ኣይንቕበሎን ኢና። ኣይንርስዖን ኢና ዝብል ዘሎ ሓገዝ ናሃቶም። ንሕና ድማ እቲ ስቓይ ዝገበርዎ ኣብ ህዝብናን ኣብ ነብስናን ሞይትና ኣይንርስዖን ኢና። ጋና ምስጋና ዘብፅሕ ግዜ እውን ኣይኮነን። ሕጂ ሲ ጋና ህዝቢ ትግራይ ዓለም ሙሉእ እንዳተጨነቐ ሚልዮን ጋና ኣብ ጥሜት ይኣትዎ ኣሎ፣ ዝበልዖ ስኢኑ እንዳተባሃለ ሲ እዚ ነዚኦም ወሲኑ ሰባት ከምዚ ከመስግን ከሎ እንታይ ስለ ዝገበሩ እዮም? እንታይ ስለ ዝገበሩ እዮም? ኣነ ብዛዕባ እከለለ ክዛረብ ኣይሓሰብክዎን ነይረ። ሎማዓንቲ ግን ግዴታ ክዛረብ እየ። ግዴታ ክዛረብ እየ። ምክንያቱ እዞም ሰባት እዚኦም ንቢዝነሶም እዮም ዝሰርሑ ዘለዉ። ቀዳማይ ነገር ንቢዝነሶም እዮም ዝሰርሑ ዘለዉ። ንእንጀርኦም ኢሎም እዮም ዝሰርሑ ዘለዉ። ተማም። ምክንያቱ ካብ መጀመርታ ነቲ ህዝቢ ጽልኢት ዝሰብኽን ዘምህርን ዝነበረ 3 ዓመት ዝኣክል ህዝቢ ትግራይ ከም ሳርዲን ክነጽንቶ ኢና እንዳበለ ዝዛረብ ዝነበረ ጋና እቲ ትግራዋይ ባዕሉ ሆሆ ስለ ዝፈቱ፣ ስለ ዝሳዕስዐትሉ፣ ስለ ባንዴራ ፊልፊል ስለ ዘበለትሉ መቓልስትና ኢሉ ዘቐመጣ ከመይ ገይሩ ጸላኢኻን መቓልስትኻን ሓደ ክኸውን ይኽእል ብሓንሳእ? ከመይ ገይሩ? ኣብ ምንታይ ሕብረተሰብ ካልእ እስከ ርኢኹም ትፈልጡ? ኣነ ኣረድኡኒ። ትማሊ ትማሊ እንዳቐተለካ እንዳሓር ትማሊ ትማሊ ትግራይ ኣትየን ደቂ ኣንስትዮ ሰለይቲ ኣብ ጨጉረን ካሜራታት ገይረን ዘን በዓለገታት ፈቐዶ ሆቴል ኣትየን ንምስ መራሕቲ ኮይነን ክንደይ ምሽጥር ዘመሓላልፋ ዝነበራ ኤርትራውያን፣ ኣብዚ ደገ ኮይኖም ንሕና እውን ኢድና ሓዊስናሉ ኢና፣ ወያነ ንክትጠፍእ፣ ህዝቢ ትግራይ ንክጠፍእ ተሰሪሕና ኢና ዝበሉ ኤርትራውያን ሕጂ እውን ስጋብ መጠረሽታ ንክደምድምዎ ዝገብሩ ዝነበሩ፣ ዝገብሩ ዘለዉ ስጋብ ሕጂ ትማሊ ብሃይማኖት ኣትዮም ከፈላልዩና ዝጅምሩ ዘለዉ ንስኻትኩም ሕጂ መጺኹም መራሕቲ ተባሂልኩም፣ ንሕና መራሒ ኢልና ንጽበዮም ማለት እዩ። I don't know ተጋዳላይ እዩ ዝኾነ ኮይኑ ግን ኣብቲ ናይ መሪሕነት ስጋብ ዝነበረ ስጋብ ንጽበዮ ዝነበርና እንታዋይ እዩ ዝመጽኡ ንዓና ንኤርትራውያን ሕጂ? ሕጂ ንስኻትኩም ገሊኦ እሳ እውን ንባዕላ እንታይ እዮም ክብሉ? ቀኒአን እንድየን ቀኒኦም። እዚ ናይ ቅንኣት ኣይኮነ ወላ ናይ መንደፍ ንዓ ካብኣ ዘቕንእ ምኽንያት የብልናን። ንሕና ዘግድሸና ህዝብናን ሃገርናን ዓድናን እዩ። ንሕና በዚኦም ፍርቂ ፍርቂ ኤርትራ ዘለዎም ንኤርትራ ዘሕምሞም ሰባት ንሕና ድሕሪ ሕጂ ክንምራሕ ኣይንደልን ኢና። ኣይንደልን። ንትግራይ፣ ትግራዋይ ንትግራይ ዝሓስብ ተዘይኮይኑ ኣብ መሪሕነት ክመጽእ ኣይንደልዮምን ኢና እዞም ከምዚኦም ሰባት። ንኤርትራ ዘውግኑ ሰባት ናብ ኤርትራኦም ይኺዱ፣ ይቀመጡ፣ የልምዑ ኤርትራ ኣይእትወናን እዩ። ንሕና ግን ዘለኣለም ካልኣይ ዜጋ ክንከውን ብፍርቂ ፍርቂ ጎኖም ተጋሩ፣ እንደገና መጺኦም ፍርቂ ጎኖም ኤርትራውያን እባ፣ መሊሶም እንደገና መጺኦም ነቲ ህዝቢ ትግራይ ዘጨፍጨፍዎ። እተዉ ከም ድላይኩም ኤርትራ ናሃትኩም እያ፣ ትግራይ ዓድኹም እያ ተባሂሉ። እተዉ ካልኣይቲ ዓድኹም እያ ተባሂሎም ዝኹሉ ጨፍጪፎምና። ሕጂ እንደገና እዚ ጋና ደም እንዳፈሰሰ ህዝብና ኣብ ጦርነት እንዳሃለወ ህዝብና ወፂኡ ከምዝግን እንታይ ስለ ዝኾኑ እዮም ንሳቶም? እንታይ ኢኹም ትሕትና መላኢካ ዲኹም ንስኻትኩም? መልኣክ እኮ ኣይኮንኩምን። ንሕና እኮ መልኣክ ኣይኮናን። ናይ መልኣክ ስራሕ ኢኹም ክትሰርሑ ትደልዩ ዘለኹም። መን እዩ ንዓኻትኩም ኖቤል ፕራይዝ ክበኩም? ተጋሩ ንፉዓት ከምዚ ኢሎም ለዋሃት ሰላም እዩ። መን እዩ ንዓኹም ክብኡ ክብለኩም? ህዝብኹም ምስ ኣብላዕኩሞ፣ ዓድኹም ምስ ፈረሰ፣ እንታይ ኣሎ ደኣ? ካብኡ ሓሊፍና ደኣ ኣብይ ኣሕመድ ደኣ የቕንየልና ኢልና ደኣ ኣፍና ዓጺና ደኣ ምስኡ ደኣ ዘይንነብር ደኣ እንድሕር ከምኡ ኮይኑ። ምስ መን ድዮም ኤርትራውያን ደይኮኑን መጺኦም ምስ ኣብይ ኣሕመድ እቲ ህዝብና ኣጥፊኦሞ? ደገፍቲ እሳቶም ደይኮኑን ዝኸፍአ ጉድኣት ኣብ ህዝብና ዘውረድዎ? ዓይኑ ኣጥፊኦም፣ እግሩ ቆሪጾም፣ እዚ ኩሉ ኣብጺሖሞ ዘለዉ ኤርትራውያን ደይኮኑን እዮም? ወጺኻ እሞ ከም ናይ መሪሕነት ሰብ ወጺኻሲ ንእከለ ንእከለ ኢልካ፣ ዋ፣ ዝሰርሐ ደኣ ሳሚ እንደሎን ደኣ። ካብ ማንም ዝሰርሐ እኮ ካብ ሳሚ ዝሰርሐ የለን። ድሕሪ ምስራሕ ኮይኑማ። ግደፎ እሞ እቶም ካልኦት፣ ንሕና እኮ ግዴታና እዩ፣ ተጋሩ ክምስገን ኣየድልየናን እዩ። ዓድና፣ ሃገርና ናይ ባዕልና። ንዓና ብውሽጢ ውሽጢ ክህድዱና ዝውዕሉ ዘለዉ ኤርትራውያን፣ ጋና ኣብ ርእስና እንዳሃለዉ ንስኻትኩም መጺኹም ክተድፍሩና ኣይንፈቅድን ኢና፣ ኣይንፈቅድን ኢና። ትግራዋይ ብትግራዋይ ንትግራይ ተዘይኮይኑ ንሕና ፍጹም ኣይንፈቅድን ኢና። ተጨፍጪፉ ዝነብር ህዝቢ ድሕሪ ሕጂ የለን እዩ። ኣፉ ተዓጽዩ ዝነብር ህዝቢ የለን እዩ ድሕሪ ሕጂ። ኣብ 21 ክፍለ ዘመን ኢና ዘለና። ተወዲኡ። ናይ ከምዚ ግዜ ተወዲኡ እዩ። ንስልጣንኩም ተኾንኩም ተዋጊእኹም ድማ ክንፈልጥ ኢና መጠረሽትኡ። ንሕና ግን ህዝቢ ሓቒፉኩም፣ ህዝቢ ተቓሊሱ ምሳኻትኩም። ህዝቢ ተቓሊሱ ከብቅዕ ድማ ጋና ህዝብኹም ዘየድሓንኩም ምስዚኣቶም፣ ምስዞም ጸላእትና ኤርትራውያን ንዓና ጸላእትና እዮም። ቀደሞም ጸላእትና፣ ሕጂ እውን ጸላእትና እዮም። ፈተውትና ኮይኖም ኣይፈልጡን እዮም። ጽልኢ ትስበኺ ዝብሉ ሓሰውቲ ንሳቶም፣ ከምኣቶም ጽልኢ ዝሰብኽ ኣብ ዓለም ደሎ እዩ። ከምኣቶም ዘዋርድ ህዝቢ ትግራይ ደሎ እዩ። ንሕና ግን ገዳፋት ስለ ዝነበርና፣ ንሕና ግን ደሓን ጸገም የብሉን ስለ ዝበልና ኢና። ካብ ብሕጂ ግን ኣይንገድፍን ኢና። ካብ ብሕጂ ኣይንቕበሎን ኢና። ካብ ብሕጂ ኣይንዋረድን ኢና። እዛ ሳዕሲዓ ስምዒትኩም ተንቀሳቕሰልኩም ዘላ ኣሰብኡት ጀላግድ ሰብኡት፣ ኩልኹም ሰብኡት ጀላግድ ንዓ ትድግፉ፣ ንዓ ትከላኸሉ ዘለኹም፣ ኣሕዋትና ተጋሩ ኣብ ዓዲ ዓረብ ዘለዋ፣ ወርቂ ለኣኻለይ ክትብለን እያ ትውዕል። ኣነ ኣሕዋተይ ከምዚ ኤርትራውያን ኣለዉ ተመሪዖም ከምጽኹን እዮም እንዳበለት እያ ትዕሽወን ትውዕል ዘላ። ብውሽጢ ውሽጢ ካሊእ እያ ትሰርሕ ዘላ ንሳ። ትማሊ ድማ ኢላትኩም እያ፣ ጎፋንድሚ ህዝብና እንዳጠመየ ዘይተኸፈተለይ ኢላ ጀጋኑ ቆልዑት ኣቃሊዖማ። ንዕኦም እውን ጸሪፋቶም እያ። ነቲ መን ሽሙ፣ ጎበዝ ቆልዓ ዝመልኣ ድምጻ ዘቃልዓ። እቲ ተቓላሳይ። እሶም ተም መናእሰይ ናህና እዮም ዝምስገኑ። ሙሽ እዚኣ ስለ ዝጨፈረትልኩም፣ ስለ ሜክኣፕ መጽያ ጌራ፣ ስለ ዓይንኹም ስለ ዝሕውለለትኩም፣ እተን ብርለ ዝመስላ ኣሕዋትና ተደፊረን ዘለዋ ኣብ ትግራይ ከ እንታይ እየን ክኾና እሳተን? ንዓተን ዶ ዓይነን ሓቢስካለን ንቐደም ሕጂ ወጺኻ ንኣድሓነት፣ ንኣሰና ኢልካ ምስጋና ከተቕርበላ? ክንደይ ጀጋኑ ተጋሩ፣ ንዓደን ክንደይ እንዳገበራ እምበር ዶ ከይስምዓኩም እዩ? ህዝቢ ሳይኮሎጂ ይርዳእኩም ድዩ? ብኤርትራውያን ኣሕቢጥኩምና ኣብ ሜድያኹም ይኹን ኣብ ገለ ይኹን፣ እንደገና ካብ ሜዳ፣ ካብ መቐለ ክትልእኸልና እዚ ዘረባ እዚ እንታይ ስለ ዝኾኑ እዮም? እንታይ ስለ ዝገበሩልና እዮም? ዶላር ስለ ዝኸፈሉልና ይትረፈና። ደይ ዶላር ትማሊ ትማሊ እኮ ንሕና ኢና ኣብ ኣራት ኪሎ እቲናኩም ይብልኹም ነይሮም እዮም። ኣራት ኪሎ ባዕልና እቲናኩም፣ መን ደኣ እትይዎም ደኣ ሕጂ ኢልና ንሕና ከኣ ንዛረቦም ኣለና። ሕጂ ደኣ መን ደኣ ስዒርዎም? ንሕና ኩሉ ግዜ ብጅግንነት፣ ድሕሪ ብጅግንነት ናህና ንሳቶም ወሲዶም ባዕላቶም ንባዕሎም ክጥቀምሉ፣ ንሃገሮም ክጥቀምሉ፣ ንህዝቦም ክጥቀምሉ፣ ንህዝቦም ከይጽላእ እዮም ዝገብሩ ዘለዉ ንሳቶም። ንሳቶም ህዝቦም ከይጽላእ፣ ንሕና ጽልኢት ከይንሕድር፣ ቂም ከይንሕድር፣ ክንቅየም ኢና። ተቀይምና ኢና፣ ክንቅየም ኢና ጋና ከማነይ። ምኽንያቱ ንስኻትኩም ከምዚ ጌርኩም ንዓና ክተብልዑና ስለ ትደልዩ ዘለኹም፣ ህዝብና ክተብልዕዎ ስለ ዘለኹም ኣይንቕበለኩም ኢና ድሕሪ ሕጂ። ወላ ህወሓት ትምጻእ፣ ወላ ካልእ መንግስቲ ትምጻእ፣ ወላ መንደፍ ትምጻእ ኣይንቕበሎን ኢና። እስኻትኩም ባዕልኻትኩም ንህዝቢ መጥፈእቲ ኮንኩም ኢድኩም ተረኺብኩም ጸኒሕኩም፣ እንደገና ሕጂ እንደገና ኤርትራውያን ኣብ ርእስና ክትሰቕልዎም ኖ ወይ፣ ኣይንቕበሎን ኢና። ኤርትራውያን ሓቆምን መልክዖምን ክሰምዑ ኣለዎም። ዘልኣለም ሓፊሮም ክኸዱ ኣለዎም እምበር፣ ንሕና ኣይኮናን እንደገና ንዓቶም ክነቀባጥርን ችፍንችፍ ክንብሎም። ኣየድልየናን እዩ። ኣይሓግዙና፣ ኣይውፁ ደሞንስትሬሽን፣ ገንዘብ ኣየውፅኡ፣ ጸግዖም ጥራይ ይሓዙልና። ንስኻትኩም ግን ህዝቢ ትግራይ ኣብሊዕኹሞ፣ እንደገና ሕጂ እውን ተብልዕዎ፣ እንደገና ተዋርድዎ ኣለኹም። እንታይ ዓይነት መራሕቲ ኢኹም? ኣነ ኣይርድኣንን እዩ። ኣብ ማንም ህዝቢ ተገይሩ ይፈልጥን፣ ብጀካ ኣብዚ ህዝቢ እዚ። ኣነ ከስምዐኩም እየ፣ ንሳቶም ንዓይ እንታይ ይመልኡለይ፣ እንታይ ይጽሕፉለይ። ሓደ ኤርትራዊ ናብዚ ፕሮግራም እዚ ከይድውል ሎማዓንቲ። ሓደ ኤርትራዊ። ያ። ሃሎ። ሃሎ። ሃላ። ሰላም፣ ሰላም። ናብ ላይቭ ዲኺ ደዊልኪ? ያ። أنا أسوي لك مسكول. أيوة، أيوة. إيه، شلونك؟ زين؟ الحمد لله. أنا في اللايف. أنت متصل على اللايف؟ إيه، أنا اتصل عليك، أيوة، قبل شوي على اللايف. أوكي، تفضل. عاوز تحكي في اللايف؟ تفضل. تفضل. شلونك؟ زين، تمام؟ الحمد لله. شو أخبارك؟ زين؟ أنا في اللايف، إذا أنت عندك رأي تحكي ولا أنت متصل علي خاص؟ لا، أنت تجراي؟ أيوة، حق تجراي. معلش، أنا بكلمك بعدين، عشان أنا بالتجرينيا عندي برنامج الآن. أنا أسوي مشجع تجراي، أنا أشجع تجراي. تشجع تجراي، جزاك الله خير، شكرا. بكلمك بعدين. حياك، حياك. حياك الله، شكرا. من أين أنت؟ أنا من الصومال. من الصومال، شكرا، شكرا، بارك الله فيك. شكرا لك أخي. الله يبارك فيك. بكلمك إن شاء الله. الله يبارك فيك. الله يسلمك، شكرا، شكرا. أنا شفت، أنت شوف الفيسبوك تكلم موضوع التجراي هيك يعني. أيوة، نعم، نعم. أنا شوف، بارك الله فيك. أشكرك. أنا أشجع ما شاء الله، يعني تجراي ما شاء الله كثير مية مية، الحمد لله. شكرا. تمام. شكرا، شكرا. بارك الله فيك. حياك. حياك الله. حياك، شكرا، حياك، شكرا. حياك. بتصل عليك. شكرا. شكرا. ተጋሩ ጀጋኑ ኢሎም እዮም ዘመስግኑ ዘለዉ እዩ፣ ጽቡቕ ዝብሉ ዘለዉ። ተጋሩ ከም ዘድፍሩና ከም ዘለዉ ኣይፈለጡን። ተጋሩ ከም ዝብልዑና ዘለዉ ኣይፈለጡን። እንታይ ይገብረልና ንዓና እዚ ጅግንነትን እዚ ጽባሕ ንግሆ እንደገና ተመሊሶም በምሓሩን በኤርትራውያንን ክተዋርዱና እንድሕር ትኾኑ ኮንኩም እንታይ ክገብረልና ንዓና? ኦኬ፣ መን እሞ? ኦኬ፣ ክድውለልኩም ሞኒ? ትማሊ፣ ትማሊ፣ ትማሊ ጋና፣ ጋና ህዝብና ጋና፣ ኣብይ ኣሕመድ ጋና ሚልዮን ኣብ 3 ወርሒ ሚልዮን ኣኪበ ህዝቢ ትግራይ ከይደ ከጥፍኦ እየ እንዳበለ፣ ንስኻትኩም ኣብዚ ወፂኹም ሕጂ ንሓንቲ ስምዒትኩም ስለ ዘነኻኣእትልኩም ማዕሮ ከማኻትኩም መፂኹም ውርደት፣ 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 ናይ ውርደት ውርደት። ሃሎ ክብርቲ ሓፍተይ። ሄሎ፣ ሄሎ፣ ቤተዋ። ሃሎ፣ ከመይ ኣለኺ? ከመይ ኣለኺ? እግዚኣብሔር ይመስገን፣ ደሕና እየ። ሰላም ድዩ? ደሓን እየ፣ ኣልሓምዱሊላህ። እንታይ ሰላም ክንህሉ ኢልክና ኢኺ? ጋና፣ ጋና ቁርፅና ዘይፈለጥና? ብጣዕሚ እዩ ዝገርም፣ ብጣዕሚ ይሕዝን። ኣነ ብጣዕሚ ከም ሓንቲ ትግራወይቲ መቸም ብጣዕሚ እየ ተሰሚዐኒ። ዝኾነ ኮይኑ መጀመርያ ነዚ ዕድል ዝሃብክኒ ቤተዋ ብጣዕሚ እየ ለመስግነኪ። ካልኣይ ነገር ለለ ክትምስገኒ ዝግበአኪ እዩ። ናይ ድምፂ ህዝብኺ ትግራይ ኣብ ዓበይቲ ሚድያታት ኣብ ናይ ዓረባት ኮንኪ ድምፂ ህዝቢ ትግራይ ስለ ዘስማዕኺ ክብሪ ይግበአኪ ሓፍቲ። በዚ ቀፂለ እውን በቲ ዝሰማዕክዎ ገብረ ፃድቕ ዝበሃል ዝተዛረቦን ኤርትራውያን ከመስግን የመስግን ነይሩ ኤርትራውያን እናበለ። እዞም ሰባት እዚኣቶም ኤርትራውያን ተኾይኖም ንኤርትራዊ እዮም ይኺዱ። ተረዲእክን ኣለኺ? እዚ ቃልሲ ቃልሲ ህዝቢ ትግራይ እምበይ ቃልሲ መሪሕነት ህወሓት ኣይኮነ ሓደ ቀዳማይ። እዞም ካብ 2000 ዝተወለዱ ተኾይኖም ግን ኤርትራ ከይዶም ይምርሑ። ንሕና ኣብ ልዕሊ ቁስሊ ቁስሊ ኣይወስድና፣ ቁስልና ኣይደረቀይ፣ ቁስልና ኣይሓወየ። ኤርትራውያን ጠላት ህዝቢ ትግራይ 30 ዓመት ዝኣክል ሰሪሖምሉ እዮም። ሰሪሖምሉ ከብቅዑ ግን ኣብ ተግባር ኣርእዮምና እዮም። ይኹን ስለዚ ካብዞም ሰባት እዚኣቶም እንታይ ኢኻ ትመሃር? እንታይ እዩ በስቀል ዝብሉ ዘለዉ? እዞም መራሕቲ እዚኣቶም ኤርትራዊ ኮይኖም ስለ ህዝቢ ትግራይ ይቃለሱ። ንህዝቢ ትግራይ ዝሕዘ ይውክሉ ኮይኖም ኤርትራዊ እዮም ይኺዱ። ስለዚ ንሕና መገዛ ዓድና፣ መገዛ መረበትና፣ መገዛ ሃገ ኢና ምስልኒ ተበሊዕና እኒና። ሓቂ ዶ? እነ ትግራወይቲ ደቃ ስኢና፣ ሰብኣያ ስኢና፣ ህዝባ ስኢና። ሰምዕ ኣለኺ ዲኺ? ህፃውንቲ ቆልዑት፣ ሰላማዊ ሰብ ምንም ኣብ ዘይተረኸቦ ኣይበልዐ ኣይሰተየ ኢዱን እግሩን ስኢኑ። ኣሕዋትና እኮ እኒአውና ክንደይ ኣእጋረን ተቆሪፀን ኣቦአን ኣዲአን እውን ሞይቶም ንዓኣቶም ዘለዓሎም ስኢኖም ዘለዉ። ትግራዋይ እኮ ክሳብ እዛ ሎማዓንቲ ዕለት ዋላ ነፃ ትግራይ የውፅእዋ ደኣ እምበይ ህዝቢ ትግራይ እኮ ኣብ ችግር ኣብ መንከራ ጋና ኣብ ክንደይ ጥሜት ዘሎ ጋና። እወ። ስለዚ እንታይ እዮም ክደግሙና ደልዮም? ኤርትራ፣ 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 ኤርትራ። እዞም ናይ መዓኮር ኤርትራ ዝሕልዉ፣ ናይ ናፅነት ኤርትራ ዝሕልዉ ኤርትራ ይኺዱ። እዚ ቃልሲ ቃልሲ ህዝቢ ትግራይ እዩ። ንሕና ሙሉእ ዕድሜና ደም እንዳፈሰሰ ትግራዋይ ኣይነብርን። እነ ትግራወይቲ ዘዝወለደቶ ንኽስዋእን ንኽመውትን ይኮነ ተፈጢሩ። ብኢትዮጵያ ምስግና ይብሉ፣ ብኤርትራ ምስጋና ይብሉ። ኣብይ ኣሕመድ ዳማ ካብኡ ሓሊፉ ደሞ እንታይ ገይሩ እዩ? ከማን ኣብይ ኣሕመድ ማ ዘይንድግፍ። ኣብይ ኣሕመድ እኮ ልኮ ከምዚ እኮ እዩ ዝቐትለና ዘሎ። ከማ እዩ ህወሓትና፣ መሪሕነት ህወሓትና ኣብይ ኣሕመድስ እንታይ እዩ ልዩነቶም? እዚ ፖለቲካ እኮ ሸርሙጣ እኮ እዩ። ኣነ ብስሩዕ እየ ኣምኖም እዞም ሰባት እዚኣቶም። እመኒ ከሓዲ ንሓንቲ ተራ ሰብ ንጥቕማ ንረብሓኣ ክትብል ወፂያ ኣብዚ ተጋሩ ተጋሩ ስለ ዝበለት ናታታ ናታ ዘርኢ ናታ ርስሓት እኮ እዩ ዝሰርሐቶ ኣብ ሶሻል ሚድያ ዓፂድና ዘለና። ዘርአቶ ዘርኢ እኮ እዩ ንሕና ንዓፅዶ ዘለና። እስታዝ እንታይ እዩ እዚ ትግራዋይ ብሬንዋሽ ብኤርትራውያን ተገይሩ ዘሎ? መገዛ መረበትካ እኮ ኢኻ ተበሊዕካ ትግራዋይ ንቓሕ እባ። እንታይ ኢኻ ትኸውን ዘለኻ? ናበይ ናበይ ኢኹም ትኸዱ? ዘለኹም? ኧረ ብሕጊ ኣምላክ፣ ኧረ ብመድሃኒ ዓለም፣ ታማ ንሳ ዘየመስገንኩማ። እወ፣ እቲ ኤርትራ፣ ኤርትራ ዝብል እዩ ዝፍቶ። ትም ቤተዋ ንሕና እኮ ጉድ እኮ ኢና ግዲና፣ መገዛ ዓድና፣ መገዛ ኧረ ንሕና ምስጋናኦም ይትረፈና። ምስጋናኦም፣ ንሕና ሕጂ ከምኡ ምስጋናኦም ደሊና ከይመስለኪ። ኖ፣ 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 ኖ። እዚ ካብ ምስጋና ንላዕሊ ዝዓቢ እዩ። ንዓድኻ ንህዝብኻ ምስራሕ ካብ ማንም ምስጋና ኣይትጽበይን ኢኻ። ግን ትኽክል ክኸይድ ኣለዎ። እቲ ቃልሲ ትኽክል ክኸይድ ኣለዎ። ኤርትራውያን ጸላእቲ ህዝቢ ትግራይ እዮም። ኢትዮጵያውያን ጸላእቲ ህዝቢ ትግራይ እዮም። ኤርትራውያን ጸላእቲ ህዝቢ ትግራይ እዮም። ትግራዋይ ፈታዊ የብልኻይ። ትግራዋይ ፈታዊ የብልኻይ። ንቓሕ፣ ተለዓል። እዞም ሰባት እዚኣቶም ልክዕ ልክዖም ሃብዎም። ስቕ ኣይትበሉ። ትግራዋይ ከም ቀደም ይኾነ። ክዕፈን ኣይኮን። ተዓፈኑ 27 ዓመት ይኣኽሎ። ካብ ሕዚ ዕፋን ዝበሃል ነገር የለን። የለን። ብ21 ክፍለ ዘመን። የለን። ተወሪርካ እምበር ኣይወረርካ። ተወቂዕካ እምበር ኣይወቃዕካ። ኣብ ደይ ዓድኻ ዓድኻ ስለ ዝበልካ፣ ኣብ ዘይ ሓውኻ ሓውኻ ዝተባሃልካ ኢኻ ተበሊዕካ እኒኻ። ሕዚ ለለ ነገራት ኣይገብሩ ኣሎ መሲልክ ክስታ ዝም ቤተዋ። ኣብኡ ክፈውስ ተኸልኪ። እቶም መዓስከር ትግራይ ምስ ሻዕብያ ዝራኸቡ ኮንታክት ዝገብሩ ዝነበሩ ኣብ መገዛ ትግራይ ሕዚ እውን ኮንታክት ገይሮም ይገብሩ ኣለዉ፣ ይእክብዎም ኣለዉ። ለይጉሕፍዎም። ኣነ ማ ክጉሕፎም ነይረ እየ። እመን ከሓዲ። ምክንያቱ ሓወይ ዝበልክዎ ሓወይ ተደይኒ። ዓድኻ እዩ ተባሂሉ ሓወዩ ዓደይ ዘይበለኒ ሓወይ ዝብሎ ነገር የብለይ። ናይ ርእሲ ምትሓት ትግራዋይ ዘርእዮ ዘሎ እዞም መሪሕነት ህወሓት ዝበሃሉ ሰባት እዮም። ብሓፂሩ ኣርባዕተ ነጥቢ። ንዓና ዘዋርደና ዘሎ እቲ መሪሕነት ህወሓት ዝብል ናይ ኤርትራ መዓኮር ዝሕሉ፣ ናይ ናፅነት ኤርትራ ዝሕሉ፣ ናይ ራእይ መለስ ዜናዊ እዮም ዘቐፅልዎ ዘለዉ። ናይ ራእይ መለስ ዜናዊ ንህዝቢ ትግራይ ኣይጠቆም፣ ንህዝቢ ትግራይ ኣየርብሖም። ምክንያቱ ዘየርብሐና ምክንያት ናይ ላዕላውነት ኤርትራ ክብሉ ብናይ ባድመ ጦርነት ዝተኸፈተ ጀጋኑ ኣሕዋትና ደሰዋእና ዝሞቱና ኣሕዋትና ኣያታትና ዝኸፈልና ርጥንኽ ዲኺ? ካብ ባድመ ጀሚሩ ባሮት ክኸእትዎም ከሎ መለስ ዜናዊ ተመለሱ ስለ ዝበሎም እዩ። እዚ ኩሉ ሽግር ኣብዚ ህዝቢ ትግራይ በፂሑ ዝብል። ኣብቲ ሽዑ ሽዑ እዚ ስርዓት እዚ ጠፊኡ ተተኸውን ነይሩ፣ ህዝቢ ትግራይ ኣብዚ ከምዚ ሽግር ኣይምበፅሐን። ንምንታይ ኢና ካብ ሕሉፍ ለይንመሃር? ንምንታይ እዩ እቲ ናይ ራእይ መለስ ዜናዊ ስቲል ናው ክሳብ ሕዚ ኣሎ? እዞም ሰባት እዚኣቶም ረብሓ ናይ ህዝቢ ትግራይ እንታይ እዩ? ብሄራዊ ረብሓ እንታይ እዩ? ክሳብ መዓስ እዩ ክጭፍለቕ? ብኢትዮጵያ ምስጋና ይብልካ፣ ብኤርትራ ምስጋና ይብልካ። ንሕና እኮ ኣብ ፈጢርና ኢና ኮነና ቤተዋ። ቀይሕ ባሕሪ ንህዝቢ ኤርትራ ይጠቕመ፣ ንትግራዋይ ይጠቕመ። ኣቶ ኣይሶም ኤርትራ ሓይልኻ ኩዕሎ እምበረካ ቤተዋ። ኣሜሪካ ዝፈቱ ሃገር የለይ። ኣሜሪካ ግን ጠንካራ ስለ ዝኾነ፣ ሓያል ስለ ዝኾነት እዮም እዞም ሃገራት በስ ቀድስ ዝላ ዘላ። ሓይልኻ ጅግንነት ሓይሊ ስለ ዘለዎም፣ ያ። ኣመይ፣ ማንም ኣየኽብረካ። ይኾነ ግን ትግራዋይ ዲኡ ንኤርትራዊ በስ ቀድስ ዘብለሉ ምክንያት ካብ ኢትዮጵያ ጸላእቲ፣ ካብ ኢትዮጵያውያን ንላዕሊ ግን ንዓየ ኤርትራዊ ጥራይ። ይኸው ኣብ ኣዲስ ኣበባ ተጋሩ ኣሕዋትና መቐመጢ መስፈርቲ እዮም። ኤርትራውያን ሻዕብያ ስለ ዝመልኡ፣ ትግራዋይ እናእሰሩ፣ ትግራዋይ እናጨፍለቁ። ኣዲስ ኣበባ ዝገብርዎ ዘለዉ ንገርዮም፣ ንገርዮም። እንዳተዓጠቁ እኮ እኒኦ። ብመን? ብሻዕብያ። ስለዚ ኢትዮጵያ ንሻዕብያ ገዲፍካላ ወፂኻ። እስኻ መቐለ ሃዲምካ። ካብ መቐለ እንደገና ከም እንጭዋ ትሕቲ ጉድጓድ እትዮምኻ። ህዝቢ ትግራይ ኣብሊዖም፣ ንባዕሎም ተበሊዖም። ኣየብልዑ፣ ሰብ ኣየብልዑ። ስልጣነ ሰብ ኣይህቡ፣ ንትግራዋይ ስልጣነ ኣይህቡ። እዞም ሰባት እዚኣቶም ችግሮም እንታይ እዩ? እንታይ እዮም ጸረ ህዝቢ ትግራይ? መጨረሻና እንታይ እዩ ህዝቢ ትግራይ? መሪርና እኮ፣ ከም ዝለዓል እንታይ ኢና እሞ ምህዳር? እና እኮ መሪርና እኮ። በቃ ተዓፈኑ ህዝቢ ትግራይ። ቃል ከይትዛረቡ። ኣፍ በሉ። ትቕልና ሙሉእ ዕድሜና እንዳጨብጨብና ክንነብር፣ ንርብሕ መራሕቲ ህወሓት እንዳጨብጨብና ክንነብር፣ ከነጨብጭብ ኮይና እኮ ልሙድ እኒአዎ። ሰብ ህዝቢ ትግራይ ኣብታ ውሳነ እናበለ እዚ ናይ መዓኮር ኤርትራ እንዳሓለኻ፣ ኤርትራ፣ ኤርትራ እናበልካ ከምኡ ዝበሃል ነገር የለን። ደብረጽዮን እዚ ቃል ዝሃቦ ብቀዳማይ ዝተዛረቦ ዘረባ ሰሚዕካ ኣይትኾንኪ። ንሕና ንሻዕብያ ነጥፍአሉ ምክንያት መንገዲ እውን የለን ኢሉ ብግልፂ እዩ ተዛሪቡ። ንሻዕብያ ከነጥፍኦ ተኮይና ንኤርትራውያን ክጥዕሞ ኣይኮና ነጥፍኦ፣ ንኤርትራውያን ክምችዎም ኣይኮና ነጥፍኦ፣ ንዓና ክጥዕመና ኢና ነጥፍኦ። ምክንያቱ ሎሚ ብኢማራት ገይሩ ውቅዕኪ፣ ናጋ ከዓ ብስዑድያ ገይሩ ከዓ የጥፍአኪ። እንታይ ውሕስና እኒአና? የብልና። ውሕስና ህዝቢ ትግራይ እንታይ እዩ? ውሕስና ህዝቢ ትግራይ እንታይ እዩ? ኣነ ንድሕነተይ ይፈርሕ። ኣብ ትግራይ ግን ካብ ትግራዋይ ኤርትራዊ እዩ ዝኽበር። እወ፣ መታወቂያ 10,000 እንዳኸፈሉ ብጉቦ ክንደይ መታወቂያ ኤርትራውያን ኣብ መቐለ ዝተኸፈሉ፣ ዝተዋህቡ ብዓይነይ፣ ብዓይነይ፣ ብዓይነይ ርኤ። እነ ትግራዋይ ግን ኣብ ቀዳማይ ወያነ ሽጉርቲ ኮሚደረ ኣይትሽቅጥ። እወ፣ ኣብ ሽረ ዘለዉ ኤርትራውያን መሊኦም፣ መሊኦም እኒአው። የስ፣ ከም ቃሕ ዝብሉ ከፊቶም ይሰርሑ። ኣይራኸቡ። ከም ደስ ይበሉ ተዛወሩ። ትንቢት ወሕነኩ ጉድኩ ኢና ረኪበን እየን። በገዛ ዓድኻ ዶ ባዕልኻ ከም ጌርካ ኣሕሊፍካ ኣብ ኤሮጳ እኮ ኣለኹ እኮ ኤርትራውያን ክንፈልጡ እንኳን ከመይ ትሰደዱ ካብ ካምፕ ተፃሪ እኮ እዩ፣ ተፃሪ እኮ እዩ ዝወፅእ። ኣብ ትግራይ እውን ከምኡ ዝበሃል ነገር የለን፣ ሕጊ ዝበሃል ነገር የለን። ናይዚኣቶም ስትራተጂ ሕጊ ፖሊስ እዩ ትግራይ ኣብሊዕዎ። ንሕና ከዓ ንቕፉ ጸሊእናዮም ዘይኮንና ንህዝቢ ትግራይ ተዘየኹርዕ ኢና፣ ንድሕነት ህዝቢ ትግራይ ተዘየኹርዕ ካልእ ኣይኮንና። ስለዚ ኣነ ካብ ጸላኢ ዘይኮነ ካብ ፈታውየይ እየ ኣነ ዝፈርሕ። ንጸላኢ ኣይፈርሕን፣ ካብ ፈታውየይ። ምክንያቱ ጸላኢ ፈታዊ ኮይኑ እዩ ዝመጽእ። እዚኦም ልቦም ኣይርከቡን እዮም። እዚኦም ጉማ ዘርኢ እዩ። ኤርትራዊ ዝበሃል ዘብኡ ከም ኤርትራዊ ጨካን ኣረሜን የለን። ኤርትራውያን እኮ ንሕዋተን ንሰብኡተን ሕሊፈን ዘእስራን ይግደፍ እየን። ኣቶ እዚኦም ሰብ ከይመስለክ። ትግራዋይ ግን ብይሁኖት ባዕሉ ይብላዕ ኣሎ። ድሕሪ ባዕሉ ይናገር ኮይኑ ዘይዛረብ ተኮይኑ ከማ ንገብር ቤተዋ። ንሕና እኮ ቆሲልና እኮ ኢና። እዚ ኸዓ ቆስላ ዲሓወ ኤርትራውያን እናመስግነኩም። እንታይ ዓይነት ትግርኛ እዩ ዝኸ? ብስሩ ኸ ሼም ዝበሃል፣ ሼም ኦን ዩ። ሼም ዝበሃል የብሎም እዮም ጓል ብስሩ። ኧረ መድሃኔ ዓለም፣ ንዚ ህዝቢ ትግራይ መን እዩ ዝሓስበሉ? ኣብይ ኣሕመድ ድማ ካብኡ ሓሊፉ ድማ እንታይ ገይሩ እዩ? ከማ እንታይ ኢሉ እዩ ምስኪን ገርኒ? ሻዕብያ እኮ ኣምሓራ ሒዙ እኮ እዩ ቀቲሉክ እኒኦ። ትግራዋይ ከ ንመን ሒዝካ ኢኻ ትቀትሎ ዘለኻ? ምስ ሻዕብያ ኮንካ፣ ምስ ኣምሓራ ኮንካ፣ ንሻዕብያ ልክኽሉ ተስዮ። ብድሕሪኡ ኸዓ ንዕኦም ምስዕቦም ነይሮም። ኤርትራ፣ ኣምሓራይ ፈራሕ እዩ፣ 27 ዓመት ክሳጥ ራጥ ኣቢልና ነይርና ኢና። ኣፉ ይኸፊት፣ ንሻዕብያ ሒዙ እዩ ሕዚ ዝወቕዐና ዝዘብጠና ዘሎ። እዞም መንቀፈታት እዚኣቶም ካብ ሙሉእ ትግራይ ዘይኮነ ካብ ሙሉእ ኢትዮጵያ ተደይወፂ ትግራወይቲ ዕድሚኣ ልክዓ ደም ላለበት ክትነብር እያ። መድሕነት ህወሓት ድማ ህዝቢ ትግራይ ወላ ምንም ለይብል ምንም ኣይመስል። ምንም ኣይመስል። እንድሕር ህዝቢ ትግራይ ተቐቢልዎ ድልየቱ ኮይኑ ከምኡ ክነብር ከምኡ ዝደሊ ተኮይኑ ካልእ ሕቶ እዩ። ካልእ ሕቶ እዩ። ግን እዚ ህዝቢ እዚ ስምዒ ኣብ ሓዊ ይእትዎ፣ ካብቲ ይገብልዎ፣ በቃ ስቕ ኢሉ እንዳተቐበለ ትዕግስቲ እንዳገበረ ይቅርታ ኢሎም መፂኦም ተቐቢልዎም ሓቒፍዎም እንደገና መሊሶም ኣብዚ ጦርነት እዚ ኣትዩ በቃ ካብኡ ላዕሊ እንታይ እዩ ክገብር? ካብኡ ላዕሊ ሲ እንታይ እዩ ክገብር እዚ ህዝቢ እዚ? ንምንታይ እንታይ እዩ እዚ? እዚ ካሕሱ እኳ እዚ ይኮነን ጋና እዩ ዘሎ። እዚኣቶም እንድሕር ንካልእ ዓላማኦም ተኮይኖም ከዓኒ የፍልጡና። እምበር እዚ ስራሕ እዚ ስራሕ ኣይኮነን። እኒአዎ ቃልሲ ምፍለጥ እኒአዎ። እዚ ቃልሲ ቃልሲ ህዝቢ ትግራይ እዩ። እነ ትግራወይቲ ዕድሚኣ ሙሉእ ደምና ነብዐት ትነብር እያ። ዝሓለፈ ይኣክል ይኣክል። ንሕና ንድሕንነትና የስግኡና እዮም ኤርትራውያን ዝበሃሉ። እንኳን ኤርትራዊ ኣብ ትግራይ ከነብር ኤርትራዊ እየ ልብል እንዲያም ክህሉ ኣነ ናይ ባዕለይ ኣመለካክታ ስምዒ ክነግረኪ ጓል መቐለ ብቐዳማይ ብጎፋንድሚ እሞ እንድሕር ንኤርትራ ነኺእኹማ ን200 ዓመት ከም ዝመልስኩም ክገብር እየ ኣይበለትን ድያ? ኣይበለትን ድያ? እዚ ሰሚዖም ሲ፣ እዚ ሰሚዖም ሲ፣ እዚ ታህዲድ እዚ ሰሚዖም ሲ ሕጂ የቐንየልና ሰላምታ ክሰዱ ከለዉ እዚኦም ብጣዕሚ ብጣዕሚ ፖለቲካ ረሳሕ ፖለቲካ ዝሰርሑ ዘለዎም። እዚ ፖለቲካ ኣይብሎን እየ ኣነ ክነግረኪ። ፖለቲካ ኣይኮነን እዚ። ፖለቲካ እንታይ ምዃኑ ተደልዮም ይፍለጡ ይመሃርዎ እምበር ንሕና ኣብዚ ዓለም ኣብ ዝኾነ ሃገር ንሃገሩን ንህዝቡን ዘውሕስ ፖለቲከኛ ኢና ንፈልጥ እምበር ንህዝቡ ኣሕሊፉ ንኻልእ ዘመስግን ርኢና ሰሚዕና ኣይንፈልጥን። ወላ ፖለቲከኛታት ተዘይኮንና ቁስሊ ናይ ህዝቦምን ጓሂ ናይ ህዝቦምን ዝሕብሱ ፖለቲከኛታት ኢና ንፈልጥ። ከምዚኦም ንሕና ኣነ ርእየ ኣይፈልጥን ክነግረኪ። ብትግራዋይ ኮይኑ ዝናገር ዘሎ ታማሹ ብለ ይበቃቅሕዎ፣ ታማሹ ብለ ይልዓልዎ። መኣዛ ጌሬቲ ተናገረት ድያ? እምበይቲ ተናገረት ዲኺ? ጅጅ ተናገረት ድያ? ክንደይ ሙሉእ ህዝቢ ትግራይ እኮ እኒአው። እንታይ ኣምፅኦ ናብ ኤርትራ ትኸይድ? ንዕቐት እኮ እዩ። ንዕቐት ናይ ህዝቢ ትግራይ እውን እኒአዎ። ንዕቐት ናይ ህዝቢ ትግራይ ዘለዎ መሪሕነት ህወሓት ይበለ እዩ። ንዕቐት ለለዎ ንዕቐት ነግረክ። እዚ ወዲ እዚ ይብልዕካ። ትግራዋይ ባዕልኻ ነብስኻ ተኸቢርካ ኢኻ ሰብ ለኽብረካ። ነብስኻ ኣኽብር፣ ህዝብኻ ኣኽብር። ኣነ እየ ሓፍትኻ፣ ኣነ እየ ሓውኻ። ወይለይ ትግራዋይ ብትግራዋይ ኣትድሕን፣ ብማንም ኤርትራዊ ትድሕን። ኤርትራውያን ንባዕሎም ዘይኮኑ ንዓኻ ኣይኮኑ ውሕስነት ዝበሃል ንነብሶም የብሎም። ሓደ ሰብኣይ ሙሉእ ዕድሚኦም ዝገዝኦ ዘሎ ካብ መራሕነት ካብ ባርነት ወፂኦም ይፈልጡ። ያ ከምኡ እዮም። ሙሉእ ዕድሚኦም ትግራዋይ እኮ ትግራዋይ ዝሃነፀ፣ ኤርትራ ግን ዝሃነፀ። ብባህሊ ንራኸብ፣ ብቋንቋ ንራኸብ፣ ብምንም ነገር ምስዚኣቶም ዘራኽብ ነገር ሓንቲ ነገር የለን። ኣብ ናይ ሓውኻ ሓውኻ ኣብ ሓዊ እተው፣ ኣብ ሓዊ እተው። ካብ ኤርትራዊ ትግራዋይ እዩ ዝበልፀኒ። ካብዚኣቶም ትግራዋይ እዩ ዝቐርበኒ። ትግራዋይ እዩ ንዓይ ሓወይ። ልብና ደም ደም ኢና። 8 ወርሒ ኣብ ልብና ደም ደም ነቢላ ኢና። ካብ ሶሻል ሚድያ ጥፊእና ዓፀሙና እኒአው ናይ ህዝብትና ድምፂ። ክንደይ ኣሕዋትና የሎም መዓንቲ ክነግረኪ ደው ኢለን፣ ክንደይ ኣሕዋትና ክንደይ በኽየን ክንደይ ሓዚነን መስለኪ። ጋና ህዝብና ከምዚ ኢሉ እንዳሃለው እዚኣቶም ከም ዝገብሩ ኢለን ደም በኽየን ጉህየን ክነግረኪ። ምክንያቱ ኣይርድኦምን እቲ ናይ ሳይኮሎጂ ሰብ እንታይ ከም ዝስምዖ ዝፈልጡ ተዝኾኑ ነይሮም እዚኣቶም ሕጂ ወፂኦም ኣፉ መን ጭንጭርኡ ረጊፅዎ ሱቕ ዘይብል ንምሳና ተቓለሰ ህዝቢ ብምሉኡ የቕንየልና ኢሉ ክዓፅኦ ምኸኣለ ነይሩ። ግን ከምዚ ውርደት እዚ ግን ኣይመስመዐናን ነይሩ፣ ኣይመስመዐናን ነይሩ። እዚኦም ከዓኒ ኩሉ ከነገብሮ እንታይ ኣምፅኦ? ሽም እናጠቐስካ፣ ሽም እናጠቐስካ ንግሮ እንታይ ኣምፅኦ? ሽም ከ ንምንታይ ይንቋሕ? ብድምፂ ብታሽሙ ከም ደለይቲ ፍትሒ ዝበሃል፣ ንዓይ ደላይ ፍትሒ ዝበሃል የለን እንድዩ፣ ብዓየ የለይ እንድዩ። እዚኦም ብክልተ ስትራተጂ እዮም ዝኸዱ ኤርትራውያን ዝበሃሉ፣ ክልተ ስትራተጂ እዮም ዝኸዱ። እወ። ኣነ ባልዑኺ በዚ ከዓኒ ናብ ሃገር ክትኣትዉ ከዓ ሃገርና ኣይትኣትዉ ይኹን ከም ኣፍሎ ከምዚኦም ዓለውቀታት ኮይኑ እወ፣ ኣዲስ ኣበባ ዝእሰሩ ዘለዉ ድምፂ ንኹኖም ይብላ ከለዋ፣ ጋና ኣብ ኣዲስ ኣበባ ክንደይ ድኳኖም ተዓፅዩ፣ ንርእሶም ይእሰሩ ኣለዉ። ክንደይ ሽግር ዘሎ ንዓኣቶም ድምፂ ዘይከውንዎም ሲ፣ ብዛዕባኦም ዘይተዛረቡ ሲ፣ ሕጂ ነዚኣቶም ኣሕዋትና እዮም ፈጠረ እዮም እንዳበሉ ሰብ ልቢ ዝሕርሩ። ኣሕዋትና ኮይኖም ኣይፈልጡን ኣይኮኑን፣ ንመጻኢ እውን ኣይኮኑን። ኣሕዋትና ኣይኮኑን እዮም። በልዎም፣ ህወሓት ክጠፍእ እኒአዎ፣ ህዝቢ ትግራይ ክጠፍእ እኒአዎ በልዎም፣ ቅተልዎም እናበሉ ክጨብጭቡ ፀኒሖም። ድማ ሕዚ ጌታቸው ረዳ ኣድላይ ተኾይኑ፣ ኣድላይ ከማን ነይሩ፣ ኣድላይ ተኾይኑ ዝበሃል ትግርኛ መተርጉምለይ፣ ተኾይኑ ክንኣቱ ሹር ተኾይኑ ኢሉ እዩ ተዛሪቡ። እዛ ቃል እዚኣ ስለ ዝተዛረባ ከመይ ርኢኽዮም? ከመይ ኢሎም? ናይ መንነት ደኣ ዓቢዶም። መን ፈቒዱልኩም ኤርትራ ክትኣትዉ ኢሎምዎ፣ ኩሎም ተሲኦም ርኢናዮም። መን ደኣ ፈቒዱሎም ደኣ ትግራይ ክኣትዉ ደኣ፣ ህዝቢ ትግራይ ከብርሱ ደኣ፣ ዓዲ ትግራይ ከብርሱ ደኣ፣ መን ደኣ ፈቒዱሎም ደኣ ንዓኣቶም? እዚ ግን እንታይ ድመስለኪ? ባዕልኺ ነብስኺ ተዘየኽቢርኪ ጓል መቐለ ሰብ ኣየኽብረክን እዩ። ንዓና ድማ ዘለኣለም ከምኡ ገይሮምና። ሕጂ እውን እዚ ኩሉ መንእሰያትና ከይዱ፣ እዚ መዓዝ እዚ ዓወት እዚ እኮ ብዘይ ሞት መናእሰይ፣ ብዘይ ሞት ተጋደልቲ እኮ ኣይመፀን። ብጥርሑ ዝመፅእ እኮ ኣይኮነን። ሓፂን እኮ ኣይኮኑን ንሳቶም ከማን። ክንደይ መዓት ሞይቶም ኣለዉ። ኣረ ክንደይ ሰብ ይሃሊቑ ነይሩ። ኣሕዋትና እኮ ሱዳን ተጓሒፎም ተደርብዮም እኮ ናብ መረበቶም ከማን እኮ ተመለሱ። እንታይ እዩ ክንዲ ኤርትራ ኤርትራ መረበቱ እኮ ተመለሰ። ዓዲ እኮ ይረኣየ። ብጢመይ እኮ እዩ ዘሎ። መብራህቲ የብሉ፣ ደቸ የብሉ፣ ግዛዕ የብሉ፣ ማይ የብሉ። ሕዚ እኮ ችግር እኮ እዩ። ምግቢ የብሉ። ምንታይ ከኣቶ መሐከሚ የብሉ። እንድዒ። ከመይ ኢልኪ ኢኻ ሕዚ ኤርትራ ኤርትራ ትብሊ? እንታይ ዓይነት ንዕቀት እኒአዎም? እንታይ ዓይነት ሰባት እዮም እዞም ሰባት እዚኦም? እንታይ ዓይነት ለላ ከዓ ከም ዝበልና ኢኹም። ኣይ ፖለቲካ ደኣ ከምኡ ደኣ ኮነ። ኣነ ኣይኣምኖን እየ። እዚ ፖለቲካ መሸቀጢ ትግራይ። ኖ ኖ ኖ ኖ፣ ፖለቲካ ኣይኮነን እዚ። እዚ ፖለቲካ ተኮይኑ ከዓ ይቐይርዎ ፖለቲካኦም። ይቐይርዎ ፖለቲካኦም፣ ይመሃሩ እቶም ካልኦት ህዝብታት፣ ካልኦት ዓለማት እንታይ ይገብሩ ኣለዉ ብዛዕባ ህዝቦምን ዓዶምን ከመይ የውሕሱ ህዝቦም ይፍለጡ፣ ይኺዱ ይመሃሩ። ንዓና እዚ ናይ ኤርትራ እንዳተባሃለ ዘለኣለም ዘረባ ኣይንቕበሎን ኢና፣ ኣይንሰምዕን ኢና። የቕንየለይ። ኣነ እኮ እታ ኤርትራ ትበሃል እኮ ቤተዋ፣ እታ ኤርትራ ትበሃል እኮ ንህዝባ ኮይና ንዓና ተትኾነና ተተርብሐና እኮ ኦኬ ትብሊ። እዛ ሃገር እዚኣ እዛ ጭፍላቕ ጣልያን ዝመስረታ ንህዝባ ደሓን ጎረቤትና እዮም ይብሉ ኣለዉ። ብጉርብትና ጋና ዘይተፈተኑ፣ ጋና ኣብ ጉርብትና ዘይበጻሕና፣ ጉርብትና ከማነይ ተካል ጉርብትና እዩ ክኸውን እንድሕር ርኢኹሞ። ምክንያቱ ሓደ ሰብ ዝሕስደካ ከጥፈአካ ዝደሊ እንድሕር ኮይኑ ተካል ጎረቤት እዩ። ኣየሃብካ። ወለድና ለመንቲ ክምርቑ ከለዉ ሲ ካብ እሾኽ ገዛ ካብ ርጉም ጎረቤት የድሕንካ እንዳበሉ እዮም ሰብ ዝምርቑ ነይሮም። ዝፈረደልና ረቢ ስለ ዝኾነ ክንቅበሎ ኢና። ጎረቤት ግን ኣብ ውሽጥና ኣትዮም ክሓባርኹና እንደገና መሊስና ከዓ ንዕኦም ኣብ ልዕለና ክሸኑ ግን ኣይንገብርን ኢና፣ ኣይንቅበሎን ኢና። ድሕሪ ሕጂ ይኣክል፣ ይኣክል ዝሓለፈ። ትግራይ ኣይቅበሎን እዩ። መሪሕነት ህወሓት ይቅበሎ ኣሎ፣ ንሕና ኣይንቅበሎን ኢና። ክንቃለስ ኢና፣ ነዚ እውን ክንቃለስ ኢና። ክቁረፅ ኣለዎ ኢሎም ይፅሕፉ ኣለኹ። ከም ተመን ክቁረፅ ኣለዎ ትግራዋይ እናበልኩ፣ እቲ ንኤርትራ ተመስግሉ ምክንያት ምንም ነገር የለን። ብሽፉኑ ከለ ይገብሮ እንታይ ምፅኦ ሽም እናረቆኻ መን እያ እዚኣ ሓንቲ ተራ ሰብ በለፀኛ በለፀኛታት ኮይኖም ኤርትራውያን በለፀኛታት መንቀኛታት ሓሳዳት ኮይኖም ስለዚ ሓሰድና ኮይኖም ጀሪካን ከይተረፈ ሰሪቆምና። ጀሪካን፣ ኧረ ጀሪካን ስነጥርዮ ከማን እዞም ለመንቲ ዕድሚኦም ሙሉእ ካብ ባርነት ወፂኦም ዘይፈልጡ እዞም ድቃው ለቂ ክልተ ሽንቲ። ዋይ፣ ኣብ ገዛኻ ዝመፀካ ዝቐትለካ ክትቀትሎ ጥራሕ እዩ ዘለካ ክትቀትሎ። ደብረፅዮን ብምንታይ ኣረኣእያ እዩ ዝሪኦም እቶም ምርኮኛታት ኣይፈልጥን። ኣነ ብጥይት ገይረ እዮም ረሸሽኮም ነይሩ፣ ጥይት ገይረ። ሓንቲ ምሩኻትስ ምሩኻት ስምዑ እንዶ፣ ምሩኻት ገዲፎሞም ሲ ንዓና እንዳደወሉ እኮ ኤርትራውያን TDF ንሕዋትኩም ኣስላም ትቐትለላ ኢሎም እኮ እዮም ሽሞም ዘኽፍእዎም ዝውዕሉ ዘለዉ። ምስዚ ኩሉ ድማ ኤርትራውያን ኣሕዋትና የቐንየልና ይብሉ ኣለዉ። ንዓና ልብና ይሕሩርና ይውዕሉ ኣለዉ። ጓለይ እዚ ማለት ክርስትና ምፍላይ ስለ ደልዮም ከፈላለዩ እሞ ከምኡ እንዳገበሩ ሲ ስኺ መስኪ ኣሕዋትና ኢልኪ ክብረት ክትገብርሎም፣ እዚ ረሳሕ ፖለቲካ እዩ ክነግረኪ። ረሳሕ ፖለቲካ እዩ፣ ዘይጠቅም ፖለቲካ እዩ። እቲ ሜንታሊቲ ክቕየር ኣለዎ። ብጣዕሚ። ኣይንቕበሎን ኢና ድሕሪ ሕጂ። ጓል መቐለ የቐንየለይ፣ ብጣዕሚ እየ ዘመስግነኪ። ንኻልኦት ከዓ ብጣዕሚ እየ ዘመስግነኪ። Thank you so much። ቀፅልኒ ቤተዋ ዛንበይተይ፣ የቐንየልና። ክብሪ ንዓኺ፣ ንዓኺ እየ ዝግበአኪ ክብሪ ዛንበይተይ። ሓቢብቲ ኣነ ኣኽበሩ ይኸብሩ ንዓይ እምበይተዋ ንበርልና ትግራይ ክምችዎ ድምፂ ክትኮን እዩ ዛንበይተይ። ሕራይ ማዕረይ፣ ሕራይ ማዕረይ፣ የቐንየለይ። ኣነ ካብ ማንም ክብሪ፣ ካብ ማንም የቐንየልና፣ ካብ ማንም ዝፅበ ሰብ ኣይኮንኩን። ናይ ህዝበይ ዝሕመኒ ግን ሱቕ ኣይብልን እየ፣ ሱቕ ኣይብልን እየ። ሕጂ እውን ኦኬ፣ በዚ ኣይትደውሉለይ፣ ምክንያቱ ብመሰንጀር ደውሉለይ ወይ ኦኬ። በዚ ኢሞ ትድውሉ ዘለኹም ሄሎ። ሃሎ፣ ሃሎ። ሄሎ፣ መም ሰዓት። ሃሎ፣ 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 ክብርቲ ሓፍተይ። ደሓን ዶ ውዒልኪ? ከመይ ውዒልኪ? ተዛረቢ። እሺ፣ ሓራይ። እንታይ ክብለኪ? ያ፣ ድምፂ ቀስ ኣብልዮ ናትኪ። ትክክል ሓፍተይ ማዕረይ። እንታይ ዶ ክብለኪ መሲልኪ? ያ። እቲ ድምፂ ባኺ ዘሎ ቀስ ኣብልዮ መታን ናብዚ ይስማዕ ኣሎ። እዚኦም ናይ እንዳ ህወሓት ሓለፍቲ ዝበሃሉ ሲ፣ I don't know ከመይ ኢና ንገልፆ? ንዓና ደም እንዳነባዕና 8 ወርሒ ምሉእ ደም እንዳነባዕና እቲ ሕጂ ከዓ ንስስም ፀዊዕካ ቆራረፆ ኣሎ ድምፅኺ። እወ። እስኪ ዕርዮ። ሃሎ። ኣለኺ ዶ? ድምፅኺ ይቆራረፆ ኣሎ ክብርቲ ሓፍተይ። በረኸት። ተቋሪፁ ፀኒሑ፣ ድገምዮ ዘረባኺ። ሃሎ? ዝከኣል እንተኮይኑ እንታይ በቲ ናይ ትግራይ ሚድያ ሃውስ ዝበሃል ብኡ ድምፅና ይሰማዓልና። ንሕና ነዞም ሓለፍቲ እዚኦም ዝበሃል ናይዞም ህወሓት ዝበሃሉ ሲ ኩሉ ሳዕ እንዳተቃፀልና ንነብር ኢና ንሕና በዚኦም። ይስማዓክ ኣሎ ዶ ሕጂ? እወ፣ ሕጂ ይስማዕ ኣሎ። እቲ ዝብለክ ዘለኹ ሕጂ እቲኦም እንዳ ህወሓት ዝበሃሉ ዘሕልፍዎ ዘለዉ ወይ ድምፅና ወይ ብድምፂ ወያነ ድዩ ወይ ብድምፂ እዞም እንታይ እዮም ዝበሃሉ ትግራይ ሚድያ ሃውስ ዝበሃሉ ብኦም ዝስማዕ እንተኾይኑ ዝሰምዑ እንተኾይኖም እዞም ሰባት እዚኦም ሰምዑ ወይ ከዓ ይተኣለ ኢልና። ቅድሚ ሕጂ ህዝብና ውዲኦም እዮም ከምኡ እንዳበሉ የሕዋት ንብሉ ፀላኢና ሓው ኢሉ ኪድ ገደል። ከምኡ ኢና ንብል ዘለና። እንታይ እሞ ፈሊጥናሎም ኢና። ሕጂ እውን ሓደ ሰብ እኮ፣ ሓደ ሰብ ከኽብረካ ከሎ ሓወይ ክብለካ ከሎ ኢኻ ተኽብሮ። ያ። ንዝንዕቐካ ግን ሓወይ ትብለን ኢኻ። ኤግዛክት። ፅቡቅ ኣለኺ። ባዕላቶም እዮም። ኣነ ብጣዕሚ እየ ሓሪቐ፣ ብጣዕሚ እየ ሓሪቐ። ሎማዓንቲ ምሻሎ ነቲ ዘረባ ምስ ሰማዕኹ፣ ነቲ ሰብኣይ ምስ ሰማዕኹ ወሲ እዚኦም ሲ ሕሙማት እዮም፣ ገለ ሕማም ኣለዎም ናይ ብሓቂ። ያ፣ ናይ ብሓቂ፣ ናይ ብሓቂ ኩሉ ሰብ ጣዕ ክብል ኢሉ ክነግረኪ ብጣዕሚ እዩ ሰብ ሓዚኑ። ዋ፣ ከምዚ ዓይነት ውርደት እኳ ተራእዩ ይፈልጥን ክነግረኪ። ያ፣ እንተ ክኢልኪ ሕጂ ንስኺ ወይ ብዚ እንታይ ዝበሃል በዚ ናይ ትግራይ ሚድያ ሃውስ ወይ እዚ ድምፂ ወያነ ዝበሃል በጃኺ ድምፅና ስምዕልና። ንሕና እዞም ሰባት እዚኦም ንሕና ሲ ካልኣይ ይኣኽለና ነቲ ቁስልና ሲ ካልኣይ ሽንጣር ገይሮም የወገና ኣለዉ። ነቲ ቁስልና ይኣኽለና ባ። መን እዩ ሓውና ከ ድሕሪ ሕጂ? መን እዩ ሓውና? እንድዒ መቸም ንሕና ናይ ህዝቢ ድምፂ ክነብፅሕ ኢና። እሳቶም ህዝቢ ድምፂ ዘይግድሶም እንድሕር ኮይኑ ህዝቢ ትግራይ ባዕላቶም ኣብሊዖሞ እዮም ማለት እዩ። ንካልእ ስርሖም ዝጥቀምሉ እንድሕር ኮይኖም ድሕሪ ሕጂ ኣይንቕበሎን ኢና በቃ። ኣይንቕበሎን ኢና፣ ኣይንቕበሎን ኢና በቃ። ህዝቢ እውን ክትስኣሎም እዩ። ንሕና ንደሊ ሕጂ ንዓናን ንዓናን ዝሓስብ በቃ ተወዲኡ። ያ፣ ኣይንቕበሎን ኢና። ያ። ያ፣ ኣብ ውሽጥን ኣብ ደገን ዘሎ ህዝብና ሲ ሓደ ኮይኑ ነዚኦም ክኣልዮም ኣለዎ። ነዚኦም ኣረግቶት እዚኦም ህዝብና ዘብልዎ ዘለዉ ክኣልዮም ኣለዎም። ድሕሪ ሕጂ እንድሕር በቃ መዓት መናእሰይ መራሕቲ ንትግራይ ዝፈትዉን ንትግራይ ዘፍቅሩን ንህዝቢ ትግራይ ዘፍቅሩን መዓት መናእሰይ ኣለዉ። እሳቶም ይምርሑና። ኣየድልየናን እዩ እዚኣቶም ደይቕየር ናይ ብዘበን እኒ እኒ ፖለቲካ ሒዞም ኣይጠቅምን እዩ። በቃ ርኢናዮ ኢና። ኣይጠቅምን እዩ፣ ኣይንደልን ኢና። ናይ ብሓቂ፣ ናይ ብሓቂ ዘይረብሑ እዚኦም ከመስግኑ ንዘይረብሑ እዮም ብዓይንና ዝገቡትና ነዚኦም ከምስግኑ ኣዴታትና ግን ደም እየን ዝነብዓ ዘለዋ። ወላሂ ዘሕመሞም ናይ ኣዴታትና ተዝኾን ደኣ ከምኡ ኢሉ መወፂ ምስ ተዛረበ ምስለኪ 100,000 ግዜ ክሓስበሉ ነይሩ ዘረባ ዝወፂ ክዛረብ። ንሳ መንግስቲ ትግራይ ኣመስጊናትኒ ኢላ ግን ትስዕስዓሎም እያ ዘላ። ሕጂ ክነግረኪ፣ ሕጂ እውን ኣብኡ ተጎሊቶም እዮም ዝርእይዋ ዘለዉ። መንግስቲ ትግራይ ኣመስጊኑኒ ኢላ ወፂኣ ላይቭ ናይ ሓበሻ ክዳን ተኸዲና ኣብቲ ኣብ ኣዴታትና ጋና ዝበልዕኦ ዘይረኸባ ንሳ ትስዕስዐሎም እያ ዘላ። ካልእ እዚ ንሕና መዓስ እዚ እኮ ናይ ፕሌይቦይ ስራሕ ኣይኮነን። ፕሌይቦይ ዝሰርሕ እንድሕር ኮይና ንሳቶም ናብኡ ቃልሲ ኣይበሉና። እዚ ቃልሲ ኣይኮነን፣ እዚ ረሳሕ ኣሰራርሓ እዩ እዚ። ኣብ ኣዲኦም ዘለዉ ርስሓት እዮም እዚኦም። ነዚኦም ዘይረብሑ ትማሊ እንታይ ይብላ ነይረን? ትማሊ እንታይ ይብላ ነይረን? ሕጂ ፅቡቅ ዝዛረባ ሕራይ ፅቡቅ ዝዛረባ ኣለዋ። ትማሊ እኮ ስምዒ እንዶ፣ ትማሊ ቅድሚ ሕጂ እውን እኮ ኣስላመይቲ ኢላ መፅያ እኮ ኣስላም ደቂ ተባዕትዮ ብምልኦም እኮ ተሲኦም እዮም ንዓኣ ክከላኸሉ። ከምኡ ሓደ ዓይነት እዮም እቶም ሰብኡት፣ ኩሎም ካብ ሓንቲ ጭቃ እዮም። ንሳቶም እዮም ዝከላኸሉላ ነይሮም። እዚ ናይ ኤንተርቴይንመንት ትግበረልኩም፣ ግን ኣብዚ ወሳኒ ጉዳያት ግን ኣይትእትውልና። ናይ ኤንተርቴይንመንት እያ፣ ክንክየፈላ ኢና ኮፍ ኢልና እንተኢልኩም ድላይኩም ግበሩ። ዘይዝሩብ ኣይተዛርቡና። እዚ ናይ ህዝቢ ናይ መሰል ናይ ብዙሕ ነገር ስለ ዝኾነ እዚኣ መቃልስትና ኣይኮነት፣ ወላ ንዓና እንታይ ሽሙ ትጠቕመና ኣይኮነት። ንሳ ድላያ ትግበር ምስቲ ህዝቢ ናታ። ንዓና እዚኣ ትግራይ ንዓና እያ ትምልከተና፣ ንዖም ትምልከቶም ኣይኮነትን። ኤርትራውያን ኢሎም እዚ ኩሉ ዓመታት ከብቅዑ ሕጂ ተጋሩ ኢና። ተጋሩ ይኮኑን፣ ተጋሩ ይኮኑን። ናይ ብሓቂ። ሓደ ይኮንና። ናይ ብሓቂ እዚኦም ሲ ሓንቲ መዓልቲ ስለ ትግራይ ተገዲሶም ኣይፈልጡን እዮም። ብጀካ ኣምሓራን ብጀካ ኤርትራውያን ክብሉ፣ ነዚኦም ኤርትራውያን ካብ ጽቡቕ እንኳዕ ኣይፈደዮም። እዞም ዓጋመ ቆንዳፋት ንዓና መለስ ከምዚ ገይርና ክሰብ ሕጂ እዮም ከም ዝዛረቡ። እወ፣ እወ፣ ሕጂ እውን ስቲል እውን ንሶም ዳ እዮም ዝለሓሓስዎም ዘለዉ እምበር፣ ንሶም ስጋብ ሕጂ ወያነ ኣንጻር እስላም፣ ኣንጻር ከምዚ ቀቲላ፣ ከምዚ ጥፊኣ እንዳበሉ እዮም ዝዛረቡ። ንሕና ንዕኦም ኣይኮነን፣ ሓቂ ኣይኮነን ክንብል፣ ንሳቶም ተመሊሶም ከዓ ንኤርትራውያን ከመስግኑ። ኧረ ብጣዕሚ ሸም እዩ፣ ሸም። ኣነ ከምዚ ዓይነት ውዳቕ ሳይኮሎጂ ኣነ ርእየ ኣይፈልጥን። ይኣክል፣ ይኣክል ኣነ ዝብል፣ ኣነ ከማን ይኣክል። ዘናዕቐና ዘሎ ትግራዋይ እኮ ዘናዕቐ፣ እቶም መራሕትና ዝበሃሉ ዘየኽብርዎም ዶ ንስንቲ ክብርና ኮይኖም? ሕወሓት ኣይትበሊ። መን ደኣ ክብል ደኣ እሞ እስከ ንገረኒ። ናይ ሕወሓት መራሒ ዶ ኣይኮነን? መን ደኣ ክብል ደኣ? እንታይ ደኣ ክብል ደኣ እሞ? መን ክብል እስከ? ሕወሓት ኣይትበሊ። መን ደኣ ኢና እሞ ክንብል? እዋ፣ ሕወሓት እኮ መልኣኽ ኣይኮኑን እዮም። ሕወሓት እኮ ውልቀ ሰባት እዮም ክነግረኩም። እንዴ? ናይ ብሓቂ፣ ናይ ብሓቂ። ውልቀ ሰባት እዮም። ሕወሓት፣ መራሕቲ ሕወሓት ውልቀ ሰባት እዮም። መልኣኽ ኣይኮኑ፣ ወላ ፈጣሪ ኣይኮኑን። ዝውቀስ ተልዩ ክውቀስ እዮም። ጽቡቕ ዝገበርዎ ከዓ ጽቡቕ ገይሮሞ ኢልና ንዛረብ። ኣብዚ ዝገብርዎ ዘሎ ትኽክል ኣይኮነን። ንህዝቢ ክሰምዕዎ ኣለዎም፣ ከዳምፁ ኣለዎም። ተወዲኣ። እንታይ ኣነ ሕጂ ሕወሓት ከምኡ ስለ ድሕሪ ሕጂ ከም ዝበሃል የለን። ድሕሪ ሕጂ ኣደ ትግራይ እንዳነብዐት ኣይትነብርን እያ። ኣሕዋትና ኣብ ዩኒቨርሲቲ ክመሃሩ ኢሎም ከይዶም ተቐጥቂጦም መፅኦም። ግደፉ ድሓን ይሕለፍ። ግደፉ እስኪ ሕጂ ኣይኮነን መዓልቱ እንዳተባሃለ መዓልቲ ኣሎ መዓልቱ። በቃ ዝኾነ ትግራዋይ ከይዱ ንምንታይ ኢኹም ንኤርትራውያን ሕልፊ ሂብኩም ንዓና ከምዚ ትገብሩና ኣፉ ሓዝዎ፣ ይቀፃዕ፣ ይተኣሰር እንዳተባሃለ ክንደይ ሓሊፉ እዩ። በዚኦም ሰብ ኤርትራውያን ንሕና ዘይንፈልጥ ከይመስለኩም። ደሓን እስኪ ደሓን ምእንቲ እታ መጎጎ ትሕለፍ ኣንጭዋ የላን። ሕጂ ግን ትሓልፍ ኣንጭዋ የላን። ድሕሪ ሕጂ መጎጎ ክስበር እዩ፣ ኣንጭዋ ክትቅተል እያ። ተወዲኡ፣ ተወዲኡ። ድሕሪ ሕጂ የለን። እቲ ገመድ ተበጢሱ እዩ። ምስ ኤርትራውያን ዝበሃል ሕውነት የለን፣ ኣብቂዑ እዩ። ንዓይ ቀታሊ፣ ንዓይ ደፋሪ ኣደይ ሓወይ ኣይኮነን እዩ፣ ሓወይ ክኸውን ኣይክእልን እዩ። ጽባሕ ንኮ ትግልበጥ እዚኣ ከኣ እዚኣ ከምዚ ኢለ ተዛሪባ ኾር ሃሪማ ሳዕሲዐልካ ከኣ የቐንየለይ። ንዓይ ኤርትራውያን ክህድዱኒ ዝውዕሉ፣ ኣነ ትግራወይቲ እንዳሃለኹ እሳቶም ብላዕሊ ኮይኖም ኤርትራውያን ተጋሩ ክኾኑሲ ነታ ትግራይ ወነንቲ ኮይኖምሲ ንዓይ ክጽሕፉለይ ዝውዕሉ ዘለዉ ተትሰምዕዎም ክትርኢ ኢኺ እንዳበሉ። መን እዮም እዚኣቶም? ምንታይ ስለ ዝኾኑ እዮም? ንፈልጥ ኢና፣ ንፈልጥ ኢና። ኩሉ ጽቡቅ ገይረ፣ ኣነ ጽቡቅ ገይረ ይፈልጦም እየ። ኣብ ትግራዋይ ዘለዎም ኣረኣእያ፣ ኣብ ትግራዋይ ዘለዎም ጽልኣት እንታይ ምዃኑ ጽቡቅ ገይረ እየ ዝፈልጥ ኣነ። ድሕሪ ሕጂ ግን እቶም ሓለፍትና ግን ከምኡ ዝበሃል የለን። እቲ ሓደ ብቀዳማይ ከምኡ ኢልና ተቃጺልና ቀኒና። እቲ መን እዩ ዝበሃል፣ መምህር ወልደ ዋላ መን እዩ ዝበሃል? ሕጂ ከኣ እዚኦም እቲ ካልእ ንደስ ጸገና ሕጂ ከኣ የሕዋትና የቐንየልና ክብሉ ኣብ ኣዲኦም ዘለዉ ጓሓፋት እዮም። ህዝብና ጥሜት ዝመውት ዘሎ፣ ህዝብና ተቆሪጹን ተበቲኹን ሕክምና ስኢን ዘሎ ንዑ ደጃ ዘይኮንዎ። ወይ ዘላለም የሕዋትኩም እንዳተባልና እንዳተነዓቕና ክንነብር ንሕና። ብባዕልና እንዳተረገጽና ክንነብር በዚኦም ረሳሓት መሲሖም ዘይዝረሩ ሰባት። ንሹም ንኣትዮም ኣብዚ ክንደይ ዝሰርሑ ዘለዉ፣ ዝጸረፉ ዘለዉ። ተጋሩ መሲልኩም ኣነ ፈልጠኩም እየ ኤርትራውያን ብናይ ሹም ትግራዋይ፣ ብናይ ወያነ ዶ፣ ብናይ ህወሓት ዶ፣ ብናይ ገለ ኢልኩም ትኣትዉ ዘለኹም። ውጹ ካብዚ ኣስለን ያኒ። ንስኻትኩም፣ ኣይትገደስሎም፣ ውዳቕ ሰብ ከምኡ እዩ። እታ ዓቕሙ ንሳ እያ። እታ ምጽራፍ ናቶም እያ። ሕጂ ከኣ ርኢኺ ኣለኺ፣ ህዝብና ይቐተል ኣሎ፣ ትግራይ ዘሎ መዓስከር ዘሎ ህዝብና ይቐተል ኣሎ ኢሎም እንታይ ይኾኑ ኣለዉ? ሰሚዖም ኣለኺ? ያ። ዋ፣ ትግራዋይ ዘይጠዓሞ ደኣ እንታይ ይኾኑ? እሶም ንበይኖም ክጥዕሞም መሲልዎም? ተኸፊዎ ከኣ፣ ከፎም እዩ፣ እንታይ ደኣ ኮኑ? በቃ ባዕላቶም ዘምጽዎ እዮም፣ ንሕና ኣይኮናን። ንሕና ህዝቢ ምስ መንግስትና ኢና ኢሎም። እቶም ተቃወምቲ ዝበሃሉ ዝነበሩ ትማሊ ርኢኺ፣ ምስ መንግስቲ ሻዕብያ ኢና፣ ምስ መንግስትና ኢና፣ ምስ ወታደርና ኢሎም እዮም፣ ኩሎም ወጊኖም እዮም። እቶም ተቃወምቲ ዝበሃሉ ዝነበሩ ከማን ሓደ ሓደ እዮም ወፂኦም ዝዛረቡ ዘለዉ እምበር መብዛሕቶም ዋላ እቶም ብማሕበር ብምሉእ ኣትዮም ምስ ኢሳያስ ኢና ዘለና፣ ወያነን ትግራይን ጥራይ ተጥፍኣልና እዮም ዝብሉ ዘለዉ። ስለዚ ንሕና ንጸላእትና ኣሕዋትና ኣይንገብሮምን ኢና። ብቐደም እንታይ ክብሉ ቀንዮም? ጌታቸው ረዳ ከምዚ ኢሉ ተዛሪቡ፣ ጌታቸው ረዳ ከምዚ ኢሉ ንኣስመራ ዶ ከምዚ ክብል ኢሉ ትኽክል ኣይኮነን ክብሉ ኮይናዮም። ዓቢዶም፣ እወ። እንታይ ኣምሲሉ ንኤርትራ ዝኣቱ ክብሉ ቀንዮም። ሰሚዕናዮም። ሰሚዕናዮ። ምክንያቱ እንታይ ይመስለኪ፣ እንታይ ድዩ ዝብለኒ ዘሎ ኣብዚ? ዝገርም እኳ እዩ። ንስኻትኩም እኮ ክልል ኢኹም። ወላ ክልል ንኹን፣ ክልል ደኣ ንኹን እምበር ንኽንደይ ሃገራት ጠጠው ዘበሉ እዮም ብጅግንነቶም። ወላ ክልል ይኹን ድማ ሃገር ክንከውን ኢና ፈቲኹም ከይፈተኹም ክትርእዩ ኢኹም። ውዒሉ ሓዲሩ ይነውሕ ደኣ ግዜ እምበረይ ከይኮነ ሱቕ ኣይብልን። ነዚኣ ከማነይ ነዛ ክልል ኮንኩም ክትተርፉ ኣለኩም ኣብ ትሕቲ ኢትዮጵያ እንዳበሉ፣ እዚኣ ዘረባ እዚኣ ንባዕላ ከማነይ ዓባይ መልእኽቲ እያ። ሓሳዳት ንሳቶም ትማሊ ንሕና ንዓኣቶም ሃገር ክኾኑ፣ ነፃነት ክወፁ ህዝቢ ትግራይ ዝመስከረሎም እዩ። እሳቶም ግን ህዝቢ ትግራይ ክጠፍእ ዝተስእሉ እዮም። ይኣኽለና ክብርቲ ሓፍተይ፣ ብጣዕሚ እየ ዘመስግን። ብዙሓት ይድውሉ ኣለዉ። ንዖም ከማን ሃገር ጌርናሎም። ንዖም ሲ ሃገር ጌርናሎም፣ ንሕና ኢና ሃገር ጌርናሎም ክፈልጥዎ ዘለዎም። ንሕና ከኣ ደሓን ይዛረቡ ንሶም፣ ጸገም የለን። እቶም መራሕትና ከምዚ ኢሎም ክዛረቡ ደኣ ንዓና ዘሕርቐና ዘሎ እምበር ጸገም ዝበሃል የለን ደሓን። ሕጂ ግን ነቶም መራሕትና ዝሰምዕሉ መንገዲ ዝርከብ እንተኾይኑ ከምቲ ዘለኪ ክእለት ንስኺ ተተስምዐልና ተትዛረቡ እዮም። ብዝኾነ በዚ ትግራይ ሚድያ ሃውስ ዶ በዚ እንታይ ዝበሃል ድምፂ ወያነ። እሺ፣ ክሰምዕዎ እዮም፣ ይበፅሖም እዩ። ደሓን ኣብሽሪ። የቕንየለይ ክብርቲ ሓፍተይ። ንኻልኦት ከዓ ዕድል። የቐንየለይ። እሺ መዓረይ። ብጣዕሚ ምሻሎ። ኣብሽሪ፣ ኣጆኺ። ኣምላኽ ይሓግዝኪ። ኣሜን ኣሜን መዓረይ፣ የቕንየለይ። እሺ እሺ ዝሓፍተይ። እሺ እዋ ስምዒትኩም ከማናይ ኣይትዛረቡ፣ ኣይትውፁ፣ ኣይትዛረቡ፣ ከምዚ ትበሉ። ናይ እንዳመን ዲክታቶራት ኢኹም ኮፍ ኢልኩም ኣብዚ ከምኡ ትብሉ ዘለኹም? ከማናይ ስምዒትኩም ኣይትዛረቡ፣ ሓሳብኩም ኣይትግለፁ። መን ኢኹም ንስኻትኩም? መን ኢኹም ክትክልክልዎ ንህዝቢ? መን ኢኹም? ንሕና እኮ ሓደ ካብቲ ህዝቢ ኢና። ማንም ኣይክልክለናን እዩ። ስምዓናን ድልየትናን ክንዛረብ ኢና፣ መብቲ ኣለና። ደፋራት። ሄሎ። ሰላም ሰዓድ ሓፍተይ። ሰላም ሰላም። ኣንተ ወደው ኢለልኪ ነይረ። ያ፣ ተዛረብ። ኣትየ ከለኹ እሞ እንታይ ድዩ፣ በቲ ሓሳብ ሰብ ኣይሰማዕ ኣይኮነን። እቲ ነገራት ጌጋ ኮይኑ ተሰምዓኩም ኩላኹም ማለት እዩ። ጌጋ እንድሕር ኣልዩ ንሕና ክንተኣራረም ጥራይ እዩ ዘለና። ተረዲእኪ? ክንተኣራረም ኣለና እምበር ሓንቲ ነገራት ጌጋ ረኺብና፣ ኦኬ፣ እቲ ናይ ቅድሚ ሕጂ ይኹን ካልእ ይኹን ሽግር እንተለና እውን ንሕና ወሪድና ዓድና ምስ ህዝብና ኢና ክንወቃቀስ ዝግባእ። ወቀሳ እንተልዩና ማለት እዩ። እንተ ደኣ የለ ግን ብሰንኪ ሓደ ተጋገዮ እቶም ሓመድ ደፍጮም ዕድሚኦም ልክዕ ፈቐዶ በረኻታትን ካልእን ከርተት ኢሎም ንዘበሉ ስሞም ኣብዚ ኣብ ታሕቲ ክነውርድ ስምዒ እንዶ ክነግረኪ፣ ሓደ ኢሳያስ እኮ እዩ፣ ሓደ ኢሳያስ እኮ እዩ ንህዝቢ ንክንደይ ህዝቢ ኣብ ከምዚ ብፂሑ ዘሎ። ንሓደ ይትበሊ፣ ሓደ ሓሳብ እንዳዓበየ እንዳዓበየ ይኸይድ ናብ ካልእ ይበፅሕ። ዝኽክል ዘይኮነ ክዝረበሉ ኣለዎ ካብ መጀመርታ። እዚ ድማ ኣብ ናይ መራሒነት ኮፍ ኢሉ ስጋብ ዝሃለወ ማንም ሰብ ኣይኮነን፣ ታራ ሰብ ኣይኮነን። እዚ ትማሊ ከም ተጋዳላይ ሪፖርት ዘመሓላልፈልና ዝነበረ ብውድብ ሽም ዝዛረብ ዝነበረ እዩ። ሕጂ ድማ ብውድብ ሽም ወፂኡ ስለተዛረበ ንሕና ከዓ ሓሳብና ክነብፀሐሉ ኢና፣ ክሰማዕ ኣለዎ። ድሕሪኡ እዚ ከምዚ ክንብል ከለና ስርዓት ብተመልኦ እምበር እዚኦም መራሕቲ ይብሉልና ከምዚ ዓይነት ንፋስ ዘእቱ ነገራት ኖ ኖ ኖ ኖ፣ ኣብሽሪ፣ ኖ ኖ፣ ንፋስ ይኣቱ። ስምዒ እንዶ፣ ስምዒ እንዶ፣ ብነፃ ኮንካ ምዝራብ ማለት ንፋስ ይኣቱ ማለት ኣይኮን። ንሕና ኣፀቢቕና ሓድነትና ንፈልጥ ኢና፣ ሓድነትና እሞ ሓድነት ብዘለዎ መንገዲ ከዓ ትዘራረቡ ኣሕዋተይ። ሕጂ ሰምዐክን ነይረ ህወሓት ዝበሃሉ፣ ንሕና እዚ ህወሓት ዝበሃል መሰረት ብሓደ ሰብ ወይ ብክልተ ሰብ ኣይኮነን። ኣይኮነን። ኣሕዋትናን ኣቦታትናን ዝደፋእናሉ ስምዒ እንዶ ክነግረኪ ፍረ፣ እሱ ዝበለትክ እኮ ኣብቲ ህወሓት ኣለዉ ሰባት ከምኡ እምበር ኩሉ ህወሓት ኣይኮነን ኣባህላ። ሕጂ ኣለዉ ተወሰኑ ሰባት ኣለዉ ከምኡ ዝገብሩ፣ ነዚኦም ክንቃወም ኢና። እወ ሜድያ ወፂና፣ እወ ሜድያ ወፂና ኢና ንዛረቦም። ምክንያቱ ንሕና ምስኦም ኣብቲ ኣኼባኦም ኮፍ ኢልና ንረኽቦም ሰባት ኣይኮኑን። ይሰምዐ ኣሎ ነገራትና፣ ቁስልና፣ ኩሉ ነገርና ንሕና ንሕና ተዛቲና ተኾነ ብውሽጢ መስመር ብግሩፕ ብካልእን ከመይ ጌርካ ነገራትካ ተዕሪ ክትፍተን ኣለዎ። ተደለ ግን ኣብ ከምዚ ዓይነት ነገር ሲ ህዝብኻን መንግስትኻን ኣብ ታሕቲ ኣውሪድካ ኣይኮነን። ኣብሽር፣ ኖ ኖ፣ እዚ እንታይ ይመስለኪ? እዚ ናይ ግላዊ ስምዒት ክንገብሮ ይብልና። ኣይኮነን፣ ግላዊ ስምዒት ኣይኮነን። እዚ ጋና ህዝብና እንዳደመየ እንዳሃለወ ኣብ ሰዓት እዚ ከምዚ ክግበር ኣይግብኦን ኢና ንብል ዘለና። ነዚ ከዓ ክሰምዕዎ እዩ ዝግብኦም። እዚ ከዓ ኣላ ንሕና ነውሪ ተዛረብና ወላ ሕማቕ ኣይተዛረብና፣ እዚ ኣብቲ ዘሎ ቃልሲ ኣካይዳ ክኸይድ ዘሎ ክእረም ዘለዎ ጉዳይ እዩ። ስለዚ ንሕና ከዓ ናይ ነፃ፣ ስምዕኒ እንዶ፣ ስምዕኒ እንዶ፣ ወላ ውድብ ይኹን ወላ ማንም ይኹን ናይ ነፃ ስፒች፣ ስምዕኒ እንዶ ክነግረኪ፣ ናይ ነፃ ሓሳብ ምግላፅ ክንለምድ ክንክእል ኣለና። ከምዚ ኣነ ስለተዛረብኩ ኣሕሊፍካ ምሃብ ኣይኮነን። ናይ ግድን ከምኡ ነፃ ስፒች ክህሉ ኣለዎ። እዚ ስቕ ኢልካ ሱቕ በል ዕፀዎ፣ ከምዚ ካልኦት ከየብሉና ገለመለ ኣይሰርሕን እዩ፣ ኣይከውንን እዩ። ሓሳብና ከዓ ኩላህና ሓደ ኣይኮነን ኣተሓሳስባና፣ ተረዲእኽኒ? እታ ሃገር ንኩላህና ሓንቲ እያ ትብፅሓና። ወላ ሓንቲ ነገር ንገብሮ የብልናን ንሕና፣ ከፍ ኢልና ሚድያ። ኣይ ንገብሮ የብልና እንዶ ደሓነይ፣ እንድሕር ንገብሮ ዘይብልና ኮይንና፣ እቲ ሜድያ እንድሕር ዝገብሮ ዘይኮንና፣ ንዓ እውን ከመስግና ኣይግባኣን እዩ እምበኣር ክነግረኪ። ሜድያ ዝገብሮ እንድሕር ዘይብሉ ኮይኑ፣ ንወላ ንኣሰና ወላ ንዓ እውን ከምስግን ኣይግባኦምን ነይሩ። ስለዚ ትጋገይ ኣለኺ። ኣይግባእን ዶ? ብሓፈሻ የቐንየልና። በቃ ኣይግባእን። ሜድያ እንድሕር ሮል ዘይብሉ ኮይኑ ወፂኡ መዛረብ ኣየድልዮን ነይሩ። ንሱ ግን ንዘይምስገን ሰብ ንዘይግባእ ዳኣ ስለተዛረበ፣ ኣብ ዘይድሊ ሰዓት ስለ ዝተዛረበ ኢና ንዛረብ ዘለና እምበር፣ ንሕና እውን ሰብ ምምስጋን ጠፊኡና ኣይኮነን። ንሕና ሰብ ነኽብር፣ ሰብ ንፈልጥ። እዚ ግን ንሳቶም ሙቱ ተሓረዱ እንዳበሉና ግን ኣብ ሰዓት እዚ ወፂና ቤተሰብናን ህዝብናን ዓድናን ጋና ዝበልዖ ከይረገበ ኣይንዛረብን ኢና። ስለዚ ነዚ መልእኽቲ ክበፅሖም ኣለዎ። የቐንየለይ ክብርቲ ሓፍተይ። ሰሚዐኪ ኣለኹ። ሓሳብኪ ሰሚዐኪ ኣለኹ። ህዝቢ ከዓ ባዕሉ ይወስኖ። በቃ። ቁስሉ ሓኺኹ ንሕና ሓደ ካብ ህዝቢ እኳ ኢና። ንሕና እኮ ሓደ ካብቲ ህዝቢ ኢና። እንተኮይኑ ንሕና ሓደ ካብቲ ህዝቢ ኢና። ባዕሉ ሕውዩ፣ ባዕሉ ዕርቂ ይፍጠር። እዚ ንሕና ሓደ ካብቲ ህዝቢ ኢና። ንሕና መራሕቲ ይኮና፣ ካድረ ይኮና፣ ገለ ይኮና፣ ንሕና ሓደ ካብቲ ህዝቢ ኢና። ህዝቢ ስለ ዝኾንና ናይ ህዝቢ ዘረባ ከዓ ክሰምዕዎ ኣለዉ። ቃላት ክንጥንቀቕ ኣለና እየ ዝብል ኣነ። ስለምንታይ ኦኬ፣ ነፃ መድረኽ ክኸውን ኣለዎ። እወ። እወ፣ ነፃ መድረኽ ድላይና ክንዘራረብ ኣብ ንስኺ ኣብ ሓፍትና መፂና ተሰምዐና ይኹን ካልእ ይኹን፣ ከምዚ ሕጂ ኣነ እውን እቲ ነገር ከም ዘሎ ተቐቢለዮ እንከለኹ፣ እቲ ሽግራት ከም ዘሎ ኮይኑ፣ ግን ከዓ እቲ ወፂኡ ካብቲ ኣጀንዳ ወፂኡ እንደገና ከዓ ናብ ካልእ ማዕረ ኣብ እሱ እንታይ ይመስለኪ? ስምዒ እንዶ፣ ዝኾነ ሰብ ሓሳቡ መፂኡ ስለ ዝገልፅ እዚ ብደም ተሃነፀ ነገር እዩ። ክነግረኪ ክብርቲ ሓፍተይ፣ እቲ መፂኡ ሰብ ዝዛረብ እታ ንዕኡ ርእይቶ ዝዛረባ እንድዩ፣ እሱ እዩ ዝሕመላ። እቲ ርእይቶ ዝዛረብ ዘሎ ሰብ ናሃቱ እያ ክትከውን። ተረዲእኪ? ኣነ መድረክ ክኸፍት ከለኹ ርእይቶይ፣ ካልእ እስኺ መፂኺ ርእይቶ ክትዛረቢ ከለኺ፣ እቲ ሰብ ባዕሉ ሰሚዑ፣ እቲ ካልእ ከዓኒ ባዕሉ የማዛዝን። ከምኡ ክንመሃር ክንክእል ኣለና። ባእሲ ኣይኮነን ርእይቶኻ ምዝራብ። እዚ ጌጋ እዩ ምባል ርእይቶኻ ጌጋ ኣይኮን። ቅድሚ ሕጂ ከምኡ ተባሂሉ እዩ። እዚ ኩሉ ኣብ ሽግር በፂሕና ዘለና። ክንመሃር ኣለና ካብ ዝሓለፈ ጌጋትና ኢና ንብል ዘለና። ስለዚ ይኣኽለና፣ እዞም ህዝቢ እዚኦም ኣብ ርእስና እንደገና ኣይነሸክሞምን ኢና፣ ኣይንሽከሞምን ኢና። እዚኣ እታ ጉዳይ ዘላ። እሳቶም እውን ክሰምዕዎም ኣለዉ። እቶም ኤርትራውያን እውን ክሰምዑ ኣለዎም ክነግረኪ። ምክንያቱ ንዓና ኣየሳቕቑና፣ ኣይትዛረቡ ኣይበሉና፣ ከምዚኢኹም ኣይበሉና፣ ኣይግድሶምን እዩ ኣብ ህይወትና ድሕሪ ሕጂ። ጸግዖም ሒዞም ንሶም ቃልሶም ይግበሩ። ንሱ መብትኪ እዩ። እወ፣ ናይ ዓዶም ናይ ቃልሶም ይግበሩ። መብትና እዩ፣ ድላይና ንክንዛረብ፣ በቃ። ተሰምዐና ኣተሓሳስባ ንክንዘራረብ። ንሕና ግን ኣብ ናትና ወገን ኮይነ እየ ዝዛረብ ዘለኹ። ኣብታ ናትና ወገን፣ ኣብታ ቤትና ሲ፣ ኣብታ ቤትና ዝኾነ ይኹን ነገር መፂኡ ንሕና ክንተኣራረሞ ዝግባእ እቲ ዘሎ ኩነታት ደኣ እምበር፣ ንሕና ጠሊቕና ሕጅስ ከምዚ ነይሩ ቀደም፣ ከምዚ ተፈጢሩ፣ ከምዚ ነይሩ ቀደም ከይኮነ፣ ሕጂ TDF ብስም ቀደም ኣይኮነትን ሕጂ ትቃለስ ዘላ። ብዛዕባ ውፁዕ ህዝባ፣ ንሕና ንፈልጥ ኢና። መላምል ደቂ ኣሕሊፋ ክትህብ ከላ ሓንቲ ኣደሲ ህዝቢ ተወፂዑ ሓራ ንኸውፅእ ኢሉ እዩ መንእሰይ ዕድመ ከይፀገበ ከይዱ ዝቕንፀል ዘሎ። እሞ ስምዒ እንዶ። ስለዚ ንሕና ብዓብዩ ነቲ ቃልሲ ንሱ ክንርኢ ክንክእል ኣለና እምበር፣ ኣብዚ ከፍ ኢልና ንሕና ብኸፍልና፣ ኦኬ፣ ስምዒ እንዶ፣ ተቃለስቲ ኢና ትጋገይ ብደገ ኣለኺ። ኮይና እውን። ሕጂ ግን ኣብዚ ትጋገይ ኮይና ኣለኺ። ከዓ ካብቶም ክብርቲ ሓፍተይ፣ ስምዒ እንዶ። ዝቕበልዎ ዘለዉ ማንም ነቲ ቃልሲ ዘነኣሶ ዘበሎ ነገር የለን። ኣብኡ ይኮናን ዘለና። ንሕና ኣብቲኣ ተወሰነት ነጥቢ ኢና ዘለና። እዚኣ ክትእረም ኣለዋ። ንመጻኢ ሓለፈ ክድገም የብሉን። ተወዲኣ። ናብ ካልእ ዝኣተናዮ ነገር የብልናን። ክነግረኪ። እሳ ዘላታ ነጥቢ። ድሕሪኡ ኣነ እቲ ሓደ ብተፈላለየ ነጥቢ ብስምዒቱ ክገልጽ ይኽእል እዩ። ኩሉ ከምቲ ኣተሓሳስብኡ፣ ከከምቲ ኣረኣእዩ ከዓ ክገልጽ እዩ። ግደፍዮ ይግለጽ። ንሕና እኮ ንዓኣቶም ንሕና መዓስ ንቐትሎም ወላ ንሓንቆም ወላ ንፈርዶም ኣለና። ርእይቶና ኢና ንዛረብ ዘለና። መብትና እዩ፣ መሰልና እዩ፣ ዓድና፣ ሃገርና፣ ህዝብና እዩ። ኩላህና ተጎዲእና ኢና ክነግረኪ። እንታይ ማለት እዩ እዚ ኣይትዛረቡ? ጫፍ ካብ ጫፍ ህዝቢ ትግራይ ኩሉ ተጎዲኡ እዩ። በቃ፣ ዋላ ሓንቲ ስለዚ ልቢ ተጎዲኡ ጥራይ ከይኮነስ ደም እዩ። እሞ ደም እንታይ ደኣ ከምኡ እንድሕር ኮይኑ ደኣ ደም ናሃቶም ከየፅረዩ፣ ከየድረቑ፣ ሕጂ ንእንዳማቶም መመስገንቲ ኮይኖም ኤርትራ ዝበሃል ንዓና ከስምዑና ኣይንደልን ኢና፣ ኣይንደልን። ኤርትራ ንዓና ቀቲሎምና እዮም። ኤርትራ ንዓና ህዝብና ዓድና ኣብሪሶሞ እዮም። ቃልሶምን ብኸምኡ ስለ ዝበሉ ኣብ ከምኡ ዓይነት ተገዲቡ ዝኸይድ ቃልሲ እኮ የለን። እሞ ከይኸውን ግን ንሕና ክነጠንቅቖም ኢና። ሕጂ ዎርኒንግ ኢና ንቦም ዘለና። ተጠንቀቑ፣ ቃልሲ ናበይ እዩ ዝኸይድ ዘሎ? ክድገም ጌጋ ኣይንደልን ኢና። ተወዲኣ፣ ካብዚ ኣይትሓልፍን እያ ክነግረካ። እዚኣ ጥሪቲ ቃል። ናብ ካልእ ግን ኣጀንዳታት ግን የለን። ናብ ካልእ ኣጀንዳ ዝኸዶ የብልና። ዝኾነ ሓሳባት ኣይንኺድ እየ ዝብል ዘለኹ ኣነ። ኣብሽሪ። ሕጂ ተጋሩ ሓድነት ኣስጢምና ዘለና ነገር ኣብ ደገ ይኹን ኣብ ውሽጢ ይኹን ነገራትና ኣሕዋትና ዝሳቀይዎ ዘለዉ ሕጂ ኣብ ፈቀዶ ኣዲስ ኣበባን ፈቀዶ ካልእን ንዓኣቶም ድምፂ ኮይንና እቲ ዘሎ ኣፅሪናስ ከመይ ጌርና ተቃሊስና ተሓቋቂፍና ኢድ ንኢድ ምውቕቓስ ነርክበሉ ኢና ኣብ ገዛና። ኖ ኖ ኖ፣ ኣይነርክበሉን ኢና፣ ኣይነርክበሉን ኢና። ሕጂ ዝዝረብ ሕጂ ዝረብ፣ ስምዒ፣ ሕጂ ዝረብ ሕጂ ዝረብ፣ ፅባሕ ዝረብ ፅባሕ ይዝረብ። ኣንተ ኣርእስቲ መለስ ዜናዊ ከምዚ ገይሩና ከምዚ ገይሩና፣ መለስ ፅቡቅ ዝሰርሐ ኣሎ፣ ጌጋ ዝሰርሐ ኣሎ። ኤግዛክት። መለስ መልኣኽ ኣይኮነን። ስምዒ፣ ሰብ እቲ ቅድሚ ሕጂ ጌጋ ዝገበሮ ዝረኣዮ ክዛረብ እዩ። እቲ ፅቡቅ ዝገበሮ ኩሉ ግዜ ከም ጅግና ክዝከር እዩ። ኣነ ከም ሰብ ጌጋ ኣለኒ፣ ፅቡቅ ኣለኒ፣ ከምኡ እዩ ዘሎ እዩ፣ ኣብ ኩሉ ዘሎ እዩ። ተረዲእኪ? ንሕና ንሰብ እዚ ፅቡቅ ገይሩ፣ ምክንያቱ ማንም ሰብ ኣይኮነን፣ ታራ ሰብ ኣይኮነን ንሕና ንዛረበሉ ዘለና። ኣብ ውሳነ ዘሎ ሰብ ንዓና ፅባሕ ንጎ ስምዒ እሞ ክነግረኪ፣ ስምዒ፣ ኣነ እኮ ኣብዚ ኮይነ ህይወተይ ኣነ ከም ትግራወይቲ ተተንኪፉ እዩ። መዓስ ጥራይ ኣብ ትግራይ ዘለኹ ይመስለኪ? ስለዚ ንዓይ እውን ኣነ ይስማዓኒ እዩ። ኣነ እውን ትኽክል ዘይኮነ ነገር ክወቅስ እየ። ክሰምዑኒ ክኽእሉ ኣለዎም። እዚ ዝግበር ዘሎ ጌጋ እዩ። እዚ ከይወስደና ናብ ካልእ ይኣኽለና። ትማሊ ኤርትራውያን ኣሕዋትና ዓድኹም እያ ሃገርኩም እያ ኢሎም ስጋብ ኣትዮም፣ እዚ ኩሉ ሰለይቲ ፅሉላት መሲሎም ሰለይቲ ፈቆዶ ገዛ ገዛ እዚ ኩሉ ፈሊጦም ፀኒሖም እዮም ህዝቢ ትግራይ ኣፅኒቶሞ ዘለዉ፣ ኣብሊዖሞ ዘለዉ። ናይ ኤርትራውያን ዝርሳዕ ኣይኮነን፣ ናይ ኣምሓሩ ዝርሳዕ ኣይኮነን። ስለዚ ሕጂ መፂኡ ንዓና ትማሊ መቐለ ኣትዮም ሕጂ መፂኡ ኤርትራውያን የቕንየልና ዝብለና፣ ኪዱ ብፕራይቨት ከይዱ ንዓ ደዊሉ ወላ ይልሓሳ፣ ሙሽ ዶኒ የቕንየልና ይብላ፣ ይልሓሳ፣ ኣብ ርእሱ ይሰቐላ ተደልዩ። ብኦፊሻል ወፂኡ ግን ክብል ኣይግብኦን እዩ። ንኩላህና ዝምልከተና ጉዳይ እዩ ክነግረኪ። ስለዚ እዚ እቲ ነገር፣ ካልእ ወላ ሓንቲ የለን። ሰብ ኣብ ዘይሓሰቦ ኣይትሕስብዎ፣ ኣብ ዘይሓሰበ ኣይትሕሰብዎ። እታ ዘላ ከም ዘላ ተቐበልዋ። እታ መሬትን እቲ ቃልስን ግን ካልእ እዩ። እዚ ፈሊና ክንፈልጥ ክንክእል ኣለና። የቐንየለይ ዲፕሎማሲ ገይሮም ድዮም ብካልእ ገይሮም የቐንየለይ። ሓሳብኪ ገሊፅኪ ኣለኺ፣ ንኻልኦት ንፈልጦ ነገር የለን። የቐንየለይ፣ ሓሳብኪ ገሊፅኪ ኣለኺ፣ ንኻልእ ከዓ ዕድል ክህብ እየ። ብጣዕሚ እየ ዘመስግነኪ። የቐንየለይ። እሺ ቻው። እዚ ናይ ኣነ ንኩሉ ሓሳብ ክህብ ስለ ዝደለኹ እየ። ኤርትራውያን ግን ከይትድውሉ፣ ንዓኹም ዝምልከት ጉዳይ ኣይኮነን። ያ ተዛራቢ እስከ ጓለይ። እዋ እንታይ ዳ እዚ ኩሉ ሰብ እኮ መብት እዩ ሓሳቡ ክገልጽ። እንድዒ እንድዒ፣ ንገርለይ እስከ በጃኺ ኢለኪ። ንገርለይ። እሞ ኤርትራውያን እሲ ኣሕዋትና እዮም እንድሕር ትብሎም ኮይና ንምንታይ ደኣ እሞ ኣዴታትና መፂኦም ዝቐትሉ ዘለዉ? እንድዒ እንድዒ፣ ኣነ እውን ጨኒቑኒ ዘሎ እሱ እዩ። ኣየባእሱና ምስቲ ህዝቢ። ኣሕዋትና ተኮይኖም ኣሕዋትና ረኺብና። በቃ እንድሕሪ ኤርትራዊ ንዓይ ኮይኑ ሓወይ እዩ፣ ሓወይ ይቐፅል። ንሕና ከዓ ኣሕዋትና ዝሞትሉ ምክንያት የለን። ሓደ በዓል ስልጣን ኢሎም ክነግረካ ኣብ ደስ ክብሎም ሓው ኣሕዋትና ይብልዎም፣ ኣብ ደስ ክብሎም ኣሕዋትና ኣይኮንን በራ በልዎም ይብሉ፣ ኣብ ደስ ክብሎም ከዓ የድንቕዎም። መን እዮም እዚኦም? ናይ ቀደም ኣይለዓልን ትብል፣ ናይ ቀደም ዝተለዓለ ደይኮነን ሕዞም ፂኒ እየ ሰብ። እንድዒ እንድዒ እንድዒ፣ ናይ ቀደም ፅልኢ ደይኮነን ሒዞም መፂኦም ዝቐትልዎ ዘለዉ ህዝቢ ትግራይ። እንድዒ እያ ካበይ ሓዲ ሓዲ ዝመፀ ዘሎ እዩ። ዝተጓሃረ ዝተደጎለ ሓዊ እኮ ኢሎም መዓልቲ ነቲጉ ዘሎ። እዋ ንገርለይ በጃኺ ኢለኪ። ኣብ ዩቱብ ወፅያ ስለ ዝደነሰት ድነት ኣታ ልቢ ግበሩ። ተመስግንዎ ሰብ ፍለጡ። ብሰንኪ ሰብ ስልጣን ህዝብና ክውዳእ የብሉ። ኣብ ትግራይ ደይኮናት በዓል ሞናሊዛ ኢደንን እግረንን ዝሰኣን ክነግረኪ። መን ዘኪርወን በዓል ሞናሊሳ? ሞናሊሳ ኣንቲ መዓረይ፣ በዓል ሞናሊሳ መን ዘኪርወን? በዓል ኣድሒን ስለ ዝሳዕስዓሎም ይዝክርወን ኣሎ እምበር ሞናሊዛ ዶ ዘኪሮማ እዮም? ስራሕ ስኢኖም። እዞም ቆልዑት እግሮምን ኢዶምን ተቆረፁ ዶ ዘኪሮሞን እዮም? ዓይኑ ጠፊኡ ሰራሕተኛ ሜካኒክ ክልተ ዓይኑ ብሕሱም ዝጠፍአ ዘኪሮሞም ድዮም ንሳቶም? ኣንቲ ሓፍተይ። ኣነ ንማንም ኣየንጭብጭብ፣ ንማንም ላይክ ኣይገብር። ምክንያቱ ልቢ ኣለኒ፣ ዝሓስብ ኣእምሮ ኣለኒ። ናይ መን ባርያ ኣይኮንኩን ኣነ። ስለ ዝገብረ እንትና ሼር ስለ ዝገበረ ኣነ ጡን ዓዲ እየ ዘለኹ፣ ኣስተባሂለ ዝሓስብ ሰብ እየ። ህዝቢ ትግራይ ክፈትወኒ ጥራሕ ኣይኮንኩን ዝስጉም። ሓደ ዕድል ክበካ መን ኢኻ ይርእየኩምን ዘለኹ እኳ እወ። ብዙሓት ዘረባ ትብል። 27 ዓመት እኮ ኣዲስ ኣበባ ኮፍ ኢሎም ተገደል ኢሎም ካብ ህዝቢ ከዓ ልዒሎም። ያ እንድዕያ። እሱ ደይኮነ እቲ እንድዕያ እንት መዓረይ። ታሪክ እንድሕር ዘይነንብብ ንጉደፎ፣ ኣይንዘራረብ። ድሕር ታሪክ ናይ ደቀባት የለን። እንድዒ። እታ ትግራይ ንኩላትና እያ ትግራይና። ግን ደስ ክብሎም ፀላእትና ኢሎም የባርርዎም፣ ደስ ክብሎም ከዓ ፈተውትና እንዳበሉ የምፁልና። እንታይ ማለት እዩ እዚ? ህዝቢ ይውስን ትብል ኣበይ ወይኔ ህዝቢ ዝውስነ? እንድዕያ ምስኪናይ፣ እዘን ገባራት መሳኪን ኣንስቲ ደቀን ዝጠፍኡለን ንሳተን ወሰንቲ ክትገብረን ደልያ። ኣዴታትና ደቀን መቕበሪ ስኢነን ሬሳ እንዳጨነወ እንዲኮናን ዝድቅሳ ነበራ ቅድሚ ወርሒ። እንድዒ። ክሳብ ሕጂ ከማ ካብ ሓደ ገዛ ሓሙሽተ ሰብ እንዳተረሸኑ መን ኤርትራውያን ይበሃሉ። መን ካዮም ዘባእሱና ዘለዉ? ንሳቶም ከም ሕዋሕት ዝበሃሉ። በል ክነግረክ። ያ ኣብ ዘይምልከቶም እንድሕር ኮይኑ እምበኣርከስ ኢዶም ኣየእትዉ። ንሕና እውን ኣብ ዘይምልከተና ኢድና በቃ የፍልጡና። ሓደ እንታይ ዓላማኦም የፍልጡና። ማንም እንድንቐላ ኣይኮን። ዋ ደስ ክብሎም እንትና ቆንጆ ደስታ። ዋ ደስ ኣብ ዘይበሎም ግዜ ከዓ ፀላእትና እዮም ኣባርርዎም ይብሉ። ከምኡ ድዩ? ከምኡ መዓት ሰብ ኣሎ። እንድዕለን ጓለይ መዓር። መጀመርታ እታ ክትገብር ሓውካ ጌርካዮ፣ ካልኣይ ከ ንመጀመርታ እታ ክትገብር ተባር ዝተገበረ። እድሪስ ዑስማን ወፃእ እንታይ ኣለካ ኣብዚ ትኣቱ? ኣዴታትና ኣብ ማህፀነን ጭንጫ ዝኣተወለን ኣበይ ሃገር እዩ? ኣበይ ሃገር እዩ? ሃገር እዩ እስከ ንገርኒ። እሳ ግን ሜክኣፕ ገይራ ስለ ዝሳዕስዐተ ሚድያ ወፂኣ። ሕጂ ንዛረበሉ ሰዓት ኣይኮነን። ሕጂ ንዛረበሉ ሰዓት እዩ ናይ ፅባሕ፣ ኣብ ፅባሕ ክንሓስብ። እወ ጓለይ። እወ እንድሕር ኤርትራውያን ኣሕዋትና ኮይኖም ኣሕዋትና ክቕፅሉ ነይርዎም። ንምንታይ ዳ ኣቢስኩምና? ናተይ ሕቶ እንድሕር ኤርትራውያን ኣሕዋትና ትብልዎም እንታይ ክትገብሩ ተባእሱና ኣለኩም? ያ ገንዘብ ኣዋፅኡ፣ ንዕ ከምዚ ግበሩ፣ ኣምሓሩ ከምዚ ገይሮም። እንታይ ዳ ነቶም ኦሮሞ ምሁርዎም መን ይኸዱ ኤርትራ ይመፁ ትግራይ ኤርትራ ኣንቲ ስምዕ እንዶ ከም መሓመድ ስልጤ፣ ከም መሓመድ ስልጤ 8 ወርሒ ነዞም ኩሎም ኣምሓሩ ኡይ ስጋብ ዘብሎም ዝሰርሐ ሰብ ደሎ መስለኪ? ንዑዳ ዘየመስግንዎ ደኣኒ? ዋላስ ኤርትራዊ ክኸውን ኣለዎ ናይ ግድን ክምስገን? እሞ ወራዳታት። ኣብ ጎንና 8 ወርሒ ኮይኖም ሰዲደይ ከ እቲ መሰጅ ዝሰደዶ ንሕና ካብ ሕዚ ምስ ትግራይ ኢና ንስለፍ እንዳበሉ ንሓንቲ ሰብ ከድንቑ ሓንቲ ዓንተ ወይ ፀሓፈትለይ መን ኢኺ ንስኺ? መን እያ ንሳ? ደስ ዝበለኒ መብተይ እዩ ክገልፅ፣ ሓሳበይ ክገልፅ መብተይ። መን እያ ንሳ? ሰብ ክፈትወኒ እኮ ኣይነብርና። ሰብ who is you? ዋ ናይ ህዝቢ ትግራይ መብት ባዕሉ ክስካብ ዝውስኖ ቁስለኛ እዩ። ቁስሊ ሓወየ ኣብ ጦርነት ኣሎ። ኣብዚ ኮይኖም ካልኣይ ጦርነት ኣይስተውን። ፈተውተ የውፅሉ እቲ ትግራይ። ነቲ ትግራይ ሲ ፈተውቲ መውፅኢ ፀላእቲ መውፅኢ ኣይግበሩ። ከምኡ ገይሮሞ መፃወቲ ገይሮሞ ህዝቢ ትግራይ። ካብ ሕዚ ንሕና ህዝቢ ኢና ክንቃለስ ኢና። ልብና ሓቢጡ ነቢዕና ኢና። ዘይርኡይ ርኢና ኢና። እቲ ኣትዩ ዝቃለስ ዘሎ ከማን ይሓይሽ። ኣብኡ መፂኦም ካምፕ ይሰርሑሎም፣ ኣብኡ ሰለልቲ ይኾኑ፣ ኣብኡ ፀላእትና ይብልዎም፣ ኣብኡ የተሓራርዎም። ሳይኮሎጂ ሰብ ቀቲሎሞ ሲ ሕጂ እንደገና መፂኦም ከዓኒ ንሕና ካብ ማንም ምስጋና ደሊና ኣይኮና። ናቶም ምስጋና ንህዝብናን ንዓድናን ዘይንሰርሐሉ ምክንያት የብልናን። ግን ኣብ ልዕሌና ንዓኣቶም ክሰቕልዎም ግን ኣይንፈቕደሎምን ኢና። ድሕሪ ሕጂ ኣይንፈቕደሎምን ኢና። ይኣኽለና። እና ብዙሕ ሰብ ስለ ዘሎ ንዛርሶም ምስጋና ይረኸቡ። ሊድያ፣ ሰብ እኮ ክነግረኪ ፅቡቅ ክሰርሕ ከሎ እዩ ዝምስገን። ንሶም እስቲ ፅቡቅ ይስርሑ ክነመስግኖም። ያ። ኣብ ቁስልክ እንዳመፀ ጥይት ዝሃርመክ እንታይ ትብሉ እዩ? እንድዕያ እንድዒ። እዚ ዝዝረብ ሰዓት ኣይኮነን። ዋ ክሰብ ከይብለና ገለ መለ ዝበሃል ነገር የለን። ኣፎም ዘይሕዙ፣ ኣፎም ዘይሕዙ ከምኡ እንድሕር ኮይኑ መንጭንጭሮኦም ረጊፅዎም ኣፎም ሒዞም ሱቅ ምበሉ። ሕጂ ጥራይ ኣይኮነን፣ ቀንዮም እዮም፣ ቀንዮም እዮም ብናይ ሜድያ ናይ ደደቢት ብካልእ እንዳመፁ ንሳቶም ክልተ ኣሕዋት ክልተ ገመል ቀትሪ ተባኢሰን ምሸት ይዕረቓ እንዳበሉና እንዲዮም። ከም ገመል ቂመኛ ከማን የለን። ጊመል በዲልካያ ክንደይ ዓመት ፀኒሓ እያ እንደገና መፅያ ትረግሐካ። ጊመል ከዓ ምሳሌ ይገብርዋ። ጊመል መዓስ ሓቃ ተጠፍእ ኮይና? ንሕና ከማና ኣይኮነትን ጊመል። ንሳቶም ግን ከምኡ ገይሮም ዓሻሹ ገይሮምና ከምኡ ገይሮም ዝዛረቡ ዘለዉ። ቀሺ ማርቆስ ኣምፂኦም ገለ ኣምፂኦም ረስዕዎ፣ ሓንቲ ከም ዘይተገበረ። ኖ ኖ ኖ ኖ ኖ፣ ዝርሳዕ ኣይኮነን። ሓደ ነገር ኣሎ ከዓ፣ ንፋስ ከይተእትዉ በጃኹም፣ ንፋስ ከይተእትዉ ዝብላ ኣለዋ ኣብቲ ኮሜንት ዝርእየን። ንፋስ ከይኣትዎ ዝደለየ ይጠንቀቕ። ንማንም ንፀላኢ ክንድሕር በሪ ንሕና ንህዝብና ኢና ወፂና እምበር ንስልጣን ኣይኮናን ወፂና። ኣይግድሰናን እዩ። ካብ ማንም ንፅበዮ ሰላም ዘለዎ ሃገር ኢና ንነብር። ካብ ማንም ንፅበዮ ነገር ዋላ ንደልዮ ነገር የብልና። ሓደ ምስ መዓት ርስሓቱ ዝድግፈሉ ምክንያት የለን። እንድሕር ተጋጊ ተጋጊኻ ክብሎ ኣብታ ዝተጋገየላ ሰዓት መብት ኣለኒ። ማንም ክትድንቐኒ ኢለ ኣይኮንኩ፣ ማንም ክትፈርሐኒ ኢለ ኣይኮንኩን ኣነ ዝዛረብ ውልቀይ። ግን ተወላዲት ናይ ትግራይ እስካብ ዝኾንኩ ይምልከተንን ፈረቓን። ሓሳዊ ክርኢ ከለኹ ሓሳዊ ክብሎ መብተይ እዩ። ሓቀኛ ክርኢ ከዓ ከድንቆ እየ። በሊ ከውፀእኪ ሊድያ ሓፍተይ፣ ካልኦት ከዓ ብጃኽ ይብሉ ኣለዉ እሞ ኩሉ ሕፅር ሕፅር ኣቢሉ ንኩሉ ሰብ ብጣዕሚ ብዙሕ ሰብ ኣሎ ብሪጋ። ሓራይ ማዓረ የቐንየለይ። እሺ ዝሓፍተይ ተኸታተልና፣ ፀሓፊ ኣብቲ ፅሑፍ እውን ተቓለሲ ነቲ ዘይከውን ዘሎ ፅሕፍ ዝብል ዘለዉ እቲ ውሽጢ ኣትዮም። ይፅሓፉ ግደፍ እዮም፣ ተፃሒፎም ዘረባ እዮም፣ ተቃሊሶም ዘረባ እዮም። ያ እሺ። በቃ እሺ፣ ቻው፣ ንኻልኦት ዕድል ሃብሎም። ቴንክ ዩ። ሓራይ ዝሓፍተይ የቐንየለይ። ኦኬ፣ ሕፅር ሕፅር ኣቢልኩም ኩልኩም ተዛረቡ እሞ መታን ኩሉ ሰብ ክኣኽሎ። እንታይ ምፍርራሕ ኸኒ? ዋይ ምፍርራሕ። ሃሎ። ሃሎ ሃሎ፣ ዲጂታል ወያነ። ሰላም ሰላም፣ ስማዕ ኣሎ። ሰላም፣ ከመይ ውዒልኩም? ከመይ ውዒልካ? ደሓን ዶ? ደሓን ኢና። እንታይ ክንድሕን? ይቅርታ ግበርለይ እምበር ኣብዚ ሓሳብ እንተ ንእሽተን ርእይቶ ክህብ ደልየ። ተዛረብ። ኣነ እንድዒ በቃ ካብ ዝሓለፈ ነገር፣ ካብ ዝሓለፈ ዘይመሃር ውልቀ ሰብ እንድሕር ኣልዩ፣ ኣነ ጭራሽ እቲ ትገብሮ ዝነበርካ፣ እቲ ውሽጥኻ ዝነበረ ተስፋ ራእይ፣ እቲ ንቐጻሊ ስንቂ ሒዝካ ክትቃላሶ ትሓስቦ ዝነበርካ ህይወት ኩሉ ሲ ፋሕ ይብለካ። ካብ ዝገርመኪ ቅድም ኢላ ትዛረብ ነይራ ሓንቲ ሓፍትና። ዋ ሓደ ሰብ ዘይውቀስ እንድሕር ኮይኑ መልኣኽ ድዩ? ንምንታይ ዘይውቀስ? ክውቀስ ኣለዎ እምበር። እንድዒ እንድዒ። ዋ ዘይውቀስ ሰብ ከምኡ እናተባሃሃልና ኩና ኣብዚ ጸኒሕኻ ንምንታይ እዩ ፋሕፋሕ ከይብለና ዶ ምናምን ከይብለና ዶ? ኣብዚ ሕዚ ሰዓት እሞ እስኪ ኣነ ብመሰረቱ ንምንታይ እንትን ኢልዋ ማለት ኣይኮነን። ደሓን ክምስገን እንድሕር ኮይኑ ግዜ ኣይኮነን፣ ዝምስገነሉ ሰዓት ኣይኮነን። ክምስገን ዝግብኦም ሰባት እውን ኣለዉ። እቶም ሰባት ካልኦት ሰባት ነይሮም። እስኪ ደሓን ይትረፎም። እንታይ ግዜኡ ድኡ ሀዚ ብፀጋምን ብየማንን ሕሑ እናተባሃልካ እስኪ ኣብ ክልል ኣምሓራ ዝኒሄ ኩነታት እስኪ ንርኣዮ። እስከ ኣብ ኢትዮጵያ፣ ኣብ ሕድሕድ ኢትዮጵያ ዝኒሄ ኩነታት እስኪ ንርኣዮ። ካብ ሕድሕድ ካብ ጣብያ እስከ 250 ወጣት መንእሰይ ብሓይሊ እናተመልመለ ዝመት ይበሃል ኣሎ። እዚኣቶም ከዓ ናይ ወፂኦም ከዓ ነንድሓነት ዘመስግንሉ ግዜ ኮይኑ ብጣዕሚ ዘሕዝን። ውርደት እዩ እምበር ዘሕዝን ጥራይ ዘይኮነ ውርደት። ናይ መጨረሻ እዩ። ንሓደ ሰብ ካልኣይ ከዓ ኩልና ከም ኣነ ከም እዚ ውልቃዊ ርእይቶ እዩ። ኣነ ከም ኣነ ንሓደ ሰብ ኣይትውቀሶ ወይ ከዓ ኣይትንቀፎ፣ ከም ቁስሊ ሓብሕቦ ዝበሃል ትግርኛ ክተርፍ ኣለዎ። እዚ ቃል ኣቀባይ፣ ቃል ኣቀባይ ናይቲ TDF ዝበሃል ናይ ኣብ ትግራይ ናይ ዘሎ ደሙን ኣዕፅምቱን ገቢሩ ናይ ዘምፅኦ ዘሎ ወታደር ብምሉእ ቃል ኣቀባይ እኮ እዩ። ያ ኖርማል ሰብ ኣይኮነን። ኖርማል ዳ ክንደይ ይዛረቡ እንዲዮም፣ መን ዶ ቁልሕ ኢልዎም እዩ፣ መሊኦም ኣለዉ። ኣይግድሰናን እዩ ናይቶም ኖርማል። እዚ ግን ብመንግስቲ ትግራይ፣ እሳ እውን ብመንግስቲ ትግራይ የቕንየልና ኢሎምን ኢላ እያ ሕጂ ክትስዕስዐሎም ውዒላ ዘላ። መን ስለ ዝኾነት እያ ብመንግስቲ ትግራይ ንሳ ህዝቢ ትግራይ ትማሊ ክፀንት ኢላ ትማሊ ትሰብከሉ ዝነበረት እዚኣ ውርደተኛ ጎፋንድሚ ህዝቢ ትግራይ ጠምዩ እንዳሃለወ ካብ ጃንዋሪ ጀሚራ ክፈቱለይ ኣነ ይሰርሕ እንድዮ ዘለኹ በንዚን የድልዮ እንዳበለት እንድያ ግዲ ባዕላቶም ዘቃልዕዋ። ምስ ኣቃልዕዋ ድማ ዘዋረደቶም ዝፀረፈቶም እንደገና ሕጂ ተመሊሶም ዋ ህዝብና እኮ መፃወቲ ኣይኮነን። ንሕና ድማ ወፂና ከይንዛረብ ብጣዕሚ ኣነ ይቅርታ ግበርለይ፣ ኣነ ይቅርታ ግበርለይ ናይ ብሓቂ ኣብዚ ዘለኹም ኩልና ኣሕዋት ኩልና ተጋሩ በቃ ትግራይ ናህና ክትኸውን እንደልያ ሰባት እንድሕር ኮይና መራሒ ይኹን ግለሰብ ይኹን ውልቀ ሰብ ይኹን ዝኾነ ይኹን ኣካል ግደፉ ግደፉ ደኣ ከምዚ ከይንበታተን እናተባሃሃልካ ክንዲ ገለ ዝኸውን ቁስሊ ተሸኪምካ ኣብ ውሽጥኻ እናኸድካ እዚ ይትረፍ፣ እዚ ይትረፍ። ቅድሚ ሕዚ እውን ከምኡ እዩ ነይሩ። ብመሰረቱ እዚ ኣብ ሕጂ ኣብ ውሽጢ ትግራይ ዘሎ ቃልሲ ህወሓት በይና ትገብሮ ቃልሲ ኣይኮነን። ነንኣመነ ኪዳነ እንታይ ድዮም? ነንምሓሪ ዮሃንስ እንታይ ድዮም? ዋ፣ ኣቱም ሰባት ኣይንፅደፍ እንዶ፣ ሓደ እንዶ ንኹን። እዚ ኣብዚ ሕጂ ሰዓት ዘሎ ቃልሲ ሲ ናይ ህወሓት ቃልሲ ኣይኮነን። ናይ ህወሓት ቃልሲ እዩ ትብለኒ እንድሕር ኮይንካ ኣነ ካብ ሎሚ ኣትሒዘ ዓርሰይ ከግልል ይኽእል እየ። በቃ ኣይኮነን፣ ናይ ህወሓት ቃልሲ ኣይኮነን። ናይ ህዝቢ ትግራይ ሙሉእ ቃልሲ እዩ። ዲፈንስ ፎርስስ ተባሂሎም ንምንታይ እዮም? ናይ ትግራይ ብምሉእ ተዋፅኦ ሰባት ዝመፁ እዮም። እዚ ማለት ሃይማኖተይ ይፈልየና፣ መልክዕና ይፈልየና፣ ቋንቋና ይፈልየና። ኣብ ትግራይ ናተይ ትግራዋይን ትግራይን ናይ ዝኾነን ፈታውን ትግራይን ሙሉእ TDF ብዝብል ዓለም ለኻዊ መፀውዒ ሽም ረኺቡ ከማንቲ እቶም ፃዓዱ ከማን ይፅውዕዎ ኣለዉ። ፅቡቕ። ኤግዛክት። ኣብዚ ሕዚ ሰዓት እና እሞ እዚ ክንዲ ገለ ዝኸውን ሰብኣይ መፂኡ እሞ ከዓኒ ብብዙሓት ዓይነ ተጋሩስ ፅቡቕ ክብሪ ዝነበሮ ሰብ ኣብዚ ቦታ ታሕቲ ወሪዱ ነዚ ከምዚ ዓይነት ስራሕ ክፍፅም ከሎ እሞ ከዓ ናብ ሚድያ። ኣነ ክሰምዖን ክብረቱ ከውርዶን ሓደ እዩ ኮይኑ ክነግረካ። የለን ክብረት ንከምዚ ዓይነት። ብጣዕሚ እዩ ዝገርም። ሕጂ እውን ኣነ ሓንቲ ወይ ሓፍትና ትዛረብ ነይራ፣ እዚ ውልቀ ሓሳባ እዩ፣ ችግር የብሉን። ግን ምክፍፋል ከይመፀና፣ ገለ ከይመፀና፣ ገለ ከይመፀና፣ ከምዚ እናተባሃልና ኢና ክነግረክ ኣብዚ በፂሕና። ነንፃድቃን እኮ ታሪክ ነንብብ እያ ኸይ ንሕና ብሱራ ኣይንሸወድ። ነንፃድቃን ነንስየ ብምንታይ ድዮም ተፈላለዮም ቅድሚ ሕዚ? ሽፍ እቲ ንሶም ዝበሉ ንሳቶም ነንፃድቃን ዝበልዎ ትማሊ ኣብ ልዕሊ ተጋሩ ኮይኑ። ኮይኑ ፈሪሖም እዮም ንሳቶም እውን ህዝብና ከይብላዕ ኢሎም ሃገራውያን ስለ ዝኾኑ እዮም በዓል ፃድቃን ትማሊ ንሃገሮም ኢሎም ንህዝቦም ኢሎም ወፂኦም። ትማሊ ንሃገሮም ንህዝቦም ተሰጊጎም ሕጂ እንደገና ንሃገሮም ንህዝቦም ኢሎም ኣትዮም። ንሕና ከምዚኦም ኢና ንደሊ፣ ከምዚኦም ኢና ንደሊ። ፍርቂ ጎኖም ንኤርትራ ዝሓስቡ ኣይንድልዩናን እዮም፣ ኣይንደልዮምን ኢና፣ ኣይንቕበሎምን ኢና። ብመሰረቱ ነንኣድቡሌና ኣነ ክነግረክ ምስ ኣለዉ እንዲዮም ኤርትራውያን ኮይኖም ኣብ መትከሎም እቲ ሕማም ናይ ትግራዋይ ሕማሞም ኮይኑ ከም ሰብኣውነት ተሰሚዕዎም ዝቃለሱ ሰባት ኣለዉ። ነንኣድቡሌና ክተድንቕ ትማለትን ቆማል ሳዕሳዕ ዓጋመታት ትብል ነበረት። ንህዝቢ ትግራይ ልዕሊ ማንም ልዕሊ ማንም መርዚ ዝኾነ መልሓሳ ትዝልዝለሉ ነበረት መን ድያ? ንዚኣ ኣይኮነን። እንድዒ እንድዕያ። ደሓን ወረ ሕጂ ችግር የለን። ደሓን ትቃለስ እሞ ኣብ ጎንና ትኾን እሞ ብዙ ሰብ ክንዲ ዝኣክል ሓላፍነት ዘለዎ ሰብ ህግደፍ ትፀርፈልና ኣላ ይብሉካ ኣለዉ። ብፀርፊ ድዩ ዝሰዓር? ህግደፍ ትፀርፈልኩም ተደሊኹም ባዕልኩም ክትፀርፍዎም ዘይትውዕሉ። ንሳ መልሓስ መፃረፊት ትገብርዋ ንዕኦም ስለ ትፀርፈልና ዘላ ብፀርፊ ድዩ ዝሰዓር? ብፀርፊ ዝሰዓር ተዝኸውን ደኣ ንኢሳያስ ደኣ ህዝቢ ኤርትራ ደኣ ዘይስዕርዎ ደኣ ብፀርፊ ክንደይ ፀሪፎሞ ክንደይ ረጊሞሞ ክንደይ ኣቢሎሞ ከምኡ ዝሰዓር ተኾይኑ እንታይ ዓይነት እዩ ብፀርፊ ዝመፅእ ቃልሲ? ኣብ ዝመፅእ ዓወት ርኢና ኣይንፈልጥን። ደሓን ንሳ እኮ መቃልስትና ንዕኦም ስለ ትፀርፈልና ዘላ መልሓስ ኣለኒ ኣነ ዘይፀርፎም ባዕለይ ዘየሸንብበሎም እንድሕር ደልየ ዘጋብ ዝኣኽለኒ ብፀርፊ ዝዕወት እንድሕር ኮይነ ደኣ። ብመሰረቱ ብፀርፊ ዝመፅእ ዝኾነ ይኹን የለን፣ ዝኾነ ይኹን ለውጢ የለን። ሓንቲ ኣዲ ብሌና ተፃሪፋ ኣይተፃሪፋ ኣብ ሚድያ ወፅያ ኣብ ሶሻል ሚድያ ወፅያ ኣይወፅያ ንዓና ንተጋሩ ክንድዚኣ ዝመፅእ ነገር የለ፣ ዝትንከፍ ነገር የለ፣ ብኣዲ ብሌና ዝዕመም ዕማም የለን። ያ ክበጃኹም ያ። ያ የቕኒለይ ክቡር ሓወይ፣ ብጣዕሚ እየ ዘመስግን። ኣነ ብትኽክል ብፍላይ እዚ እገለ ከይውቀስ እገለ ከይውቀስ እገለ ከይውቀስ ከም ቁስሊ ክውቀስ ኣለዎ። እታ ሰብ ንምንታይ ዘይውቀስ? ክንዲ ገለ ዝኸውን ሓላፍነት ተሸኪሞም ከዮም ላዕሊ እኒሀ። ህዝብና 8 ወርሒ ሙሉእ ተጨፍጪፉ እኮ እዩ። እንታይ ተሪፍዎ ድዩ ህዝቢ ትግራይ? ሓላፍነት እንታይ ኣለዎ ድዩ ህዝቢ ትግራይ? ንህዝቢ ከድሕኑ እዮም፣ ንህዝቢ ከጥፍኡ ይኮኑን። ህዝቢ ትግራይ ብላዕሊ ክኸውን ኣለዎ። ድሕሪ ሕጂ ህዝቢ ትግራይ ብታሕቲ ኮይኑ ኤርትራዊ ብላዕሊ ኣምሓራይ ብላዕሊ ዝኸውን ኣይንቕበሎን ኢና። ኖ ሞር። ብጭራሽ ኣይኸውን፣ ክኸውን የብሉን። ኣነ እንዲዮም ከም ኣነ ብጣዕሚ ኢኻ ትሓዝን። ኤርትራውያን ኣሕዋትና እዮም እናተባሃልና እስካዕ ትማል ንግሆ ነይሩ። ኣብ ኤርትራ ኤርትራ ይፈልጦ እየ። ኤርትራ እስካዕ ከረን እስካዕ ኣፍዓበት ጊንዳዕ ኣስመራ ብምሉእ ይፈልጦ እየ ክነግረካ። ልቢ ትግራይ ኤርትራ ግን ትግራዋይ ኮይንክ ልቢ ትግራዋይ ጥውይዋይ ጥውይዋይ እንዳተባሃለ ይኣክል ይኣክል ድሕሪ ሕጂ። ትግራዋይ ኮይንካ ኣብ ኤርትራ ክንድዚኣ ትኣክል ቅንጣት ክብሪ የብልካን። ኤርትራዊ ኮይነ ኣብ ትግራይ ግን ክነግረኪ ክብሪ ኣለዎ፣ ልዕልና ከማን ክብሪ ኣለዎ ክነግረኪ። ቅድመና ትምህርቲ ተዋሂብዎም፣ ቅድመና ዝተፈላለዩ ኣገልግሎት ተዋሂብዎም፣ ክብሪ ተዋሂብዎም፣ ኣብ ዝተፈላለዩ በዓላት ብስነ ስርዓት ብቀዳምነት ንሳቶም ክብሪ ይወሃቦም። ኣነ ክነግረካ ትማሊ ተፀዊዕና ናይ ደቂ ኣንስትዮ ከድና እንድዒ እቲ ደራፋይ ኤርትራዊ ነይሩ ፀዊዖሞ እዚ ኩሉ ትግራዋይ እንዳሃለወ ወፂኡ እንታይ ኢሉ? እዚ ሓደ ኤርትራዊ ሓውና እዩ ምሳና ዝወፅእ ዴሞንስትሬሽን ምሳና ገለ ኢሉ። ኣነ እንታይ እሞ ኣነ ብጣዕሚ ገሪሙኒ። እንታይ ዓይነት ሜንታሊቲ እዩ እዚ? እንታይ ዓይነት ሜንታሊቲ እዩ? ብስሩ ክቕየር ኣለዎ፣ ክቕየር ኣለዎ ክነግረኪ ኣነ እስታዝ ሰዓዳ ይቅርታ ግበርለይ እምበር ኣብ ኤርትራ ክነግረኪ፣ ኣብ ኤርትራ ክነግረኪ ሕድሕድ ህፃን፣ ሕድሕድ መንእሰይ፣ ሕድሕድ ወጣት ክነግረኪ ትግራዋይ ዝበሃል ፍጥረት ፀላኢ እዩ ምዃኑ እዩ ብስነ ስርዓት ተነጊርዎ ዝዓቢ። ይፈልጥ፣ በቃ። ይፈልጥ። እዚ ግን ክነግረኪ ኣባና የለን። እዚ ግን ክነግረኪ ኣባና የለን። ዋ፣ ኣነ ይቅርታ ግበርለይ እምበር ከባቢ ዛላምበሳ እየ ዓደይ። ኣሕዋተይ እኒአው ክነግረኪ እቲ ሽዑ ሰዓት ክንደይ ቀባሪ እንኳን ነብሶም እንኳን ብስነ ስርዓት ዘይተቐብረ ሬሳ ኣሎ። ብኤርትራውያን ዝተፈጸመ ኣስካሕካሒ ናይ መጨረሻ ክትገልጾ ዘይትኽእል ማለት እዩ። ንምንታይ ኤርትራዊ ኤርትራዊ ሓውካ እዩ እናተባሃልካ ነዚ ዓቢ? ንምንታይ ኤርትራዊ ጋዕ ዘይኸበካ? እንታይ ገብርለይ ኣነ? ህዝቢ ኣለኒ፣ ባህሊ ኣለኒ፣ ቋንቋ ኣለኒ፣ ኩሉ ነገር ኣለኒ። ኣነ ታሪክ ኣለኒ። ታሪክን ታሪክ እውን ቀዳማይ ዝኾነ ታሪክ ኣለኒ። ንምንታይ ኣነ ሓውካ ኤርትራዊ፣ ኤርትራዊ፣ ኤርትራዊ? ሓውና፣ ሓውካ ኣቦኻን ኣዴኻን ዝወለዱልካ እዩ ሓውካ፣ ወይ ወዲ ኣቦኻ ወይ ወዲ ኣዴኻ ተኾይኑ ተወዲኡ። እዚ ስኢልካ፣ ዓገብ። ሕጂ እውን ኣብዚኣ ይቅርታ፣ ኣነ ግዜ በሊዐልኪ ንእሽተንና ዘይውቀስ ሰብ የለን። ኣታ ግደፉ እንዶ ከምዚ እንዶ ኣብ ግዜኡ ክውቀስ ኣለዎ። ኣብ ግዜኡ ኣነ ይሰምዖ እንድሕር እየ። ዘይኽእል ኣነ ኮይኑ እውን ይውረድ። ናይ ማንም በቃ። ካድረ ስጋብ ዘይኮንኩ ኣነ ድላየ ተዛሪበ ክሓድር እየ። ተዓዲ ዓደ እያ፣ እቲ ህዝቢ ህዝበ እዩ። ማንም ዝኽልክለኒ ሰብ ኣይክህሉን እዩ። ወላ ናይ ውድብ ኣይግድሰኒ፣ ወላ ናይ ገለ። ቅድሚ ሕጂ ስየ ኣብርሃ ወፂኡ ተዛሪቡ ተቃዊሞየ እየ። ኣይተቅይምዎም ኣሕዋትና ኢሉ ስየ ኣብርሃ ብቐዳማይ ተዛሪቡ ብዝሓለፈ ቪድዮ። መን ኢኻ ስኻ? እንታይ ዋይ መራሒ ኢኻ ሕጂ ስኻ ኣይተቀይምዎም ትብለና? ወላ ባሕሪ ዘይሰትዩ እንድሕር ደልዮም ኢለ እየ። ኣይንቕበሎን ኢና። ልክዕ። መራሒ ንዓይ ዝሓስበለይ መራሒ እየ ዘኽብሮ እምበር፣ ናይ ኤርትራውያን ዝሓሊ መራሒ ተኾይኑ፣ ኤርትራውያን የኽብርዎ። ኤርትራውያን ኣብ ርእሶም ይስቀልዎ። ኣነ ኣይኽብሮን እየ። ትግራዋይ ንተጋሩ ዝሓስብ፣ ንዓና ዘኽብረና፣ ንዓና ዝሓልየልና፣ ኣነ ኣብዚ ርእሰይ ሰቒለ እየ ኸይድ። ተወዲኡ። እዋ። ትኽክል። ክኸውን ዘለዎ እውን ንሱ እዩ። በቃ። ንህዝቢ ትግራይ ቀዳምነት ዝህብ ተኽብሮ። ዋላ ከማንሲ ንስኻ ጾም ሓዲርካ ንሱ እንተበልዐ ሽግር የብሉን። ንህዝቢ ዝሓልፍ መራሒ። ሱዳን እኮ ኣሕሊፎም ህይወቶም ንዓና፣ ህዝብና ተቐቢሎም፣ ህዝቢ ሱዳን ንቐደም ኣይመስገነን። ህዝቢ ሱዳን፣ ሃገር ሱዳን ከመስግን ይግብኦ ንቐደም። 70,000 ትኽክል። ኣሕዋትና ኣትዮም ዘለዉ፣ ጽላል ገይሮምሎም ዘለዉ፣ ዓራቶምን መግበቡን ገዲፎም ዝሕግዝዎም ዘለዉ ሱዳናውያን ኣይተመስገኑን። እፍሊ ትኽክል። ገለ መለ ክተመስግኑ ንቐደም ስኻትኩም ውርደተኛታት። ትኽክል። ኣይተሓዙለይ፣ ውርደተኛታት እዮም እዚኦም። በጃኻ ኢለካ። የቐንየለይ። ኖርማል እዩ። ብስሩ ሓሳብካ ኣይትግለጽ ዝበሃል ሰብ ክህልወና የብሉን። ይቅርታ፣ ዝኾነ ይኹን ሰብ ኣብ ሰዓቱ ሓሳቡ ክገልጽ ኣለዎ። ብስሩ እቲ ምዕቡል ኣካይዳ ዝበሃል እውን ከምኡ እዩ። ዝኾነ ይኹን ሰብሲ ሓሳቡ ክገልጽ ኣለዎ። ጽቡቕ እንተኾይኑ ጽቡቕ፣ ሕማቕ እንተኾይኑ ሕማቕ። ኻላስ፣ እቱ መራሕን ተመራሕን ከዓ ብስነ ስርዓት እቲ ሓሳብ ክወስዶ ኣለዎ። ዘኽፍአለይ እንታይ እዩ? መራሒ ንህዝቢ እዩ ክወስድ ኣለዎ ዝወፅእ። ብስነ ስርዓት። ሓላፍነት ሒዙ ንህዝቢ እዩ ዝወፅእ እምበር ንዕኡ ኣይኮነን። ከምኡ እንድሕር ኮይኑ ደኣ ኣብይ ኣሕመድ ደኣ እንታይ ዘቃውም ኣለና ደኣ? እንታይ ዘቃውም ኣለና እወ፣ ኣብይ ኣነ ኣሕመድ? ንገረኒ እስኪ። ብመሰረቱ፣ ገብረ ጻድቃን ከም ጀግና ትርእይዎ ሰባት ክትህልዉ ትኽእሉ ኢኹም። እርግጥ ጀግና እዩ። ንዓይ ግን ጀግና ኣይኮነን። ጀግና ዝበሃል እቲ ኣብ ፊት ለፊት፣ ፊት ነፊት ምስቲ ጸላኢ ዝተሓናነቕ እዩ ጸላኢ። እዚ እዩ ጅግንነት፣ ጀግና ዝበሃል። መሰረቱ ጅግንነት ከምዚ ዓይነት የለን። ንተራ ውልቀ ሰብ መጺኻ ኣብ ሚድያ ነነድሓነት፣ ኧረ ብጣዕሚ ዘሕፍር፣ ኧረ ብጣዕሚ ኧረ ሼም። ውርደት እዩ፣ ውርደት እዩ፣ በጃኻ ኢለካ፣ ውርደት እዩ። መሰረቱ የቐንየለይ፣ ኣነ ኣብዚሐልኪ ይመስለና፣ ንዝሃብክኒ ዕድል ብጣዕሚ እየ ዘመስግን። እሺ፣ ንኻልኦት ከዓ የቐንየለይ፣ ክብርቲ ሓፍቲ። የቐንየለይ ዝሓው፣ የቐንየለይ። እዚ ናይ ነፃ መድረኽ እዩ። ድላዩ ሰብ መፂኡ ክዛረብ ይኽእል እዩ። ማንም ዝኽልክለና የብልናን። ፅንሑ ክበኩም እዩ ንኩልኩም ዕድል፣ ግን ሕፅር ሕፅር ኣብሉ በጃኹም። ኣነ ስለ ዝስከፍ፣ እዚ ስክፍታ እዚ ንዓና ከምኡ ዝገብረና ዘሎ። ፀሓይ ኣጎላጉል ገይርዎ እዚ። ያ፣ ሃሎ? ሃሎ። ሃሎ። ኦኬ። ኤርትራውያን ኣይትደውሉለይ። ኣነ ኣይቅበልን እየ ንኤርትራውያን ሕጂ። ሄሎ። ሃሎ፣ ሃሎ። ሃሎ፣ መርሓባ ማማ። ከመይ ቀኒኽን? ደሓን ዲኽን? ከመይ ቀኒኻ? ደሓን ከመይ ኣለኺ? ጽቡቕ፣ ጽቡቕ። ደሓን ዲኽን? ደሓን እየ። ከመይ ኣሎ ዓዲ? ኩሉ ሰላም ድዩ? ሰላም እዩ። ቀጽል፣ ሓሳብካ ግለጽ። ሕራይ፣ ሕራይ። እንታይ ደ ክብል ደልየ? ኣነ ኣብዚ ናይ ሎማዓንቲ ርእይቶ ቁሩብ ክብል ደልየ ኣሎ፣ ኣብቲ ዝተዛረቦ ማለት እዩ። ኣነ ብጣዕሚ ናይ ብሓቂ ብጣዕሚ ተሰሚዐና። ካብ ሓደ ተራ ሰብ ዘይትጽበዮ፣ ካብ ሓደ መራሒ ቃል፣ ዝህብ ዝነበረ ሰብ ወፂኡ ኣዲ ብሌን ዶ ኣሰና ኢሉ ከመስግን ብጣዕሚ በቃ ኣብቲ ልዕሊ ህዝቢ ትግራይ ዘለዎም ንዕቀት እዩ ዘርደእካ። የስ። ትግራዋይ ብጣዕሚ። ትግራዋይ ብኣምሓራይ ክቕተል ከሎ ኣምሓራይ ጸላኢኻ ይበሃል፣ ብኤርትራዊ ክቕተል ከሎ ግን ህግደፍ ይበሃል። ያ። እዚ ነዊሕ ዓመት ሰሪሖምሉ፣ ሕጂ እውን ይሰርሕሉ ኣለዉ። ነቲ ህዝቢ ብጣዕሚ እዮም ዝፃወትሉ ዘለዉ። እቲ ትግራዋይ ድማ ኣይርድኦን እዩ፣ ካብ ሕሉፍ ኣይመሃርን። ኣነ እንዲ ምርዳእ ኣቢና ንዛረብ እኮ ጨኒቕና። ሕጂ ናይ ብሓቂ ብጣዕሚ ተሰሚዕኒ። ክምስገኑ ዝግብኦም ሰባት ነይሮም፣ 90,000 ዝተቐበሉ ህዝቢ ሱዳን ንዖም ክምስገኑ ዝግብኦም። ኣብ ዓዱ ወሪዱ ክዛረብ ከምዚ ኢሉ ናይ ብሓቂ እዚ ኣነ እንዲ ነብሰ ምትሓት እየ ዝብሎ። ልዕሊ 180,000 ስማዕ እንዶ፣ ተን ደቂ ልዕሊ 180,000 ትግራዋይ ጠፊኡ ኣሎ ኣብዚ 8 ወርሒ። ብመን? ብኤርትራውን ብኣምሓርን። 52,000 ደቂ ኣንስትዮ ተጋሩ ተደፊረን ኣለዋ። ክፉእ ዳፍራ ብመን? ብኤርትራውያን። ዘየሕመሞም ንሱ ዘየሕመሞም። ንዚ ወፂ መሹ ኤርትራውያን ይሕዋትና እዮም ዶ? እሞ ድማ ክምስገኑ ዝግብኦም ሰባት እኮ ነይሮም እዮም። ምምስጋኑ እቶም ኣኮለ ግዛይ ደም ገለ ዝበሃሉ ሕብረተሰብ ንሶም እዮም ን8 ወርሒ ሙሉእ ኣብ ጎኒ ህዝቢ ትግራይ ኮይኖም ለፋ ኢሎም ብገንዘብን ኩሎም ሓደ ኣኮለ ግዛይ ንጠቕሞም እዮም እምበር ንትግራዋይ ኢሎም ኣይኮኑን። ኩሎም ሓደ፣ ኩሎም ሓደ ኣኮለ ግዛዮም ዋላ መንደፎም ኩሎም ሓደ እዮም። ንዓና ንህዝቢ ትግራይ ሓደ እዮም። ንጠቕሞም እዮም። ኩሉ ሓደ፣ እቲ ኤርትራዊ ኩሉ ሓደ እዩ። ካብኡ ናብኡ ግን ንሶም ርኢናዮም ኢና ሓደ ሓደ ክዕግዙ እምበር ኢሳያስ ክወርደሎም ኣብ በዓል ዓዱ ብሌን ወሪድካ ወፂ፣ በዓል ዓዱ ብሌን ወሪዱ እሞ ሕሰብ እዮ። ብጣዕሚ ነቲ ትግራዋይ ዘለዎም ንዕቀት እዩ ዘርድአካ። ብዝኾነ ኣነ እንደ ክርዳእኒ ኣይከኣለን። እቲ ትግራዋይ ድማ ኣይርድኦን፣ ካብ ሕሉፍ ዋላ ኣይመሃርን እዩ። ኣይንቕበሎም ኢና። ድሕሪ ሕጂ ከምኡ ዝበሃል ነገር የለን። ክሰምዑ ኣለዎም፣ ክቕየሩ ኣለዎም። እዚ ኢልካ ተሸፋፊንካ ድኸድ የለን። እንታይ መሲሉ ፀገም? እቲ ትግራዋይ ንመራሒ ህወሓት ወይ ናብቶም ዓበይቲ እንድሕር ዝኾነ ነገር እንድሕር ተቢልካዮም ባንዳ እዮም ዝብሉኻ። ሓቂ ትዛረብ እዮም ዝብሉኻ። በቃ ተጠቒጥካ ትነብር ድሕሪ ሕጂ፣ ድሕሪ ሕጂ ሰብ ክሰምዖም ኢልካ ትሓስብ? ዋ፣ እዚኦም ዓሻሽኦም ከም እንድሕር ኮይኖም ከመልካ ካብ ሕሉፍና ክንመሃር ኣለና። ኩሉ ግዜ ስርዓት ንመራሕትና ዘይምውቃስ እዩ ዝኩሉ ፀገም ወሪድና ዘሎ ኣብዚ። ኤርትራውያን ኣብ ማስ ሚድያ ኮይኖም ኣብ ዓዶም ኮይኖም ትግራዋይ ቆማሎ፣ ትግራዋይ ቀታሊ ሰብ እናበሉ እዮም ፊልም ዝሰርሑ። ነዚ ሓደ ወፂኡ ግብረ መልሲ ድምልሰሉ ሰብ ኣይነበረን ኣብቲ መሪሕነት ናይ ህወሓት። ዝገምዱ ኤርትራውያን ኣብ ትግራይ ኣትዮም ከም ድላዮም ሰብ ቀቲሎም መናእሰይ ጨውዮም ዝወስዱ ነይሮም እዮም። ግን እዚ ዋላ ሓደ ግብረ መልሲ ይምልሰለን። እንታይ ዋላ ሕጂ ተሪኽናኦም ቅድሚ ሕጂ ብኣምሓራይ ክቕተል ከሎ ትግራዋይ ኣምሓራይ ጸላኢኻ እዩ ዝበሃል። ብኤርትራዊ ክቕተል ከሎ ድማ ህግደፍ እዩ ጸላኢኻ ይበሃል። ተቃዊምናዮም ኢና ካብ መጀመርታ። ኤርትራውያን ወታደር ኤርትራ ህዝቢ ኤርትራ ዝድግፍ እዩ ኢልና 100,000 ግዜ ተዛሪብና ኢና። ንሕና እዚ ነገር እዚ ከዓ ኣይርሳዕን እዩ። ህግደፍ ተበሉ ተፈተኑ ተዓፀው ገለ ኣነ ይከታተለክን እየ ኩሉ ግዜ። ኣነ ኣብቲ ስነ ሓሳብ ክን ብጣዕሚ ይድግፍ እየ። ኣጆኹም ቀጽሎ። እቲ ዝርዶ እቲ ጽሩይ ትግራዋይ እቲ ዝስምዖ ክስምዖ እዩ። ንስኻትኩም መናእሰይ ጥራይ ተቐየሩ። ህግደፍ ዶ ገለ ዝብል ዘሎ ነብሰ ምትሓት ዘለዎ፣ ብነብሰ ምትሓት ዝሳቀዩ ኣለዉ። ኣብ ልዕሊ ኤርትራውያን እንደ በቃ ዘለዎም ኣነ ክርዳእኒ ኣይከኣልን። ሰብ የሕዋትካ ዘርእኻ እናጸነተ ዶ ወደ ኤርትራዊ ሓወይ ትብል ኢኻ። እንታይ ፈይጠ ኣሎ? ኣነ ይርዳእኒ። ብጣዕሚ እዩ ዝስማዓካ። እዚ ሜንታሊቲ ተሰሚዕና፣ ናይ ብሓቂ ብጣዕሚ ተሰሚዕና። ኣነ በቃ እሲ ክብለክን ደልየ፣ ከምዚ ማማ ስዕዲ ኣጆኹም ቀጽሎ፣ ንሕና ኣለና ኣብ ጎንኽን። ትጽቢት ትግራዋይ ተመስመጥ ዝብሉ ዘለዉ እቶም ወይ ካብኦም ዝተዳቀሉ ወይ ካብኦም ዝተዳቀላ ገለ ተዘይኮይነ፣ እቲ ጽሩይ ትግራዋይ እቲ ከማና ዝስምዖ ሰብ ንሪኦ ኣለና ኢና። ካብ ሕሉፍና ካብ ሎሚ ኤርትራዊ ሓወይ ዝበሃል የለ፣ ይግደፍ እዩ ከምዚ ዶ ገለ ዝበሃል የለን። ኤርትራዊ ብሙሉእ ኤርትራዊ ጸላኢ ትግራዋይ፣ ብጣዕሚ ጸላእቲ ትግራዎት እዮም። ንሶም ዶ ኣይኮኑን እዮም ኣብ ሚድያ ን30 ዓመት ትግራዋይ ከም ዳይኖሰር ክጸንት ኣለዎ ዶ ገለ እናበሉ ዝዛረቡ ዝነበሩ? ዝብልዎ ነበሩ እኮ ብተግባር ገይሮሞ። የሕዋትና ልዕሊ 52,000 ኣዋልድ ተጋሩ ክፉእ ጋሳ ተጋሲሶም ማለት እዩ። ልዕሊ 180,000 ትግራዋይ ጸኒቱ ጠፊኡ። እዚ ተዘሕምሞ ደኣ ስማዕ እንዶ። ተጋሩስ እንታይ እዩ እቲ ኣነ ክርዳእኒ ኣይከኣለን። እንታይ እዚ ተዘሕመሞም ደኣ ከምኡ ምበሉ ነይሮም መስለካ? ግን ኣይሕመሞምን። እንታይ ገዲስዎም ንሳቶም? ግን እቲ ጸገም እንታይ መሲልክን? ካብዞም መራሕቲ ኣብዚ ዓበይቲ ሚድያታት ዘሎ ናይ ትግራይ ሚድያ ሃውስ ዝበሃሉ እውን ካብኦም ብጣዕሚ ጸገም ኣሎ። ኩሎም ሓደ እዮም። ይርእይዎ እዮም። በዓል ንሶም ሕጂ ነቶም ዓበይቲ ይረኽብዎም ይኾኑ እዮም፣ ተስፋ ገብር ይራኸቡ እዮም ምስኦም። እቲ ሓቂ ከክንዲ ዝነግርዎም ህግደፍ ዶ ደለይቲ ፍትሒ እናበሉ ናብኡ እዮም ዝሰድሎም። ብኸምኡ እቲ በቃ ዝፃወትሉ ዘለዉ እቲ ያ እንዴ ንሕና ተሰሚዕና ናይ ብሓቂ ኣነ ቀንዲ ንስኻትኩም መናእሰይ ተቐየሩ፣ መናእሰይ ተቐየሩ። እቲ ቀንዲ መንእሰይ እዩ ስዱ እቲ ሕድሪ ናይቲ ትውልዲ ዝቕበል። መሃር ሕብረተሰብ ካብ ሕሉፍና ስለ ዘይንመሃር እዩ። ኣብ 30 ዓመት ኩናት ድገጥመና ዘሎ። ኩሉ ግዜ ኣብ 30 ዓመት ትግራዋይ ኩናት ድገጥመካ ዘሎ። ካብ ሕሉፍና ስለ ዘይንመሃር እዩ። ንጸላእትና ከም ጸላእትና ስለ ዘይንርእዮም እዩ። ትሪኦ ኣለኹም፣ ኤርትራውያን ትማሊ ትማሊ ልዕሊ 100,000 ኣብ መዓስከር ንሕድሮም ዝነበርና ሰብ ድላዮም ንገብረሎም ነበርና ሰባት ተገምጢሎም እዮም ነቲ ህዝቢ ነኺሶሞ ምስ ሰራዊቶም ኮይኖም። ኤግዛክት፣ ኤግዛክት። ነዚ ክደብል ዘይትኽእል ተኾይንካስ ጸገም እዩ። ኩሉ ግዜ ጥፉእ እዩ። በቃ ከምኡ ክነብል ኣለና። ካብ ሕሉፍናስ ክንመሃር ኣለና ክብል እዩ። የቐንየለይ፣ የቐንየለይ። ብጣዕሚ። ኦኬ፣ ቴንክ ዩ ማማ ስዕዲ፣ የቐንየለይ። ሕራይ። የቐንየለይ። ክቡራት ኣሕዋት ኩልኹም ክትኣትዉ እስኪ ሕጽር ሕጽር ኣቢልኩም ተዛረቡ እሞ ንኩልኹም ዕድል ክበኩም እየ። ጸገም የለን። እዚ ንዓና ዓቢ ኣጀንዳ ስለ ዝኾነ ካብዚ ዝዓቢ ኣጀንዳ የብልናን። ክንዛረበሉ ኢና። ብሓደ ክልተ ሰለስተ ከእትወኩም እሞ እንዳተቐባበልኩም ክትዛረቡ። ሃሎ። ሃሎ። ሃሎ ጎብለል፣ ሓሳብካ ግለጽ። ከመይ ውዒልካ? መርሓባ፣ ከመይ ውዒልኪ? ደሓን ኣልሓምዱሊላህ። ተዛረብ፣ ሓሳብካ ግለጽ እስከ። እስኻትኩም ኣብቲ ሓዊ ዘለኹም ሰባት እስከ ንገረልና። ትሰምዕ ትርኢ ዘለኻ፣ እቲ ኣርእስቲ ርኢኻዮ ዲኻ? ብጣዕሚ ብጣዕሚ ዝገርም እዩ ዝሰምዖ ዘለኹ። ኣነስ ብጣዕሚ ገሪሙኒ ዘሎ እቲ ኣበሃህልኦም። ያ። እዞም ተሓለቕቲ ኢና ዝብሉ ዘለዉ ደም ህዝቢ ትግራይ ወይ ደሞ እቲ ወፅዓ ህዝቢ ትግራይ ክርድኦም ዘይከኣለ እንታይ ከም ዝኾነ እውን ክርድአኒ ኣይከኣለን። ያ። ኣነ ግን ከም ሓደ ግለሰብ ግን ነዛ ሓንቲ ትሕለቕ ዝነበረት ዓንቶ ያ። ካልኣይ ግዜ ከምዚ ዓይነት ወፂኣ ተዘይትዛረብ ምሐሻ ነይሩ። ደሓን ርእይቶ እንዲ ንሕና ናይ ኩሉ ርእይቶ ኢና ንቕበል፣ ጸገም የለን። ግን እቲ ቀንዲ እቲ ማጆሪቲ ህዝቢ ርእይቶ እሱ እዩ ተገዳሲ። ንሳ ሓንቲ ከምኡ ኢላ ኣፍኩም ሓዙ ኣይትዛረቡ። እንታይ ዘባታትነና? ክበታትኑና ተዝኽእሉ ደኣ ጋና ብስሚላህ ቃልሲ ጀሚሩ ብክንደይ ፈቲኖምና እንዲዮም። ኣይንብተንን ኢና። ግን ዘሎ ጌጋታት ግን ክንዛረብ ኢና። እሳቶም ከይብትኑና ኢልና ንሕና ኣፍና ኣይንዓጽውን ኢና። ዝግባእ ክገብሩ ኣለዎም፣ ዘይግባእ ክገድፉ ኣለዎም። ተወዲኡ። እዚኣ እታ ነገር። እሞማ ሕጂ እንታይ እየ ክብል፣ ኣነ እንታይ እየ ክብል ደልየ ዘለኹ ኣነ? ያ። እቶም ህወሓት ተንኪፍኩም ዶ ህወሓት ሽቦ ልእልኩም ዶ እናበሉ ነርቨስ ዝኾኑ ዘለዉ ገመድ ይእቱ ክሳዶም እዩ ዝብሎም ኣነ። ምክንያቱ ህወሓት ካባይ ማንም ዝቐርባ የለን። ካባይ ኣነ ኣካለይ ዝጎዳእኩላ፣ ኣካለይ ዝጎዳእኩላ ፓርቲ እያ እዛ ፓርቲ እዚኣ። ነገር ግን ዕድመ ልክዑ ህወሓት እናተመለኸ ከም መልኣኽ ህዝቢ ትግራይ እንዳተጨፍጨፈ በብ20 ዓመቱ በብ15 ዓመቱ ህዝቢ ትግራይ እንዳተጨፍጨፈ ይነብርን ብስሩ እውን ክውገድ እዩ ዘለዎ። ያ። ክውገድ ዘለዎ እዩ። ንእሽቲ ፓርትታት ተዋቕሮም ዘሎ ያ። ወንበር ድሕር ሕጂ ዝኽፍል ዜጋ የለን። እዚ ሰብኣይ እዚ ክንዲ ገለ ዝኾነ ሰብኣይ መፂኻ ደዳ ኣብ መንደር ኣብ ገዛ ኣብ ዓራት ኮፍ ኢላ እንዳሳዕስዐት ትውዕል ወፂኻ ሽም ፀጉዕኻ ይምስገን። ክግብኦም ነይሩማ። መሓመድ፣ በረኸት ክትዛረብ መሓመድ ድሕሪኡ ተጸበዮ ኢኻ። ከም ግለሰብ ተመስግኖም ተኾይኑ እሺ። መልእኽቲ ሓልፍ ኣለኒ፣ ብጣዕሚ ተሰሚዕና እዩ። እሺ፣ እሺ፣ ንቐደም ይወድእ እሞ ጎብለል ድሕሪኡ ተዛረብ ኢኻ ንስኻ። ቀጽል ጎብለል። ሄሎ። ቀጽል፣ ቀጽል፣ ሰምዓካ ኣለና። ስለዚ ክምስገኖ፣ ኣዳምጡኒ ሓንቲ ግዜ በጃኻትኩም። እሺ። ክምስገን ዝግብኦ በዓል መሓመድ ስልጤ እዩ። በዚ ኣጋጣሚ ክተመስግንለይ ይደሊ፣ ክተብፅሕለይ ይደሊ። እሺ። ነምሓራይ ጸው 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 ዘበለ እዩ። ጸው ጸው ዘበለ ሰብ እዩ። እዚአን በዓል እዚአን ኣብ ገዛ ኮፍ ኢለን ኣብ ዓራት ደቂሰን ኣሽካዕላል ክጫወታ ዝውዕላ ነዚአን ክንዲ ግዛዕ ዝኾነ ሰብኣይ ወሪዱ ዘጭ ኢሉ ከም ሓሸዋ ክፍጥፈጥ ሕማቕ ሰብኣይ ካብ ኣዲስ ኣበባ እስካብ መቐለ እና ኣሳዲዶም ኣሳዲዶም ኣፉስ ካብ ዝታሞም ገይሮሞ ኣብ ባዕቲ እትዮም ሰጒዶም ሰጒዶም እንዲዮም እኮ ህበይ ኣምሲሎም ኣውፂኦሞ ዘኒአው ደሞ ኣይሓፍርን ደሞ እዚ ከድንቅ ክኣቱ ከሎ ሎማዓንትን ትማሊ እንታይ እዩ ዝግበር ዘሎ? እሞ ኸዓ ጋና ዓወት ከይሓዝካ እሞ ኸዓ ጋና ጅምር እምበር ጋና ከይተጠናቐቐ እስኪ ቁሩብ ቁሩብ ይሓስቡን ኣብ ኢትዮጵያ ኣብ መላእ ኢትዮጵያ ዝግበር ዘሎ ካባይ ጀሚሩ ዝበፅሐና ዘሎ ፍቆዲ ቆርቆሮ እናሳደዱ ተሓቢእና ዘለና ንዛረብ ዘለና ስለ ዝመረና ነኮን ኣዲስ ኣበባ፣ ድሬዳዋ፣ ሃዋሳ፣ ሰመራ ዩኒቨርሲቲ፣ ጋምቤላ፣ ቤንሻንጉል፣ ሶማሌ ክልል ሎማዓንቲ ደሞ ጀሚሩ ዘሎ ማለት ግፋ ግፋ መቕተልቲ እናተሳቐየ ኣረጊቱ ሽማግለ ቆልዓ ሃፍቲ ንብረት ኣንተ ቅድሚ ናባኻትኩም ምእታው ሰብ ደዊሉ በጃኻ ተጠንቀቕ ሕጂ እውን ይዘሩ ኣለዉ ገዛ ገዛ እዩ ኢሉኒ። ኣንተ ሕጂ ኣነ ብጣዕሚ እዩ ዝገርመኒ እዞም ኣብ ወፃእ ኮይኖም ተንኮላት ይሰማው ፅቡቕ ማዮም ፅቡቕ ናብራ እናነበሩ ተዓቂሮም ዝዛረቡ ዘለዉ ስነ ስርዓት ዝሕዙ ክንፀርፎም ኢና፣ ክነዋርዶም ኢና። እንደውም ደጊም እምበኣር ብህወሓት ስም ሰብ ዝደሚ ዝመውት ሰብ የለን። ኤርትራዊ ደይኮነን እዩ ትማሊ ኣብ ማህፀነ ደቂ ኣንስትዮ ጭንጫና መስመር እንዳኣተው ዝፃወት ዝሓድር ዝነበረ። መዓዝ እዩ ክስልጥን? ኣረ እዚ ህዝቢ እዚ መዓዝ እዩ ክስልጥን? እንዴ ናይ ህወሓት ኣይዲዮሎጂ እኮ እዩ ናብዚ ኩሉ እውን እቲ እናዘኒቁ። ህወሓት ማለት እኮ ማሕበረ እኔ፣ ማሕበረ ናቁርት፣ ቅርሱሳን እዩ ዝብሎ ኣነ ከዓ። ንምንታይ ካብ ስሕተት ዘይመሃር፣ ዘይወፀ ኮሚኒ ኣትዩ ንህዝቢ ትግራይ ዘጨፍጭፍ ዘሎ በቢ 20 ዓመቱ፣ 10 ዓመቱ እንታይ ኣምፅኡ ክንዲ ግዜ ይኸውን ሰብኣይ፣ ትመስል ሕማቕ ኣብ እንዳ ቡና ምፍላሕ እንዳወዓለት ነዚኣ ከምስግን ዝኣተወን ወይ ጥቕልል ኣቢሉ ነዚ ተዋፅኦ ኩልኹም ክጅምር ከሎ ሰብ እዚ ክጅምር ከሎ ሰብ እዚ ኣብቲ ቃልሲ እውን የለን። በዓቲ ፀቢዕ ድምፂ ዘስምዕ ዝነበረ ሰብኣይ እዩ። እቶም ጀጋኑማ ድምፆም ኣይስምዑን። ሰሚዕኩሞ ኢኹም ብቀዳማይ ጀነራል ፃድቃን። ጀነራል ፃድቃን ዝመስል ጀግና ናይ ብዓለም ተመስከረሉ ጀነራላት እናሃለዉ ማንም ትርኪ ምርኪ ናይ ውጪ ከድነቕ ዝወዓለ እኒኦ እንዶ ናይ ባዕልና እኒኦ እንዶ ዝበዓል ሰዓት ንበዓል በዓል ከብዲ ፅሮ እኒኦኹምን ክትምስገኑ እንድሕር ዝግባእ ኮይኑ ናይ ባዕልና ሰባት ማለት እዩ። ስለዚ ኤርትራውያን ብበይናይ መስፈርቲ እዮም ምሳና፣ ብበይናይ ስነ ልቦና እዮም ምሳና ኣሕዋትና ክኾኑ ክእሉ። ጳጳሶም ዶ ኣይኮኑን ካብ ዓዲግራት ተዘሪፉ ዝኸደ ማይ፣ እስፓ ማይ ሓቑፉ ኮፍ ኢሉ ዝሰቲ ነበረ ግዲ። ናይ ስርቂ ማይ። ከም ሃገር ደሞ ክነመስግኖ ዝግባኣና ብስሩን ብኣቋም ብስኑ ብሰላማዊ ሰልፊ ተንኪዩ ክንብሎ ዝግባኣና ህዝቢ ሱዳን ዶ ኣይኮነን ነይሩ? ንምንታይ ኢና ናብ ድንቁርና ዕድመ ልክዕና ካብ ናይ ድንቁርና ፖለቲካ ዘይንወፅእ? ንምንታይ ኢና ናይ ሰባት ጉዳይ ንተጋዳላይ በቲና ሰለስተን ዝኩሉ ናብ ክልተ ናብ ሰለስተ ተበጢሶም 97 ኣቕሓ ናብ ቀበሌ ትግራዋይ ናብ መቐለ ክበሃል ከሎ መንተን ከመትማን ትግራዋይ እዚ ኩሉ ስሕተት ወንጀል እንዳተፈፀመ ኣብ ልዕሌና ኣሳሲኔሽን ዘን ሰባት እዚኦም ዘይስቆ ሓደ ኣስመራ ሓደ እግሮም ሓደ መቐለ ገይሮምና በስመ ኣብ ኢሎም ካብዛ ዓድና ለቂቖምና ይኸዱ። ድሕሪ ሕጂ ምስ ህወሓት ኣይፋትሓን፣ ኣይፋትሓን። ሓንቶ ሊድያ ትዛረብ ነይራ። ትኽክል። እንዴ ህዝቢ ትግራይ ዝበልዖ ስኢኑ ዝኾነ ሕጂ ዛንዛን ዘሎ ዝኩሉ ጭፍጨፍ ዘሎ በየ ኢትዮጵያ ዝበልዖ ስኢኑ ሰኣን ሰናይ ምምሕዳር ከም ነባይ ወሉ ዝበሎ እንዲዮም ፋሕፋሕ ህዝቢ ፍቆዱ ጋምቤላን ፍቆዱ ሶማሊ ኣትዩ ሕጂ ጭፍጨፍ ዘሎ እዚ ክርዶም ዘይከኣል እንታይ ማለት እዩ? ጋና ዓወት ከይሓዙ ጋና ሙሉ ሙሉ መፁ ታሕጓስ ሰባት እንትን ዝብሉ ዘለዉ። ስለዚ ስነ ስርዓት ምሓዙ ድሕሪ ሕጂ ንላቐቐና ድሕሪ ሕጂ በዞም ሰባት እዚኦም ኣይንፋታሕን ኢና። ብስሩ ከም ህዝቢ ትግራይ ክጠፍእ እንተኾነ ህልም ክትብል እምበር ምሕረት የብለይን ብወገነይ ኣነ ምሕረት የብለይን። ህወሓት ዝበሃል ፓርቲ እንተዘይስተኻኺሉ ነዞም ኣርባዕተ ሰለስተ ፓርቲ ዘለዉ መዓሮ ናይ ፖለቲካ ተሳትፎ እንተዘይገይሩሎም ክንረአ ኢና ድሕሪ ሕጂ። ሓንቲ ህይወት እያ ዘላትኒ። ከምዚ እንዳበልናማ ዕድመ ልክዕና ይነብር ኢና። እዚ ፖለቲካ እዚ እንተዘይተነቒሉ ብስሩ እዚ ናይ ዘይዓቕሞም ኮሚኒዝም ፖለቲካ ኣምፂኦም ኣብ ትግራይ ተኺሎም ህዝቢ ትግራይ ኣነን ዘብልዎ ዘለዉ ኣነን ክብሉ ኣለዎም እዚኦም በቃ። ወዲ መን እዩ 20 ዓመት እናሞልአ በሽሓት ብሚእትታት እናተረሸነ ክነብር ብኡ ምኽንያት ነዚኦም። ስለዚ ኣነ ብጣዕሚ ተሰሚዑኒ ብጣዕሚ በቃ ሓንጎለይ ምቁፅፃር ይኸውን ዘሎ። እስኪ ኣብ መላእ ኢትዮጵያ ሰሙን ሙሉእ ሕጂ እስካብ ሎማዓንቲ ሕጂ እስካብዛ ቅሩብ ደቂቃ ይድወለኒ ጸኒሑ። ተጠንቀቁ እናተባሃለ ዘይተተሓዝኩም ተጠንቀቁ እናተባሃለ ይድወለና ዘሎ። እዚ ኩሉ ህዝቢ ኣብ መላእ ኢትዮጵያ ዘሪእኻ እናተቀጥቀጠ ከም ተመን እንዳተዋረደ ሓንቲ ረሳሓ ቡና እናፍልሐት ኣብ እግሪ ዓራት ኮይና ሽፍትግን ዘይዝተባህለ ትውዕል እስኪ ትምስግን ኢዶ ነውሪ ዘይኮነን ነውሪ። እዞም ጀጋኑ 48 ሰዓት ኣብ ፀሓይ ናብ ቁርን እናከራተቱ ከም ካልኦት እዚኦም እናሃለዉ ደኣ ዘሊልካ ክልተ ሰብ ትፅውዕ። እስኪ 8 ወርሒ ሙሉእ ካብዚ ኩሉ ጥዑም ንርኦም ገዲፎም በዓል ፃድቃን ዝመስሉ ብኢንተርናሽናል ሴኩሪቲ ዝተመረፁ ምሁራት እሞ ከዓ ዝተመስከረሎም ብቕዓት ዘለዎም ሰባት ድምፆም ኣጥፊኦም ናብዚ ዓወት ዘብፅሑ እዞም ሓሙሽተ ሽዱሽተ ጀነራላት እምበር ህወሓት ከም ዘይኮነ ኩሉ ትግራዋይ ክረግፀሉ ኣለዎ። ህወሓት ጥር ትብል ተሳትፎ ህወሓትና ካብ ኣዲስ ኣበባ ተነቒሉ ከይዱ። ጎብለል ንበረኸት ከዓ ንሃቦ። በረኸት ዕድል ሃቦ። ደሓር ከዓ መንሹማ ሂዋን እውን ኣላ። ሓንሳብ በረኸት ተዛረብ። ሓራይ፣ የቐንየለይ፣ የቐንየለይ ጎብለል ሓወይ ናተይ መዓረይ። ጽቡቅ ገይረ ተቓላሳይ እየ ነይረ። ክሳብ ሕጂ ንህዝቢ ትግራይ፣ ነቲ ምሽክናይ ህዝቢ፣ ነቲ ኩሉ ግዜ ኣብ ኲናት ዝኣቱ፣ ነቲ መንእሰይ ኮምፒተር ክመሃር ዝግብኦ ዕድሚኡ ሙሉእ ብኲናት ብጅግንነት፣ ጅግና ኢኻ እናተባሃለ ብጅግንነት ዝበሎ፣ እቲ ጅግንነት እውን ዝሰርሖ መንእሰይ ስለ ንሱ ንቃለስ ነይርና። ህወሓት ዘጥፈኦቶ ጌጋ፣ እዚ ኩሉ ንቃለሶ ዝነበርና ህወሓት ዘጥፈኦቶ ጌጋ እዩ። 100 ካብ 100 ማንም ትግራዋይ ክፈልጦ ዘሎ። መፂኦም እውን ይቅርታ ኢሎም እዮም። መፂኦም እውን ይቅርታ፣ መሓሩና፣ ሕቆፉና ህዝቢ ትግራይ ኢሎም እዮም። ሓቂፍዎም ህዝቢ ትግራይ። ሕጂ ደሞ እዚ ሰብ እዚ ብስሩ እውን መዘኖ ኣይኮነትን ነይራ። እዚ ሰብ እዚ ስሩ ሃገር ሙሉእ ትግራይ ሙሉእ ወኪልዎ ህዝቢ ትግራይ ዝወከሎት ከምዚ ዓይነት ቃል ከውፅእ ካብ ከምዚ ሰብ ኣይተፀበኹን። ኣነ ከም በረኸት ኣነ ቆልዓ እየ ሓቀይ ብስሩ እዚ ኣነ እውን ኣይመውፃእክዎን ነይረ። ሓደ ንፌስቡክ ዝጥቀም ሰብስ ምስ ህዝቢ ወኪል ዝሃበካ መዓት ህዝቢ 50,000 60,000 ዝኣክል ዝሓቆፍ ህዝቢ ሱዳን እንዳሃለወት ብስሩ ኣመስጊንካ ሳባ ካሊእ ወዲ ካሊእ ሓፈሻዊ ወይ ከዓ ክዛረቦ ዝግብኦ እንታይ እዩ ነይሩ? የቐንየልና ኣብ ጎንና ጠጠው ዝበልኩም ደለይቲ ፍትሒ ኤርትራን ተወዲኣ። ወላ ህዝቢ ኤርትራ ምባል ኣየድልዮን። ክነግረካ ህዝቢ ኤርትራ ወላ ገለ ኤርትራ ጸላእትና እዮም ኣየድልዮን። በቃ ምሳና ጠጠው ዝበለ የቐንየልና ተወዲኣ። በቃ ምኩሉ ሰብ እወ ኣነ ክውድእ ናይ ንደትና ክነውፅእ ኢና። ድሕሪ ሕጂ ከምዚ ዝበሎ ጎብለል እዩ። ብስሩ ምዝዮም ሓቆፍካዮም ተደራደርካዮም ክላ ገለ ኢልካዮም ብስሩ እቲ ፖለቲካ ተኺሎሞ ዘለዉ ክብርቀቕ ኣሎ ከውፅኦ ኣለዎም። ወፂኡ እዚ ሰብ እዚ በረኻ ከርተት ዝበለ ክንደይ ግዜ ከርተት ኢሉ ተቓሊሱ መፂኡስ ኣብዚኣ ብሓንቲ ቃል ከባላሽዋ ዝኸኣለ ወፂኡ ሕጂ እውን ኣነ ንስኺ ኣብዚ ስለ ዝተዛረብና ትርጉም የብሉን። ወፂኡ ይቅርታ ክብል ኣለዎ። ወፂኡ ይቅርታ ነቲ ህዝቢ ይቅርታ ክብል ኣለዎ። ይቅርታ ተዘይሉ ቃልሲ የባላሽዎ ከም ዘሎ ማንም ትግራዋይ ደውልሉ ሕጂ ብውሽጢ፣ ማንም ትግራዋይ ደውልሉ ብውሽጢ ብጣዕሚ ተቓፂሉ ዘሎ ብሙሉእ ኩሉ ሰብ ኩሉ ሰብ ከምዚ ዓይነት ዝወረደ ሰሚዕናን ርኢናን ኣይንፈልጥን። እዞም ሰባት እዚኦም ንምንታይ እዮም ዘውርዱና ዘለዉ? ንሕና ንድይብ ንሶም የውርዱና፣ ንሕና ንድይብ ንሶም የውርዱና። ንምንታይ እዮም መንገዶም ኣነፂሮም ህዝቢ ትግራይ እዚ መንገዲ ክብልዎ? ምስ ህዝቢ ኤርትራ ብሰላም ኣይንነብርን ኣይኮናን ንብል ዘለና፣ ግን ክንፃረዩ ዝግበአና ተፃሪና ህዝቢ ትግራይ ክኸብር ኣለዎ ቀዳማይ ኢና ንብል ዘለና። ከምቲ ጀርመን ምስ እስራኤል ተጫፋጭፋ ግን እቲ ዝውረድ ተዋሪዶም ሕሳቦም ተዋራሪዶም ሕጂ ናይ ባዕልቶም ፖለቲካ ተኺሎም ነናይ ባዕልቶም ንግዲ ዝገብሩ ዘለዉ ከምኡ። ኦኬ፣ እዚ ስኢልካ ዘይከውን ነገር ነዚ ህዝቢ ትግራይ ምጭዋት ግን ጠጠው ክብል ኣለዎ። ኩላና ንቆም ኣለና። ቀዳመይቲ ግን ኣነ ክብለኩም ዝደሊ ኣሕዋተይ ማዕረይ ኣብዚኣ ዘለኹም ብምሉእ ኣርቲስት ትግራዋይ ድዩ ተዛራባይ ወፂኡ ክዛረብ ኣለዎ። ንማንም ክፈርሕ የብሉን። ህዝቢ ትግራይ መውት እዩ ዘሎ። ህዝቢ ትግራይ ጭፍጨፍ ዘሎ ክምስገን ዘለዎ እኒኤ ሱዳን ህዝቢ ሱዳን እኒኤ ኣመስጊንካ ዘይፅገብ ወፂኡ ይቅርታ ክብል ኣለዎ። ርግፀኛ እየ ደሞ እዚ ሰብኣይ እዚ ኣይፈልጣን እዛ ሰበይቲ እዚኣ። ኣብ ደገ ዘሎ ለኸባጥ ትግራዋይ በል ተባሂሉ ይኸውን። ዝብሉ ተጋሩ ኣለዉ። በል ተባሂሉ። ክነግረኩም ክትወስድዎ ዘለኩም ኣርባዕተ ነጥቢ ዘለኩም። እዚ ሰብኣይ እዚ ኣብ በረኻ እዩ ዝቃለስ ነይሩ። ፌስቡክ የብሉ ገለ የብሉ ኣይፈልጣን እውን። ሱር መን እያ ተትብሎ ኣይፈልጣን እዩ ክነግረኩም። ግን ኣብ ደገ ዘለዉ ለኽበጥበጥ ዝብሉ ተጋሩ ክዛረብ ከም ዝገበርዎ እዚ ኣነ ክስሕቶ ኣይክእልን እየ። ይግምግም እየ ካብ 100 60 90 ፐርሰንት ይግምግም እየ ክነግር። እዚ ሰብ እዚ ኣይፈልጣን እዩ ክነግረኩም። ግን ኣብ ደገ ዘሎ ለኽባጥ ክኢሉ ኣየፍቲ ዝረግፅ ኣየፍቲ ዝረግፅ ቃልሱ ዘይንፁር ስለ ዘለና ከምዚ ውሽጢ ዋ እንታይ ከዋርዶ ከመይ ህዝቢ እኮ ኢና ንሕና። እዚ ሕጂ ህወሓት ህወሓት እናበልኩም ናይ TDF ቃልሲ ኣይተባላሽውልና። TDF ዝሰርሖ ዘሎ ቅያ ይመዝገብ። TDF ዝሰርሖ ዘሎ ስራሕ ይመዝገብ። ህወሓት ተቓሊሶም ኣረኪቦምና ኣለዉ። ጌጋ ነይርዎም፣ ፅቡቕ ነይርዎም፣ ተወዲኡ። ነቲ ጌጋ ኣሪምና ንሕና ንኺድ፣ ነቲ ፅቡቕ ከዓ ንሕቆፎ። በቃ እሱ እዩ። እዚኣ ናተይ መግለፂ። ብጣዕሚ ሓሪቕና። ኣብኣ ከለኻ ክውስኸልካ። ሕጂ እውን በዚ ኣጋጣሚ ንኡስታዝ ክብርቲ ኡስታዝ ኣነ ዝብለካ በዚ ኣጋጣሚ ሕጂ እውን ነቲ ዝሰምዐና ዘሎ ነቲ ዝከታተለና ዘሎ ሕጂ እውን ንመሓመድ ስልጤ ብናይ ብኩሉ ተመልካቲ ሽም ክተመስግንለ ይደሊ። ካልኣይ ነዞም ናይ ኦሮምያ ተወለድቲ ፕሮፌሰራት ዶክተራት ካብዛ ኩናት ትጅመር መዓልቲ ጀሚሮም ምሳና ጠጠው ዝበሉ እሞ ከዓ ምስ ፍልጠቱ ምስ ትንተኑ ዓለማዊ ደኸ ዞባዊ ዝኾነ ፖለቲካ ፕሮፌሰር ህዝቅኤል በዓል ዶክተር ጸጋይ ኣራርሳ እንዲሁም ምስጋና ሓንቲ ታራ ስእላ ቲክቶክ ኮመንት ዝኣተወት ጓል ወሪድካ ሓጥ ምባልካ ብጣዕሚ ዝገርም። በዚ ኣጋጣሚ ደሞ እንደገና ንህዝቢ ሱዳን፣ ንመንግስቲ ሱዳን ብስሩ ብፍሉይ ነገር ተሰሪሕሉ ምስጋና ክቐርበልና። ዕድመ ልክዕና 77 ሱዳን፣ ሎሚ ሱዳን፣ ቅድሚኡ ሱዳን፣ ነዛ ሃገር እዚኣ ብፍልይ ዝበለ ምስጋና ክቐርበልና ይሓትት። ነገር ግን ኣብኣ ከለኹ፣ ነገር ግን ከሕፅረልኪ እየ። ኣብኣ ከለኹ ግን ሕጂ እውን ነዞም ናይ ህወሓት ተነኺኹም ዋይ ዋይ ትብሉ ዘለኹም ኣንቱም መናጡ፣ ንስኹም ኣይትፈልጥዎን እቲ ቃልሲ፣ ንሕና ኢና ንፈልጦ። ኣነ ኣካለይ ዝጎዳእኩሉ፣ ኣካለይ ተጎዲአ ግን ትሕቲ ኦሮሞን ትሕቲ ኣምሓራን እዩ። ትሕት ኤርትራውን እየ ተደቂሰ ዘለኹ። እሞ ኸዓ ሕጂ እውን ንፁህ ኣየር ከይትንፍስ ኣብ ቆርቆሮ ተሓቢአ እዚ ኩሉ ዝዛረብ ዘለኹ ኣነ። እዚ ኩሉ ህዝብኻ ዘርጊሕኻ፣ ህዝብኻ ብእምንን ብዱላ እናተቐጥቀጠ እናሞተ ካብ መላእ ኢትዮጵያ እንደገና ሓንቲ ወራዳ ወፂኻ ክተመስግን መንግስቲ ዝኣክል እንዴ፣ እንታይ ማለት እዩ? ውርደት እዩ። ህዝቢ ትግራይ ዋሪዶም። ህዝቢ ትግራይ ሕጂ እውን እቲ ቃልሲ ናይ ህወሓት ኣይኮነን፣ ናይ TDF፣ ናይቲ ሓድሽ ትውልዲ። እሞ ኸዓ እቶም ቅድሚ ሕጂ ብ93 ተገፊዕ ፖለቲካ ኣብ ፅቡቕ ናብራ እናሃለዉ ገዲፎም ንህዝቦም ክብሉ ናብዚ ወርቃዊ ዝኾነ ዓወት ዘብፅሑ እዞም ሽዱሽተ ሸውዓተ ጀነራላት እምበር ህወሓት ጥር ትብል ቃልሲ ከም ዘይብሉ ፅባሕ እውን ኣርጊፀ ክርገፀሎም ዘለዎ ክስመረሎም ዘለዎ እዩ። ህወሓት ጥር ትብል ቃልሲ የብሎምን። እቶም ተገፊዖም ዝነበሩ ጀነራላት ንሶም በቲ ውሕሉል ስትራተጂካዊ ወታደራዊ ስትራተጂ ወፂኦም መሪሖም ናብዚ ዓወት በፂሖም። እቲ ዓወት ደሞ ጋና እዩ፣ ኣይተዛዘመን። ጋና መልሰ መሬት ኣሎ። ጋና ናይዚ ኩሉ ሚእትን ገለን ሽሕ ህዝቢ ዝሞተን ዝተቐዝፈን ጋና ዋጋ ክወራረድ ኣለዎ። ጋና ሒሳብ ጋና እዩ። ኤርትራዊ ጋና ዓዲ ሽረ ተወረደ ሒዞም እዮም ከጭፍጭፉና ዝነበሩ። እዚ ጠፊእዎም ኣይኮነን። እንታይ ደኣ ሓደ እግሮም ኣስመራ፣ ሓደ እግሮም መቐለ ሰጊሮም እዮም ንዓና ዘጭፍጭፉና ዘለዉ። ስለዚ ጉዕዞኦም ጠቕሊሎም ካብ ፅባሕ ጀሚሮም ካብ መቐለ ወፂኦም ክኸዱ ኣለዎም፣ እዞም ክልተ ዓይኒ ዘለዎም ሰባት። ሰብኣይ እዚ ግን ሕጂ እውን ዝንገሮ እንተኾይኑ ተነጊሩ ይቅርታ ሓቲቱ ንኩሉ ናይ ኦሮሞ ኣክቲቪስት፣ ናይዚ ቆልዓ ናይዚ ስልጤ እውን ኣክቲቪስት ኣንፃር ኣምሓራ ዝቃለሱ ንኩሎም ወይ ከምስግን ኣለዎ ወይ ድማ ይቅርታ ክሓትት ኣለዎ። እዚ ዓነውነው ዝበለ ተግባር ግን ድሕሪ ሕጂ ክቆም ኣለዎ። እዚኣቶም ናይ ሕማቅ ከይንዛረብ። ሂዋን ከዓ ዕድል ሃብዋ፣ ክብርቲ ሓፍትና እውን ፅበየኩም ኣላ። በቃ። ሰላም ሰላም፣ ተዛረቢ ሂዋን። ውርደተኛታት። እዛ ኣሕዋተይ እንኳን ገሊፆሞ እንዲዮም ከም ምግላፅ። ተዛረቢ። ልክዕ ከምቱ ድበልዎ ማለት እዩ። ንልበዓል ማሜ ስልጤ፣ ንልበዓል ኤድሞንድ ዝበሃሉ ኣለዉ። ንሳቶም ደኣ ደይምጎስሉ? Of course፣ ኤድሞንድ፣ of course። ኤርትራውያን ስለ ደይኮኑ ወይስ ብምንታይ? ኤርትራውያን ደይኮኑን እዮም ንዓና 8 ወርሒ ሙሉእ ዘብክዩና ዘለዉ። ድቃስ ስኢና ለይትን ቀትርን ብቁሪ ኣይበልና፣ ህይወትና ኩሉ ተመሳቂሉ፣ ካብ ስራሕ ይኹን ካብ ኩሉ፣ ካብ ህይወትና፣ ካብ ደቅና ይኹን ካብ ቤተሰብና ይኹን ኩሉ ተፈላሊና ብጭንቀት ን8 ወርሒ ከይሰሓቅና ኡፍ ከይበልና ንሕና ሰላማዊ ሰልፊ ክንወፅእ መዓልታዊ ደምፃናዮ ናይ ዲፕሎማሲ ዓወት ሕጂ ንልበዓል ሓደ ሓደ ኮፍ ኢሉ ግዜ ስለ ድነበሮ፣ ሓደ ሓደ ተዛሪብዎ ገለ ኣይኮነን። ኮፍ ኢሉ ግዜ ስለ ድነበሮ ብቻ ስለ ደይተቃለሰ ኣብቲ ሜዳ ኣሕዋትና ከይዶም ዝሞትዎ ደለዉ። ኣነ ንባዕለይ ኣሕዋተይ ከይዶም ኣለዉ ናብቲ ሜዳ፣ ሜዳ ዝኸድዎ ደለዉ፣ ድቃለስዎ፣ ህይወቶም ሂቦም ቅድሚት ግንባር ዝኾኑ ዘለዉ ስለ ደይኮነ ኮፍ ኢሉ ንሱ ናይ ልበዓል ኣድሓነት ረኣኹ፣ ናይ ልበዓል እንትን ረኣኹ። ኣሰና ተበለት ይሕይሽ እንኳን ኣብ ኤሌክትሪክ ደይብልና ኣብ ናይ ትግራይ ሚድያ ሃውስ ክዕፆ ከሎ እንኳን ዘሕልፎ ነገራት ነይሩ ተበለ እንኳን ይሕይሽ ንእሽተይ። ከምኡ ደሞ ተኾነ ብዓብዩ ደሞ ብዓብዩ እዞም ሰባት እዚኦም ንህዝቦም ደኣ እምበር ንህዝቢ ትግራይ ኣይኮነን ዝዋግኡ ዘለዉ። ሓንቲ ነገር ክውስኸልኪ ሂዋን፣ ክትቅፅል ኢኺ። ሂዋን ሰምዕኒ ኣለኺ? ንሳ ትስዕስዕ ትሕጎስ ዝነበረት እቲ ቅድሚ ሕጂ ዝሰርሐቶ ፃማ ስለ ዝረኣየት፣ ህዝቢ ትግራይ ኣብ ዝደለይዎ ንሳቶም ስለ ዝበፅሑ እያ ታሕጓሳ ትገልፅ ነይራ እምበር፣ ዝርድኦ ተዝህሉ ሰብ ነይሩ እንኳን ዶ ኣብቲ ናሃታ ኮፍ ክብል፣ እንኳን ዶ ክሰምዕ፣ ናሃታ ሼር ክገብር ምተረድኦ ነይሩ፣ ከስተውዕል ይግብኦ ነይሩ። እሳ ግን ዝዘረአቶ ትማሊ ስለ ዝዓፀደት እያ ታሕጓሳ ትገልፅ ነይራ። እዚ ኩሉ 8 ወርሒ እምበር ኣሕሚምዋ ናይ ህዝቢ ትግራይ ክንድዚኣ ትኣክል የብላን እያ ክነግረኪ። ፅቡቅ ኣለኺ። ኩሉ ናይ እንትኑ ኣለዎ ማለት ንሳ እውን ተተቃለሰት እውን እየ ድብል። ንህዝባ፣ ንባዕላ እንዳተናገረት እኮ እያ ደላ። እዛ ሰብ እዚኣ እኮ ብኤርትራውነተይ እየ ድቃለስ ዘለኹ። ዋላ እኳ ኣብ ጎድኒ ህዝቢ ትግራይ እየ ተበለት እውን ንህዝባ እያ ቅድሚያ ትብለና። ንሕና መጀመርያ ድበልክያ ነገር ናይራ ትኽክል ድበልክዋ ንዓመታት ተሕምመኒ ማለት እዩ። ንሕና ንምንታይ ኢና ኣብ ውሽጢ ዓድና ኣብ ትግራይ ንሕና ብካልኣይ ዜጋ ንቕመጥ? እንድዒ፣ እንድዒ። ትግራይ ንሕና ተጋሩ ኣይኮንና ዲና፣ ንሕና ዜጋ ኣይኮንና ዲና። እስካብ መዓዝ ኢና ንሕና ብካልኣይ ደረጃ ንቕመጥ? ኤርትራውያን ብመጀመርያ ደረጃ ድቕመጡ ኣብ ትግራይ እሞ ኣብ ዓድና። እዚኣ እታ ሕቶ ኣብኡ ደሎ ትማሊ ጆርጅ ዝበሃል ሪኢኽዮ ትኾን ብቕድሚ ትማሊ ድዩ መዓስ ፖስት ድገበሮ፣ ኣብ ናይ መስትያት በትማን ኣብ ናይ ተፈታዊ ሸውን ቀሪቡ ነይሩ። እንታይ ኢሉ? ልዕሊ 300 ኣብ ሽረ ኤርትራውያን ይጭፍጨፉን ይቕተሉን ኣለዉ ኢሉ። ምንም ርግፀኛ ዘይኮነ ወረ ሒዙ መፂኡ ማለት እዩ። ያ። እዚ ኢና ንብል ዘለና ንሕና። ንምንታይ እዮም ናይ ህዝብና ዝንዕቅዎ ዘሎ? ህወሓት ንምንታይ ህዝብና ትንዕቅ ስምዒ እንዶ ነይ፣ ስምዒ እንዶ ተጨፍጪፎሞም ድማ፣ ሓደ ሓደ ካድረታትን፣ ተኸተልቲ ካድረታትን ኣብ ኣፍና ይብሉና። ንሕና እሞ ካድረ ዘይኮና፣ ንሕና ካድረ ወያነ፣ ካድረ ህወሓት ኣይኮናን። እንታይ ትብልዮ? ስምዒ እንዶ፣ እሳቶም እቶም 300 ተተጨፍጨፉ፣ 300 ተሞቱ ሲ ካብቲ ትግራዋይ እሳቶም ይበልፁ ድዮም? ይበልፁ ድዮም? ይጨፍጨፉ፣ ይቀተሉ እንድሕር ቀቲሎም ኮይኖም ደኣኒ። አ? ናይ መን ህይወት እዩ ዝበለፀ ኮይኑ? ኤርትራዊ ህይወቱ ዝበለፀ ኮይኑ? እቲ ትግራዋይ ህይወቱ ዝሓሰረ ኮይኑ? እንድዒ፣ ኣብኣ እየ እንዳበልኩ ነይረ። ትማሊ ብቕድሚ ትማሊ ንባዕለይ እናሰማዕክዎ ከለኹ፣ እዋ፣ እዞም ሰባት ከመይ እዮም ዝሓስቡ? ማለት፣ ደለይቲ ፍትሒ እውን ኢና እንዳበሉ፣ ህዝቢ ትግራይ ዝኩሉ ብኣሽሓት ዳኣክል ተጨፍጭፉ እሞ ብናሃቶም ሰራዊት፣ ብናሃቶም ህዝቢ፣ ሰራዊት ዋላ ተኾነ እኮ ህዝቢ እዩ። ኣነ ዘይተረድአኒ ነገር ኣለ፣ ህግደፍ እምበር ኤርትራ ኣይኮነን ዝበሃል ነገር ኣይርድአንን እዩ ኣነ። 80% ወይ ደሞ 90% ኤርትራውያን ይድግፍዎ እዮም። ሓንሳብ ጽንሑ፣ ኩልኩም ክእትወኩም እየ። 10 ወይ ደሞ 5 ስለ ደለዉ ካብኣ፣ ኤርትራውያን ኩሎም ኣሕዋትና እዮም፣ ደለይቲ ሰላምና እዮም፣ ደለይቲ እንትና እዮም ዝበሃል ነገር የለን። ንሓሙሽተ ንሽዱሽተና እዚ መንፈሳዊ ነገር ኣይኮነን። እዚ ዓለማዊ ኢና ውግእ ንዋጋእ ዘለና እምበር መንፈሳዊ ኣይኮነን። ከም ልክዕ እግዚኣብሔር ንሎጥ ክብል ነታ ብኸምኡ ዓይነት ክንወስዶ የብልና። ካልኣይ ከዓ ሓደ ሓደ፣ እዞም፣ ደለልቲ ኣይትብልዮም ወይ ካድረ ኣይትብልዮም ናይ ህወሓት ዘለዉ ከዓ ህወሓት ክተምልኽዋ ተደሊኹም ንባዕልኩም ኣምልኽዋ። ንህዝቢ ትግራይ ከምልኽ ግን ኣይትግበርዎ፣ ኣይተገድድዎ። ያ። ህዝቢ ትግራይ የቐንየለይ ክግደል የብሉ። ብማንም ክብርቲ ሓፍቲ። ንልበዓል ባይቶን ኣለዉ፣ ንልበዓል ውናት ኣለዉ። ፈተውቲ ህዝቦም፣ ደለይቲ ህዝቦም ምንም ዘይጠዓሙ፣ ምንም እሳቶም እኮ ብሊጎዚ ናይ ቀርኒ ብመን ኣይቀሪ እንደኸዱ እዩ። ንግዜታት ንብዙሕ ዘመናት ን27 ይኹን ን30 ዓመታት እንጀራ ከም ተቐመጡ እዮም። ዋላ ተተቃለሱ እውን ረኺቦሞ እዮም። እቲ ናይ ኢዶም ረኺቦሞ እዮም። ያ። ንልበዓል ባይቶና ደሎ፣ ንልበዓል ክብሮም ደሎ ናብ ኣዲስ ኣበባ ክሳዶም ንኻራ ሂቦም ስለ ህዝቦም ድቃለሱ ደሎ። ተኣሲሮም ዘለዉ ሕጂ ዋላ እንታይ ማለት ተታሒዞም እዩ? ዘለዉ። ያ። ካብ ትግራዋይ ይበልጥ እዩ። ድዕሉ፣ ድዕሉ ጓለይ ጨኒቑና ከማነይ። እሞ ድሕርቲ ካልኦት እውን ስለ ዝህልው ካልእ እወ፣ ዕድል ክህብ እሞ የቐንየለይ ንስኻትኩም እወ። እሺ ማዕረ። ንኩሉ ሰብ ዕድልኩም ቦ ሓሳቡ ይግለጽ። ብዙሕ ሰብ እዩ በቃ ክኣቱ ደልዩ ዘሎ። የቐንየለይ ንስኻትኩም ክብለኩም እሞ ንካልኦት ከዓ ዕድል ክንህብ። እሺ ጎብለል የቐንየልና። እሺ ቻው በሉ። ንካልእ ከዓ ዕድል ክንህብ እሞ ሕፅር ሕፅር እንዳበልኩም ኩልኩም ተዛረቡ። ምክንያቱ ንኩሉ ሰብ ሓሳቡ ይግለጽ። ኩልኩም ክትኣትዉ ኢኹም። ትዕግስቲ ግበሩ። በብቁሩብ እንዳገበርና ኣይተንውሖ ግና። ሃሎ፣ ሃሎ። ሃሎ። ሰላም፣ ሰላም። ሰላም። ደሓን ነህ? ደሓን እየ፣ ኣልሓምዱሊላህ። ያ። ነንእሽተይ ብዓድል ሃብና። እወ፣ ንዑ ኢለ እኮ እየ፣ ንዓኸ እትየኪ ኣለኹ ሕጂ ንኻልኦት እውን። ምኽንያቱ ኣይተንውሑ እንዳበልክዎም እየ። ቅልጥፍ ቅልጥፍ ኢልኩም ሲ ሓሳብኩም ግለጹ። ኦኬ። ያ፣ እሺ። ኣቲኸ። ብፈለማ ሰላም ከመይ ውዕልኪ? ብጣዕሚ እየ ዝከታተልኪ። ብጣዕሚ ጀግና እንዲኺ። ሓረ ማዕረ። ጀግንነትኪ ርኢናዮ ኢና። የቐንየለይ። ግን ኣነ ናትኪ ጀግንነት ከድንቕ ዝኾንኩ ሕጂ ብኣየ ኣይኮንኩን ትድነቕ፣ ኩሉ ትግራዋይ ዝፈልጠኪ እዩ። ያ። ብዙሕ ናይ ዓረብ ቀሪብኪ ስለ ዝረእኪ ማለት እዩ። ያ። ግን ኣብዚ ሓንቲ ርእሲ ብሌናሲ እዚ ኩሉ፣ እ? ያ፣ ተዛረቢ። ክዛረብ፣ ትቕጽል ዶ ዘረባይ? እወ፣ ቀጽል። እንታይ ኢልክኒ? እንታይ ኢኺ ትሕቶኺ ነይሩ? እወ፣ ማለተይ እንታይ ድመስልኪ ኡስታዘይ፣ ንስኺ ምሽ ፈላጥ ኢኺ፣ ለባም እንዲኺ፣ ያው ንዓኺ ዶ ንሕና ክንዛረበኪ፣ ንስኺ ንዓና መምሃርክና እምበር። ጽንሒ፣ ጽንሒ እሞ ብዛዕባ ናይ ሓንቲ ኣዲ ስምዒ ብሌና እንዶ። ርእሲ ጌርኪሲ? ስምዒ እንዶ፣ እሱ ኣይኮነን። እሱ ተተረዲኡኪ፣ እቲ መልእኽቲ ክርዳኣና ዝግባእ ንሳ ንዓኣ ከም ፐርሰናሊቲ ኣይኮነን። እቲ ኣይዲዮሎጂ ጋና ህዝብኺ እንዳደመየ ንከምዚ ዓይነት ሰብ ክትገብሪ ከለኺ እዚ ካልእ ዓላማ ዝህብ እምበር እዚኣ ድርባይ ተረዲኡኪ ነዚኣ ኣነ ዋጋ ቆፂረ ኣይዛረበላን እየ። እዚ ግን እቲ መራሒ ኮይኑ ንዓኣ ኣልዒሉ ንካልኦት ኣልዒሉ እዚ ኩሉ ሰብ ህዝቢ እንዳደመየ እንከሎ ኤርትራውያን ኢሉ ኣልዒሉ ክዛረብ ከሎ ከዓ ንሕና ክንቃወም ኢና ክነግረኪ። በቃ እዚ ተቃውሞና ኢና ነርኢ ዘለና። ኣይንድግፎን ኢና። እዚ ኣሰራርሓ እዚ ወዲቁ እዩ። ቅድሚ ሕጂ ንዓና ኣጥፊእና እዩ፣ ሕጂ እውን ከጥፈአና ስለ ዝኾነ ኖ ወይ ኣይንቅበሎን ኢና ኢና ንብል ዘለና። እሳ መን እያ ንዓኣ ክንተገዲስናላ ሞይትና? እቲ ሰብ ገይርዋ ዘሎ እምበር ንሕና እንታይ ከም ምዃና ንፈልጣ ኢና። ኣብዚ ስዊድን ምሳና እያ ክነግረኪ። ሓስያ እዚ ኩሉ ፍርዲ ቤት ኣለኒ ክትብል ከላ ሓሳዊት። ኣነ ባዕለይ ኣብዚ ፍርዲ ቤት ስዊድን ደዊለ ብዛዕባ ሓቲተ እየ። ሓንቲ ኬዝ የብላን ኣብ ፍርዲ ቤት። ሓሳዊት ከማ ሓሳዊት ኣብ ዓለም የለን። ሓስዩ ሕሶታ ክኣምን ዝደለየ መቃልስቲ እያ ዝበለ ግን ተሰኪምዋ ይኽድ። ኣነ ዝዛረብ ዘለኹ ናይ ውድብ መራሒ ኮይኑ ወፂኡ ዝገበሮ ጌጋ ብዛዕባኡ ኢና ንነቅፍ ዘለና። ተረዲእኪ? ኣድሒን ትኹን መንደፍ ትኹን ኣይግድሰናን እዩ። በቃ ብዛዕባ ኣድሒን ኣይኮነን ኬዝና ንሕና ሕጂ። ብዛዕባ እቶም ናህና መራሕቲ ኮይኖም ኣብ ቅድሚት ዘለዉ ዘይግበር ዝገብሩ ዘለዉ ንዖም ክንቃወሞም ኢና። ተረዲእክዮ እቲ ሓሳብ ሕጂ? ተሓሳቢ ካብ መጀመርያ ይከታተለኪ እየ ነይረ። እቲ ሓሳብ ናይ ሎማዓንቲ ዶ ተረዲእኪ እየ ዝብለኪ ዘለኹ? እወ፣ ካብ ፈለማ ሒዘሲ ይከታተለኪ እየ ጸኒሐ። ኦኬ፣ ጽቡቕ። እዚ እቲ ሓሳብ። ኣብዚ ሓሳብኪ ግለጺ። እወ፣ ትኽክል እንዲኺ፣ ግን እዚ ናይ ጅግና ገብረ ገብረጻድቕ ጀግና እዩ። ንሕና ከማንሲ ሽሙ ክነልዕሉስ ኣይኮነን። መብዛሕትኦም ክሰምዕ ጸኒሑ፣ ጽቡቕ። ክጻረፉ ጸኒሖም። ስምዒ እንዶ እዚኦም ምሲ መብዛሕትኦም ስምዒ ስታዚ ክነግረኪ። መብዛሕትኦም ኣነ ዝፈልጦም ከማን ኣለዉ። ስምዒ ኣብዚ ዓዲ እዚ ኣነ ዘለኽዎ ዓዲ ትግራዋይ ተባሂሎም ክጽውዖም ትግራዋይነቶም ክፍለጥ ዘይደልዩ፣ ኣብ ፌስቡክ ኣትዮም ግን ጀግንነት ጀግና ጀግና ክበሃሉ ብዙሓት ሰባት ኣለዉ። ንሕና እኮ ካልኣይ ከኣ ካብ ጅግንነቱ እኮ ኣብዚ ኣይወረድናዮን። ኢትዮጵያ፣ ኣብዚ ትግራይ ትውረረሉ ግዜ ኣሕዋቶም ካብ ትግራይ ናብ ስዑዲ፣ ናብ ኣዲስ ኣበባ ዝስሕቡ ዝነበሩ፣ እዚኦም ሲ መን እዮም? መን ኮይኖም እዮም ንጀግና ገብረ ገብረጻድቕ ለኽባጥ ዶ፣ ገለ ዶ፣ ገለ ዶ? ንትግራይ እኮ ትሕቲ እግዚኣብሔር ሒዞማ ዘለዉ ናይ ፖለቲካ፣ ናይ ውግእ፣ ናይ ኩሉ ስልቲ ዝፈልጡ ምሁራት ስለ ዝኾኑ ጀጋኑና እምበር፣ ከምቲ ጸላእትና ዝተላዓልዎ እኮ ትግራይ ምጠፍአት ነይራ። ግን ንሱ ኣይኮነን እቲ ዋና ዓላማ። ማንም ጸረፎ፣ ማንም ኣወደሶ፣ ንሱ ጀግና ጀግና እዩ። ጀግንነቱ ማንም ስምዒ እንዶ፣ ኣይወስድን። ካብ ብዛዕባ ካብ ጅግንነት ኤርትራውያን ከዓ ብዙሓት ክዛረቡ ሰሚዐ። ክሰምዐኩም ሞኒ፣ ስምዒ እንዶ። ኤርትራውያን ከዓ ከምቲ ጥዑያት ዘለዉ ሰነፋት ኣለዉ። እሞ ሲ በቃ ጸላኢ ምብዛሕ፣ ጸላኢ ምብዛሕ፣ ጸላኢ ምብዛሕ እንታይ ትርጉም ንዓና? ንዓና ጸላኢ ምብዛሕ ትርጉም የብልናን። ስምዒ እንዶ፣ ንሕና ኣይኮናን እዞም ጸላእቲ እዚኦም ኣምጺእናዮም ዓባይ መዓረይ። ኢኺ፣ ፈላጥ ኢኺ፣ በዛ ላይ ደግሞ ኡስታዝ ኢኺ ናይ ኣይትሓዝለይ። ኣብዚ ስቕ ኢልኪ ዘይከውን ዘረባ ኣይትዛረቢ። ፈላጥ ኢኺ፣ መላጥ ኢኺ። ንሕና ናይ ከምኡ ይኮና ንዛረብ ዘለና። እቲ ኬዝ ንቐደም ተረድእዎ እሞ ድሕሪኡ ተዛረቡ። እዚ ንውልቀ ንዓኣ ዝምልከት ኣይኮነን። እዚ ሰብ ናይ ሰብ ስምዒት እንድሕር ክርዳእኩም ዘይክእል ኮይኑ ግደፉና። መሰል ኣለዎ ማንም ሰብ ድላዩ ክዛረብ። ጅግና ይኹን ወላ ገለ ይኹን። ጅግና ኣይንቀፍ እንድዩ። መን ኢሉኪ ጅግና ኣይንቀፍን እዩ? ይንቀፍ እዩ ጅግና ከማነይ። ጅግና እውን ይጋገ እዩ። ያ። ሃሎ። እንድሕር ክትዛረቡ ደሊኹም ዘይደለኹም ኣይትደውሉ፣ ወላስ ተዓጺኪ እዩ። ሃሎ። ሃሎ። ሃሎ፣ ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ያ። ማማ ሰላም ነው? አልሐምዱሊላህ። ትፈደል። እንዴት ናችሁ? ሰላም ነው? ሰላም ነው፣ አልሐምዱሊላህ። ማሻአላህ። ያ። ማማ፣ እሺ፣ ኢንሻአላህ። ስለ ኤርትራ ጉዳይ ነው የምናወራው። እሺ። ኤርትራዎች አረመኔ ህዝቦች ናቸው። ያ። ለምን ብትሉ ለሰው የሚያዝኑና የሚራሩ ሰዎች አይደሉም። ያ። ለሰውም የሚያዝኑና የሚራሩ ሳይሆኑ እነሱ በጣም ጨካኝ ህዝብ ናቸው። ያ። ሀገራቸው ታፍነው ስለሚኖሩ በትግራይ ውስጥ ሲገቡ ነው የነጋላቸው ራሱ። ኤግዛክት። ፀሐይ የሚወጣላቸው። ደስታቸው አሳየን እኮ። ያደረጉት ማለት እነሱም ደግሞ ስንት የዘረፉት ዘረፋና እናቶችንና ህፃናትን በመጨፍጨፍ ማንኪያና ሹካ ሳይቀር እየዘረፉ ለዛ ነው ያበቁት፣ ለአደ ሀገራቸው እንዲመለሱ ያደረጉት። ያ፣ እንደገና ደግሞ እነሱ እየተመሰገኑ ናቸው። አዎ። ስለዚህም ብርጭቆ ማንኪያም ሳይሆን ዘርፈው ሀገራቸው እየተራበ ሀገር ስለሆነ ችግር የለም። ችግር፣ በጣም ችግር ነው ያለባቸው። ያ። እነሱን አላየሻቸውም? ትግራይ ውስጥ እኮ ሲገቡ ነው። እነሱማ ስራቸው እየሰሩ ሲገቡ ነው ናቸው። የተስማማቸው። እዛ አሁን እንደው ሰፍረው ሁሉም። ያ። ሁላቸውም እዛ፣ አዎ። ያ፣ እየሰማሁ ነኝ። አዎ፣ እዛ ትግራይ ከገቡ በኋላ እኮ ነው ሰውነታቸው ተቀይረው ወፍረው እንዴት እንዲሆኑ ያደረገ። እዛ ትግራይ ተቀይረው ወፍረው የ12 ዓመት መሬት መስለው እኮ ነው። እታ ትግራይ ውስጥ ለመውጣት እንኳን እምቢ ብለው እኛ ደብድበን አውጥታቸው እንጂ ለመውጣት እንኳን አልፈለጉም። እንዴ፣ ለምን ይፈልጋሉ? ደግሞ እዚህ የሚሰራ ያለ፣ ሰው እኮ ትንሽ ጊዜ እኮ ያስፈልገዋል። ጠላትህን ወዳጅህን ሊሆን በአንዴ አይችልም። በቃ ቢደግፉም፣ አንዳንድ እውነት ነው። ቢደግፉም የራሳቸው ጉዳይ ነው። ለህሊናቸው ነው እንጂ የሚደግፉ ለእኛ ብለው አይደለም። ስለዚህ እኛ ገና ነን፣ ቁስል ይዘን አሁን ገና ቁስላችን ሳይታከም የእነሱ ቀብጠርጠር መስማት አንፈልግም፣ አንፈልግም። ያ፣ አመሰግናለሁ። አሁን ደግሞ ትግራይ ደግሞ የተባረከች ሀገር ስለሆነች ያ። ግን አያገኟትም። ሁለተኛ አብቅቷል። በዚህ ያ፣ አያገኟትም። የራሱን ህዝብ እንኳን እየጨፈጨፈ ነው ያለው። ያ። ስንት ስደተኛ ነበረ ከትግራይ ውስጥ የሚኖሩት። ያ። በክምካቤ እያሉ ከትግራይ ውስጥ ህዝብ፣ ከትግራይ ህዝብ አንድ ላይ ሆነው የሚኖሩ ህዝብ ነበሩ። አይደለም እንደ ትግራይ ውስጥ? ያ፣ በትክክል። እሺ። ስንት ስደተኛ ነበር ትግራይ ውስጥ እያሉ፣ ያ። ስንት ከትግራይ ህዝብ ጋር አብረው የሚኖሩ ነበሩ። እነሱን ታይና እንኳን የተማረኩት እንዴት አይነት እንክብካቤ ነበር የተደረገላቸው ያለው። ያ፣ ትክክል። ያ፣ አመሰግናለሁ ወንድሜ። ሌሎች እድል ልስጣቸው። በጣም ብዙ ትክክለኛ ማለት ነው። እኔ አሁን እሺ፣ ያ፣ ጨረስክ? ኢንሻአላህ። እሺ፣ አመሰግናለሁ። እሺ፣ እሺ፣ የኔ ወንድም። ኦኬ፣ ብዙ ስለ ሰው እየጠበቀ ስላለ፣ ኦኬ፣ ወደዛ ወደዛ እየገባ ነው ብዙ ሰው። ሃሎ፣ አሳጥሩ። ሃሎ፣ ሃሎ፣ ሕፅር ኣቢልኩም። ሰላም። ሃሎ። ሃሎ፣ ሃሎ። ይስማዕ ኣሎ? እወ፣ ይስማዕ ኣሎ። ኣብ ላይፍ ዲኺ እኒአኺ? እወ፣ ኣብ ላይፍ እዩ። ኖ፣ ላይፍ ተዘይኣቲኺ ዳሕራይ ክድውለልኪ፣ ተዘይሓሲብኪ። ዳሕራይ እምበይ ክድውለልኩም ተጻኻኡ። እሺ፣ እሺ፣ እሺ። ኦኬ፣ ካልኦት ትድውሉ ዘለኹም፣ ሰላም፣ ሰላም። ሃሎ፣ ሃሎ። ሃይ። ሰላም፣ ሰላም፣ ሰላም። ከመይ? ከመይ፣ ደሓን ዶ? ተዛረቢ። ሰዓደይ፣ ኣቲ ኣንበሳ። ኣንበሳ ኢኺ። ተቃጺልና እኮ እንቲ ጓለይ፣ ኣቁሲሎምና፣ ኣቃጺሎምና፣ ኣሕሚሞምና፣ እንታይ ከም ንብል እኮ ጠፊኡና፣ ወላሂ ብለኪ ኣለኹ። ኧረ፣ ኖ፣ ኖ፣ ዝወፅእ ነገርማ ክንገሩ እኒአዎም ስሩ። ኣይ መራሕትና እዮም፣ ካብኦም ዶ ፈሊጥና፣ ካብኦም ዶ ድቢና፣ ካብኦም ዶ ታደኾን ላተባሃለ ኣብዚ ችግር ዝበፂሕና እኒአና። ክንገር እኒአዎ እዚ። ኣይዞኺ ሰዓደይ፣ ኣብ ጎንኺ እኒአና። እሺ ማዕረ። ቦታ ከይሕዘኪ ኩሉ ሰብ ክጥዕሞ እኒኦ፣ ክናገር እኒኦዎ። እሺ። እዚማ ክበሃል እኒኦዎ ብስሩ። ኣይዞኺ፣ ብጣዕሚ ንፍዕቲ። የቐንየለይ። ዋዕሮና። ዲሞክራሲ ዝበሃል እንድሕር ሃገር ክፈጥሩ ኮይኖም ሰብ ክሰምዑ ክኽእሉ ኣለዎም። ኣፍኩም ሓዙ ዝበሃል ዲሞክራሲ ኣይኮነን። እዚ ናይ ዲክታቶር ናይ ኢሳያስ እዩ። እዚ ናይ ኣብይ ኣሕመድ እዩ። ናይ ኣብይ ኣሕመድ እውን ንቃወሞ ዘለና ንዑ ኢና እምበር፣ እንታይ ገዲስና ደኣ ኣፍና ሒዝና ሱቕ ዘይንብል? ከምኡ እንድሕር ኮይኑ ህዝቢ ትግራይ ዝበፅሖ ዘሎ እንታይ ኣለና ንሕለቐሉ ደኣ ኣለና? ንኣፍኩም ሓዙ እንድሕር ኮይኑ ደኣ መፂኹም ኣፍኩም ሓዙ ክትብላ ንስኻትኩም ኖ ኖ ኣይንቐበልን ኢና። ሕራይ ማዕረ የቐንየለይ። ብዙሕ ሰብ ይፅበያ ኣሎ ዕድል ክህብ። እሺ እሺ የቐንየለይ። በቃ ሰብ ሓሳቡ ይግለፅ። በዚ ውሽጢ ዘለኹም ፅንሑ ሓንሳ ይትለይ ክምለሰኩም እየ ንቐደም ኣብ ዘሎ እሞ ኤርትራዊ እንተኾንካ ድማ ብዛዕባ ምንታይ ክትዛረብ? ሃሎ። ኤርትራዊ እየ። ኣነ ጥዑይ ዝዝረብ ተሊካ ካልእ ክትዛረብ ትኾንካ ግን ኣይትሓዘለይ። ሎማዓንቲ ኣነ ኤርትራውያን ኣይቀበልን ኢለ እየ። ለኣኑ እዚ ናይ ተጋሩ ጉዳይ እዩ ስለ ዝኾነ ነቶም ተጋሩ እየ ከብሎም ደለ ግን ተዛረብ። ትፈደል ካብ ደወልካ። እሞ ኡስታዝ ሱዓድ ኣነ ክልተ ነጥቢ ክህበኪ እየ። ያ ትፈደል። እዚ ትገብርዮ ዘለኺ ንሃገርኪ እንድዩ ንዓድኺ ኣነ በዚ ኣየመስግነኪ እየ። ትከላኸሊ ከለኺ ንህዝብኺ ትከላኸሊ እዚ በዚ ኣየመስግነኪ እየ። ግን ህዝብን መንግስትን ክትፈላለዩ ኣለኪ። መጀመርታ እቲ ህዝቢ ናይ ኤርትራ ጸላኢ ናይ ተጋሩ ኣይኮነን። እቲ መንግስቲ ድሕሪ ኢልኪ ዊ ከላም ሳሕ እዚ ሓቂ እዩ። ጸላኢ ናይ ተጋሩ እዩ እቲ መንግስቲ ኤርትራ። ግን እቲ ህዝቢ ኤርትራ ጸላኢ ናይ ተጋሩ ኣይኮነን። ተጋሩ ናቶም ሞትን ናቶም ሕስረትን ንዓና ከማን ውርደትን ውድቀትን እዩ። ስለዚ ህዝቢ ኤርትራ ንህዝቢ ትግራይ ጸላኢኡ ከም ምዃኑ ከይትነግሪ። ህዝቢ ኤርትራን ህዝቢ ትግራይን ሓደ እዮም። ብሓደ ክንነብር፣ ብሓደ ክንበልዕ፣ ብሓደ ክንሰቲ ድሌትና እዩ። ግን እቲ ኣግናኒ እቲ ሓንሳ ስምዓኒ፣ ስምዓኒ ሓንሳ። ኦኬ፣ ትፈደሊ። ህዝቢ ኤርትራ ጸላኢ ንህዝቢ ትግራይ ኣይኮነን ትብለኒ ዘለኻ። 27 ዓመት ንስኻትኩም ደይኮንኩም እትሰብኩ ነርኩም። ወያነን ህዝቢ ትግራይን ይጥፋእ፣ ወያነ ጸላእቲ እስላም እዮም እንዳበልኩም። ሕጂ ደይኮነትን ኣልናህዳ ምስ መንግስትና ኣለና፣ ምስ ኢሳያስ ኣለና፣ ጥራይ ትግራይ ትጥፋኣልና ኢሉ ተዓጢቑ ዘሎ ህዝቢ ኤርትራ። እዞም ኩሎም መጻኢ ኤሊት ናሃትኩም በዓል ናስር ዑመር በዓል እዞም ኩሎም ወፂኦም ዝዛረቡ ዘለዉ እዞም ኩሎም ደገፍቲ ዘለዉ ህዝቢ ደይኮኑን እዮም። ካብቲ ህዝቢ ሓደ ደይኮኑን እዮም። ንመን ኢኻ ሕጂ ንስኻ ህዝቢ ጸላኢ ኣይኮነን ትብለኒ ዘለኻ? እዚኦም ውድባት እዮም። እዚኦም በዓል ናስር ትብሊ ዘለኺ፣ በዓል እንታሽሙ ትብሊ ዘለኺ፣ እዚኦም ውድባት እዮም። ውድብ ከ ንህዝቢ ኣይውክልን እዩ። ንውድብ እዩ ዝውክል ጥራይ። ይውክሉን ፈረቓን። ህዝቢ ማለት ሓደ ውድብ ማለት ኣነ እስኻ እቲ ሓደ ተኣኪብና ንሰርሐሉ ስራሕ እዩ። ኣነ ንዓይ ህዝቢ ኤርትራ ይጸልእ ድዩ ይጸልእን ህዝቢ ትግራይ ማንም ኣይነግረንን እዩ። ኣነ 50 ዓመት ኤርትራዊ እንታይ ከም ዝብል ብዛዕባ ትግራዋይ ኣነ ንዓ ተንቲነ ክነግረካ እንድሕር ደሊኻ። ኣይጸልእን የለኒ ኣይትበለኒ። ኣለና ክንቅየር ኢና በለኒ ተደሊኻ። ኣለና ጽልኢ ክንቅይሮ ኢና። ደቅና ሕማቕ ኣይነምህሮምን ኢና። እዞም ዓጋመ፣ እዞም ቆማላት፣ እዞም ቆንዳፋት እንዳበልና ኣይነምህር ኢና በለኒ። ይቐበለካ ዓላ ዓይነ ወራሲ። የለን እዩ ኣይትበለኒ። የለን እዩ ኣይትበለኒ። ኣይሰምዓካን እየ ኣሳሰን። ለኣኑ ኣነ ህዝቢ ኤርትራ ኣጸቢቐ ይፈልጦ እየ። ኣነ ህዝቢ ኤርትራ ከም ብመንፊት ብንታሽሙ ገይረ ዝፈልጦ ሰብ እየ። ጋና ቆልዓ ንእሽተይ ከለኹ ዝሰምዖ ህዝቢ እዩ። ተረዲእካ? ንዓይ ማንም ኣይነግረንን እዩ። ራሲስት ምዃንኩም ኣነ ባዕለይ ኣሕሊፈዮ እየ። ማንም ኣይነግረንን እዩ። ኣብ መውስቦ ርኢናኩም፣ ኣብ ምሕዝነት ርኢናኩም፣ ኣብ ጉርብትና ርኢናኩም። ናህና ህዝቢ ትጸልእዎን ክጠፍእ ትደልይዎን ህዝቢ ኣለኹም። ጥዑያት ኣለኹም ዶ? እወ። ኣይቃወምን እየ። ኣለኹም ዲኹም? 20% ዲኹም? 30% ዲኹም? ኣይፈልጥን። ይጥፋእ ኢሉ ዝተስአ ህዝቢ ግደፎ። ናይ ሻዕብያ እሞ ደገፋይ እዚ ኩሉ ፍርቂ ዘሎ ግደፎ። ኣብቲ ካልእ ተቃዋማይ ኮይኑ ዝዛረብ ከማነይ ርኢናዮ ኢና። 8 ወርሒ ኣድሚና እዩ ስጋብ ዝኣኽለና ክነግረካ። ስጋብ ትማሊ ደው ኢሉ ኣነ ከስምዐካ እየ። ኢሳያስ ክመውት ኣይንደልን ኢና፣ ምክንያቱ ንዓኹም ከጥፈአኩም ደሊ ኢና ዝብሉ ሰባት ኣለውና እዮም ኤርትራውያን። ስለዚ የለን ኣይትበለኒ፣ ኣይትሓዘለይ፣ ካብኡ ላዕሊ ክሓርቕ ኣይደልን እየ። ይቕሬታ፣ ኣይሂበካን እየ ካብኡ ላዕሊ ዕድል። ቻው። ዋ ስኔላ፣ በጃኹም በጃኹም ዘየለ የለን ኣይትበሉ። ህዝቢ ኤርትራ ንህዝቢ ትግራይ ይፈትዎ እዩ፣ የፍቅሮ እዩ፣ ጽቡቕ ይምነየሉ እዩ። ንኻልእ ሻጠርዎ፣ ንዘይፈልጥ በልዎ። ንዓይ ኣይትብሉንን ኢኹም። ኣነ ባዕለይ ጸቢቐ ፈልጦ። ይቀየር፣ ኦኬ። ኣለኩም ጽልኢ፣ እወ። ራሲስትነት ኣለኩም፣ እወ። ህዝቢ ትግራይ፣ ልቢ ትግራይ ጥውይዋ ኢልኩም ተምህሩ ስኻትኩም ኢኹም። ልቢ ትግራይ ጥውይዋ ኢልኩም ጽርግያ ናይ ከረን ዋላ ናይ ኣስመራ ስጋብ ሕጂ ልቢ ትግራይ ጥውይዋ። ንሕና ጥውይዋ ኣይኮነን፣ ንስኻትኩም ኢኹም ጥውይዋ። ቀጽሊ ክብርቲ ሓፍተይ። ሄሎ። ያ ይሰምዓኪ ኣለኹ። ኣነ ተሓሳቢ ሰላም፣ ደሓን ዶ ውዒልኪ? ከመይ ውዒልኪ? ደመይ ፈሊሑ እንታይ ክድሕን ኢልክኒ? ቀጽሊ። ደሓን ደሓን፣ ኣጆኺ ኣይትፍልሒ ሰዓድ ሓፍተይ። ብዙሕ እኳ ኣብ ከምዚታት ኣይነጥፍን እየ፣ ግን ደሓን እንታይ ይመስለኪ? ኩሉ ሰሚዐዮ እንድየ እቲ ዝበሎ። መጀመርያ ንህዝቢ ትግራይ፣ ካብኡ ንብምልእኹም ዲያስፖራ ተጋሩ ኣብ ዓለም ዘለኹም ገለ ኢሉ እቲ ምስጋና ንኹሉ እዩ ኣቕሪብዎ። ንኹሉ እዩ እቲ ምስጋና ኣቕሪብዎ። ሰሚዐዮ እቲ ትብልዮ ዘለኺ፣ እቲ ርእስትኽስ ክከታተለኪ እየ ጸኒሐ ማለት እየ። ንሕና እውን ከምኡ እንደለኺ? ሰሚዕናዮ እዩ። ንሕና እውን ሰሚዕናዮ ኢና እኮ ክብርቲ ሓፍተይ። ንሕና እታ ነቕፎ ዘለና ኣብ ምንታይ ነጥቢ ከም ምዃና ርኢኽያ፣ ኩሉ ሰብ ተዛሪቡላ እዩ። ንሕና ንዕኡ ስለ እወ፣ ዘይኮነ ርእየያ እንዴ፣ ርእየያ እንዴ፣ ግን ሕጂ ግዜ ይኮነን ሰዓድ ሓፍተይ፣ ሕጂ ግዜ ይኮነን። ግዜ ኣለዎ ንኩሉ እምበር፣ ኩላህና እኮ ሓሪርና እኮ ኢና። በቃ። ሓሪርና፣ እሞ መዓናጡና ተቓጺሉ፣ እሞ ስምዒ እንዶ፣ ኣእምሮና ክነግረኪ። ክንስሕት ቀሪብና። ኣኮይ፣ ኣኮይሲ፣ ኣኮይ ኣብታ ናሃትካ ዓዲ፣ እታ ጎልጎል፣ ኣብኣ ጣዕ ኣቢሎሞ ከይዶም። ኣኮይ መዓረይ ክነግረኪ፣ ድሕሪ ግዜ ክነግረኪ። እሞ ስምዒ እንዶ፣ ኣዜብ፣ ክነግረኪ። ኣነ፣ ዓናጡና። ኣዜብ፣ ኣነ ሎማዓንቲ ሰሚዐ፣ ሎማዓንቲ ኣለኹ። ጽባሕ ንግሆ ዘይክህሉ ይኽእል እየ። ሓሳበይ ገሊጸ እየ ክመውት ደሊ። ተረዲእክኒ? ስጋብ ጸንሕ ንመጻኢ እንታይ ከም ዝመጽእ ኣይፈልጥን እየ። ናበይ ይወስዱና ከም ዘለዉ ዝፈልጦ ነገር የብለይን። ሕጂ ግን ብሕጂ ክነጠንቅቖም ኣለና። ይኣኽለና ናይ ቅድሚ ሕጂ። ሕጂ ህዝቢ ይስምዕዎ፣ ሕጂ እሞ የዳምጽዎ፣ ሳልሳይ ግዜ፣ ተወዲኡ። ሳልሳይ ግዜ ናብ ምስሓትን ናብ ደምነትን ዘዝተወለደ ከም ሸዊት ዕፉን እንዳተቐዘፈ ክነብር ኣይኮነን። በቃ። እዚ፣ ኣብዚ እዚ፣ ናይ ትግራይ ኣብ ኩላህና ሕማም፣ ኣብ ሕማም ኩላትና ዘሎ፣ ኣብ ርእሲ ኩላትና ዘሎ ሕማም እንድዩ። ኩላትና እንዲና ሓሚምና፣ ኩላትና እንዲና ደሚና፣ ግን ንኩሉ ግዜ ኣለዎ። ደሓን ንግዜ ንግደፎ። እቶም ሓደ ሓደ ሰባት ዝብሎም ዘሎ ከዓኒ ብርግጽ ኣቢሎም እዮም፣ ሓቢሎም እዮም። ስምዒ እንዶ። ተኣሽሙ ኣቢሎም እዮም። ሓሳብካ ምግላጽ ማለት ስለ ዘይትድግፍ ኣብቲ ማለት ናይ ኣይኮነን። ሓሳብካ ምግላጽ ግዴታ እዩ፣ ክንመሃር ኣለና። ዲሞክራሲ ሕብረተሰብ ንፈልጥ ንደሊ ተኮይንና ናይ ግድን ኩሉ ነጻ ስፒች ክህሉ ኣለዎ። ብኩሉ ነገር ክንዛረብ ክንክእል ኣለና። እንቱም ኣሕዋትና፣ ጽባሕ ንግሆ ሃገር ንዓና ንኩላትና ትብጁ ሃገር ክንገብር ተደሊና ኣፍካ ሓዝ፣ ኣፍካ ሓዝ ዝበሃል ኣይንደልን። በቃ፣ ዘመኑ ይኮነን፣ ተሪፉ እዩ ዘመን ኣፍካ፣ ኣፍካ ሓዝ፣ ተወዲኡ። ንሕና ሕጂ ንሳቶም እወ፣ ሕማቕ ዝገብሩ ማለት ኣይኮነን። ንኣምኖም ኢና፣ እዩ። ንኣምኖም ኢና ጽቡቕ ከም ዝሰርሑ፣ ግን ነቶም ጌጋ ዝገብሩ ዘለዉ ወፂኦም ዝተዛረቡ እዚ ከዓ ካብ ዝግብኦ ሰብ ክወፅእ ኣይግባእን። ይስማዓዮ፣ እንተኾነ ይቕርታ ይሕተት፣ ተዘየለ ከዓ ሓሳብና ኣብፂሕናሎም ኣለና። ድሕሪኡ እዚኣ ነው ጥዕምትኦም። ካልእ ዋላ ሓንቲ ንገብሮ እኮ የብልናን ንሕና። ሓሳብና ንገልጽ ኣለና፣ ስምዒትና ንገልጽ ኣለና። ንዓና ይምልከተና እዩ። ንሕና ናይ ባዕልና ዓድናን ህዝብናን ስለ ዝኾነ ይምልከተና እዩ። እሳቶም ዘይናቶም ዓዲ ተዛረብቲ ኮይኖም ኣብዚ ንዓና ክርብሹና ኣይንደልን። እስኻትኩም ኤርትራውያን ተጋሩ መሲልኩም ውጹ። እሱ የቕንየለይ ንኻልእ ዕድል ክህብ ክብርቲ ሓፍተይ። ደሓን ሰዓደይ፣ ሕጂ፣ ከምቲ ትብልዮ ዘለኺ ሓሳብካ ምግላጽ፣ ክትጋገ ኣለኻ ምባል ጽቡቕ እንድዩ፣ ግን ግዜ ይኮነን፣ ጋና እዩ። ተዓወትስ ተቐልቂሉ እምበር ኣይተመለአን ኣሎ፣ ጋና እዩ። ያ። ቁሩብ ግዜ ይሓትት እዩ። ንምንታይ ዕላማ እዩ እቲ ቃላት ከምኡ ወፂኡ? ቁሩብ ንሕና ኣብ ርሑቕ ኮይንና ብዙሕ ዘይክንፈልጦ ንኽእል ኢና። ንሳቶም ኣንቲ፣ ዝፈልጥዎ ኣንቲ ንሕና ኣዜብ ዘይክንፈልጦ ስምዒ እንዶ፣ ንኽእል ኣንቲ ኢና። ኣዜብ፣ እዚኣ እኮ ፕሮፌሰር ምዃን ኣየድልየካን እዩ። ንኹሉ ሰብ ምሳና ብጎንና ጠጠው ዝበለ የቐንየልና ኢልካ ተዓጹ። ፖለቲከኛ እንድሕር ኮንኪ ስማርት ክትኮኒ እወ፣ ኣለኪ። ከማዳ፣ በሊሕ ክትኮኒ ኣለኪ። ከማዳ ጽፍፍቲ እያ ነይራ፣ በቃ ዋላ እኹል፣ ሓንቲ በቃ እኹል። ጽፍፍቲ እያ ንሕና ነይራ። ኣይመሓረቕና፣ ንሕና እዚ ኩሉ ዓለም ሙሉእ ኩሉ ይመሓረቐ ትርእዮ ኣሎ። እዚ ኩሉ ትግራዋይ ተሲኡ ዘሎ። ንምንታይ? ስምዒቱ ስለተተንከፈ። ስለዚ ንሕና ዋ። ስምዒትና ከዓ ኣገዳሲ እዩ ክንረክብ። መጀመርታ ዋ። እንዶ እሱን ክንደኡን እኳ እዩ ህዝብና ኣሚ በትሪ ዘይብሉ ገዛ፣ በትሪ ዘይብሉ ጸኒሑ። ህዝብና ብተመልከተለይ ኣይሰማዕኽዮ እንዲኺ ገና ወይ መላማመዲ ተንሽን ገይሮም መምታ። ሕርር በላ ኣንቲ ትብል ዘላ ኣብዚ ሕርር በሊ ሓሪርና እስኺ ደም ንዓኺ ኮይና ውፅኢ። ነቢዕና ደም፣ ነቢዕና ደም። ሕርር በላ መስርሒ ትብለኪ መብልዒ ዘላ። ሸሓነ መስርሒ ኣብዚ ድስቲ ኣትዮም ጻሕሊ ከይተረፈ ሰይሮም። እሞ እንታይ ደኣ ኣብዚ ኣትዮም ትርኢ ኣለኺ ናህና ሹም ናህና እንታይ ሹም ሒዞም ሕርር በላ ዝብሉ ዘለዉ። ረቢ ሕርሮም ንዓኣቶም ጓለይ። ዋ። ወላ በጃኺ ኣይሰማዕኽዮም እንዲኺ ሕጂ ውጥም ቅልቅል ምስ በለት ዝዓወት ኩሎም፣ ፕሮፓጋንዳ ክሰርሑ ከመይ ድዮም ዝብሉ ዘለዉ? እሞ ኣይትርኢ እንዲኺ ዘለኺ? እሞ ኣይትሰምዕን እንዲኺ ዘለኺ? ብሃይማኖት ይትስኡ ኣለዉ። ኣብ ኣዲስ ኣበባ እዚ ኩሉ ዝግፈፍ ዘሎ ኤርትራውያን እዮም ኢድ ዘለዎም። እዚ እንዳሃለወ ሲ ንስኺ ንህዝቢ ኤርትራ ክተምዝግኒ ዋላ ንዘይረብሕ ሰብ ኣልዒልኪ ክተምዝግኒ? እንታይ ኢልኪ ክተምዝግንዮም? እንታይ ስለ ዝገበሩልና ኢና? ኣይ ቀንዲ ጸላእትና እንድዮም ንሳቶም። ጸላእቲ ህዝቢ ኤርትራስ ንህዝቢ ትግራይ ኣይጸልእን ከ ኣይብለኒ እዚ። ካበይ ኮኮብ እዩ መጺኡ? ካበየናይ ፕላኔት እዩ መጺኡ? ንመን እዩ ዝዕሽዎ? ዋ። የቐንየለይ፣ ክብርቲ ሓፍቲ ንኻልእ ደሓን ቁርብ እሞ ደሓን ቁሩብ ምዕጋስ ጽቡቕ እንዲ ክንዕገሶም እሞ ከምቲ ትብልዮ ዘለኺ ዝነውሕ ተደኣ መሲሉ ግን ንሕና ኣውደ ዓመት እዩ ዓመት ሰለስተ ግዜ ኣርባዕተ ግዜ ዝመጽእ እምበር ንሕና ሰለስተ ኣርባዕተ ግዜ እንዳደመና ኣይንነብርን ኢና መዋእልና ሙሉእ። ተመኒና እዩ ሕጂ። ተመኒና ኣሕዋትና ወዲእና፣ ደቂ እኮና፣ ደቂ ሓትነና፣ ኣሕዋትና፣ ደቂ ኣቦና፣ ደቂ ኣዴና ወዲእና ኢና። ኣብ ቃልሲ ረብሪብና ኢና፣ ደኺምና። ኣዜብ፣ እዋኑ ይኮነን ኣይትበላ። ኣብ እዋኑ ዝዝረብ ኣሎ። ተረዲእኪ? ንዝኹለ ሰዓት ሕጂ ኣብ ዝሓለፈ ከምዚ ኣልኩም ነርኩም ዝበሃል ዘረባ ኣይከውንን እዩ። ኣብቲ ሰዓት ዘሎ ትዛረብሉ ተወዲኡ። ኣብታ ኩነታት ዘላ ንምንታይ መዓልቲ መዓልቲ ንሕና ወረ ንከታተል ኣለና፣ ሓድሽ እንታይ ይመጸ እንዳበልና። ኣብ ሰዓቱ ሰዓቱ ሕጂ ናይ ህዝቢ ትግራይ ጥምየት ይኣትዎ ኣሎ። ዓለም ሙሉእ ኦ እንዳበለ እዚኣቶም ወፂኦም ዝጨፈራሎም ከመስግኑ ዘሕፍሩ እዮም። ተኾነ ድምፂ ወፂኡ ህዝቢ ትግራይ ጥምየት ኣሎ፣ ሽግር ኣሎ፣ ተሓባበሩ ኢሉ ክወፅእ ነይሩ እምበር ምስጋና ኣይኮይኑልና እዩ። እንታይ ዘመስግን ኣለዎ? ስለዚ ጥዑይ ፖለቲካ ዘይሰርሑ ተኮይኖም ንሕና እውን ክንዛረቦም ኢና። ኣይትዛረቡ ዝበሃል ነገር የለን። ንሕና ዓዲ ዲሞክራሲ ኢና ዘለና። ተወዲኡ። የቐንየለይ ክብርቲ። እንደ ሰዓድ ሓፍተይ፣ ኣጆኺ ጥራሕ፣ ኣጆኺ በርትዒ፣ ንፍዕቲ፣ ዋዕሮ፣ ኩሉ እቲ ትገብርዮ ይከታተለኪ እየ። እሺ፣ ማሪ፣ እሺ፣ ግን እሺ፣ ኣዜበይ፣ ደሓን የቐንየለይ። ቁሩብ ደሓን። ተኣሽሙ የድሊ እዩ፣ ንግዜ ግዜ ንግረ። ኣራይ እሺ፣ ሰዓደ። ሓፍተይ፣ የቐንየለይ፣ እሺ፣ ቻው። ኤርትራውያን ኣይትደውሉለይ። ንስኻ ብሕልፊ ኣይትደውለለይ። ትማሊ ጽሑፍ ትህድደኒ ዝነበርካ፣ ሕጂ እንታይ ኣለካ ትድውለለይ? ዲያቆን ንምንታይ ትድውለለይ ኣለኻ ዲያቆን? ትማሊ ንዓይ ክትህድደኒ ጽሑፍ ኣይሰደድካለይን? ይኣኽለካ፣ ኣይትደውለለይ ሕጂ። ንዓይ ክተፈራርሐኒ፣ ኣነ እኮ ዓደይ፣ ትግራይ ዓደይ ንዓይ፣ ንስኻ ኣይኮንካን ትእውደኒ። ክነርእየኪ ኢና፣ ኣግኣዝያን ሃገር ሰሪሕና፣ ጽባሕ ንጎ ሄሎ። ክነርእየኪ ኢና እንዳበለ ዝሃድደኒ። ሰላም፣ ሰላም፣ ክብርቲ ሓፍተይ። ሰላም፣ ከመይ ኒኺ? ደሓና ዲኺ? እንታይ ደሓን ክንከውን? ኣልሓምዱሊላህ። ወይ ጉድ። ወይ፣ ተረዲእኒ። ኣነ ወላ ሓሪረ እየ። ዋ፣ ኣነ ኩሉ ገርመክስ፣ ብሓይሊ ስድለዩና ኤርትራ። ንሳቶም ይዘውጡና ኣለዉ። ሕሱራት። ብዝሓለፈ ለይንመሃርስ እንታይ ኢና ኮይና? ሓሲሮም ዝሕስሩኻ። ጸላእትና ሸለል ምባል ህንደ ኢና ንኸፍል ኣለና ዋጋ። ያ። ኤርትራ እንታይ እዩ እቲና? እሺ፣ ኤርትራ ኣቱም ስምዑኒ፣ ኤርትራ ደ ኣብ ባሕሪ ገሊኹም ትኸዱ፣ ህዝብኹም ኣድሒንኩም ትንከባኸቡ ይመርጸኩም ነይሩ። እሺ፣ ውፅዎ ካብ ትግራይ። እንታይ ገብር ድዩ መፂኡ ትግራይ? ያ። ዘይፈልጦ ዩኒቨርሲቲ ዘይፈልጦ ስራሕ እኮ ኢላ ስራሕ ነበራ። ዋ፣ ንግሆ በሊዑ ምግቢ ምሸት ኣሚቑ ዘይወድዐሉ እዩ። ንዓዲ ናይ ኤርትራ ታሪክ ንፈልጥ ኢና፣ መቐለ ንወር ንጥየቖም ኢና። ይነግሩና እዮም። ሰለስተ ሰባት ተሃልዮም ሰለስቲኦም ሻወር ይገብሩ ብቁጠባ ማይ። መቐለ መፂኦም ካብ ትግራይ መፂኦም ካብ ድሌቶም ኮይኖም ረሲዖሞ። ሕዚ ለየለ ነገር ካብ ትናገሩ ህዝብኩም ኣድሒንኩም ኣውፅእዎ እሺ። እንድሕር ትግራይ ለይናቶም ኮይና ማለት እዩ። እንታይ እዩ ከፊእዎም ትግራይ ኤርትራ ትግራይ ኣትዮም? እኩል እዮም ዝነብሩ ነይሮም ብደንቢ ማለት እዩ። ዋ፣ ብልዕሊ እና ትግራዋይ እንታይ ኣነ እኩል ዳ፣ ትግራይ እኩል በዓልና ትብለኺ? ኢና ንዕኦም ቅድሚያ ተዋሂቦም፣ ንቐደም ንሳቶም መቐለ ዩኒቨርሲቲ ክኣትዉ ደቅና ፈቐዶ በኸራኻ ካልእ ርሑቕ ክወሃቦ። ኣበይ ኣለኺ? ቅድሚያ ንዕኦም ኩሉ ግዜ። ኣው። ንሕና ድማ እዚ ቅድሚያ እዚ ድሕሪ ሕጂ ኣው፣ ኣይንቕበሎን ኢና። ዓዲ ኢና። ኣይንቕበሎን ኢና። ኤርትራዊ ዓዲ ኣለዎ፣ ዓዱ የኽብር፣ ዓዱ ይኺድ፣ ኣብ ዓዱ ይኽበር። ኣብ ዓድና መፂኡ ኤርትራዊ ብልዕሊ ትግራዋይ ዝኾነሉ ድሕሪ ሕጂ ኣይንቕበሎን ኢና ንብል ዘለና ንሕና። እወ፣ ኣነ ልብለኹ ሲ፣ ሕዚ ሲ፣ እሺ፣ እትሕግዝ ኣለኹም ብገንዘብ ይኹን ግዛዕ ይኹን፣ እግዚኣብሔር ፈጣሪ ይሃብኩም፣ እትሕግዝ ኣለኹም። ግን ሲ፣ ትግራይ እንታይ ትኾነልኩም ኢኹም ትደልይዋ? ሰብና ወዲእኹምና፣ በሊዕኹምና፣ መጥሚጥኹምና፣ ዝኹሉ ዓመት ብቕንኢ። ሓደ ሲ፣ ንዓኻትኩም ለየንፀፍና ዩኒቨርሲቲ ንሰርሒ ኤርትራ ኢሉኒ። ቮይስ ክልእኸልኸ እያ። ያ። ኣዲስ ኣበባ ለለኹም ኣይትርኢ ኣለኹም ኢልኩም ንለቕመኩም ኣለና ኢሉኒ። ኩሉ ሪከርድ እኒአ እወ፣ ነባዕለ። እወ። ኣዊሱ ኣስምዕዮም ኣይተሓፋፍ እስኪ፣ ማለት። ኣስምዕዮም፣ ኣስምዕዮም እስከ እና በጃ ኪለኪ። ኤርትራ ለኣናሲ ንሕግዙና ኣለዉ፣ ኣቱም ትሕግዙና ኣለኹም፣ የቐንየና። ግን ካባና እንታይ ኢኹም ትደልዩ? ዓብዪ ምስጋና ኣይትድለዩ። ሓሪርና ኢና ብጣዕሚ። ህዝብና፣ ወጣትና፣ ምሁራንና፣ እንታይ ለይገበርኩም እኒኢኹም? 8 ወርሒ፣ እሺ፣ 8 ኤርትራ ወርሒ እዩ ኣንቢዖምን ኣብ ውሽጥን ብደገን እንዳኣተው እዚኣቶም። እንደገና ሕጂ መፅኦም እወ፣ ከዓኒ ንሳቶም ኢሳያስ እዩ እምበይ? እወ፣ ኢሳያስ፣ ስርዓተ ኢሳያስ እዩ እምበይ፣ ህዝቢ ክሳገይሩ ይበሃል። ህዝቢ ሓገዝ ለየገነየ ፓርቲ፣ ህወሓት ናትና ሰራዊትና ተኣትለው ህዝቢ ድጋፍ ሃመይ ደስ ለበሎ። እንድሕር ህዝቢ ድጋፍ ለይብሉ ሲ፣ ሃመይ ገይሩ ኢሉ ኮነ ስራሕ ክሰርሕ? ካብ ትግራይ ልመፃ ክሑዝ እንታይ ኮንኩም ለይትኩንንዎ ሰላማዊ ሰልፊ ወፂኹም? ካብ ማንም ከይትወፅኡ ዘለኣለም ተሸጒጥኩም ኣብ ውሽጢ ገዛ ካብ ትቆልኡ ባሕሪ ትገልዉ ያ። ዓድኹም ለየተድሕኑ። ያ። እያ ሓደ ኢሳያስ ምውጋድ እኮ እያ። እንታይ ክንገብርልክና ኣኺ ክብርቲ ሓፍተይ? ያ። እናሲ ካብ ህዝብና ተድሓኑ፣ ካብ ህዝብና ኣሕና ልዕሊ ትግራይ ልሊ ትግራይ ብቻ ኢና። እወ። ኡስታዛዬ። ያ። ኡስታዛ። ያ። ኣብዚ ኣብ ክሻ ኣሎ። ኣብ ላይቭ ኣለኺ? ኣብ ላይቭ የለኹን። ኣብ ኦኬ፣ ከፍተልኪ? ያ። ኡስታዛ። ያ። ይስማዓኪ ኣለኹ ዶ? እወ፣ ይስማዕ ኣሎ። ጽቡቕ ይስማዕ ኣሎ። ትወድእ እሞ ጸጋ ወዲእ። ኣብ ላይቭ ኣለኹ? እወ፣ ኣብ ላይቭ ኢኺ ዘለኺ። እወ፣ ክውድእ እሞ። እሺ፣ ሕራይ። እዚ ዘለኹ ክውድእ እሞ ትርእዮም ዘለኹ ኣብዚ ኣለኹ። ሕራይ፣ ሕራይ፣ እወ፣ ሕራይ። ፈታኹ ጸውዮ፣ በቃ፣ ወፂአ ሕራይ። እሞ ክብልኪ። እሺ፣ ሕራይ፣ ሕራይ፣ ጂጂ፣ ሕራይ። ትርእዮ ኣለኹ ዶ ወይ ከም? እወ፣ እወ፣ ተረዲአኪ፣ እሺ። ተረዲአኪ። እሺ፣ ዕጸውዮ። እወ፣ ምስተን ቆልዑ ኣለኹም፣ እሺ፣ ሕራይ። ሰምዓኪ ኣለኹ እየ። እሺ፣ ምስ ሕራይ። ናይቶም ደቂ ክስታይ ስለ ዘለኒ እየ፣ ሶሪ። ኦኬ፣ ጸገም የለን፣ ኣብሽሪ። ጸጋ ወዲእኺ ዶ ንኢ? ኣጠቓልሊ። እሺ። ኣለኹ ዶ? እወ፣ ቀጽሊ። ቀጽሊ እንትን፣ ሕዚ መጀመርያ ዓጋመና፣ ዓጋመስ ለኤርትራ ወቕዕዎም ኣለዉ፣ ደቂ እንደርታስ ዝዝበጥ ኣለዉ ተባሂሎም። እወ። ካብ ለሰዓርና ማለት እዩ፣ ኣሸኒፍና ምስ ወፃና መቐለ ምስ ሓዝዋ ክንደይ ፕሮፓጋንዳ እዮም ሒዞም እዮም። ያ። ትግራይ ደሞ ናብ ክርስቲያን ብቻ ኣይኮነቲ። ዋ፣ ክርስቲያን ብቻ ድያ ተቐቢላ ትግራይ? ሙስሊምና ትግራይ እኩል እየን። ኣነ ካብ ዝፍጠር ሙስሊምና ትግራይ፣ ሙስሊምና ክርስቲያን እኩል እየን ትግራይ ዝፈልጥ። ምስኣቶም እየ በፂሐ። ያ። ትግራዋይ ከናቆትዎ እባ ነቲ ትግራዋይ ሙስሊም ከናቆትዎ እዚ ገይሮም። እዚ ንምንታይ እዮም ደልዮም እኒኦም? ከናቆትዎ እንድዮም ደልዮም ዘለዉ፣ ከናቆትዎ። ያ። ኣው ሓደ ኢና። መቸም እሺ፣ በረኻ ዘለዉ ክርስቲያንና ሙስሊም ፍልልይ እኒኦ፣ ኩሉ እኩል እዩ ዘሎ። ትግራይ ዝደምየላ ኣለዉ እኩል እዩ ዘሎ። ያ። ስለዚ እዚ ከይሰማዕነ መን እዩ ዝፅሕፈሎም? እሳቶም ዝፀሓፍዎ እዮም፣ እሳቶም ዝመስረትዎ እዮም። ትግራይ ሕዚ ኣብ ትግራይ ሽረያ ተጨፍጭፎም እሳቶም ኣልዒሎሞ ብቅዱስ ሶሻል ሚድያ ዘሚቶምና። እሺ ኤርትራ እንታይ ኢኹም ትደልዩ ካባና? የን ህዝብኩም ኣድሒንኩም ኣውፅእዎ። ብቀደም ሓራ እኮ እዩ መልግጋላት ኣሎ። ካብ ባሕሪ ትጎዩ ህዝብኩም ኣድሒንኩም ናብ ኤርትራ ለይተቕምጥዎ። ያ። ባሕርኩም ለይትጥቀምሉ። ካብ ባሕሪ እየ ገለ ናብልኩም ኣብ ናይ ሃፍታም ፎቅ ተቐሚጥኩም ስርስር ትብሉ። ያ። ንሓደ ኢሳያስ ምውጋድ ለኣወየኩም ለኣና ስታይልኩም ኢኹም ትጠቕሙና። እንታይ እዩ ጥቕሚ እኒኦኩም ካባኹም? ለይ ንስኻትኩም ክትፀገመኩም ስደተኛ ኮይንኩም ትመፁ። ትፀግቡኩም ለ ምስ ካሊእ ሰራዊት መፂኹም ተደሪኹም ትዘውጡ። ያ። ፅንሕ ኢልኩም ለ ሃይማኖት ለሃይማኖት ተጨፋለቕ ኣለኹም። ፕሮፋይል ና ትግራይ ገይርኩም። ያ። ክርስቲያን ሃምዚ፣ ሙስሊም ትግራይ ሃምዚ። ትፈልጥዎ ለለኩም ግን ትግራይ ንክልተ እያ። ክርስቲያን እያ፣ ሙስሊም ምስ ሙስሊም እያ በፂሓ። ክልተ ሃይማኖት እያ ተቐቢላ ኣብ ትግራይ። ያ። ኣብ ሙስሊምና ና ክርስቲያን እያ። ንስኹም ግን ኣይትፈላለይዎ ህዝብና፣ ኣይኣኽዕልኩም እዩ። እወ ንሓዚ ንጉዳእ ኣለና ኢና። ትግራይ ደሞ ብማንም ማንም ለይኮነ ትትካእ ብደቃ እያ። 8 ወርሒ ብደቃ እምበይ ብማንም ኣይኮነት እዩ። ስለዚ ኣዲ ቢለና ምናምን፣ ኣዲ ቢለና እንታይ እሳ እንድያ ኣጋሜ ረስሓት ኢላ ልትኖረት። ኢሳያስ ክውገደላ እያ ትደሊ እምበይ ማንም ኤርትራ ክነኽኣላ ሰብ ኣይትደሊ። ኩሎም ተቃወምቲ ኢሳያስ ክውገደሎም እዮም ጥራሕ ዝደልዩ እምበይ ኤርትራ ክንከሎም ኣይደልዩ። ትግራዋይ ከይዱ ኣብ ኤርትራ ክቕመጥ ደም ትግራዋይ ደም ከልቢ ስለ ዝሓስብዎ፣ ሕጂ እውን ኢሳያስ ኣውሪዶም እቶም ደቅና ሞይቶም ኣብኡ ንዑ ስልጣን ውሰዱ ኮፈሉ ክበሃሉ እዮም ዝፅበዩ ዘለዉ። ማዕረ ይሳቶም ቀለልቲ ሰባት ኣይኮኑ። እወ። ያ። ሕዝማ ሸለልተኛታት ኣይንኩን፣ ነፃሪ። እወ ደ መንፊት እኒኦ ላነፈና የንኸል፣ እሺ፣ እሺ፣ ሕዝኮ ብሸለልተኛ ኮዩ። ኤርትራ ኣሕዋትና፣ ኤርትራ መቐለ ከም ድልየቶም፣ ብለይ መታወቂያ በይኹን መታወቂያ ተውሂቦም፣ ኣብ መቐለ ዩኒቨርሲቲ ኣሪድ ነርስ ኮይኖም ይሰርሑ ነይሮም። እሺ፣ እንታይ ኮይኖም ፀኒሖም? ሰለይቲ ኮይኖም ፀኒሖም። ያ። ገዛ ክራይ ኮቲ፣ ሰራዊትና ደገ ምስ ወፀ፣ ንሶም እዮም መካረይቲ ኮይኖም ነበሩ መቐለ። ብዲያስፖራ ማለት እዩ። እዚኣቶም ሰባት ዶ ኮይኖም? ያ። በስመ ኣብ። ስደተኛታት መሲሎም ፅግምግም ይብሉ። ኣብ ስደተኛታት ይቕመጡ፣ ተፀገቡ ደሞ ይመፁ ይወቕዑኻ። ደም ሰትዮም ኣይፀግቡ። ኣብ ባዕሎም ልለመድዎ ኣንሽቲ ምድፋር ኣባና መፂኦም ዘይግበር እዮም ገይሮም። ያ። እሊ ሞናሊዛ ከመይ ገይርካ ክርስዓ እዚአን? እንድዒ፣ እንድዕሎ። ዋ፣ ተጋሩ ልብና ተንኮለኛታት ንኹን። ይኣኽለና። ያ። ሓንቲ ኮይንና ሙስሊም እየ፣ ክርስቲያን እየ፣ እዚ ትግራይ ምንም ዝፈላለ የብሉይ። እዚ ሕዚ ዝምቻ ምናምን ተኸፈቱ ዳንታ ኣይንሃቦም። ዝኾነ ለ ሙስሊም እናተጎድአ ካብዚ ላብዚ ገዲሞና እዚ ጦርነት እዚ ኩሉ ኣምሂርና እዩ። ሙስሊም እናተጎድአ ክርስቲያን ጠጠው ኣይብሉ። ግዴታ እዩ ክዋፃእ እኒኦ። እሞ ዘይፈልጡና ግን ስለ ዘይፈልጡና ኣብ መንጎና ሲ ሰብ ስነ ልቦና ኣይነእቲ። ትግራዋይ ስለ ዘይፈልጥዎ እሳቶም ከምኡ መሲልዎም እንድዩ ዘሎ፣ ግን ደሓን ንሱ ፈቲኖም ዘይሳኽዓሎም ምዃኑ ሪኦም ኣለዉ። ክብርቲ ሓፍተይ ምሳኸላ ከዓ ዕድል ሃብያ ክትዛረብ፣ ካልኦትን ብዙሓት ይፅበዩ ኣለዉ እሞ የቕንየለይ ፀጋ። እሺ። እሺ ማዕረ ሕራይ። እሺ ኣነ እውን የቕንየለይ። ተዛረቢ ጓል ትግራይ፣ ብንት ትግራይ። መርሓባ ኡስታዝ ሱዓድ፣ ከመይ ኣለኺ? ከመይ ኣለኺ? ከመይ ትኾኒ? ጽቡቕ ኣለኹ። ያ ብዛዕባ እቲ ዝዝረብ ዝወዓለ ለማዓልቲ እኮ ኣነ ክንድዚ እንታይ ሽሙ ይረኣኽዎን ማለት ብጣዕሚ ዓብዩ እቲ ነገር ማለት እዩ። እቲ ጌጋስ ብዙሕ ኣይተረኣየንን። ንሱ ሓደ ሓደ ሰባት ብሽም ጠቒሱ እዩ ኣመስጊኑ። ኤርትራ ህዝቢ ኣይኮነን ዘመስገነ ማለት እዩ። ንኤርትራ ህዝቢ ተመስጊኑ ካልእ ነገር እዩ። ኩላትና ኣይንቕበሎን ኢና፣ ግን ሓደ ሓደ ሰባት ኣመስጊኑ። በቃ ኣድሓነት ኢሉ። ትኽክል እዩ። ንዓኺ ትኽክል ተራእይኪ ፅቡቕ ሓሳብኪ እዩ። ትኽክል እንድሕር ርኢኽዮ ሓሳብኪ እዩ። ገሊፅኪ ኣለኺ ፅቡቕ። ካልእ ሰብ ከዓ ካልእ ሓሳብ ስለ ዘለዎ ሓሳብ ይገልፅ ኣሎ። መርሓባ እሺ። ያ እሺ የቐንየለይ። ኦኬ። ሃሎ ሃሎ፣ ኣይትጎህን ይዘጉየኒ። ሃሎ። ሃሎ ሃሎ፣ ሰላም። ሃሎ፣ ወዓለይኩም ሰላም። ከመይ? ተፈደሊ፣ ሓሳብኪ ሕፅር ኣቢልኪ ንስኹም ግለፂ። ግለፂ ሓሳብኪ ንስኹም ሕፅር ኣቢልኪ። ፋህድ ሸመሪ። ዋ ኣነ ተናዲደ እምበር እንታይ እዚ ሓሳብ፣ እዚ ዓብዪ ኣጀንዳ እዩ እምበር። ኣይ ንእሽተይ ኣጀንዳ እዩ ትብለክላ፣ ወላ ሓንቲ የብሉን። ከምኡ ምባሉ ፀገም የብሉን። ፅቡቕ ንዓ ከምኡ፣ ንዓና ግን ዓብዪ ነገር እዩ። ኩሉ ሰብ ከምኡ ዝበሃል ነገር የለን። እዚ ዓብዪ ኣጀንዳ እዩ። ወላ እዚ በተለይ ንዓ ዝጠቐሰ ዓብዪ ኣጀንዳ እዩ እምበር ንዓይ ዓብዪ ኣጀንዳ እዩ። ያዕኒ ንሕና 8 ወርሒ ደም ንብዓት ኣቢልና ወላ ደኣ ንርሓቕ ደኣ እምበር ብጣዕሚ ሕሚና ብግለና ምንም ኣይኮናን፣ ግን ነብስና ንዓድና ኢና ንቃለስ ዘለና እኮ። እታ ዓዲ ነፃ ክንገብራ ከምዚ ንሕና መብቲ ሂቡና ኣብዚ ዓዲ ዘይ ዓድና መብቲ ሂቡና ክንዛረብ ከም ደስ ወላ ደኣ ጀነራል ይኹን ገለ ይኹን ኣነ ይትወንን እዩ። ጌጋ ተገይሩ ናብ ዓብዪ ኣጀንዳ ዝወስድ ጌጋ ተኮይኑ እቲ ተኣሽሙ ክስተኻኸል ኣለዎ፣ ክሰምዑ ደሞ ኣለዎ። ጌጋ ይገብር ድዩ ሱቕ በሉ ዝበሃል ነገር ካብ ሕጂ ክስማዕ የብሉ። እና ብጣዕሚ ደስ ኣይበለና፣ ብጣዕሚ እየ ተናዲደ። ኣነ ሕጂ እስኺ ላይፍ ምስ ኣተኺ እየ ርእየዮ እምበር ኣይረኣኽዎን ቅድሚኡ። እና ብጣዕሚ እየ ተናዲደ። የናድደካ እዩ። ለኣኑ ንዓኣሲ ክንደይ ዝምስገን ኣሎ። ኣስሉ ደሞ ምስጋና ገና እዩ። ሕጂ ይኮነን። ያዕኒ ግዜ ይኮነን። ንምስጋና ገለ ግዜ ሂብዎሲ ክንደይ ዝጠምዩ ኣለዉ፣ ገና ኣይተቐበልዎን። ዓወት ኩሉ ይኮነን። ጠሚቱ ደሞ ጥሜት ኣሎ። ትግራይ ሲ ብዙሕ ነገር ችግራት ኣሎ። እና ኣብቲ ዓዲ ዘሎ የመስግን፣ እንደገ ይውፃእ። ኣብቲ ዓዲ እቶም ኣናእሽተ ቆልዑ ኢዶም እግሮም ተቆረፁ የመስግኖም። ንሳቶም እዮም ጅግናታት ንዓይ። ያ ትኽክል። ስለዚ እዚ ሓሳበይ ከየንውሓልኪ። ሽክረን ሓቢብቲ። ኣይንድግፎን ኢና። እሺ ዝሓፍቲ የቐንየለይ። ኦኬ ቅልጥፍ ቅልጥፍ ኢልኩም እጃኹም ሓሳብኩም ግለፁ። ብዙሕ ሰብ ኣሎ ዘይሃብኩ ከይቅየም ንኩሉ ሰብ ሓሳብ ክገልፅ ክንቦ ሕፅር ሕፅር ኣብሉ። መርሓባ። መርሓባ መርሓባ። ሰላም ዓለይኩም። ወዓለይኩም ሰላም። ኣነ ኣጀንዳ ክንሰምዖ እየ ብጣዕሚ ወትሮ እየ ድከታተለክን፣ ግን ለማዓንቲ ተጋዳላይ ገብረ ገብረ ጻድቕ ድገበሮ ግባሮ ግባሮ ይኾነ ብሓቂ ናይ ኤዱ ቪሌና ቪድዮ ድድሓር ምልስ ብሉ ዝረአዮ ሰብ እዛ ቆሻሻ ካሰብ ድወረደት ድትግራይ ምንጻፍ ድትብል ድነበረት ሰብ እኮ እያ ለማዓንቲ ድትመስገነት። ድምስገን ሰብ መጀመርያ ህዝቢ ሱዳን እዩ። ብሓቂ ህዝቢ ሱዳን ክምስገን ነዎ። ካብኡ ልማሜ ዝስልጤ ልሱ ምስ ህዝቢ ትግራይ ዕርያ ድበኸየ እንሆ። ካብኡ ተወሳኺ ዋላ ልሳሙኤል እንሆዩ ማለት እዩ። ግን በዓል ሳሙኤል ከማን ኣለዉ። ሸጉ ኸይዱ ድሊ ኣዱ ብሌና እዛ ጠንቋልት ዝወትሮ ካብ ጀበና ደይትትለይ ሰብ ዳኣዱ ብሌና ምምስጋኑ እሽሉ ማለት ዝቅተኛ ሰብ እዩ። ዋላ ኣነ ድቲ ዕድመ ምግዳል ዋላ ሓደ ተደይ ትፈለጥኹ ኣነ ወዲ ተጋዳላየ ኣቦ ኣብ ኹናት ኤርትራ እኳ ተሳተፈ ኣብ ሳሕል ማለት እዩ። ዋላ ዕሙቕ ዝበለ ታሪክ ኣና ይሃልየኒ ብትም ተወሰነ ዳውግዐኒ ግን እቲ ዝሓለፍዎ መንከራ ባዕላቶም ይፈልጥዎ እዮም። ዋላ ደቂ ተጋደልቲ ንኹን ደቂ ኣካለ ስንኩላት፣ ኣካለ ስንኩላት ኸዚ እኮ ፈቐዱ ሜዳ እዮም ወድቆም ድኖ እዩ። ብሰንኪ መን? ብሰንኪ ህዝቢ ኣምሓራይ፣ ብሰንኪ ህዝቢ ኤርትራ እዩ። ደው ድበኻ ህዝቢ ኤርትራ ናመስግነካ ድብልስ እንታይ ድምስገን ድነዎ? ኣይ ህዝቢ ትግራይ ድኡ ኢዱ ያ ትቆረፀ፣ እግሩ ያ ትቆረፀ፣ 8 ወርሒ ሙሉእ ኣዶ ትግራይ ደም ድነብዐ። ኣይ እንታይ ገዲስዎም እሱ ደኣ ዝግድሶም ደልካዮም ኢኻ። ዝግድሶም ተዝኾን ከምኡ ይንበሉ ነይሮም። እወ ኣብዚ ለለ ብዚ በተለይ ብራያ ከባቢ ማለት እዩ ብኸዚ ሰዓት ሽፋን ሃይማኖት ገብሮም ኣብ ልመኾኒ እስላም ቅጥቀጥሎ እዩ፣ ሓደ ቅጥቀጥሎ እዩ ያበሉ ፕሮፓጋንዳ ዝነፍሕሎ እዩ። እቶም ሌባቡ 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 እስላሚ ክስታኒ ድምፅላእ ብሎም ብፈቀዶ ዋጃ ቆቦ ትበትኖም ገልቦም ድኸዱ እዮም። እቶም ባንዳታት ንኣብይ ኣሕመድ እዮም። ንህዝቢ ራያ ግን ሓደራ ድብሎ ብሽፋን ሃይማኖት ዝግበሩሎ ጸለመ ኩርናዕኻ ስጥምኻ ትቃለስ። ትቃለስኻ ዓድኻ ሓርነትካ ናጽነትካ ኣውፅእ እየ ድብል ኣነ። እስላሚ ክስታኒ ኣሕዋት የና ተዋልድና ኣለና። ሃይማኖትና ዋላ ይፈላለ ደምናይ ዓጽምናይ ግን ሓደ የና። ኣነ እዛ እየ ድብለክን እነና ካልእ ድብሎ ነገር የለ። ገብረ ጻድቅ ግን እቲ ድምስገን ሓድጉ ደይምስገን ካዕሾ ክወፅኻማ ዳጋረጣ ኣዲ ቢለና እኮ ኤርትራዊት እያ። እሳ ድባዕላ ድናፀና ታብላ ነነ ያበለት ትውዕላ ጀበና ፍንጃል ኣርአየት እያ ጠንቆለት ትውዕላ። ድምስገንማ ህዝቢ ሱዳን እዩ። ብሓቂ ህዝቢ ሱዳን እዩ። እሊ ዝስልጤ ስብኣይ እዮም። ምስ ህዝቢ ትግራይ 8 ወርሒ ሙሉእ ድበኸ ህዝቢ ሱዳን እዮም። ካታ ድበልዕዋ ካፍሎም ዲ ፀጉም ዲ ትግራዋይ ዲ ድኻፎ ዲ ተፈናቀልቲ ኣፅልሎም ኣብ ፅቡቅ ኩነታት ኸዚ ካብ ፅሕዎ ብሎም ድኖ እዩ። ያ እሱ እዩ። ከምኡ እዩ። እዚ ሎሚ ሸኩ ገብረ ጻድቅ ዳ ኣዱ ቢለና ሓንቲ ተራ ሰብ ሓሳዊ ዝኸብረሉ ግዜ ድላ እዩ ዘሎ። ምምስጋኑ ኣነ ብጣዕሚ እየ ሓዝነ። ሓሳዊ ዝኸብረሉ ሓቀኛ ዘይኸብረሉ እዩ። ዝሓስረሉ። ብሓቂ ብሓቂ ብሓቂ። ከምኡ እዩ ዘሎ። እላ ኣዱ ትምስገንስ ህዝቢ ሱዳን ሃመይ ውሉ እዩ ድሕለፍ። እንድዒ እሊ ዝማሜ ድበሃል ሃመይ እዩ ድሕለፍ። እዚ ኣይሞንድ ዶ ኣይሞንድ ዝበሃል ድንሆ ስብኣይ ሃመይ ውሎም እዮም ድሕለፉሉ እዞም ሰባት ዛቶም። እንድዒ እንድዒ ገርመካ እዩ። እሺ በል ካልእ ድማ ዕድል ክህብ የቐኒየለይ ዝሓወይ ብዙሓት ይጭነቁ ኣለዉ። ኦኬ ኦኬ የቐኒየለይ ሽኩራን ኡስታዝ። እሺ ዝሓወይ እሺ። ይገሪሙና ኣሎ። ዘበን ግርምቢጥ ማይ ንዓቐብ ይብላ ነይረን በዓል ኣዴታትና። ዘበን ግርምቢጥ ማይ ንዓቐብ። ሰላም ሰላም ሰላም። ዓለይኩም ወዓለይኩም ወራህመቱላሂ ሰላም። ወበረካቱ። ኡስታዚ። ኣሕፅር ኣቢልኪ 2 ደቂቃ 3 ደቂቃ ያ ንኻልኦት ብዙሕ ሰብ ኣሎ። ያ። እሺ፣ ያ፣ ኣነ ልርእዮ ነይረ እንዲያም ፖስት ገይረዮ ኣለኹ። እዚ ተጋዳላይ ገብረ ጻዲቅ እንትናገሮ ትኽክል ኣይኮነይ። ድምስገን እንድሒ ኮይኑ ድምስገን ቁፅሪ 1 ህዝቢ ትግራይ እዩ ድጭፍጨፍ ዘሎ ብጥሜት ብኩሉ ኣብ ጥቕኦም ኮይኑ ድዋጋእ ለሎ ህዝቢ ለያመስገነ ህዝቢ ኤሪትራ እዚ ናይ ኤሪትራ ኣሊታት ከመስግን እየ ማን እዚ ፍተይና ፍተይና እዩ። ሕና ኣይንቕበሎ ጭራሽ። እዚአን ትማሊ ከም ሳርድን ዓፀኩም ኢና ንጭፍጭፈኩም ኢና ናበላ ክንደይ ነገራት ናገበራ ጎስጓስ ዝነበራ ብሳክሐለን ዓላምአን ምሳና ትገልቢጠን ንባዕለን ከውፃ ዝበላ ጀጋኑ ተቢለን ክፅዋዓ ይሕምም እዩ። ኣሕዋትና ስኢና ኢና። ኣብ በረኻ ለለው ልዋግኡ ለለው ይፈልጥዎ እዮም። ዓላምኦም ንፁር እዩ። ሓደ ሰብ ስለ ዝተናገረ ዓላምኦም ንድሕሪት ዝፍግፍጎ ነገር የብሎም። ኤሪትራዊ ሓውና እዩ እንድሒሎም፣ ናይ ኤሪትራ ሓውና እዩ፣ ናይ ኤሪትራ እሊት ሓውና እዩ እንድሒሎም፣ እዞም ኣምሓሩ እሊት ኣምኮ ኣለዉ ዝሕግዙና። እሊ ሳይመን ማለት እዩ። ናይ ኦሮሞ ደቂ ኦሮሞ ኣለዉ እዞም ትምሃሩ ዶክተር ምናምን ዶክተር ገዳዳ ምናምን ዝበሃሉ ኩሉ ግዜ ኣብ TMH ዝቐርቡ ኣለዉ። ኣብ TMH ዝቐርብ ተሎ ተጋዳላይ ትግራይ ንምንታይ ለይነገርዎ ኣገበለ ይበልዎ። ኤሪትራውያን እኮ ከዚ ስርሖም ውሽጢ ውሽጦም ሰርሕለዩ ትማሊ ኣይዳብለኑ እንታይ ኣልበለት ተደሊና እኮ ኢላ 200 ዓመት ለዋዚ ጦርነት ምፍዕጫር ክእል እየ ኢላቶ። ያ ኢላቶም። ፈሪሖም 200 ዓመት ከይዋግኡ ድዩ ሎማዕንቲ ልለማመጥዋ ለለዉ። ትግራዋይ ኣይፈርሒ። ዓላማና ንፁር እዩ። ፀለእትና ፍሉጣት እዮም። ንፀለእትና ደሞ ኣይንገድፎምን። ሎሚ ኣይንገድፎምን፣ ፅባሕ ኣይንገድፎምን። እግሪ እግሮም ኢና። እሱ ሓደ ሰብ ኣመስጊንዎ ማለት ኩሉ ሰብ ኣየመስግናይ። በረኻ ወዲቖም ዘለዉ ፈደይትና ሕንኦም ለይፈደዩ ኣይዓርፉ። እዚ እንኳዕ ጴንጤ ነይረ ኣማኒት ገለመለ ናይ ኢየሱስ ኣማኒት እየ ኢላ። ንዓኺ ስምኺ ልዕላ ብናትኺ ስም ሰሪሓ ኣላ ቪድዮ። ኤቭያ ድያ ትበሃል? ኤደን ድያ? ኢቫ እያ ትበሃል። ክልኸልኺ እየ። ንሳ እንታይ ኢላ? እዚኦም እኮ ናይ እስላም ናይ ሸሪዓ ገለመለ ኢላ። ተጋሩ እስላም ክርስትያን ተኸባቢርና ዝነበርናላ ዓዲ፣ ዓዲ ወለድና እየን። እዚአን ሃይማኖታት ደግሞ ናትና ቅርሲ እየን። ማንም ሰብ ኣይሃበናይ፣ ማንም ሰብ ኣይወስደናን። ኣብ እስላሚ ኣብ ክርስትያኒ ዝጀመርኩሞ ፍሕጥርጥር፣ ዓቕምኩም ስለ ዝደኸመ እሱ ኣይሰርሒ፣ ተበሊዕዎ እዩ። ግን ኣብዚ መፂኹም 3 ሰዓት እስላም ስለ ዝኾነት እስላማት ክንናገር ከለና ፓወር ለይብልና ኣይትጎሩና። ንዓድና ተዋዲቕና ኢና፣ ደምና ፈሲስዎ እዩ። ኣብ ደገ ለለና እውን ይሰርሕ ኣለና ኢና። ብኩሉ ነገር ናት ደው ኢልና ምስ ኣሕዋትና ኣብ በረኻ ለለዉ ይጋደሉ ኣለዩ። ኣብ ደገ ለለና ደሞ ኩሉ ነገር ዝግበኣ ንትግራይ ይገብር ኣለና ኢና። እሷ ሰዓት ርእሳ ንምድናን ትሰርሕዎ ዘለኹም ኤርትራውያን ዓገብ በሉ። እሳ እስላም ስለ ዝኾነት ናይ ዓዳ ራይት ከም ለይብላ ትንቢት ኣይትግበርዋ። እሳ ተጋዳሊት እያ። ደቃ ኣሕዋታ ኩሎም ተጋደልቲ እዮም ቤተሰባ። ንዚ ዓላማ እዚ ዓዳ ንምድሓን ኩሉ ነገራ እናኻፈለት እያ ለላ። ተረሪስት ኣይኮነቲ፣ ተረሪስት እስኹም ኢኹም። ተረር ትገብርዋ ዘለኹም ትግራይ፣ ትግራይ ዝፀፍፀፍኩማ፣ ትግራይ ዝቃተልኩማ። ደሞ ሙሉእ ኤሪትራዊ ኣይኮነ ጸላእትኺ፣ ከምኡ ይትበሊ ኢሉካ ሓደ ሰብኣይ ኣትዩ። ኦፍ ኮርስ ሙሉእ ኤሪትራዊ ጸላእና። ኣነ ከማይ ሙሉእ ኤሪትራዊ ጸላኢ እዩ። ሙሉእ ኤሪትራዊ እንድዩ ናይ ኣዴታተይ ቀሚስ ዝገዝኦ ዘሎ። ሙሉእ ኤሪትራዊ እንድዩ ትግራዋይ ለይነፀሀቲ ሰላም ኣይነግኒ። ኢሳያስ ክጸንሕ ኣለዎ። እዞም ዓጋመ ምውዳእ ኣለዎም ይብለና። ኣሕና ሰባት ኣይኮናን ድና። ኣሕና እውን ከምኡማት ከምኦም ማለት እዩ። ድምፂ ንምንታይ ካልኦት ናትና ናትና እንደገና ደግሞ ኣብ ናትና ዓላማ ንኣተዩ እዚኦም ሓደ ሓደ ሰባት መጥቶም ኣብዚ ልጅንጅንዎም ዘለዉ። ንስኻትኩም ጎበዛት ምሳና ደው ኢልኩም ንባዕሎም ኢሎም፣ ንባዕሎም ኢሎም። እና እዞም ኣሜሪካናት ደውልሉ ዘለዉ፣ ኢሮፕያናት ደውልሉ ዘለዉ እኮ ትግራይ ሓዚኖም ኣይኮነን። ሓንሳብ ኣብ ትግራይ መጥቶም ኣበባ፣ ዝኾና ኣበባ፣ ሓንሳብ፣ ሓንሳብ ድምፂ ናታትኩም ሚት ግበርዎ እሞ፣ ከብድን ኢሞን ድምፂ ቀስ ኣብልዎ ናትኩም፣ ይብል ኣሎ። ሚት ግበርዎ ሓንሳብ ስጋብ ኣበባ ትውድእ እሞ ኣጠቓልሊ ኣበባ ንካልኦት ከዓ ዕድል ክንህብ። ወላስ ናትኪ ድምፂ፣ እና ናትኪ ድምፂ ሕማቕ ኣሎ። ምስ ደዊሎም ለለዉ ይፀውዕ ኣሎ እዩ፣ ድምፀይ ብዙሕ ኣይስማዕ ኣሎ። ግን ናይ ካልእ ዜጋታት ደውልወሉ ለለዉ ተጋሩ ስለ ዝኾኑ ይኾነ ሰብኣውነት ሂማኒቲ ተሰሚዕዎም እዩ። ኤሪትራውያን ደም በዋል ደም ኣሕዋቶም ቀቲሎምና፣ ለኣሕዋቶም ላጥፈእዎ፣ ልቃተሉና፣ ላቕሸሽዎ፣ ዓድና ላቃጠልዎ ደው ብምባለን ክምስገና እሰን እኮ ኣሕዋተን ዝገብርዎ ለለዉ ግፍዒ ትግራዋይ ደው ላበለን እምበይ ንዓና ፈትዮምና ኣይኮነን። ኣይኮኑን። ዝገብርዎ ለለዉ ሕማቕ ነገራት ንዕኡ ሰብ ሓውኻ ሰብ እንድሕር ቀቲሉልካ ሽማግለ ትልእኽ ኢኻ። ኣብ ምድሪ ትፍፈ ኢኻ። ኣብ ሓመድ ጸሊም ሸማነ ተኻዲነን እየን ካብ ተዓርቃ ዝመጻ። ልክዕ ከመን እየን እለ ኣይዳብለን። ኣሕዋተን ስለ ዝቐትላ ለለዉ ግፍዒ እዩ ትገብርዎ ለለኹም። ዓገብ በሉ፣ ግደፉ፣ ኣይትቕተልዎም እዮም ኢሎም እምበይ ምስ ተጋሩ ኮይና ንዋጋእ ኢና፣ በረኻ ወሪዶም ኣይትዋግኡን። ኣብዚ ዘለዉ ኤሪትራዊ ብግልባጦም ካልእ ሰባት እዮም፣ ብግልባጦም ድማ ናይ ባዕላቶም ፖለቲካ እዮም ዝሰርሑ ዘለዉ። ኣብ ናይ ባዕላቶም ፖለቲካ፣ ኣብ ናይ ባዕላቶም ረብሓ ግን ኣሕና ኣቲና ንዕኦም ክንድግፍ፣ ኣሕዋትና ክናወድእ፣ ኣዴታትና ክናብኪ፣ ክናንብዕ ግን ሓደ ሽማግለ ትግራዋይ ጠይቕዮ። መን እዩ ቁፅሪ ሓደ ጸላእካ ድሒርክዮ ኤሪትራዊ እዩ ዝብለኪ። ኣነ ኩሉ ግዜ ብቐረባ እየ ዝከታተሎም። ኣብ በረኻ ለሎ ፈዳይ ሒደን እሞ ሓደ ተጋዳላይ ገብረ እግዚኣብሔር ኣያቑሞ እዩ። እንድሕር ዝቐተሎ ቃትል ኮይኑ ማን ኣያቑሞ የለን። ወላዲ እውን ኣያቑሞ። ስለዚ ሓደ ሰብ ስለ ዝበለ፣ ብኣጠቓላሊ ንዓና ፋሕፋሕ ለብለና ነገር የለይ። ሓደ ሰብ ኢልዎ፣ it's okay። ዝተሳሓተ ነገር እንድሃልይዎ ክምልሶ እዩ ባዕሉ። እተን ሰባት፣ ዝነቓ ሰባት፣ መሓመድ ከዲር፣ ስልጤ፣ ክንደይ ኦሮሞታት ኣለዉ። ኣበባ፣ ኣበባ፣ ኣጠቓልሊ በቃ ይኣክል። ንኻልእ ሰብ ዕድል ክንህብ። ኣበባ። ኤሪትራዊ ብምንታይ ሒሳብ ሂብና ኢና ንልዓ? ኤሪትራዊ ቀታሊና እዩ ቁፅሪ ሓደ። ኣበባ። ኤሪትራዊ ቀታሊና እዩ ቁፅሪ ሓደ። ኣበባ ስምዕኒ፣ ኣበባ ስምዕኒ፣ ይኣክል። ንኻልእ ዕድል ክንህብ። የቕንየለይ። ዕፀውያ። የቕንየለይ። እሺ። እወ፣ ኢሞ ተዛረብ እሞ ሕፅር ኣቢልኪ ድሕሪኡ ኸዓ ከብዲ ይፅሮ ክኣቱ። طيب، السلام عليكم. وعليكم السلام ورحمة الله وبركاته. ኩልኹም ተጋሩ ሰላም ከመይ ውዒልኩም? ያው ኣብዚ ሕጂ ክዛረብ ደልየ ኣለኹ ኣስታዛ ሰዓዳ። ሎማዓንቲ ኩላትና በርግጥ በቃ ብጣዕሚ ኩላትና ኣነ ንባዕለይ ምእማን ስኢነ ሰለስተ ግዜ ኣርባዕተ ግዜ ደጋጊመ እየ ሰሚዐዮ። ንምንታይ ኣብዚ ገብረ እግዚኣብሄር ዝበሎ ማለት እዩ። ማራ እዩ ጌጋ ብጣዕሚ በቃ ምንም ጌጋ ኣይገልፆን እዩ። ንምንታይ ካብ ሓደ ሓላፊ ኮንካን ካብ ታራ ሰብ ሕጂ ከምኡ ትፅበይ ኢኻ ካብ ታራ ትግራዋይ። የቐንየልና ጓለይ። ካብ ማንኛውም ትግራዋይ ዝኾነ ሰብ ከምኡ ክትፅበይ ትኽእል ኢኻ። ሕጂ ንምንታይ ዋና ፀላኢና ሕጂ ይኮኑን ፀላእትና ኤርትራውያን ካብ ቀደም ፀላእትና እዮም። ሕጂ ይኮኑን ሕጂ ክምስገኑ ይክእሉን እዮም ከዓ ሕጂ ኮለይ ኣብቲ ዝወስኽሉ ሰዓት ክምስገኑ ይክእሉን እዮም። ኣዱ ብሌን እኮ ትማሊ እኮ ትፀርፈና ነይራ እኳ ሕጂ ኮለይ እንታይ ሒዛ ኣላ ምሳና ንዓና ትከላኸለልና ዘላ እኮ ውሽጣ እኮ ባዕላ እኮ ትፈልጦ ንባዕላ ክትብል እኮ እምበር ንዓና ሓዚና እኮ ኣይኮነትን እኮ። ማንኛውም ኤርትራዊ ሕጂ ንዓና ክከላኸል ኤርትራዊ ኣወል ሓጃ ኤርትራዊ ሓወይ ክኸውን ኣይክእልን እዩ። በተኣምር ሓወይ ክኸውን ኣይክእልን እዩ። ሕጂ ይኮነን ግን ኣነ ግን ካብ ሕጂ ይኮነን ፅልእና ካብ ዝቐደመ ዝነርና እዩ። ንምንታይ እሳቶም ኣነ ዓጋመ እንዳበሉና ኣብ መሬትና ከም ድሌትና እንዳበሉና ያኒ ኣነ ኣብ ኤርትራ ስለ ዝተወለድኩ እየ ማለት እዩ። ኣብ ኤርትራ እየ ተወሊደ ኣነ እና ጓል መቐለ እየ ግን ኣብ መቐለ እየ ዓብየ። ግን እሳቶም ግን ማለት እዩ ወለድና ባሳቢሶም ከምዘይኮ ኣብ መሬትና ከም ድሌትና እንዳበሉ ኣብቶም ዓጋመ ውፅእ እንዳበሉ ብስሚላ ኢሎም ተጋሩ ካብ ዝኣተው ማኖ ኤርትራውያን ካብ ዝኣተው ሒዞም እንዳሳቀዩና እዮም ፀኒሖም። ኣሳቀዩምና እስቲል ናብ ኮላይ እታ ፅልኢ ዘላቶም ኮላይ ርኢኽያ እያ ኮላይ እንታይ ገይሮም ኣለዉ ዓዲ ማለት እዩ። ብኤርትራዊ ተጨፍጭፍና ብኤርትራዊ ተደፊርና ኣዴና ተደፊራ ኣሕዋትና ተደፊሮም ኣቦታትና ተቐቲሎም ከመይ ጌርካ እሞ ከማን ንኣዱ ያኒ እሞ ከማን ሓደ መራሒ ንኣዱ ብሌን ከመይ ገይሩ ከመስግና ይኽእል? ኣነ ከመስግና ኣይክእልን እየ ንኣዱ ብሌን። ኣነ ታራ ሰብ ኣነ ከመስግና ኣይክእልን እየ። ንምንታይ ቁስለይ ኣይሓወየን ዘሎ? ያኒ ፈገጀር መለሕ ይብሉ ኣዕራብ። ኣብ ርእሲ ቁስልኻ ጨው ምንስናስ ማለት እዩ እዚ። ከማያ ሕጂ እውን። ኣብ ርእሲ ቁስሊ ጨው ምንስናስ ተዘይኮይኑ እምበር ኤርትራዊ እንኳን ሓጂ ማንኛውም ታራ ኤርትራዊ ኣይኮነን። ሓላፊ ምሽ ሓላፊ ኤርትራዊ ታራ ኤርትራዊ ሓደ ዓጋመ ዘመስግን የለን። ኣንታ ዓጋመ፣ ኣንታ ቆማል፣ ኣንታ ቆንዳፍ፣ ንስኻትኩም መዓዝ ዳ ዓሪፎም እዮም? ንሳተን ኩላተን መዓዝ ዳ ዓሪፎም እዮም? ኣንታ ሓፍቲ፣ ሕጂ እውን እኮ ይብሉ ኣለዉ። መዓዝ ከ ዓሪፎም ይፈልጡ? እዛ ከምኣ ዘረባሲ መዓስ እዮም ዓሪፎም ዝፈልጡ? መዓስ እዮም ገዲፎማ ዝፈልጡ? ጋና ውላድ ቆልዓ እንዲ ናታቶም ከምኡ ኢሉ ዝዛረብ። ንእሽተይ ቆልዑታ፣ ንእሽተይ ቆልዑት እንዲዮም ደቆም ከምኡ ኢሎም ዝዛረቡ። ናይ ሕጂ ንሕና ኣብዚ ኣብ ዘለናዮ ይብለኩ እኮ ሕጂ ኣነ እኮ ንዓይ ሕጂ ኣነ ኣብ መቐለ እየ ዓብየ ንኽዓቢ፣ ግን ኣነ ብቆልዓይ ዝሰማዕኽዋ እኮ ክሳብ ሕጂ ኣብ ወለደይ ትግበር ነበረት፣ ብጎረባብቲ እኮ ኣብ ርእሰይ ተተኺላ ድላ። ኣንቱም ዓጋመ ኣብ መሬትና ከም ድሌትና እንዳበሉና ማለት እዩ። ኤርትራውያን ምስ ኣተዉ ማለት እዩ፣ ሻዕብያ ምስ ኣተዉ ንኤርትራ ሽዑ ኢና ወፂና ንሕና። ግን ማለት እዩ ከምዚ እንዳበሉ ዕብዮሙና ንዓና፣ ከምዚ እንዳበሉ ርኢኺ ሕጂ ኣብ ርእሰይ ኣነ ርእሰይ ተቐይሩ ብኤርትራውያን። ፅቡቕ ኣረኣእያ የብለይን ኣብ ኤርትራውያን። እሳቶም ኮላይ ፅቡቕ ኣረኣእያ የብሎምን ኣባና። ንምንታይ? ኑሪ ዓሊ ትበሃል ኣላ ኣብ ፌስቡክ። እሳታ ሞኒካ ትበሃል። እዚኣ ቢላ ዓለይከ እዚኣተን ረሳሓት እዚኣተን እሞ ናህናስ ያኒ እቲ ጥዑይ ክብሪ ዘለዎ ቦታ መንግስቲ ትግራይ እምበር ኣመስጊኑና። ተጃሂራትልና ሞይታ መንግስቲ ትግራይ ኣመስጊኑና ኢላትኪ። ኣጠቓሊሉ ትስዕስዕ ኣላ እኮ፣ ሕጂ እኮ ትስዕስዕ ኣላ እኮ። ንዓኺ ዳኣትኹ እንዳወፅኹ ምሳኺ ካብ ዓንተወ እየ ዘለኹ፣ ግን ዳኣትኹ እንዳወፅኹ ይሪኣ ኣለኹ ሕጂ ማለት እዩ። ትስዕስዕ ኣላ ሕጂ እሳ ማለት እዩ። ዓጋመ እንዳተባሃልና ዓቢና። ኤርትራዊ ድምፂ ክኾነና ንዓና ኣይክእልን እዩ። ብናይ ኤርትራዊ ድምፂ፣ ብኣዱ ብሌን ድምፂ ኮነትን ዓድና ሕጂ ነፃ ወፂያ ደላ። ገና እውን ነፃ ኣይወፀትን። ክንቅፅል ኢና ንሕና። ግን ንዓና እዚ ቀዳማይ ነገር ንዓና እቶም ካልኦት ነገራት ይሐንኩሉና እንዲዮም ዘሎ ሕጂ ኣሳማይ ክስታናይ እንዳበሉ ክንሕንኮል ኣጀንዳና ክንቅይር ኣይንኽእልን። ኣይንቕይርን። ኣይ፣ ግን ንሱስ ዕድል ኣይንህቦምን። መዓዝ ደናቑር ኮይና ንሕና። ካብ ናህና ተጋዳላይ ኮላይ ማለት እዩ። ገብረ እግዚኣብሄር ማለት ተጋዳላይ፣ ዓቢ ተጋዳላይ ስለ ዝኾነ ካብኡ ከምዚ ክትሰምዕ ከለኻ ኮላይ ካልእ ስምዒት እዩ ይቕይረልካ ንዓኻ። እስኻ ኣብ ካልእ ስለ ዘለኻ ማለት እዩ። ሕጂ ንዓና ኣይዋ፣ ንሕና እዚ ምቅዋም ሕጂ ክዛረባ ፀኒሕና ጓላት፣ ሕጂ ክልተ ሰለስተ ጓላት ሕጂ ኣብዚ ዕጀናና ፀኒሕና ብውሽጢ ማለት እዩ። ንምንታይ ከምዚ ኢልክንኦም ኣሕሊፍና ይንሃብ ገለ፣ እሕና እኮ ኣሕሊፍና ይሃብናን እኮ ንተጋሩ። ኣሕሊፍና እኮ ይሃብናየን ንገብረ፣ ግን ክዝረብ ኣለዎ። ሕጂ ሱቕ ተይልና ከም ናይ ትማሊ ሕጂ እውን ክንደግመሎም ኢና። ጌጋ ጌጋ እዩ። ኩላይ ነገር ቁስሊ ሕጂ ባና ኮይኑ ደሎ። እሺ፣ ክብርቲ ሓፍተይ፣ ኣጠቓልል እሞ ንከብዲ ፅረኻ ሃብዮ። ብዙሕ ሰብ ይጭነቕ ኣሎ። ኣሕፀሪ። ኣይዋ፣ ግምስገን እንድሕር ደው ኮይኑ ማለት እዩ። ኣነ ኮላይ ኣነ ብባዕለይ ማለት እዩ። መሓመድ ስልጤ ብጣዕሚ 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 ጀዝኡ ረቢ ክፈሎ። መሓመድ ስልጤ ጎረርኡ ክሳዕ ዝነቅፅ ምሳና ዝዛረብ ኣብ ሕማቕ ዝረኣዮ ሰዓት። ንሱስ ናይ ብሓቂ ወረዲ ብልቡ እዩ። ንሱሲ ሙሽ ንጠቕሚ ወላ ነገር ኢሉ ይኮነን። ካብ ቀንዲ ተቃዋማይ ናይ ወያነ ዝነበረ እዩ። ኣብ ህዝቢ ትግራይ ምስ በፅሐ ግን ቀንዲ ደጋፋይ ኮይኑ፣ ወላ ንወያነ እውን ደጋፋይ ኮይኑ እዩ ተቃሊሱ ምሳና። ግን ደሓን ኣብ ረቢ እኳ ይስእነን እዩ። ነቲ ነገሩ ዳ ኢና ሕጂ ንሕና ነቲ ካልኣይ ዜጋ ኣይንኸውንን። ድሕሪ ሕጂ ካልኣይ ዜጋ ኣይንቕበልን ንብል ዘለና። ክብርቲ ሓፍተይ ብጣዕሚ እየ ዝምስግነኪ። ከብዲ ፅረእቶ። ኣይዋ፣ ንሱዳን ከመስግነልና ዝግብኦ ነሮ ካባናስ ካብ ናህና ተጋዳላይ ድባል ንሱዳን ንኩላትኩም ተጋሩ መጀመርያ ተጋሩ ከማን ምሽ ኣብ ደገ ደላና ተጋሩ ዶ ይኮኑ እቶም ኣብ ውሽጢ ደለዉ ተጋሩ ሱዳን ኢዶም ከይሃቡ ክሳዕ ሕጂ ንዓኣቶም እዮም ክምስገኑ ዝግብኦም። ኣልሚም ዕድል ሂብክኒ ሽኩረን እስታዛ ማዕልሽ ዓሻን ካልእ ክኾነ ምእንቲ ግዜ። ቀፅል ከብዲ ይፅሮ። ኣለኻ ዶ ከብዲ ይፅሮ? ሃሎ፣ ሃሎ። ኣሃ፣ ተዓጽዩ። ብድሕሪት እውን ብዙሓት ትሓቱ ኣለኹም። ሓንሳብ መጽንሑ ምስዚኦም ክንውድእ። ኣበይ ደኣ ከብዲ ይጽሮ? ሓንሳእ ከብዲ ከእትዎ እሞ ድሕሪኡ ንስኻትኩም ክእትወኩም እየ። ዋይ ውርደት፣ ውርደት ከም ዝተራእየ ኣይፈልጥን። ኦኬ፣ ቢዚ ኣለኻ እሞ ናበይ ትድውል ኣለኻ መስለኒ? ኣሃ፣ ኦኬ፣ ቢዚ ኢኻ ዘላ። ሓራይ ካልኣይ ደውል እሞ። ሕፅር ሕፅር ኣቢልኩም። ሓንቲ ደቂቃ፣ 2 ደቂቃ። ሰላም ሰላም፣ ሕፅር ሕፅር ኣቢልኩም። ሰላም፣ ከመይ? ቀፅሊ ሰላመይ። ከመይ ውዒልኪ? ከመይ? ደሓን ኢና። ሓሳብኪ ግለፂ። እኮ ብዙሕ ኣይረኣኹዋን። እንታይ እዩ ዝብል ዘርእስቲ ኣጋጣሚ እፅውፅ እየ ዝብል ነይረ። ኣይ እሞ ቁሩብ ትለይ ሰሚዕኺ ዶ ክትምለስና? ምኽንያቱ ንሕና ሕጂ በቃ ሓር ተመለሲ፣ ቁሩብ ስምዕና ቀደም። እሺ። ተኸታተለና እሞ ቁሩብ ብዙሕ ሰብ ሪጋ ስለ ዝፅበ ዘሎ። ኣኻ ብጌጋ እየ ዝድውለልካ ዘለኹ ፍፁም። ኦኬ። ቀበለካ ኣለኹ እንተ ደኣ ኣብዩ። ሃሎ። ሰላም፣ ሰላም፣ ሰላም። ሕፅር ኣቢልካ ትፈደል። مرحبا. السلام عليكم أول شيء. وعليكم السلام ورحمة الله وبركاته. أهلا وسهلا. እና ጽቡቕ ኣለኺ። أول شيء ብጣዕሚ ካመስግነኪ ዘሊ ኡስታዛ። ለእነሆ እዚ ነገር እዚ ድኾነ ጨያኒ ነገር እዚ ኣብ ገዛኻ ኣቕምጥኻ ክትገድፎ ብጣዕሚ ኣጸያፊ ነገር እዩ። ተረዲኸኒ? ያ። ኣንሕና ማለት ተጋሩ ጫፍካ ጫፍ ዘለና ዝኾነ ኣጸያፊ ነገር ክትርኢ ተለና ክነጋልጽ ግዴታ እዩ። ለእነሆ ናይ ገዛኻ ጽዳት ማለት እዩ። ተረዲኸኒ? ያ። እና ሓደ ሓደ ሕብረተሰብ ኣለዉ፣ ብኣብዝሐኛ ክብል ክኽእል እየ። ዝኾነ ነገር ሲ ሓብሕቦ፣ በቃ እንትን፣ በቃ ክነጋልጽ የብልናን ገለ ገለ መለታት ዝብሉ ሕብረተሰባት ኣለዉ። ንዕኦም ቦታ ከይትህብዎም። እና ብትቃለሱ ዘለኹም ሕብረተሰብና ብዚ ኣከባቢ፣ እዚ ጉዳያት እዚ ድማ ለለ ብጣዕሚ ካመስግን ይደሊ ማለት እዩ። ለእነሆ እዚ ጉዳይ እዚ ናይ ሃገር ጉዳይ እዩ፣ ናይ ውልቀ ሰብ ጉዳይ ኣይኮነን። እዚ ሰብ እዚ ብዚ ሓዊ ብሚልያራት ዝቁፀር ካብ ኢትዮጵያ፣ ካብ ኤርትራ ሓሊፍና ዓዲ ዓረብ ኣትና፣ እዚ ኩሉ ሕብረተሰብ ብሚልዮን ዝቁፀር ሕብረተሰብ ሰፈር ስኢኑ፣ እዚ ኩላ ነገር እልቂት ሓልፉ ሲ ግዛ ውልቀ ሰብ ምስትዋሱ እዚ ሰብ እዚ ኣነ ብእውነት እየ ዝብለኪ፣ ውርደት በይኑና ኣይኮነን፣ እልቂት እዩ እሱ እውን። እና ሕብረተሰብና ተጋሩ ጫፍካ ጫፍ ዘለና ብትግራኝነትና ድንሓም እንተ ደኣ ኮይንና ከምዚ ዓይነታት ክነጋልጽ ኣለና፣ ክንናገር ኣለና። ከምቲ ንደም ዘለና ግዴታ ሕማቕ ሰብ ክትርኢ ተለና እውን እታ ደምና ዝደምናያ ደም ክነስታውሳ ኣለና በሃላ እየ። ያ፣ ጽቡቕ ኣለኻ። እና እዚ እየ ዝብል፣ ያው ግዜ ካንውሐልካ ኣይደልን። እሺ፣ ዝሓወይ፣ ኣጆኺ፣ ብጣዕሚ እየ ዘመስግን። እና በርትዒ እየ ዝብል። እሺ፣ ሕራይ፣ የቐንየለይ። መርሓባ፣ ጠይብ። እሺ፣ ሰላም ዓለይኩም። ኣዝመራ ቤለኺ፣ ወይ ወዲ ዲኻ ጓል ኣይፈልጥን። ሃሎ። ሄሎ። ሃሎ፣ ሃሎ። ሰላም ንዓኻ ይኹን ሓፍተይ። ሰላም፣ ሰላም ክብርቲ ሓፍተይ። ከመይ ኣለኹም? ኣለና ኣልሓምዱሊላህ። እንታይ ክንብል ኢልክና? ኣለና ኣልሓምዱሊላህ። እስኪ ዝገረቢ መጣሽ። ክዛረብ? ተዛረቢ። ኣነ እኳ እታ ቪድዮስ ደጋጊመ ርእየያ ማይ ተቆሪፆም እዮም ተቕሪቡማ ክሰምዖ ኣይከኣልኩን። እዚ ናይ ኣዲ ብሊና ዝብል ደጋጊመ ንታሕቲ ወሪደ እውን ኣልሸዮ ስኢነዮ። ደሓን ክሰደልኪ እሞ ተደሊኺ ትሰምዕያ ትኽእሊ ኢኺ፣ ዳሕራይ ክትኣትዊ። ኣይ ችግር የብሉይ። ግን እንድሕር ከምኡ ኢሉ ኮይኑ እንደውም ተመስገን ዘለዎ እዛ ሓንቲ ትግራዊቲ ሽጉጥ ዘውፅአላ ቆልዓ እያ። ሓቂ እንድሕር ሓደ ሓደ ሰናልካ ክምስገን ኮይኑ ንኩሉ ክባፅሕሉ ክኢሎም ማለት እዩ። እታ ትግራዊቲ ሰላማዊ ሰልፊ እናገበረት ሽጉጥ ዘውፅአላ ትባል ህይወታ ኣብ ሓደጋ ወዲቓ ዝነበረት። በዓል መኣዛ፣ በዓል መኣዛ ወ ሽጉጥ ስጋብ ዘውፅለን ኮይነን መን ዘኪርወን ንዐን መዓረይ? ኤርትራውያን ዘይኮና ሰንዳ ተጋሩ። ምናልባት እንድሕር ኩልና ተጋሩ እየን መዓረይ። ንሳተን ተጋሩ ደኣ። እንድሕር ከምኡ ኢሎም ማለት እዩ። ኣነ ዝሰማዕክዎ እንድሕር ከምኡ ተባሂሉ ከተመስገን ዘለዋ እንደውም ንሳ እያ። ኩሉ ኣትዩ ዝዛረብ ዘሎ እኮ ስለ ዝሰምዐ እዩ። ስለ ዝሰምዐ እኮ እዩ ክብርቲ ሓፍቲ ኣትዩ ዝዛረብ ዘሎ። ንሕና ግዜና ኣጥፊእና ንዛረብ ዘለና ስለ ዝሰማዕና፣ ኩሉ ሰብ ስለ ዝሓዘነ ስለ ዝጓሃየ እምበር፣ በዓል መኣዛ ደኣ እወ ስጋብ ሽጉጥ ዘውፅለን ኮይነን በዓል መኣዛ እየን ክዝከራ ዝግበአን። ወጣታት ለይትን ቀትርን ጋና ሕጂ እውን ኣይተዓወትናን ብዙሕ ቃልሲ ኣለና እንዳበላ እምበር፣ ምስ ዝስዕስዓ ስምዒቶም ዝተንከፍኦም እንድየን ደኣ ወፂኦም ሕጂ ንዓተን ሽም ከልዕሉልና። ብጣዕሚ እኮ እዩ ዘሕፍር። ዓብዪ ከምዚ ዓይነት ምዝራብ ብጣዕሚ ይኸቢድ፣ ብጣዕሚ ይኸቢድ፣ ብጣዕሚ እዩ ዘሕፍር። ሰብ ብጥሜት እናሞተ፣ ሰብ እናረገፈ፣ እዘን ኩላ ኣብ ትግራይ ዝኩላ በደል በፂሕወን እኒኦ፣ በብሆስፒታል ዘለዋ ዝበኽያ ኣለዋ። እንታይ እየን ክብላ ከዚ ኣሕዋትና ክበሃል ከለዉ ክምስገና ከለዋ ንዚአን ሲ እንድዕለን ተረሲዐን፣ በዓል ሞናሊዛ ተረሲዐን፣ በዓል ዘውና ንእሽተይ ቆልዑ ደቂ 5 ዓመት ክልተ እግረን ተቆመጣ ተረሲዐን። ከመይ እየን ክሓስባ? ተረሲዐን ንሳተን። ሕጂ እዚኦም ኣሕዋትና ኣሕዋትና ይብሉ ኣለዉ። ዘይከኣለ እዚ ኣሕዋትና ኣሕዋትና ኣትዋሊ ሓውካ ደሞ ይቐትለካ እዩ ገዛኻ። እንድዒ። ሓውካ ይቐትለካ ድዩ? እንታይ ኢና ኮይና? ባጤ ምስ ፈትው ኮይና እንታይ ትብል ነይራ ቀደም ነበይተይቲ፣ ከይሓየኹያ ክውሕጥኒ ኣብ እናሃለኹ ዘውፅኒ በለግዓ ትብል ነይራ። ንዚኦም ናባት በሃሉ ቀይሕ ባሕሪ ሒዞም፣ ቃላይ ሒዞም፣ ባሕሪ ሒዞም፣ ማንካይ ታኒካ እናሰረቑ ዝውዕሉ፣ ጸቢብ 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 ስኡኻ ጥቕሚ ይጠምጦ። ኣብዚ ዓለም ራሕከየስማ ኣተሓሳስብኡና ኣመለኻኽትኡ ሰብ እዩ። ክዳንስ ሓፂብካዮ እኮ ኣይፀርን። እዞም ሰባት እዚኦም ተማሂሮም ኣይፀርዩ። ጠን ዓዲ ከይዶም ኣይስልጥኑ። ኤርትራውያን እሲ ኩልና ኣይኮናይ፣ ሓደ ሓደ ሰባት እዮም ከምኡ ዝብሉ። እዚ ትግራይ ኣትዩ ወታደር ክንደይ እዩ? እስኪ ይቆፀር። ብጣዕሚ። ኣቦ ኣደ ውሊድ እዩ ካብ ብማሽን ድዮም፣ ካብ እንቁላሊት ድዮም ብማሽን ድዮም ፈልፊሎም ኣምፂኦሞ ናብ ትግራይ? ወዲ ህዝቢ ዘይኮነ ድዩ ኤርትራ መፂኡ ዝኩላ ዝቀትል ዘሎ? ትክክል። እዚ ሰብኣይ ከምኡ ክብለኪ ስለ ዝሰማዕክዎ እዩ። ያ። ኩልና ኣይኮንና ሕማቃት ክብለኪ ስለ ዝሰማዕኩ እየ። ኩሎም ብሕማቃት። ኣብ ትግራይ እዞም ዝሰርሑ ኣለዉ ባንዳ እንብሎም ንሕና ሓደ ክልተ ኢልና ንቆፅሮም ኣለዉ ባንዳ ወዶ። ምናልባት ከምኣቶም ጥዑያት ተገንዮም እዮም ኣብ ኤርትራ። ሓደ ክልተ ተባሂሎም ጥዑያት ኣለዉ። ሓደ ክልተ ብቁፅሪ። ልክዕ ኣብ ትግራይ ሓደ ክልተ ኢልካ ባንዳታት ከም ዘለውዎ ማለት እዩ። ኣብ ኤርትራ ድማ ሓደ ክልተ ኢልካ ጥዑያት ኣለዉ። እዚኦም ብቁፅሪ ዝተመልዑ እውን ቆፂርካ እንድዒ 100 እኳ ናይ መልኡ። እንድሕር ተቆፂሮም ብስነ ስርዓት። ኣይረናይ። እንድሕር ብሓቂ ህዝቢ ትግራይ ዘይድግፎ፣ ማነው ህዝቢ ኤርትራ እንድሕር ደኣ ዘይድግፎ ነይሩ፣ ዓደና ይመፁ። ኣብ ነፃ ዓዲ እዮም እኒአው። ሰላማዊ ሰልፊ መወፁ ነይሮም፣ ምርአናዮም። ምርአናዮም፣ ህንደያናይ ብዙሓቶም፣ ህንደያናይ ምዃኖም። እንድዕሎም እንታይ ኮይኖም እዮም ፈሪሕ ፍርሕ ፍርሕ ዝብልዎም ዘለዉ? ኣነ ኣይርድአንን። ንምንታይ እዮም ዝፈርሕዎም? ኣነ ኣይርድአንን። ኣነ ንምንታይ እዮም ዝፈርሕዎም ኣይርድአንን። በቃ ተጋሩ ንኤርትራውያን ንምንታይ እዮም ዝፈርሕዎም? ወላ ኣብ ሓንጎለይ ክኣቲ ይክእልን እዩ። ዝኾነ ኮይኑ፣ ክብርቲ ሓፍተይ፣ ዘራጥ ነፍስና። ካብ ደሞ ዝና እስልምና ትማሊ ከኣቲ ደልየማ ኣይትመቸወኒ። ስለዚ እስልምናና ክርስትያን መጀመርያ እውን ይብለኪ ዶ ሰዓት ሓፍተይ? ዘይንሳቶም እዮም ከባእሱ ዝፅዕሩ ዘለዉ። ጦርነት ተጀሚሩ ሲ ኣስላም ይሞቱ ኣለዉ፣ ኣስላም ብኣይ ይዛረብ ኣለዉ ተባሂሉ ነይሩ። እውን ይብለኪ ዶ? እወ፣ ይብለኒ እወ። ኣስላም ስቁ ኢሎም። ኣስላም ስቁ ኢሎም ነይሮም። ኣይ፣ ሻይቱ እባ፣ እንታይ ኢሉ በሃሎ ኢልና ኩልና ገርምና። ለለ ከዚ ኣስላም ይቅተሉ ኣለዉ እባ፣ ብሃይማኖት ይቅተሉ ኣለዉ እባ። ገና ብዙሕ ነገር ከምፁልና እዮም። ሓቂ ዘረባ እንድሕር ክንሰምዖም፣ እንድሕር ዝሰምዕ እዝኒ እኒአ ኮይኑ፣ ብዙሕ ክዛረቡ እዮም ገና። እዚ መቐሊል ብዙሕ ነገር ክዛረቡ እዮም። ስለዚ ጥንቃቐ ክንገብረሎም ኣለና። እቶም ናይ ባዕልና ዝጋገ ኣለዉ ደሞ ክንእርሞም ኣለና። እዚ ናይ ግዲ ክንእርሞም ኣለና። ግዴታ፣ ግዴታ፣ ግዴታ እዩ። ዲሞክራሲ ሃገር ክፈጥሩ እንድሕር ደልዮም ንኩሉ ሰብ ክሰምዕዎ ኣለዎም። ያ፣ ክሰምዑ ኣለዎም፣ ናይ ግድን ክሰምዑ ኣለዎም ንህዝቢ። ኣይንሰምዕና እንተኢሎም ዲክታቶር ኣብይ ኣሕመድ እውን፣ ኣብይ ኣሕመድ እውን ካብኡ ሓሊፉ ምንም ዝገበሮ ነገር የለን። ኣብይ ኣሕመድ እውን ንዓይ ስምዑኒ፣ ንዓይ ተገዝኡኒ እዩ ዝብል ዘሎ። ስለዚ ንሕና ድማ ኣይንግዛእን ንብል ኣለና። ንማንም ካልእ እውን ኣይንግዛእን ናብ ሓይሊ። ከምኡ እዩ እዚ። ፈልጥዎ ኣለዎም። የቐንየለይ ክብርቲ ሓፍተይ። የቐንየለይ። ብዙሓት ብውሽጢ እውን ደው ኢሎም ኣለዉ እሞ ዕድል ዕድል ስለ ዝሃብክኒ የቐንየለይ። ሕራይ ማዕረ፣ ሕራይ ማዕረ። ኣነ ነዊሕ ክትዛረቡ ይጸልእን፣ ግን ብዙሕ ሰብ ይጽበይ ኣሎ። ያ። ሓቂ። እሺ፣ እሺ። ኦኬ፣ ሓንሳእ ኣይትለይ እሞ ነዚኦም ብውሽጢ ዘለዉ ከብሎም። ሰብ ተዘይስምዖ ነይሩ ክዛረብ፣ ርእይትኡ ክዛረብ ኣይምደለየን ነይሩ። ኣፍኩም ሓዙ፣ ኣይትዛረቡ። ምንዲ ከይፈርስ ዶ ምንዲ ከይፈርስ ዝበሃል ነገር የለን። ሃሎ፣ ሃሎ፣ ሰላም፣ ሰላም። ሃሎ። ሄሎ፣ ጥዕና ሃበለይ። ጥዕና ሃበለይ፣ ከመይ ውዒልካ? ሄሎ ኡስታዛ። ሰላም፣ ሰላም። ሓሳብካ ግለጽ ክቡር ሓወይ። ሙሉጌታ፣ ከመይ ኣለኻ? መምህር ሙሉጌታ፣ ይስምዓክ ኣሎ? ይሰምዓካ ኣለኹ መምህር። ሄሎ መምህር ሙሉጌታ፣ ይስምዓክ ኣሎ ኡስታዛ? ይስምዓኒ ኣሎ። ግለጽ ሓሳብካ መምህር። ሰምዓካ ኣለኹ። ኣሰላሙ ዓለይኩም ወራሕማቱላሂ ወበረካቱ። ወዓለይኩም ሰላም። ቀስ ኣብላ እሞ እታ كيف حالكم؟ كويسين كلكم? ሰላም ዲኹም ተጋሩ ኣሕዋተይ? ሰላም። እወ፣ ኣነ ሓጻር እየ ዝዛረብ። መምህር ሙሉጌታ እበሃል። ቀስ ኣብላ እታ ናትካ ድምፂ እኡ ዘላ፣ ለኣኑ ንሰምዓ ኣለና። ናይ ዓለም ናተይ ድምፂ ይሰምዑ ኣለዉ። ተጋሩ። ቀስ ኣብሎ። السلام عليكم ورحمة الله وبركاته. መቃልሕ ይገብር ኣሎ እቲ ድምፂ እኡ ዘሎ፣ ቀስ ኣብሎ። ኩልኩም ሰላም ዲኹም ተጋሩ ኣሕዋተይ? ኣነ ሓጻር እየ ዝዛረብ። መምህር ሙሉጌታ እበሃል። ጽናሕ፣ ካልኣይ ክድውለልካ፣ ኣይተረድአንን ማለት እዩ። መምህር ሙሉጌታ፣ እቲ ድምፂ እኡ ዘሎ ቀስ ኣብሎ እሞ መታን ጽቡቅ ጌርና ክንሰምዓካ። እዋይ፣ ለብ ዘበን ተረኺቡ ዘሎ። ረቢሸ ዶ? ሕጂ ደሓን ተዛረብ። እቲ ድምፂ ናትካ ዝነበረ መቃልሕ ናብዚ እንዳገበረ እየ ዓፅያ እሞ፣ ሕጂ ተዛረብ። ሕጂ ጽቡቕ ኣሎ። ግለጽ ሓሳብካ። እወ፣ ኣነ ሓጻር እየ ክዛረብ። እቲ ኣብ ትግራይ ኦኬ። ወክሰይትለይ ካልእ ክእቱ እሞ ዳሕራይ ንስኻ ክትምለስ። ሰላም ክእትወኪ። ሄሎ። ሄሎ፣ ሄሎ፣ ሰላም። ሰዓድየ፣ ከመይ ኢኺ? ደሕና ዲኺ? ደሓን እየ መዓረይ፣ ኣልሓምዱሊላህ። ከመይ ኣለኺ? ጽቡቕ፣ ጽቡቕ። እሺ። ብጣዕሚ ሎማዓንቲ ፕሮግራምኪ ብጣዕሚ ጽቡቕ እንድዩ። ንእሽተን ግዜ ክትብኒ ኢኺ፣ ክንዘራረብ ኢና። ይስማዓኪ ኣሎ? ይስማዕ ኣሎ፣ ተዛረቢ። ያ፣ እንታይ ድየ ክብለኪ ደልየ? እቲ ኣነ ንእሽተን ሓንቲ ጥያቄ የላትኒ። ስርዓት ኢሳያስ ክንኣልዮ እንድሕር ደኣ ኮይና፣ ብኸመይ መንገዲ ኢና ክንኣልዮ ዘለና? ግድን ስርዓት ኢሳያስ ክእለ ኣለዎ። ኢሳያስ ተዘይተኣልዩ ትግራይ ፍጹም ዕረፍቲ ኣይህልዋን። እሺ። ኢሳያስ ክእለ እንተኾይኑ ከዓ ኤርትራውያን እቶም ናቱ ኣንጻር ዝኾኑ ኤርትራውያን ኣብ ጎንና ክነሰልፎም ክንክእል ኣለና። እሺ። እሳቶም እንድሕር ደኣ ህዝቢ ኤርትራ ኣምሓራይ ዝተሸነፉ፣ ኣብይ ኣሕመድ ዝተሸነፈ እኮ፣ ሰራዊት ኤርትራ ይኹን ሰራዊት ኣብይ ኣሕመድ ዝተሸነፉ እኮ ኣብ ትግራይ ኣትዮም ህዝቢ ትግራይ ገጽ ስለ ዝኸልኦም እዩ። ተረዲእክኒ ሱዓድ ሓፍተይ? ህዝቢ ትግራይ ገጽ ምስ ህወሓት ጠጠው ስለ ዝበለ እዩ፣ ኢንፎርሜሽን ስለ ዘይሃቦም እዩ። ንዓና ከዓ መን ኢሳያስ ክእለ እንድሕር ደኣ ኮይኑ፣ ሰራዊት ትግራይ ኣብ ኤርትራ ኣትዩ ኢንፎርሜሽን እንድሕር ደኣ ዘይብሉ፣ ህዝቢ ጎኑ እንድሕር ደኣ ዘይኮይኑ፣ ፍጹም ኢሳያስ ክእለ ይኽእልን። እሺ። ኣነ ደጊፈዮ ገብረ ጻድቕ ዝበሎ ሎማዓንቲ ደጊፈዮ ኣይኮንኩን። ብጣዕሚ ስሕተት እዩ፣ ጌጋ እዩ። ኣብ ሓደ ውልቀ ሰባት ኣቲኻ፣ ወሪድካ ንሓደን ክልተን ገዲእ፣ ንሓደን ክልተን መዓት ኤርትራውያን እዮም ኣብ ጎንና ተሰሊፎም ኢኖም። ዋላ ሕጂ ኣብርሃ ገብረ ዝብሎ ዝነበረ ዝጸሓፎ፣ ኣከለጉዛይ ብምሉእ ምስ ህዝቢ ትግራይ ሰላማዊ ሰልፊ ወፂኡ ተሰሊፉስ ንኣድሓነትን ንኣማኑኤልን ጥራሕ ምስጋን ጌጋ እዩ ይብል ነይሩ። ሓቂ እዩ። እዚ ስሕተት እዩ። ኣነ ትኽክለኛ እዩ ዝበሎ ኣይኮንኩን ዝብል ዘለኹ። ግን እቶም ስርዓት ኢሳያስ ክእለ እንድሕር ደኣ ኮይኑ፣ እቶም ንኢሳያስ ዝጻረሩ ኤርትራውያን ኣብ ጎንና ክነሰልፎም ክንክእል ኣለና። ደሪኽ ኣብዚ ሕጂ ሰዓት ማንም ትግራዋይ፣ ማንም ከም ናይ ቀደም፣ ኩሉ ነቕሒ እዩ። ማንም ዝሽወድ፣ ብንእሽተይ ነገር ዝሽወድ የለን። ዋላ ናይ መስጊድ ፈሪሱ እዩ። ናይ ክርስትና ደብረ ደሞ ርኢኸዮ ኢኺ፣ ደብረ ደሞ ተወቂዑ እዩ። መን ገዲፍካ ንመን? እንታይ ክስራሕ? ማንም ዝሽወድ እሞ ነገር የለን። ስምዒ እንዶኒ ክብርቲ ሓፍተይ፣ ግን ንሕና ሓደ ጸላኢ ኣለና፣ ናይ ሓባር ጸላኢ ኣለና ዝብሉ እንድሕር ደኣ ኮይኖም፣ ግድን እዩ ኣብ ጎንና ክነሰልፎም። ሕዚ ኸ ንሕና ንኢሳያስ ክነጥፍእ፣ ትግራዋይ መስዋእቲ ክኸፍል ማለት ድዩ? ኤርትራውያን ናብ ንቅድሚት ክነሰልፎም ዘለና። ስራሕ ስኢኖም ንሶምስ ሕጂ ስምዒ እንዶ ንስኹም ተሰለፉ ኢልኩሞም ዝስለፉ ወይ ንሕና ተሰለፉ ኢልናዮም ዝስለፉ ኣይኮኑን ክነግረኪ። ሃገሮም ከውሕሱ ተደልዮም ባዕላቶም ደኣ ምኸዱ እምበር ብናህና ንሕና ንዓኣቶም ጎስጎስቲ ይኮና ዋላ ኮስኮስቲ ይኮና ባዕላቶም ድላዮም ክገብሩ ክእሉ እዮም። እንድሕር ከምኡ ዓይነት ፖለቲካ ኣለዎ እንተኮይኑ ድማ ብድሕሪትና ድላዮም ይዛረቡ፣ ድላዮም ይግበሩ፣ ምስኣቶም ኮይኖም ይለሓሓሱ። ንዓና ግን ከስምዑና ኣይንፈቕደሉም ኢና ክነግረኪ። ኣይንፈቕደሉምን። ኤርትራውያን ድሕሪ ሕጂ ኣብ ልዕሌና ገይሮም ከቕምጥዎም ኖ ወይ። ድሕሪ ሕጂ፣ ንሕና ክንቃወም ኢና። ይኣኽለና ቅድሚ ሕጂ ዝረኣናዮ። ንሕና እዚ ኢና ንብል ዘለና። ድሕሪኡ ምስኦም ውሽጢ ውሽጢ ከስርሕዎም ድዮም ዋላ ገለ ክገብርዎም ድዮም ክንርኢ እስከኒ፣ ክንርኢ። ኣብ ኤርትራውያን ተስፋ ጌርኩምሲ ክንርኢ፣ ጽባሕ ንግሆ እንታይ ከም ዝገብርዎም ተመሊሶም ክንርኢ። ትማሊ፣ ትማሊ፣ ትማሊ ዓድኹም ካልኣይቲ ትግራይ ዓድኹም ኢሎም እትዮሞም፣ እዚ ኩሉ ሰለይቲ ኮይኖም፣ እዚ ኩሉ ህዝብና ኣጽኒቶሞ ሲ፣ ሕጂ ስኻትኩም ነዚኦም ኣሰሊፍና ሲ፣ ጽባሕ ንግሆስ ዓዶም ከውሕሱ ኢሳያስ ይሰብኡት ተኮይኖም ኢሳያስ ኣውሪዶም ፍስቲን ሓሪጋ። ልክዕ ከምቲ ንዓና ዓድና ዘብረስዎ ተደልዮም ኣትዮም ድላዮም ይግበሩ። ካልእ ሕቶ እዩ። ተረዲእኽኒ? ግን ንሕና ናሃቶም ኮስኮስቲ ይኮና። ንሕና ህዝብናን ደሙ ስጋብ ጋና ዘይነቐጸ ናይ ህዝቢ ኤርትራ ንሕና ኣይንጭነቐሎምን ኢና። ኣይእትወናን እዩ። ንሳቶም ንዓና ከም ጸላኢ ተቐሚጦምና ዘለኣለም እንዳተዛረቡ፣ ንሕና ሕጂ መጺኦም ኣሕዋትና እዮም ኣይበሉና። ኣይኣሕዋትናን። ተወዲኡ። ናይ ኣሕዋትና ዘመን ሓሊፉ እዩ። ተረዲእኽኒ? ሱዓድ፣ ንእሽተን፣ ኣይ ቲንክ ንእሽተን ምርግጋእን ንእሽተን ምስትውዓልን ከድልየና እዩ። ኣብዚ ሕጂ ዘለናዮ ብጣዕሚ ከቢድ እዩ። እቲ እንትን ኢልካ ክትውስን ከቢድ እዩ። በቃ፣ እንታይ ይመስለኪ? ኣለና እኮ ብሓደ። ኣለና ብሓደ፣ ሰላም። ኣለና ብሓደ፣ ክንርኢ ኢና። ሕጂ ይኮናን። ካብዚ ናይ ሎማዓንቲ ጽንሕ ነግረኪ። ካብዚ ናይ ሎማዓንቲ ጥራይ ተዛረበ ኣይኮነን። TMH ዘምጽዎ 10 ግዜ፣ ደደቢት ዘምጽዎ 10 ግዜ ዘረባ ተረዲእኪ? ንዓና ንህዝቢ ትግራይ ዝበታትን እንተዘይኮይኑ ቁም ነገር ኣምጺኦም ኣይፈልጡን። ክንደይ ብኣቶም ብኤርትራውያን ናይ ሞሰሊኒ ዶ ናይ ጥልያን እንዳምጽኡ። ክልተ ብዑር፣ ክልተ ጊመልቲ ንግሆ ተባኢሰን ምሸት ይዕረቓ እንዳበሉ ዝዛረቡ፣ ዝሰብኩና ዝውዕሉ ዘለዉ ሰላም ክነግረኪ ይኣኽለና፣ ሓሪርና ኢና ንሕና። ይኣኽለና፣ ዘይሓረረ ሰብ ተልዩ ምስኣቶም ጽቡቕ ይኺድ። ንሕና ግን፣ ንሕና ኩላህና ዓድና ንሓደ እያ ትብጽሐና። ንዓይ ሓደ ትብጽሐኒ፣ ንዓኺ ሓደ ትብጽሐኪ፣ ንሓደ ሓደ ይብጽሐቶ። ኣነ በቲ መንገደይ ቃልሲ ዝብሎ ክቃለሰሉ እየ ንዓደይ። ማንም ኣይክልክለንን፣ ዋላ ኤርትራውያን ኣይእውዱኒ፣ ዋላ ተጋሩ ኣይእውዱኒ ክነግረኪ። ዋላ ተጋሩ ኣይእውዱንን እዮም ንዓይ። ንዓይ ተዓደይ ንዓይ ትቐርበኒ። ዓዲ ኣቦታተይ፣ ዓዲ ኣቦሓጎታተይ። እዚ በሊ፣ እዚ ትበሊ ኢሎም ንዓይ ክሕሊፎም ክዛረቡኒ ኣይክእሉን እዮም ክነግረኪ። ኣይክእሉን እዮም። መን ካብ መን በሊጹ እዩ? ማንም ስዳ፣ ስዳ በቃ፣ ሓደ እያ ትብጽሐና። ስለዚ ንዓድና ኩላትና በቲ ንሪኦ ክንቃለሰላ ኢና። ሰብ ንዓይ ዝድግፍ ሓሳበይ ክድግፎ፣ ኣይድግፎን ዝበለ ከዓ ኣብ ጓሓፍ ይእትዎ። ተወዲኡ። ኣነ ግን መሰለይ እዩ ሓሳበይ ገሊጸ ክኸይድ። ርእይቶይ ሓሳበይ ገሊጸ ክኸይድ መሰለይ እዩ። ተረዲእኽኒ? እዚ ኢና ንብል ዘለና። ንሕና ወነንቲ ይኮና፣ ኣብ ወሰንቲ ይኮና፣ ጽባሕ ንግሆ ኣብቲ ስልጣን በጺሖም፣ ጽባሕ ንግሆ ዘብልዑናን ዘሕውዩናን ንሳቶም እዮም። ንሕና ንስልጣን ኣይኮና ንሰርሕ ዘለና። ንሕና ንህዝብና፣ ነተን ኣዴታትና ተደፈራ፣ ነተን ኣሕዋትና ተደፈራ፣ ተረዲእኪ? ነቶም ቆልዑት እግሮም ኢዶም እንተቆረጹ፣ ኣነ ንሓቂ እየ ዝቃለስ። ኣይግድሰንን እዩ ድሕሪኡ። ማንም ውድብ ትምጻእ ወላ ማንም መንግስቲ ይምጻእ። ንኻልእ ነገር ሕጂ እውን ብኻልእ ጀኖሳይድ ተኣዊጆም እውን እንደገና ተገልቢጠ ንኻልእ ክቃለስ እየ ክነግረኪ። ተወዲኡ። ማንም መብት የብሉን ማንም ክኽልክለና። ንዓይ ኤርትራውያን ክጸርፉኒ ክውዕሉ መን እዮም ንሳቶም? መን እዮም ንሳቶም? ኤርትራውያን ኤርትራ ኣላቶም፣ ድላዮም ይግበሩ ከይዶም። ንዓይ ትግራዋይ ከጽርፈኒ ኣይክእልን። ከመይ ጌርና ንሕነና ክንፈዲ? ከመይ ጌርካ እቲ ሕነና ሕኔኻ ዝፍደ ብኸምዚ ይኮነን። ብኸምዚ ይኮነን። ቅድሚ ሕጂ ኣሕዋትና እዮም እንዳተባሃለ፣ ጸላእቲ ተብዝሑና እንዳተባሃለ፣ እዚ ፖለቲካ እዚ ዘይረብሕ ምዃኑ ርኢናዮ ኢና ብተግባር። ሰላም ርኢናዮ ኢና። ካልእ ፖለቲካ ሕቶ ኣንብቡ፣ ካልእ ፖለቲካ ይመሃሩ። እዚ ፖለቲካ እዚ ዝወደቐ ፖለቲካ እዩ፣ ርኢናዮ ኢና። ህዝብና ኣጥፊኡ ንዓና መሰል ከም ዘይብልና፣ ከም ዘይህልወና፣ ኣብ ዓለም ሙሉእ ክንቀሳቐስ ንዓድና ከም ዘይንኸይድ ገይሮምና እዮም። ይኣክል። ድሕሪ ሕጂ ተረዲእኪ፣ ሓቂ ሓቂ ኮይኑ ንሳቶም ንህዝቢ ትግራይ ኣኽቢሮም ንህዝቢ ትግራይ መጀመርታ ክድብሱ ኣለዎም። ኣይግድሰናን እዩ ናይ ኤርትራውያን። ኤርትራውያን ይጥዓሞም፣ ይኽፍኣዮም፣ ይቃለሱ ኣይቃለሱ ኣይግድሰናን፣ ኣይምልከቱናን እዮም። ብሓፂሩ ኣይምልከቱናን እዮም። ኣብቲ ቃልሶም ንዓና ኣይእትውናን እዮም። ንዓና ኣይእትውናን እዮም። ኣብቲ ቃልሲ ናይ ኤርትራ ክነግረኪ፣ ንስኺ ኣብቲ ቃልሲ ናይ ኤርትራ ኸድኪ ተተዛሪብኪ ኪድ እንተ ዓጋመ እንተ ኣተወኪ እዮም ዝብሉኺ። ስለዚ ንሳቶም ንፉዓት እዮም። ናብ ናይ ናቶም ኣይእትውኽን እዮም ንዓኻ ከም ትግራወይቲ። ንሕና ግን ንዑ በቃ ለመና በጃኹም። ኖ ኖ ኖ፣ ኣይትሓዝለይ። ኣይሰርሕን እዩ እዚ ከምዚ። ኤኒወይ ድሓን ብውሽጢ ክንዘራረብ ኢና። ሰዓዲ ኣነ ብዙሕ ነገር ዝብለክ ነገር ኣሎ። እሺ፣ ደውልለይ። ክዛረበካ ይደልን። ደውልለይ። ድሓር ክንደዋወል ኢና። እሺ፣ እሺ፣ ደውልለይ። መምህር ሙሉጌታ ይድውለልካ ኣለኹ፣ ኣይትቕበላን ዘለኻ። ኣይቃለሱ ኣይግድሰናን፣ ኣይምልከቱናን እዮም። ብሓፂሩ ኣይምልከቱናን እዮም። ንሕና ኣለኻ ዶ? ኦኬ፣ ካልኣይ ክትድውል ደውል እሞ ከብዲ ፅሮ ሕጂ መፂኻ። ኦኬ፣ ከብዲ ፅሮ እስከ ተዛረብ ወደይ መዓሪ። መርሓባ። ከመይ ውዒልካ? እንታይ ኢና ጌጋ ጌርና ንሕና? እዚ ትኽክል ኣይኮነን ማለትና ሲ ጌጋ እዩ? ጌጋ እዩ፣ መሰል የብልና ንሕና ክንዛረብ ከም ተጋሩ? ሰላም፣ ከመይ ትውዕሉ? ደሓን ዶ ኦስታዛ? ከመይ ኣለኺ? ከመይ ውዒልካ? ይስማዕ ኣሎ ዶ? ይስማዕ ኣሎ። ጽቡቕ። ንሕና መሰል ናይ ምዝራብ ኣለኩም ዶ የብልኩም እዩ ዝብል ሕቶ ትሽውልካ ና ወይጠናቆ ዘረባ ከይኸውን ኣለናን ፈረቓን። ኣንሕና ለይተናገርናማ መን እዩ ክናገር? ኣንሕና እንዶ ሰብ ውራይ፣ ኣሕና እኮ ኢና ንሕረድ ኣለና፣ ንሕና ኢና ንሞት ኣለና፣ ንሕና ኢና በሪስና። ኣብዚ ግን ብዘጋጣሚ እዚ ዘርእስቲ እዚ ሒዝኺ ብምቕራብኺ ካብ መጀመርያ እየ ተኸታቲለኪ። ባይ ዘ ወይ ኦልሞስት ልዕሊ 400 ሰብ ዝሃለየ ሒዘ እየ ተኸታቲለኪ። ኣብዚ ብጣዕሚ ኣላርት ኮይኑ ዘሎ፣ ከምቲ ናይ ቅድሚ ሕዚ ብፍላይ እቶም ካድረታት ዝበሃሉ እኒኦ ሓይልታት፣ እቶም ክልተ ዓይነት ካድረ እዩ እኒኦ። ተቓላሳይ ካድረ ነቲ ውድብ ኣስተኻኺሉ እቲ ውድብ ቁኑዕ መንገዲ ክሕዝ ዲሞክራሲ ከስፍሕ ዝቃለስ ካድረ ኣሎ። በለፀኛ ካድረ ኣሎ። ዕድመ ልኩዕ ብበለፅ ልነብር፣ መሬት ላወረረ ላዘረፈ ልነብር ካድረ እኒኦ። ብእንግድዓ ህዝቢ ትግራይ ልቕልድ፣ ተረዲኺ? ነዚኦም ዓብዪ ትምህርቲ ለምሀረ መድረክ ክኸፊት ከለኺ ኣብ ምንታይ ስታተስ ከም ለሎ TPLF ብዙሓት ከም በዓል ጎብለል ዝበሉ ተጋደልቲ ዓንተው ክትምትም ተለዉ ሰሚዕናዮም ኢና። ልዕሊኦም ተጋዲሉ ንሃገር ብዙሕ ነገር ዝኾነ የለ፣ ኣብ ቆርቆሮ ተወሺጦም ካብ ዓዲ ላብ ዓዲ ልህደን ለለዉ ብደንቢ ገይሮም ንዚ TPLF ነቲ መሓውር ከመ ገይሮም ከም ዝወቕዕዎ ዝነበሩ ኣብ ምንታይ ቦታ ከም ዘለና ግን ከዚ ብዘጋጣሚ እዚ እቶም ኣብ ዝተፈላለየ ዓለም ኮይኖም ነዚ ውድብ እዚ ከንግሱ ላዕሊ ታሕቲ ዝብሉ ሓይልታት እቲ ሓቂ ክፈልጥዎ ክኽእሉ እኒዎ። ሃም ናይ ቀደም ቀሊዱ ባላንሱ ዝሰሓተ ከይዲ ከም ዘየለ ክፈልጥ እኒዎ። እዚ ዓብዪ መረእያ ስለ ባዕሎም እዮም ለምፅዎ። ባይ ዘ ወይ ናይ TPLF ሰባት እቶም ናይ ፖለቲካ መራሕቲ ይኹኑ ካልኦታት ባዕሎም ብልሰሓተትዎ ብልኸድዎ ናይ ስሕተት መንገዲ ኣጀንዳ ባዕሎም እዮም ለምፁልና። ባይ ዘ ወይ ብዙሕ ግዜ ናይ ኣጀንዳ ናይ ቃልሲ ኣጀንዳ ፈጠርቲ ኮይኖም ኣይፈልጡ። ኣጀንዳ ዝፍጠረሎም እምበር ኣጀንዳ ዝፀላእ ምሃብ ኣይፈልጥዋይ። ስለዚ እዚ ኣገላልፃ እዚ ብክልተ ብሰለስተ መልክዕ ክንትንትኖ ንኽእል ኢና ማለት እዩ። እቲ ዝዓበየ ካብ ስምዒት ውፅእ ኢልና ብምርኣይ ነገራት ማለት እዩ። ካብ ስምዒት ውፅእ ኢልና ነገራት ብምርኣይ ክንሪኦ እኒአና። ካልኣይ ኣብ ስምዒት ኮይንና እውን ክንሪኦ እኒአና ማለት እዩ። ኣብ ስምዒት ኮይንና ንሪኦ ተለና ብዙሕ ዓይነት ስምዒታዊ ዘረባታት ክፈጥረልና ይኽእል እዩ። ካብ ስምዒት ውፅእ ኢልና ክንሪኦ ከለና ድማ ተጋዳላይ ገብረ ገብረ ጻድቃን ብዚ ወሃቢ ቃል ናይ ትግራይ ሓይሊ ምክልኻል TDF ማለት እዩ ዝሃቦ ቃል ማለት እዩ፣ ነቲ ዝገብሮ ቃልሲ፣ ጅግንነታዊ ቃልሲ፣ ናይ ኣይምብርከኽን ባህላይነት፣ እዚ ኣጋጣሚ እዚ ከየድነቕኩሉ ይሓልፊ። ተቓላሳይ እዩ፣ ተጋዳላይና እዩ፣ ክብሪ ይግብኦ እዩ። ንሕና ለየኽበርናዮ ማንም ኣየኽብሮይ። ብጣዕሚ ሪስፔክት ንገብሮ ኢና ማለት እዩ። ኣብቲ ዝሃቦ ኣገላልፃ ብሓፈሻ ንኩሉ ተቓላሳይ ምምስጋን ይከኣል ነይሩ። ኣብ ስም ምፅዋዕ እንተኮይኑ ግን ከእስከ ኣጥዕዩ ክፅውዕ ይግብኦ ነይሩ። ማለት ምፅዋዕ ለይቀሪ ምፀውዐ ጥዕዩ፣ ግን ብኡ ልክዕ ኸ ብምፅዋዕ ቃልሲ እንታይ ይፈጥር ኢሉ ኸ ሓሲብዎ ዶ ነይሩ? ለይሓሰቦ ነገር ግን ኣሎ ኢኻ ትሪኦ ነጥቢ እኒኦ። እቲ ሓደ ነጥቢ እንታይ እዩ? ናይ ህዝቢ ትግራይ ቃልሲ ኣብ ውልቀ ኤርትራውያን ኣክቲቪስት ዝተደረኸ ክገብሮ ይግደድ ማለት እዩ። ተረዲእክ ድዩ? እንታይ ደኣ? ከምዚ ትኾን ተሎ እቲ ካሊእ ተቓላሳይ ትግራዋይ ይኹን እቲ በዓል ውራይ ሰብ ዳርጋ እንትን ይኽቱ። ምክንያቱ መንግስቲ እዩ ዝናገር ኣሎ። እዚ ቃል እዚ ካብ መንግስቲ ይወፅእ፣ ካብ ተራ ሰብ ይኹን። ከብዲ ክነግረካ፣ ስለዚ ከብዲ ሓንቲ ቅድሚ ምቕፀልካ፣ ንሳ ሳላይ እዚ ናይቲ ህዝቢ ትግራይ ቃልሲ ኣብ ዲያስፖራ ተዓዊቱ ተዘይላ ቱፍ በለለይ ክነግረካ። ምክንያቱ ቅድሚ ሕጂ ተዛሪብ ኦልሬዲ ኢላ እያ። ክደለ ሞስክ ኦስታዝ ሓፍተይ። ኦልሬዲ ኢላ እያ ድማ ብቐዳማይ ኢላ እያ። ዘይትኸፍሉ ገንዘብ እንታይ ክብል ደልየ መሲልኪ? ንሕና ሓደ ነገር ኣሎ፣ ሓደ ነገር ኣሎ። ኣድሒን ፀሪፋትና እያ። ኦፍኮርስ ፀሪፋትና፣ ቆማላት ዓጋመ ኢላትና እያ፣ ኣዋሪዳትና እያ። ልዕሊ ኣድሒን ልፀረፈናይ ለዋረደናይ እኒኦ ኢለ ኣነ ኣብዚ ዓለም እዚ ክፈጥር ኣይኽእል እዩ። ተረዲእክ ድዩ? ብፀርፊ ደረጃ ልዕሊኣ ለዋረደኒ ኣብ ዓለም የለይ። ተረዲእክ ድዩ? ኣብቲ ናይ 8 ወርሒ ቃልሲ ትቃለስ ተላ ደማይ ተቃሊሳ እያ፣ ትቃለስ ነይራ፣ ድምፂ ህዝቢ ትኾን ነይራ። ናይታ ድምፂ ትኾና ነበረት። ኣነ ከም ሓደ ትግራዋይ ናታ ውልቀ ድምፃ ትኾና ነበረት፣ ሪስፔክት ይገብራ እየ፣ ነታ ሰብኣውነታ ማለት እዩ። ንዓዲ ወኪላ፣ ንህዝቢ ትግራይ ወኪላ ወይም ልዕሊ ህዝቢ ትግራይ ኮይና ክትቃለስ ደልያ ተይኮነ፣ ነታ ሰብኣውነት፣ ነታ ናዋልድ ምዕማፅ ላኮነነት፣ እዛ ቅትለት ቀተልቲ ኢኹም፣ ደም ኣለኩም እዩ ኤርትራውያን፣ ደመ ከልቢ ኢኹም ትሞትልኹም፣ ንዚ ትገብሮ ነበረት ቃልሲ ዲናይ ክገብሮ ይኽእል እዩ። ብዕሊ ትቃለሶ ነበረት። ትፀርፊ ኮይኖም ተፃረፍቲ ስለ ዝኾኑ፣ ካብ ጫፍ ናብ ጫፍ ብምልኦም ብፀርፊ ለዓወዩ ስለ ዝኾኑ፣ ልዕለይ ስኺ ትፈልጡ እዮም፣ ከምዚ ዝገለፅኩዮ ማለት እዩ። ስለዚ እዚ ኣካይዳ እዚ ግን ነቲ ቃልሲ እንታይ ዓይነት ኔጌቲቭ ሳይድ የዕርፈሉ፣ እንታይ ዓይነት ፅልዋ የሕድረሉ ግን ስም ትፅውዕ ተለኻ፣ እሊ መሓመድ ስልጤ ናይ ህወሓት ኢትዮጵያውያን እዮም፣ ናይ ህወሓት መሰል ኣለዎም ንህወሓት ክግምግሙ በዓል መሓመድ ስልጤ። ንምንታይ? ኢህኣዴግ ዝበሃል ወይም ህወሓት ዝበሃል ኢትዮጵያ ዘመሓደረ ፓርቲ እዩ። ክፀልዎ ክፈትይዎ መሰሎም እዩ። ህወሓት ግን ኤርትራ ኣመሓዲሩ ኣይፈልጢ። ኤርትራውያን ግን ህወሓት ክጠፍእ ኣለዎ ኢሉ ለይቲ ቀትሪ ኩሉ ግዜ ልቃለስ ኤርትራዊ እዩ። እቲ ደላይ ፍትሒ ዝበሃል እኮ ትማሊ ሕነ ክንፈዲ ኢና ንብል ተለና፣ ሓፍተይ ቅድመይ ኣትያ ነይራ፣ ከመይ ጌርና ደኣ ፀላእቲ ክነቃለሶም? ልክዕ እዩ። መሓዛይ ዝኾነ ሓይሊ ክትወቅዕ መቃልስቲ ስትራተጂ የድልየካ እዩ። ግን ኣነ እንታይ እየ ልብል? ብጣዕሚ ፅቡቅ ፖለቲካ እያ ኣውጊዓትና። ሪጀክት ክንገብሮ የብልና፣ እታ ቆልዓ ዝተናገረቶ። ግን ኤርትራዊ ኦፖርቹኒስት ሓይሊ እዩ። ኣብ ሜዳ ወሪዱ ልቃለስ የለ እዩ። የለይ። ቱ ሜዳ፣ ኣብ ሜዳ ክቃለስ ኢልና ንፅበዮም በዓል ዘርኣይ ደረስ እኮ ኬንያ ዓዲ ከይዶም ጠፊኦም። ኬንያ እኮ ከይዶም። ሰለልቲ እኮ ነይሮም ዝበዝሑ ኤርትራውያን። ኣብ ትግራይ እንዲያውም ገብረ ገብረ ጻድቅ ክገብሮ ዝግብኦ ተጋዳላይ ገብረ ገብረ ጻድቅ ኣብ ትግራይ ዘሎ ኤርትራዊ ሰላሊ ሓኒቑ እስር ቤት ከእትየልና ኢና ንደሊ። ክሃድነልና ኢና ንደሊ። ተረዲእክ ድዩ? መንበሪ ከሊኡና ለሎ፣ ኣብ መቐለ ተሸጉሺጉ ለሎ፣ ኣብ መሬት ትግራይ ተሸጉሺጉ ለሎ ሸቃጢ ኤርትራዊ ክዕሽገልና ኢና ንደሊ። ህዝብና ብሰላም ክትንፍስ እስካብ ሕዚ ኣብ ዝተፈላለየ ናይ ኢትዮጵያ መሬታት ኤርትራውያን ልዕሊ ተጋሩ ኣንዳዕዲዖም ተጋሩ ላሳደዱ ለእስር ለለዉ ለሕንቑ ለለዉ ኤርትራውያን እዮም። እዚ ትብል ተለኹ ግን ምስ ናይ ኣዱ ብሌና ዘረባ ከተሓዞ ደልየ ኮንኩ። ተረዲኽኒ? ኣዱ ብሌና ከም ወፃእተኛ ኮይና በታ ሶሻል ሚድያ ቃልሲ ነቱ ህዝቢ ከም ብታ ሰብኣውነት ላተቃለሰት ልመፀት እያ። ስለዚ እቲ ናቱ ሰብኣይ ኣገላልፃ ግን፣ ናይቱ ተጋዳላይን ኣገላልፃ ግን ዳርጋ ከምዚ ሎቢ ምቁፃር ገይሩ እዩ ኣቕሪብዎ እኒኦ። ሎቢ ምቁፃር እዩ ቀሪብዎም እኒኦ ድሕሪ ሕዚ ማለት እዩ። ተረዲእኪ ድዩ? ስለዚ ብከምዚ ዓይነት እውቅና በዓል ሳሙኤል ስማ ሓያላት ተቃለስቲ ዳ ኮኑ። እና ሳሙኤል እስራኤል ልዕሊ ሳሙኤል ብጣዕሚ ይቃለሱ እዮም። ዋላ እሊ ቴድሮስ ኣግኣዚ ይበል፣ መንደፍ ይበል፣ እንታይ ክትብልዮ፣ ትግራይ ትግርኝ ይበል፣ ሓንቲ ዓባይ ሃገረ ትግራይ ላበለ ብስነ ሓሳብ ልምጉት፣ እንደውም ናይ ኤርትራ ስነ ሓሳብ ጥዕዩ ተፀይፉ ልምጉት ኦፖርቹኒስት ለይኮነ። ትግራይ ሃገር ትኾን ተኮይና ባሕሪ ኤርትራ እንድሕር ዘይተቆፃፀርካ፣ ኦደሊስ እንድሕር ዘይሓወስካ ህዝቢ ትግራይ መጥፊእካ እዩ ላበለ ቃል ብቃል ዝዛረብ። ስለዚ ኣብዚ ቃልሲ እዚ ነቱ ለዓበየ እንትን ኣበሃውኡ ንኩለና እንታይ እዩ ሓሙ ኣሕሲብዎ ካሊእ ነገር ኮይኑ፣ ንምንታይ እዩ ሓሙ ኢሉ፣ ብጣዕሚ ዓብዪ ጌጋ እዩ። ከም ሓደ እንትን ከብል ዘለዎ እዩ። ግን ኣብዚ እንታይ ዓብዪ ነገር እኒኦ መሲልኪ? ኣብቲ ሶሻል ሚድያ ና ትግራዋይ እኮ ልስሕተታት እኮ፣ ስሕተታት ሃምዚ ትወፅእ ተሎ ልምንታይ ዝናገር? ልምንታይ ልዕሊኦም ልፈልጥ ኣይፈልጢ። ልዕሊኦም ልፈልጥ እየ፣ ልዕሊኦም እዚ ልኾን እየ ላበልኩም ደንበርበር ሰበይ ተብሉ። መራሕትና ይጋገዩ እዮም። ሓደ ተይበልናይ መራሒና ክቡር ዶክተር ደብረፅዮን ገብረ ሚካኤል እኮ ስለ ሚሳይል ኣዋጊዕካ ሱቕ ለይብል። እንድሕሪ ቀዊሩ ኣቕሚጥዎ ሱቕ ለይብል። እንድሕሪ ተቐሚጡ ኮይኑ ሱቕ ለይትብል። ስለ ጠለይ እንታይ የምፅኦ? ስለ ጠለይ ኢላበልካ ደሓር ተራጉ ሸር ትገብሩ፣ እሱ ትጋገ ተለኳስ ሸር ትገብሩ ሰባት ኒኹም። ዓበይቲ ናዙ ውድብ ደገፍቲ ልብሉ፣ ኣብ ላይቭ ልግተሩ ሰባት እኮ ዝሸር ኢሎምዎ እዮም። ደብሪፅ ከምዚ ኢሎም እኮ ፅሒፎም እዮም። ሃም ዓብዪ ጅግንነት። እዚ እኮ እግሪ እግሪ ለበበ ገላው ድዮም? ለኣበበ ገላው ዝበሃሉ ሪኦም እዮም። ዱራን ኣልሹ ተለበሉ፣ ዱራን ተለበል ኣብይ፣ ዱራን ከ ኣልሽ ይብልዎ ኣለዉ። ስለዚ ንሕና ጦርነት፣ ንሕና እሽካዕ ሕዚ እዚ ናይ ብሽሽቕ ፖለቲካ፣ እዚ ናይ ብሽሽቕ ናይ ጦርነት ኸይዲ ኣየድሕነናይ። ኣየድሕነናይ። ናይ ብሽሽቕ ዋጋ የብሉይ። ናይ ተግባራት ሰብ ክንኾን ኢና ንደሊ። ብተግባር ሳላ ጀነራላትና ክብሪ ይገብኦ እዮም። ክብሪ ይብፅሖዮም ጀነራላት። እሊ ፃድቃን ገብረተንሳይ፣ እሊ ወዲ ወረደ፣ እሊ ወዲ እምበይተይ፣ እሊ ምግበይ ሃይለ፣ እሊ ወደን ጥሩ ካልኦትን ኣብቲ ቅድመ እሊ ድንኩል ነቲ ቅድመ ግንባር ዝመርሑ ጀጋኑ ኢና። ኣነ ልዕሊ ኩሉ ንዖም እየ ሪስፔክት ዝገብር። ልዕሊ ማንም ማለት እዩ። ልዕሊ ማንም። ፖለቲከኛ ሪስፔክት ኣይገብሪ። ፖለቲከኛማ ክልተ እግሩ ኣጣሚሩ፣ ክልተ ኢዱ ኣጣሚሩ፣ እዚ ኩላይ መንከራሽ ካዕ ልመፅእ ኢዱ እግሩ ዓፂፉ፣ መጨረሻ ካብ በሻሻ ዝተልዓለ ሰብ ኣብ ልዕለና ቆሻሻ ክደፍአና ተገዲድና ኢና። ብሳን ፖለቲካ ኮይና ተጓይና ሕና። ብሳን ተዓፃፃፋይ ፖለቲካ፣ ብሳን ንዑ ዝምክት፣ በሻሻ እዚ ልምክት ፖለቲካ ብምስኣና ኮይና ኣብ መሬት ዓድና ብኤርትራውያን ተሓሪድና። ስለዚ ክንድዚ ነድንቕ ተኮይንና እውን ወይ ተሓሪድና እሞ ኣይትበሉና እሞ ወይ ነቲ ጀኖሳይድ ጌጋ ይበሉ፣ ኤርትራውያን ይሓረዱ ይበሉና፣ ይዓመፁ ይበሉ፣ ሚስማር የእቶ ይበሉ፣ እግሪ ቆረፁ ይበሉ። ስለዚ ክልተ ዝተሓዋወሰ ነገራት ላምፃኹም ህዝቢ ትግራይ ስቕ ኢልካ ኣብ ዲያስፖራ ዝነብር ኣብ ዓዲ ዝኩላይ ስቃይ መንከራ ላርአ እንድሕር ለይተወቅዐ እንድሕር መን እዩ ማውቂዕዎ? ሃምቲ በሻሻ ዝበለኩም፣ ሃምቲ ኣብይ ኣሕመድ ዝበሎ፣ ብእሱራት ድየን ተደፊረን ዘን ኣሕዋትና? ብእሱራት ድየን ኣእጋረን ተቆሪፀን? ዝኩላይ ሬሳ ላተቀተለ መን እዩ ሃምዚ ገይረ ሳዲድና? ስለዚ ኣብዚ ዓብዪ ኣብዚ ንኸዶ ዘለና ናቃልሲ ከይዲ ብጣዕሚ ብብዙሕ መልክዕ፣ እንታይ እኒኦም ወሲልከ እዚ ክንፈልጦ ዝግበአና። ኢሳያስ ስነ ልቦና ህወሓት ብደንቢ እዩ ዝፈልጦ። ህወሓት ኢሳያስ ንህዝቢ ትግራይ ብጣዕሚ እዩ ዝፈርሕ። ብሓቂ ክነግረኪ፣ ኢሳያስ ንህዝቢ ትግራይ ብጣዕሚ እዩ ዝፈርሖ። ንምንታይ ይፈርሖ መሲልኪ? ህዝቢ ብጦርነት ለትዓት ኣፀቢቑ ይፈልጥ እዩ ኢሳያስ ኣፈወርቂ። ተረዲኽኒ? ኣፀቢቑ እዩ ዝፈልጥ ኢሳያስ ኣፈወርቂ። ብደንቢ ህዝቢ ትግራይ ብጦርነት ሃም ለይስዓር ኣፀቢቑ ይፈልጥ እዩ ኢሳያስ ኣፈወርቂ። ኢሳያስ ሓንቲ ስነ ልቦና ከ እንታይ ይፈልጣ መሲልኪ? ካብ ቀደም ህወሓት ናይ ሙሶሊኒ ናይ ሻዕብያ ምዃኑ ይፈልጥ እዩ። ዝኹላይ ዝተቃለስዎ ክረዲት ንሻዕብያ እዮም ልህቡ። ተረዲእኪ ድዩ? ዝኹላይ ኣሸናፍነቶም ንሻዕብያ እዮም ለሸክምዎ። እዛ ስነ ልቦና እዚኣ ይፈልጣ እዩ። ተረዲእኪ ድዩ? ሕዚ እውን እዛ መንገዲ እሳ እያ ትድገም ዘላ። ውፃእ ካብዚ ኣተሓሳስባ እዚ። ዝሰዓርናዮ ለምብር ብሓይልኻ ብቅልፅምካ ዝሰዓርካዮ ላጠበርካ እተምፅኦ ለውጢ የለይ። ተቃለስትና ምድጋፍ፣ ኣብ ቃልሲ ዝድግፉና ዘለዉ ሓይልታት ኣብ ባይታ ኣነ እንታይ ልብል፣ ብሓቂ መንግስቲ ኤርትራ ህዝባዊ ግንባር ወይም ናይ መንግስቲ ኤርትራ ሻዕብያ ዝበሃል ሓይሊ ክጠፍእ እንድሕር ዝደሊ ኮይኑ ውረደን መሬት ኣብ መሬቱ ባይታ ወሪድካ ተቃለስ፣ ተቃለስ። ክድ ተሰለፍ፣ ተሰሊፍካ ምስ TDF ተሰሊፍካ ኣውርዶ፣ ክድ፣ ክድ ውርዶ። እሺ፣ ናብ ተግባር እቶ። ኣጠቓልል፣ ከብዲ ንኻልኦት ይጽበዩና ኣለዉ። እዋ፣ ስለዚ ነቲ ጥቕልል ብዝበለ ግን ነቲ ናይ ሎማዓንቲ ናቀራርባ፣ ዝቐረበ ኣቀራርባ ብጣዕሚ ነቲ ቃልሲ ሚዛኑ ዘስሕት እዩ። ብፍላይ ነቱ ኣብ ዝተፈላለየ ዓለም ዝነብር ትግራዋይ፣ ኣዱ፣ ባይዘወይ፣ ኣዱ ብሌን ስማ ስለ ዝተፀውዐ ይኾነ ኣነ ሚዛኑ ዘስሕት ዝብል ዘለኹ። ፅግዕተኛ ናይ ኤርትራውያን ኣክቲቪስት ስነ ልቦና ኣብኦም ዝተደረኸ ቃልሲ ልክነካይድ መንገዲ ልሕብር ኣንፈት እዩ እየ ክብል። ክውስኸልካ ድማ፣ ስምዓኒ፣ ክውስኸልካ፣ ንሕና ባዕልና ንባዕልና ቃልስና ክነራምድ ንኽእል ኢና፣ ናይ ማንም ድጋፍ ኣየድልየናን። ንሕና ሓንጎል የብልናን ድዩ ንሳቶም ንዓና ቃልስና ዘካይዱልና? ሓደ ንሕልኖም ነብሶም ንሃገሮም ይግበሩ፣ ተወዲኡ። ንሕና ግን ነመስግነሉ፣ ንለማመፀሉ፣ ንጉንበሓሉ ምክንያት የብልናን። በቲ ወቃዕትና በቲ ተኣሽሙና ክኾኑ ኣይክእሉን። እሳ ተብቅዕ እኒአዋ ኣብዚ ወለዶ እዚ። ተጎንባሓይነት ምስሊነት ተብቅዕ እኒአዋ። ብስረኻ ዝሰዓርካዮ ቃልሲ፣ ብኣዕፅምቲ ጀጋኑኻ ለምፃእካዮ ዓወት ተረዲካ ድዩ? ዓወትካ ኣሕሊፍካ ኣይትሃብ፣ ታሪክካ ዓቅብ። ህዝቢ ትግራይ፣ ተቃላሳይ ትግራዋይ፣ ታሪክካ ዓቅብ። ተጋሩ ሓድነትና ነስጥም። ሕዚ እውን ቅልፅምና በዓልና እዩ። መቃልስቲ፣ ደገፍቲ መቃልስቲ ሓይልታት ደገፍቲ ኮይኖም ናቲ ቃልሲ ኢንቮልቭ ገይሮም፣ ብፍላይ እቲ ዓስካር ሓማሴን ስትራተጂ ሜይን ዓስካር ሓማሴን ዝበሃል። እዞም ጋዜጠኛታት ናይ ዓዲ እንግሊዝ ምሳና ለይትን ቀትርን ላሕ ዝብሉ፣ እዞም ናይ ሆላንድ መዓት ኣለዉ። እንታይ ዶ ንዓዶም ደርግ ኣልዒልናሎም ኢና? እንታይ ስለ ዝኾነ እዮም እዚኣቶም ዝለዓሉ? ኣብቲ ወሳኒ ቦታ ኮይኖም ክንደይ ጋዜጠኛታት ድምፂ ህዝቢ ትግራይ ከስምዑ ኢሎም ለይትን ቀትርን ባንዴራ ናይ ትግራይ ገይሮም ክንደይ ኣለዉ እንዲዮም? እንታይ ማለት ከ ኢኻ? ሰብ ካብ ሰብ እኮ እንታይ ሽሙ ይኸውን እዩ። እዚ ትማሊ ኣነ ንዓይ እትፀርፈኒ ዝነበረት ከም ትግራወይቲ ኣነ ኣይርስዖን እየ ሞይተ ክነግረካ። ዋላ በዝን በዝን ወርቂ እንተገበረት ሕጂ እዚ ንዓይ እምበር ንዓይ ኣይኮነን፣ ንዓይ ዝምልከተኒ ኣይኮነን። ሕዚ እኮ ኣመ ሞስክ ኡስታዘይ፣ ንሕና ፀርፍና ቂምና ንረስዕ ይኾነይ። ኣታ ወለዶ ኣስተውዕል፣ ኣታ መንእሰይ፣ እቲ ዘይኮን ንፀላኢ ፈታዊ እዩ እናበልካ እስካዕ ሕዚ ትኸደሎ ኣለኻ ቃልሲ እንታይ ዓይነት ዋጋ ይኽፍለካ ኣሎ? ሕዚ ለ ናበይ ናበይ ከም ዝኸድሎ እቲ ቃልሲ መንገዱ ረእዮ ኢኻ። ኣስተውዕል፣ ኩለና ክንቃለሶም እኒአና። ኣብዚ ቃልሲ እዚ ትንገሮም ተሎ ብካሊእ መንገዲ ላርእኹም ትርጉምዎ ተጋሩ ግን ጌጋ ምዃኑ ክንፈልጥ ክንኽእል እኒአና። ሰብ ኣብ ዝተፈላለየ መንገዲ ትጋገ ተሎ እዚ መንገዲ ክስተኻኸል ኢና ንሕና ንዘራረብ ዘለና እምበይ ልዕለኹም ንሕና ንፈትዮም ነኽብሮም ኢና። ተቃለስትና እዮም፣ ጀጋኑና እዮም፣ ሪስፔክት ንገብሮም ኢና። ጌጋታት ትረአ ተሎ ግን ብሰዓቱ ክእረም ከብል እኒአዎ እምበር ስቕ ኢልና ደሓር ምስ ፀደፍና ተመሊስና ላብ ካሊእ ሓደጋ ምስ ኣተና ኛው ኛው ምባል ስለለየድሊ ልምባል እዩ። የቐንየለይ። ቴንክ ዩ ኡስታዛ፣ ዕድል ስለ ዝሃብክኒ። የቐንየለይ። ኣብዚ ምዕቡል ዓለም ርኢኹም፣ ኣብዚ ዓዲ ናይ ሚኒስተር ዝነበረ፣ ናይ ሙሉእ ሚኒስተር፣ ናይ ስዊድን ጠቕላይ ሚኒስተር ማለት እዩ፣ ስሕተት ስለ ዝገበረ ተሓባቢሮም ኩላቶም ክትወርድ ኢኻ፣ ከምዚ ተዘይጌርካ ክትወርድ ኢኻ ኢሎም ኣውሪዶሞ። ኣውሪዶሞ። ጠቕላይ ሚኒስተር ናይ ስዊድን ብምሉእ ኣውሪዶም፣ ካልእ ንግዜኡ ሕጂ ሓደ ኣትዩ ዘሎ። ስለዚ ማዕሮ ከምዚ ሓንጎል ዘለዎም ዋላ መራሓይ ተኾነ ተተጋግዩ የውርድዎ። መራሓይ፣ ኣብይ ኣሕመድ እውን እኮ መራሓይ ኮይኑ እዩ ዝኸይድ ዘሎ። ድሕር ፅቡቕ ዝገብር ኣሎ ኮይኑ ማ ንቀበሎ ንዕኡ እውን ፀገም የብልከና እንድሕር ኮይኑ። መምህር ተዛረብ፣ ናትካ ዕድል እዩ። ብመጀመርያ ይቕሬታ፣ ቅድም ረባተይ ኡስታዛ ብጣዕሚ ኢና ነመስግነኪ። በላሕ ዝኾንኪ ትግራወይቲ፣ ሓቂ ሓቂ ተውፅኢ ስለ ዘለኺ ብጣዕሚ እየ ዘመስግነኪ። ኣነ ሕፅር ዝበለ ንካልኦት እውን ዕድል ምእንታን ክትብዮም ሕፅር ዝበለ እዩ። መሪሕነት የብልናን እየ ዝብል ኣነ። መሪሕነት ትግራይ ዝበሃል ኣብዚ ሕዚ ሰዓት ብላዕላውነት ኤርትራ ዝኣምን፣ ብመሰል ዓርሰ ውሳነ ዝኣምን፣ ንኢትዮጵያ ክንምለስ ዶ ባጀት ይመደበልና፣ እዚ ከምዚ ዓይነት መሪሕነት ፍፁም ንዓና ንተጋሩ ኣይዋፀናን። ብስሩ ናይ መወዳእታ መፍትሒና ንሕና ንሓዋሩ መፍትሒና ክኸውን ዝኽእል ንሕና ከም ተጋሩ መጠን እዚ ኩሉ መንእሰይ ሰዊእና፣ እዚ ኩሉ ንብረት፣ እዚ ኩሉ ህይወት ከሲርና፣ ንሕና እንታይ እዩ ረብሓና ከም ተጋሩ መጠን? ረብሓ ናይ ተጋሩ ትግራይ ክንኩሕሶ እንተደኣ ኮይንና፣ መሬት ወለድና ስጋብ ቀይሕ ባሕሪ ከነውሕሱ ክንክእል ኣለና። በቃ እዚ ከዓ ዝኣምን መሪሕነት እንድሕር ኣሎ ፅቡቕ እና ተዘይ ደኣ ኣለ ከም በዓል መንጀሪኖ ዝሃቦ መግለፂ፣ ከምዚ ደብረፅዮን ዝህቦ መግለፂ፣ ከምዚ እዚ ሓደ ከዓ እዚ ቃል ኣቀባይ ቅድሚ ተጋሩ ምምስጋን ኣቐዲሙ ንኤርትራና ከም በዓል መምህር ዝበሃሉ ንትግራይ ሓገዝ ምሃብ ነገራት ንሕና ብፍፁም ኣይንቕበልና ከም ተጋሩ መጠን። ኣነ ንባዕለይ ኣይቅበል። ስለዚ መሪሕነት ትግራይ ስጋብ መወዳእታ ንመጻኢ ወለድና ዋሕስ ክኸውን ዝኽእል ሙሉእ ትግራይ መሬቱ ርስቲ ወለዱ ዋሕስ ክኾነ ዝኽእል ስጋብ ቀይሕ ባሕሪ ዘሎ እዩ። እቶም ቀዳሞት ጸላእትና እቶም ሰራዊት ኣራዊት ኤርትራ እዮም። ኣምሓሮ ጻኢ ወለድና ሉዓላውነት ኤርትራ ዘይቅበል መሪሕነት ክህልወና ኣለዎ። ምስ ኢትዮጵያ ዶ ንኢትዮጵያ ተመሊስና ዝብል ነገራት ፈጺምና ክንቅበል ድሕሪ ዝኩሉ ስዋእትን ሞትን ስደትን ኣዴታትና ስደት ንሕና ድሕሪ ድርድር ዝበሃል ነገር ዓይኒ ነፃ ሃገረ ትግራይ ምስ ቀይሕ ባሕራ ብስሩ ግን እሳ ክንሃንፃ ኣለና። በቃ እዚኣ እታ ዋሕስ ትኾነና ንዓና ንኻልእ ዕድል ሃብና። እሺ፣ እሺ መምህረይ፣ የቐንየለይ፣ ብጣዕሚ እየ ዘመስግን። እሺ፣ ወዲ ኣለኹ። የቐንየለይ። እሺ፣ ሕራይ ዝሓወይ፣ የቐንየለይ። ጓህ እንተሎ ሕራረት ይብላ ነይሮም ወለድና። ጓህ እንተሎ ሕራረት። ያ። ሄሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣሕፅር ኣቢለ ከሕልፈልኪ ይደሊ عشان ما أطول عليك። እሺ፣ እሺ፣ ማዕረ፣ تفضلي። ብጣዕሚ፣ ብጣዕሚ፣ ብጣዕሚ እዩ። ምኽንያቱ ናይ ሕጂ ጥራይ ኣይኮነን፣ ናይቲ ናይ ብቐዳማይ ከማንሲ ደይከደና ከሎ ናይ ጌታቸው ረዳ ንኤርትራ ክንከይድ ኢና፣ ንዓዲ ንከይድ ኢና ዘለና ናይ ተከዘ ሕጂ ዝሰበርዎ። እዚ ከዓ ተደጋጊ ወፂና እንተ ደይ ተዛሪብና፣ ከምዚ ስምዒትና እንድሕር ደይ ገሊፅና፣ ስቕ ኢልና እንድሕር ውሒጥናዮ፣ ብውሽጢ ውሽጢ ከምቲ ትብልዎ ዘለዉ ብውሽጢ መሓላልፍዎ ጥራይ ተቐቢልና ኣለና ማለት እዩ እኮ እዩ እዚ። መን እዩ ክሰምዐኪ ኸ? ተቐቢልና ኣለና ማለት እዩ። ንመን ኢኺ ኸ ብውሽጢ ውሽጢ ክትነግርዮ እስኪ ንገርኒ። ንመን ኢኺ ክትነግርዮ እስኪ ንገርኒ ብውሽጢ ውሽጢ ንመን? እኮ እቲ ኣባህልአን ሕጂ እዘን ዝቃወማኺ ዘለዋ፣ ተናዲድና ኢና፣ ግን እዚ ኣብ ባዕልና፣ ኣብ ባዕልና፣ ኣብ ባዕልና እንዳበልና ኢና ኩሉ ግዜ እቲ ጌጋ ንቕበሎ ዘለና፣ ጌጋ ንውስኽ ዘለና። ኣብ ባዕልና፣ ኣብ ባዕልና ኩሉ ግዜ ክንሓብእ ጥራይ፣ ክንሓብእ ጥራይ፣ ክንሓብእ ጥራይ። ሕማቕ ውላድካ እኮ ሰብ ከይርእየልካ ኢልካ በዚ ናትና፣ እንታይ ሽሙ፣ እንዳሓባእናሎም፣ እንዳሓባእናሎም ዕድሜና ሙሉእ ምስ ደቅና ኢና ዓቢና። ከምኡ ኸኣ እዩ እዚ። ንዕድሜና ሙሉእ እንዲና ናጽነትና ክንረክብ፣ ዓድና ጽቡቕ ክኸውን እንዲና ንጽዕር ዘለና። ሓቢእካ ኣይኮነን፣ ናይ ውሽጥኻ ተዛሪብካ እዩ። ስለዚ እዚ ክትገብርዮ ዘለኺ ትኽክል እዩ። ምኽንያቱ እዚ ክእረም ዝግብኦ ነገር እዩ። ዳሕራይ ካልኣይ ነገር፣ እዛ ሰብ እዚኣስ ማንም ሰብ ዝፈልጣ እዩ። ዝምችዋ ኣጀንዳ እያ ኣልዒላ ትኸይድ። ብሃይማኖት ድያ ዘየበለት፣ ብፖለቲካ ድያ ዘየበለት፣ ብብዕልግና ድያ ዘየበለት፣ ብምንታይ እስከ ከም ሰበይቲ እኳ እሕትራም ናይ ሰበይቲ ዘይብላ ክፉእ ነገር ኣዘራርባ። ከመይ ዝበለ መዓርግ ዘለዎ ሰብኣይሲ ኣብ መልሓሱ ከማን ክትመጽእ ጌጋ። ብሱድፈ ከማን ክትመጽእ ጌጋ፣ ምሽ ከማን ከመስግና፣ ምስጋና ናይ ምንታይ? ኩለን ዋዕሮታት ተጋሩ ነገር ከኣ ርኢኽየን፣ ዘን በዓል ጂጂ፣ በዓል መዓዛ፣ በዓል ክንደይ፣ እዘን ዓዲ ዓረብ ኮፍ ኢለን ለይትን ቀትርን ከይዓረፋ ዑዕ ክብላ 8 ወርሒ ዝጸንሓሲ፣ ንዕአን እኳ ዋላ ከይዘከረሲ፣ ሕጅስ፣ ኣነ ብጣዕሚ እዩ ደኒቐ ዝገርመኪ፣ ብጣዕሚ እዩ ገሪምኒ፣ ብጣዕሚ እዩ ገሪምኒ። እወ፣ እወ፣ ድሓር ከኣ ተቓሊሳ ዝበሃል ነገር ኣብዚኣ ክርድኦ ዘይከኣሎ ኣሎ። መዓት ትግራዋይ ከኣ ሓንቲ ነገር ክረድአኪ። ተቓሊሳትና ኢና ዝበሃል፣ እንታይ እቲ ቃልሲ ነይሩ? እቲ ወፂኻ ምፅራፍ፣ እቲ ወፂኻ ከምዚ ጌርካ ምስማዕ ድዩ እቲ ናታ? ንመን እያ ስሚዓ? ኣየኖት ኤርትራውያን እዮም ሓንጎሎም ዝቕየር ንሳ ስለ ዝነገረቶም ከምዚ ኢኹም፣ ከምዚ ኢኹም፣ ከምዚ ይገብርኹም ኣለዉ ተባሂሉ? እንታይ ስለ ዝገበረት እያ? ንሳ ንረብሓ እያ፣ ንሳ ንዩቲዩባ እያ። ንዓ ዝጥዕማ፣ ንዓ ዘካይዳ፣ ንዓ ስራሓ እያ ትሰርሕ ዘላ። ተስ ልብስቲካ ጌራ ድያ፣ ተስ ገለ ጌራ ድያ ኮፍ ኢላ ተካይዶ ዘላ፣ ዕዳጋ እያ ተካይድ ዘላ። ይኣክል ንሕና ከማን ንሪኤላን ፎሎ ንገብራን ላይክ ንገብረላ ዘለና። እሱ እኹል እዩ ከማን። እሱ እንተገበርናላ ዓብዪ ውዕለታ እዩ ካባና ማለት እዩ፣ ከም ተጋሩ ማለት እዩ። እሞ ከዓ ኣይገብርዎ ኣለዉ፣ ኣይገበርዎን ኣይኮነን። ግን ብብዙሕ ነገር እንተረኣኺሲ እቲ ሰብናስ በቃ፣ ስቕ ኢሉ በቃ ብንእሽተይ ይቕሸሽ። መዓት ኣሎ፣ ይርእይዎ ኣሎ፣ ይፈልጡ። ኣመላ እዩ እዚኣ ሰብ እዚኣ። ነገር ብክልተ ነገር ሲ ኣይኮነትን። ከመይ ገይሩ መዓት ዘለዎ ሰብሲ ክንድዚ ክብረት ዘለዎስ ከመይ ገይሩ እዛ ሰብ እዚኣ ኣመልሓሱ ትዓርፍ? ትዓርፍ ከመን ትዓርፍ? ምሽ ምስጋና ያኒ ወጣ ነፍሱ ሸዲድ። መንግስቲ ትግራይ የመስግኑኒ ኢላ እኳ ሎማዓንቲ፣ ዙርያ ተኸዲና ትስዕስዕ ኣሎም ዘላ። ኣብኡ እኮ እዮም ተኣጒዶም ዝውዕሉ ክነገረኪ። ትብልዎ ዕዳጋ እንድያ ትደሊ። ኣነ I'm sure ከምኡ በልዎም እሞ ከምኡ ግበሩ ተባሂሎም እዮም። ተዋሂቦም እቲ ቃል ክሕልፉ ጥራይ እዮም። እዚ እቲ ጌጋ፣ እዚ ዝኣክል መዓርግ ዘለዎም ሲ ተባሂሎም ዝብሉ ቀዳምነት ክበፅሕ እንድሕር ኮይኑ እዚ ቪድዮ እዚ ቀዳምነት ካብ ሕጂ ንኔው ሓንቲ ነገር ኣብ ሶሻል ሚድያ ክለቁ ተማኺሮም ተሓሳሲቦም ኣቐዲሞም ዲሖም ተዘራሪ ዝግብኦም እዩ። እምበር ስምዑ እንዶ እዚኣቶም ንርእሶም ሓሲሮም ንዓና ዘሕስሩና ዘለዉ እዩ ዝኸፍአ። ኣለዉ። ንሕና ሕጂ ንሕግዞም ዝግብኣና ግዜ ሞራልና ይብተኽ ኣሎ፣ ብትኽ። ከምታ ናይ በቐዳማይታ ተከዘ ተዛሪቡ ተከዘ ከምዚኣ ዝኾነት ደሓን ኢና፣ ደሓን ኢና ሕጂ መሊስካ ሽሙን ቁስልና ከይሓወየ መሊስካ ከምዚ ዘረባ ምድርባይ። እንታይ እዩ እዚ ንዕቀት እዚ? ንዕቐሞ ህዝቢ ትግራይ ዋጋ ኣይቆፀርዎን፣ ዋጋ ኣይቆፀርዎን ህዝቢ ትግራይ ክነግረኪ። ፍጹም ዋጋ ኣይቆፀርዎን። ከመይ ጌርካ ተቐበሎ? ቀስ ኢና ንዛረበሉ፣ ከምዚ ጌርና ኢና ንቃለሰሉ። ህዝቢ ኤርትራ ንህዝቢ ስርዓት ናይ ኤርትራ 100% ኣይደልዮን እዩ። ግን ኣብዚ ሕጂ ግዜ እቲ ኩሉ ተቃዋሚ ዝነበረ እንታይ እዩ ዝኸውን ዘሎ ሕጂ? ምስ ጎኑ ንኹን ምስ ኢሳያስ ነድሕኖ ዓድና፣ ነኢሳያስ ኣድሒና ማለት ዓድና ኣድሒና ማለት እዩ። ፉርሳ ክንቦም የብልናን እዮም ዝብሉ ዘለዉ። ስለዚ እንድሕር ደሎም ባዕሎም ኣብ ባይታ ከይዶም ይቃለሱ። ንምኽንያት ንዖም ቅድሜና ክኾኑ ንሕና ዲና ህይወት ከነሕልፈሎም መዓት ምስ ወረዱ እዮም ንሳቶም ኣብ ቅድሚትን ድሕሪትን ከተስርዑ እዮም። ሓፍተይ መዓረይ እታ ዝበለት ዓንተወ እንታይ ትዛረብ ዘላ? ዋላ ኣብ መሬት ውዒሎም እውን ሰለልቲ እኮ እዮም ዝኾኑና ዘለዉ። ኣብ መሬት ውዒሎም እንታይ ተቐብሉና ይስልሉና ኣለዉ ብደቂ ተባዕትዮና ብደቂ ኣንስትዮና። ጽንሕሞ ኣነ ከስምዖም እንዴቲ ዝደወለለይ፣ እንታይ ከም ዝበለኒ፣ ኢሳያስ ክጸንሕ ኢና እንደልዮ ንዓኻትኩምን ንወያነ ከጥፍእ ክመውት ኣይንደልዮን ዋላ 1000 ዓመት ይጽናሕ እዮም ዝብሉ ዘለዉ ንሳቶም። እዚኦም ከዓ ክነቃልሶም ምሳና። ይድዓሶም፣ ይጽናሕ ኣሎም። ዕድሜ ምሉእ ይንበር ይድዓሶም። ኣነ ከማን ሓቂ ክነግረኪ፣ ሓቂ ክነግረኪ ዕድሜ ምሉእ ኣብኣ ክሓስዮም ኣናደር 30 ዓመት ክሓስዮም እየ ዝደልዮ። ብናትና ደም ከይድና ንሕና ናጽነት ኣይንህቦምን ኢና ኣብ ኤርትራ። ኣይንህቦምን ኢና። ኣኽለና ናይ ቀደም ደርጊ ዘባረርናሎም እስካዕ ሕጂ ኣመስጊኖምና ዘይፈልጡ ብስሪኦም ደርገ ዘምጽዎም መሲልዎም። ሕጂ ከማን ንሕና ናይ ደቅናን ናይ ኣሕዋትናን ደም ኣፍሲስና ኣይነምጸሎም ኢና። ሕጂ ሰብ እኮ ለባማት ኮይኖም እዮም መሲልኩም ንዓና ዝብሉና ዘለዉ፣ ኣይትኸዱን ኣይትኽእሉን ገለ ዕጭዕጭ ዝብሉና ዘለዉ። ክንከይድ ኢልና ክንቀትለሎም ኢሳያስ እዮም ዝጽበዩ ዘለዉ። ካልኣይቲ ሓዳሽ ኤርትራ ንሳቶም ክገብሩ ብደምናን ብደቅናን የለን። ህዝቢ ትግራይ ኣጥፊኦም ደምሲሶም ናይ ማንም ደም ከነፍስስ ኣይንደልን ኢና። ዘርኢ ከነባላሽው ኣይንደልን ኢና። ያ፣ ሕራይ ክብርቲ ሓፍተይ፣ የቐንየለይ። ኦኬ፣ ሽክረን፣ ትስለሚ። እሺ፣ ሽክረን። ከምኡ እዩ ዝስራሕ ዘሎ። ወይ ጉድ፣ ገሪሙና እኮ ዘሎ፣ ገሪሙና፣ ገሪሙና። ኖራ እሞ ክድውለልኪ፣ ኣነ ዝዓርከለንስ ተረፍ ዝሞታ ዓብዳ ትብል ነይራ ዓባይ። ከምዚ ምስ ረኸበት እያ። ኦኬ፣ መን ኢኻ ኣቲኻ? ሃሎ? ኣሎ። ያ፣ ሃሎ? ኣሎ፣ ሰላም ዓለይኩም ኡስታዝ። ወዓለይኩም ሰላም፣ ኣህለን ወሰህለን። ትፈደል፣ ትፈደል። ኣሎ፣ ይስማዕ ኣለኹ? እወ፣ ይስማዕ ኣለኻ። ድምፂ ኣሎ ግን ሽሽ ዝብል ዘሎ ድምፂ ኣሎ። ኣሎ። ይስማዕ ኣሎ ግን ሽሽ ይብል ኣሎ ድምፂ፣ ፅሩይ ኣይኮነን። ይስማዕ ኣለኹ? ትስማዕ ኣለኻ፣ ትፈደል። ሽሽ ይብል ኣሎ ግን። ኣይዋ፣ ሰላም ዓለይኩም መጀመርያ ኡስታዝ፣ ኩላትኩም ከመይ ኣለኹም? ወዓለይኩም ሰላም። ከመይ ቀኒኹም ንስኹም እውን? ደሓን። እወ፣ እቲ ሓሳብ ኩሉ ምሳኺ ኣለኹ። ቀዳማይ ነገር እዚ ቃል ወሃቢ ንምንታይ ከምኡ ኢሉ ኢልና ናይ ባዕልና ስራሕ ንሰርሕ ኣለና። ንሳቶም ኮነው ኢሎም እዮም ከምኡ ገይሮም፣ ንሕና ናይ ባዕልና ስራሕ ንሰርሕ ኣለና። ንሳቶም ዝተጋገዩ ህዝቢ ትግራይ እንታይ ይብል ኣሎ ኢልና ናይ ባዕልና ውሳነ ክንውስን። ይቋረጽ ኣሎ። ሃሎ፣ ተቋሪጹ ጸኒሑ። ይስማዕ ኣለኹ ሕጂ? ሕጂ መጺኻ፣ እወ። ሃሎ። እወ፣ ትስማዕ ኣለኻ፣ ሕጂ ተዛረብ። ናይ ባዕልና ውሳነ ክንውስን ኣለና፣ ከም ህዝቢ ትግራይ ማለት እዩ። በዚ ሕጂ ሉዓላውነት ኤርትራ ድዩ፣ ሕገ መንግስቲ ድዩ፣ ብሄር ብሄረሰባት ድዩ፣ እዚ ከምዚ ዓይነት ኣበሃህላ ክነቋርጾ ኣለና። ተኺልና ንዓቶም ናጽነት ንህውፁ ዘይኮነስ ኤርትራ ትበሃል ሃገር ከም ዘይነበረት ክንገብር ኣለና። መጀመርያ ግን ሻዕብያ ነጥፍእ ገለ ኣይኮነን። ምክንያቱ ሕጂ እውን ሻዕብያ ኣጥፊእኻ ካልእ ካብ ሻዕብያ ዝገደደ ዘይፍጠረሉ ምክንያት የለን። ልክዕ ደርጊ ኣጥፊእኻ ካብ ደርጊ ዝበኣሰ ኣብ ማእከል እግሮም ስርዓት ዝበቆለ ከምኡ ክፍጠር እዩ። ስለዚ እዚ ዓይነት ኣብ ህዝቢ ክወርድ ኣሎ፣ እዚ ኣተሓሳስባ እዚ። ኤርትራ ሙሉእ ሙሉእ ክጠፍእ ኣለዋ። ባሕርኻ ናሃካ ባሕሪ ኣውሒስካ ናጽነትካ ብቅጽምካ። ኣብዚ እንታይ እዚ እከለ እከለ እንታይ ከይበልና እንታይ ማለት ክብለኒ እዩ። ጸኒሑ ናይቲ ስማዕ ሕጂ እንዶ። ኣብዚ ሲ ኣብ ናይ ኤርትራ ኣትዮም ሲ ንባሕሪ ክሕዝዎ ሓሲቦም ኣለዉ እሞ ትድግፍዮ ዲኺ ኢሉ ይሓተኒ ጸኒሑ ብዓረብ። ኣንታ ሓወይ፣ መን ደኣ ንዓኣቶም ደጊፍዎም ደኣ ህዝቢ ትግራይ ኣትዮም ዘቕትልዎን ዝሓርድዎን ትግራይ ዘፍርስዋ ዘለውን መን ደጊፍዎም? መን ኣዚዙሎም ደኣ ከምኡ ይገብሩ? ሕጂ ንዓይ መጺኻ ትሓተኒ ትድግፍዮ ዲኺ ትድግፍዮ? እታ ኤርትራ ወላ ኣብቲ ባሕሪ ተእትዮማ ከማን ኣይትግድሰንን እያ ንዓይ። ከመይ ዓይነት ኣተሓሳስባ እዩ ዘለዎም? ንሶም ሃገሮም ልኡልነት ክንኽብረሎም ይደልዩ። ህዝቢ ትግራይ ግን ይጨፍጨፍ፣ ይሙት፣ ይቀተል ይብሉ ነይሮም። እንታይ ዓይነት ኣተሓሳስባ እዮም ትሓስቡ? ኣነ ኣይርዳእንን። ንሶም እታ ሃገር እዮም ደልይዋ ክነግረኩም። ቀዳማይ ነገር እዚ ኣሕዋትና ገለ ግደፍዎ፣ እዚ ክንገድፎ ኣለና። ከም ኤርትራ ሃገር ዝኣምን ምንም ይኹን ዋላ ምሳና ይድግፈና ይሓግዘና። ገንዘብ ዋፂእካ ምንም ስክፍታ ክህልወካ የብሉን። ማንም ትግራዊ ወይ ትግራዊቲ ክትስከፉ ይብልኩም። ምንም፣ በዚ ሕጂ ልህነት እዚ ሓልዮት እዚ ክተርፍ ኣለዎ። ናይ ባዕልኻ ስጉምቲ ትወስድ ኣለካ፣ ክትሰድር ኣለካ። በዚ ሕጂ መራሕቲ፣ ገገሊኦም መራሕቲ ዝበልዎ ኩሉ ትኽክል እዩ ዝመስሎም። ኖ፣ ሰብ እዮም ክጋገዮም። ትኽክል ኣነ ኣይኣምኖም እየ፣ ጠቕላላ ፈጺመ ኣይኣምኖም እየ። ምክንያቱ ካብ ጌጋ ናብ ጌጋ ካብ መዓልቲ ናብ መዓልቲ እዮም ዝፍጽሙ። ስለዚ ኣነ ናሃቶም መራሕቲ ኣይኣምነሉምን። ኣነ ግን ከም ፖለቲካ TDF ናይ ባዕሉ ስጉምቲ ከም ዝወስድ ተስፋ ኣለኒ ኣነ። ስለዚ ሓንቲት ደቃ ክትዕቢ ዘይትኽእል ሽሙ ይገርመክ እኮ እዩ። ንዓናሲ ተቓሊሳትና ዘይመስል እኮ እዩ። ደቃ ብስነ ስርዓት ክትዕቢ ዘይትኽእል ሰብ እያ እዚኣ። ኣታ ብለካ ጸሪፈና ገለ ግደፍዎ። ተዋሪዶም የዋርዱና ኣለዉ። በጃ ሃይለካ። ሰብኣይ መዓልቲ መዓልቲ ትቕይር ሰበይቲ እያ እዚኣ። ናይ ፕራይቬታስ ተረዲእኩም? ድላያ ትግበር ኣይግድሰና። ንሕና ግን ኣብቲ ህይወትና፣ ኣብቲ ናይ ዓድና፣ ኣብቲ ናይ ህዝብና ክትኣቱ ግን ክፈልጡ ኣይንደልን ኣለዎም፣ ኢና። ክፈልጡ ኣለዎም ማለት ዘይፈልጥዋ ይፈልጡ ማለት እንዲዮም። ብደገ ዝፈልጥዎ ክፈልጥዋ ኣለዉ። ይፈልጡ እዮም። ናይ ግድሰና ዘይኮነ ክፈልጥዋ ኣለዉ እዚኣ። ፈጺማ ምስ ባህልና ዘይትኸይድ፣ ይፈልጡን ፈረቓን። ስርዓትና ዘይትኸይድ ሰብ እያ ከምኡ ስለ እዚኣ። ዝኾነት እንዲዮም ብጣዕሚ ዘመስግንዋ ትጻባእና ሰብ እያ። ዘለዉ። ከምኡ ስለ ዝኾነት እኮ እዮም እዚ ዘመስግንዋ ብደገ ዘለዉ። ሊቭ ዝኣተወት በዚ ሕሳብ ስለ ዘለዎ እሱ ኮን ክትረኣዩ። ትሕዝቶኣ እንታይ እዩ? ፍረ ዘረባኣ እንታይ እዩ? ፍረ ሓሳባ እንታይ እዩ? ተይልካ ምንም ዜሮ። ካብኡ ንላዕሊ ዝቃለሱ ዘለዉ ንዓቶም ዳ ዘይብል። እንድዒ፣ እንድዒ። ስለዚ ኮነ ኢልካ ጌጋ እዩ ዝፍጸም ዘሎ። ኡስታዛ፣ የቐንየለይ። ከይንውሕ፣ እዚ ብሓጺሩ ናተይ ርእይቶይ እዚ ይመስል። እሺ፣ ቀጽሉሉ፣ የቐንየለይ። በርትዒ፣ ምሳኺ ኣለኹ። ሕጂ ነቒሕክሎም ይመስለኒ ኡስታዛ። ሕጂ ነቒሕክሎም ኣለኺ። እሺ፣ የቐንየለይ። ኣነሲ ሕጂ ይኾንኩ ነቒሐሎም፣ ካብ ኣንበጣ መዓልቲ ዝነቓሕኩሎም እየ። ኣንበጣ ህዝብና ኣትይዎ፣ ኣንበጣ ማስጣ ህዝቢ ኤርትራ ወሪድዎ ኢሎም ብዝተዛረብሉ መዓልቲ እየ ኣነ ኤርትራውያን እንታይ ምዃኑ ፈሊጠዮም። ጥዑያት ዝመስለኒ ዝነበረ ርእይቶይ ዝቐየርኩ ብኣቶም። ሄሎ። ሃሎ፣ ሃሎ። ሰላም ዳ? ሰላም ዲኺ? ሓሳብ ኣለኪ ሓቀይ ደዊልኪ ነርኪ? ናይ ኣምላክ ይመስገን፣ ደሕና ዲኺ? ደሓን ኣልሓምዱሊላህ። እዋ፣ ኣይ፣ ኣንተ ወሊብ ኣትክና ኣለኹ እኮ እየ ክዛረብ እወ፣ ደልየ። ኣብኡ እየ፣ ሕጂ እውን ኣይወፃናን እኮ፣ ኣብኡ ኢና ዘለና፣ ንዑ እየ ደዊለልኪ። ኣይወፃናን። በቃ፣ ጸኒሐ ደሞ፣ ከምዚ እዩ፣ ማለት፣ ዳሕራይ ቪድዮ ላረእኽዋ ኣብኡ ኢኽኒ ክወዳ? እወ፣ ዳሕራይ ደውለይ ተደሊኸ። እምበር ኣብ ላይቭ እየ ዘሎ። ኣይ ችግር። ተደሊኸ ተዛረቢ። በቃ። ከም ቃሕታኺ። ኣይ፣ ምንም ዝዛረቦ የለይ፣ ኩሉ ይዛረብ ኣሎ። ላ፣ ከመይ ድዩ መሲሉኪ እቲ ቪድዮ፣ ኣጋጣሚ እታ ዝቐረበትና ናይ ተጋዳላይ ገብረ ገጻድቕ ተቖሪጻ ስለ ደሓነትና ደኣ ትብል ተቖሪጻ እያ። ንህዝቢ ትግራይ ምስገና፣ ትግራዋይ ልትትብ ቃል ስለ ትግራዋይ ትኽክል። ሕና ኣነ ሓደ ኤርትራዊ ስቅ እዩ ቃል ስለ ውሉ ዝኽክል። ከዓ ንሕና ክንቃለሰሎም እዮም ደሊ ኣለዉ። እንታይ ይብለው? እዞም ሓይልታት እዚኣቶም ናይና ነፃነት ከውፅዋ ተኮይኖም፣ እቲ ህግደፍ ወግእልዳት ኮይኖም ሲ ንሓግዞም ገለ ላሉ እዮም። ብናምን ደም ኣብዚ ዓድና ደም ደሚና እንደገና ተመሊስና ኣብኣቶም ክንደሚ። ስምዒ እንዶ፣ ንሳቶም ምስ ወረደ ሓሳቦም ሲ፣ ጽባሕ ንግሆ ኤርትራ ነጻ ኮይና ማዕቢላ፣ እታ ትግራወይቲ መጽያ ከዳም ናቶም ክትከውን፣ ሰራሕተኛ ናቶም ክትከውን፣ እቲ ናህና ትግራዋይ መጽዩ ረፋዕ ክኸውን፣ ከምኡ እዮም ዝሓልምልኩም ዘለዉ። እሱ ትባዩ ውዕለ ህዝስ። ከምኡ ይሓልሞም ንሳቶም። ደሕና፣ እሱ ብኣፍ ይኾነ፣ ንሳቶም፣ ንሕና ከምኡ ይኾነ፣ ንሕና ብተግባር ንሳቶም ብኣፍ ንራኸብ፣ ጭራሽ መራኸብቲ ይኾንናይ። ቀደም ከዓ ይውናና እዩ እምበይ መራኸብቲ ይኾንናይ። ንሕና ሲ ትግራዋይ ዋላ ኦፊሩ ተሰርሐ ዳብ ስራሕ እዩ። ኣብ ጸርፊ፣ ብዩቱብ፣ ብኻሊእ፣ ብኻሊእ እቲ እንጀራ ኣላሽ ይኾነ ኢና ኢና። ብጉልበቱ፣ ብስርሑ፣ ብተግባሩ፣ ብሞይኡ እዩ ሰሪሑ ዝበልዕ። ንሳቶም ከዓ ብጸርፊ እዮም። ቃልሲ ዓወት ብጸርፊ ይኾነ። ብጸርፊ፣ ብሳዕስዒት፣ ብዳንሲ፣ ብኻሊእ ለይኮነስ ኣብታ ናይ በዓልትና፣ ኣብታ ናይ ተጋዳላይ ገብረ ገርጻድቅ ክንኣቱ ተለና ግን፣ ሕዚ ኣጋጣሚ ኣብ ዩቱብ ላረእኽዋ ጸኒሐ። መጀመርያ ንህዝቢ ትግራይ፣ ብምሉእ ህዝቢ ትግራይ ዲያስፖራ እዩ መስጊኑ። ተቖሪጻ፣ ኣብታ ፌስቡክ ረእኽዋ ግን ተቖሪጻ እያ። ኣድሓነትና ኣሰና እያ፣ ኣሰና ክምስገን ኣለዎ፣ ኮይንና ልክዕ። ሰሚዕናያ ኢና ኩላ። ዋላ ንህዝቢ ትግራይ የመስግን፣ ዋላ ሽሕ ይበል፣ እታ ዝበላ ዘረባ ኣይንቕበላን። በቃ ኣይንደልን ኢና ክንሰምዕ። ኤርትራ ምስጋና በይኑ ፕራይቨት ደዊሉ ንዓኣ ድላዩ ይዛረባ። ንኣሰና ደዊሉ ብቴሌፎን ድላዩ ይዛረቦ። ንሱ ሓደ ሓውና ተናጊሩኩ ነይሩ። እዚ መንግስቲ እዩ ማለት እንታይ ተዛሪቡኩ ነይሩ መሲልዎ፣ መሲልኩ እዚ ሰብ እዚ ኣብ ቃልሲ ነበረ እዩ። ሞባይል የብሉ፣ ገለ የብሉ፣ የድሓነት እንታይ እሞ ትዛረብ፣ ነጊሮሞ ድዮም? እንታይ እቶም ትዛረብ ሰባት ስምዑ እንዶ። ኣይፈልጢ። እቶም ሓሸውቲ፣ እቶም ዘይበለልና፣ እዚ ግበረልና፣ እዚ በቃ ከም ክሰምዖም ዘይበልዎ ኣይነበሮን። ሰባት እዮም። ኖ፣ ኖ፣ ሓላፍነት ዘለዎ ሰብ ብኣውርኡ ተኾይኑ ዝተጋጎዩ እምበይ። ክቕበል ኣይነበረን። ክቕበሎም ኣመስግነና ኣይነበረን። ከምዚ ምሳና ተቓሊሳ እያ እምበይ ናይና ኣብ ጽርግያ ለዋዕለ ለሃለየ ህዝቢ ትግራይ ዲያስፖራ ብምሉኡ ስርሑ ገዲፉ ዕያሉ ገዲፉ ኣብ ጸሓይ እናወዓለ እናሃለየ እኮ እሷ ክላስ ኮይና እያ ትናገር። ኣብቲ ክላስ ኮይንካ ምንጋር ከዓ ቀሊል እዩ። ብኡ ከዓ ዩቲዩብ እያ ትሽቅጠልና ኣላ። ዩቲዩብ ትሽቅጥ እያ። ትኽክል እዩ። ሸር በሉለይ ግን ዋላ ተጋሩ ድምፂ ሳብስክራይብ ግበር እንዳበለት እዋ። ሳብስክራይብ ይገብሩላ፣ ሸር ይገብሩላ። እሳ ገንዘብ እዋ፣ ትእትወላ ግን ኣነ ጎፋንድሚ ድብል ክፈቱላ ኢላትኩም። ተደገደለ ሰብና ኣጥፊፉ ክምስገን ዝግብኦ ሰብ ከዓ ክምስገን፣ ክውቀስ ዘለዎ ሰብ ከዓ ክውቀስ እዩ ለለዎ እምበይ። ንዕኡ ግን ምናልባት ኣብታ ኣቀራርባ ኣብታ ፌስቡክ ለ ተቆሪፃ ንኣቶም ጥራሕ እያ ቀሪባ ለላ። ደሓን፣ እቲ ሓሳብ፣ ኣብቲ ሓሳብና ካሊእ ክበፅሖ ምስግና እዩ። ከዓ ፅቡቅ ስለለለ፣ ስለዚ ብከምዚ ክንከዶ እኒአና እምበይ፣ እቲ ካሊእ ምስግናታት፣ እቲ ካሊእ ንትግራዎት ነገር ለድልየና ይኮነ እዩ። ዓድና እዩ፣ ለኣና እዩ። ንዓና ምስጋና ለገሌ የድልየና ለገሌ ተው ንሃገርና። ዝተደፈረ ይኮነ፣ ንሕና ብምሉእ ኢና ተደፊርና፣ ሓደ ክልተ የውዲ። ምስጋና ይንፅበይና ካብ ማንም፣ ንሕና። ስለዚ ከምኡ ስለ ዝኾነ፣ ከምቲ እሺ፣ ብውሽጢ እሺ፣ ልኢኸልኪ ነይረ፣ እታ ቪድዮ ኣብታ ኢስ ምስ ለረእኽዋ ህዝስ። እወ፣ ኩላህና ርኢናያ እኮ ኢና፣ ማዕረ ርኢናያ ኢና፣ ኩላትና ርኢናያ ኢና። እሺ፣ የቐንየለይ በሊ። ገለለ እኒአው እዮም ስለ እሺ፣ ዝሓፍተይ፣ እሺ። የቐንየለይ። በቃ፣ እና የቐንየ። እሺ። ሓሳኻ ብልዑ፣ ሓሰውቲ ስኻትኩም እምበረይ ሓሳዊት ካ ይብሎ ዝኣትዮም። ኪዱ ውፁ። ክልተ ሰባት ክእትወኩም እየ፣ ድሕሪኡ ክንዓጹ ኢና። በቃ ደንጊኹምኒ። እዚኣ ብዙሕ ግዜ ዝደወለት ክእትዋ እሞ ድሕሪኡ ከዓ ንኣረጋዊ ክእትወካ እየ። ድሕሪኡ ክንዓጹ። ኦኬ፣ እሳ ቢዚ ኣላ። ኣረጋዊ ብዙሕ ግዜ ሓቲትካኒ። ሃሎ? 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 ሄሎ? ሃሎ፣ ሃሎ። ሄሎ፣ ሄሎ። ሰላም፣ ሰላም። ሰላም ሰላም ኡስታዝ፣ ከመይ ኣለኺ? ጽቡቕ ኡስታዝ፣ ደሓን። ብጣዕሚ ደስ ዝብል እዩ ፕሮግራም፣ ደስ ዝብል፣ ናይ ብሓቂ፣ ቀጽልሉ ኣጆኺ በርትዒ ክብለኪ እየ ደልየ። ምኽንያቱ እቲ ናይ ትግራዋይነት ቃልሲ ኣይነጸረን ነይሩ እስካብ ሕዚ። ሕዚ ግን ምናልባት መብዛሕትኡ ትግራዋይ ይንጽር ኣሎ። እቲ ቃልሲ ግልፂ እናኾነሉ ይኸድ ኣሎ። ንህዝቡ ዝቃለስን ንስልጣን ናይ ድቓሉ ኤርትራውያን ዝመርሕዎ ህወሓት ዝቃለስን ብግልፂ እናተፈለየ ይኸይድ ኣሎ። እቲ ንህዝቡ ዝቃለስ ለይቲ ምስ ቀትሪ ይሓምም ኣሎ፣ ይስምዖ ኣሎ። እቶም ወረርቲ፣ እቶም ሓረድቲ ድማ ካብ ዓዱ ክወፁ፣ ካብ ህዝቢ ዝገብርዎ ዘሎ ጨፍጫፍን ግፍዕን ንክወፁ ለይቲ ምስ ቀትሪ ይሰርሕ ኣሎ። እዞም ዘለዉ ድቓሉ ናይ ህወሓት ዘለዉ ደቂ ኤርትራውያን ድማ ካብ መጀመርያ ጀሚሮም ኤርትራዊ ኣሕዋትና እናበሉ፣ ንዑ እተው ትግራይ ዓድኹም እያ እናበሉ፣ ሰለልቲ ኣትዮም ህዝብና ክጭፍጨፍ፣ ደቂ ኣንስትዮና ክዕመፃ፣ ህፃውንትና ብቁምብላሃት፣ ብዓበይቲ ተወንጫፍታት ከተማታትና ክዓኑ፣ ኩሉ ነገር ከም ዘይሰርሑ፣ ሕዚ እውን ተመሊሶም ንኤርትራውያን ልዕላውነት ኤርትራ ኣይንደራደርን ዝብሉ፣ ብደም ህዝቢ ትግራይ ሕዚ እውን ነፃነት ኤርትራ ዶ ሃገር ኤርትራ ዶ ክቐፁ ዝደልዩ ግለሰባት፣ ብፍላይ ድማ ንዚ ህዝቢ ትግራይ ብግልፂ ቆማል ዓጋመ፣ ረሳሕ ዓጋመ፣ ለማኒ ዓጋመ እናበሉ እትፃረፍ ዝነበረት ሰበይቲ ወይ ከዓ ጓል ከምዚ ገይሩ ምስጋና ፈልዩ ከቕርብ፣ ብጣዕሚ ዝገርም እዩ። ግን ንሕና እቲ መሪሕነት መን ምዃኑ ስለ ንፈልጦ ብዙሕ እውን ኣይደነቐናን። ግን መብዛሕትኡ ትግራዋይ ክነቅሕ ብምግባሩ ግን ብጣዕሚ ነመስግኖ። ኣነ ከም ግለይ እዚ ሰብ እዚ ከምኡ ኢሉ ምዝራቡ ብጣዕሚ የመስግኖ። ምክንያቱ እቲ ሓቂ ክወፅእ ገይርዎ፣ ፈንዲ ክወፅእ ገይርዎ ማለት ሓብዮም፣ ሓብዮም፣ ሓብዮም ክሓብዎ ኣይከኣሉን። እዞም ሰባት እዚኣቶም ንልዕላውነት ኤርትራ ንቃለስ፣ ንነፃነት ኤርትራ ንቃለስ እናበሉ ይዛረቡ ነይሮም እዮም። ሕዚ እውን ብግልፂ ገይሮም ፈንዲዎ መፂኡ ኣሎ። እቶም ለይቲ ምስ ቀትሪ ምሳና ዝቃለሱ ዘለዉ፣ ብፍላይ ድማ ከም ኣከለጉዛይ፣ ከም ህዝቢ ኣከለጉዛይ፣ ዋላ ገንዘብ እውን ኣዋፂኦም ካብ ሓንቲ ወረዳ ሰንዓፈ ጥራሕ ልዕሊ 100,000 ዶላር ኣዋፂኦም ነቲ በረኻ ዝለኣኹ ምስጋና ተሪፉ፣ ንሓንቲ ናይ ዩቱብ ናይ ፌስቡክን ሸቃጢት ዝኾነት ሰበይቲ ስም ፀዊዑ ምስጋና ክህብ ከሎ እዚ ሰብ እዚ ግልፂ እዩ። ምክንያቱ ኣብቲ ህዝቢ ትግራይ ዘለዎም ንዕቀት እዮም ብደንቢ ዘርእዩ ዘለዉ። ከምኡ እናገበሩ መፂኦም እዮም። ሕዚ እውን ከምኡ ይቕፅሉ ኣለዉ። ክንደይ ደቂ ኣንስትዮ ተጋሩ ተባዓት፣ ባዕሊ ከለኺ፣ በዓል ጂጂ፣ በዓል ሰናይት፣ ካብ ዓረብ ሃገራት ዘላ፣ በዓል መዓዛ፣ መዓት መዓት ጀጋኑ ተጋሩ እኒዋ። ቅድሚ ወፂአን ዝኳሻሓ ዘለዋ፣ ዋላ ህይወተን ንሽጉጥ እናፈራርሕወን ክቐትልወን ደረተን ነፊሐን ዝቃላሳ ዘለዋ ለይቲ ምስ ቀትሪ ተጋሩ ገዲፉ፣ ንሓንቲ ናይ ዩቱብ ሸቃጢት ከምዚ እሞ ከዓ ህዝብና ከም ህዝቢ ትፃረፍ ተዋርድ ዝነበረት ሰብ ከምኡ ክገብር ከሎ፣ ንዓና ንተጋሩ ዘለዎም ንዕቀት እዮም ዝነግሩና ዘለዉ ማለት። ሕጂ እኮ እዚ ጥራሕ ግን ኣይኮነን። ስማዕ እንዶ። ባዕሉ እቲ ደብረፅዮን እውን ርኢኺ ተኾንኪ ብግልፂ ናይ ኒውዮርክ ታይምስ ጋዜጠኛ ሓቲትዎ እንታይ ኢሉ? ማለት ንስኹም ሲ ሕዚ ሃገር ክትኾኑ ትደልዩ ዲኹም ኢሉ ክሓቶ ከሎ እንታይ ኢልዎ? ንሕና ንሶም እንድሕር ዘይደልዩና ኮይኖም እዩ ዝብል ሓሳብ ሂብዎ። እዚ ማለት እንታይ ማለት እዩ? ሕዚ እውን ኢትዮጵያውያን ወይ ከዓ እቶም ወረርቲ ሓይልታት፣ እቶም ዝሓረዱና ኣምሓራ ይኹን ዋላ እቶም ኣብይ ኣሕመድ ብልፅግና ዝበሃሉ ንህዝቢ ትግራይ ከምዚ ገይሮም ናይ ወፃኢ ሓይሊ ፀዊዖም ብድሮንን ናይ ሻዕብያ ናይ ኣልሸባብ ዝኩሉ ሓይልታት ኣምፂኦም ህዝብና ዝጨብጨቡ ንዓ ተመለስ እንድሕር ኢሎምዎ፣ ሕዚ እውን ጭሮ እናፀረገ ኣዲስ ኣበባ ከይድ ዝግጁ ከም ዝኾነ ይገልፅ ኣሎ ደብረፅዮን ማለት። ንሕና ንፈልጦ ነርና ኢና፣ ግን መብዛሕትኡ ትግራዋይ ግን ኣይተቀበለናን ነይሩ። ሕዚ ግን ግልፂ ይኸውን ኣሎ። እቲ ቃልሲ ዓላማኡ እንታይ እዩ? ናይዚ ኩናት እዚ ናይ መጨረሻ ሽቶ እንታይ እዩ? ሃገር ትግራይ ንምምጋር ተኮይኑ ብግልፂ ነቲ ህዝቢ ኣፍልጥዎ፣ ይስርሐሉ ክንብል ከለና፣ ኣይ ንሕና ንሕገ መንግስቲ ዶ ንዓርሰ መሰል ዓርሰ ውሳነ እናበሉ ፀኒሖም፣ ሕዚ ግን ተሓቢኦም ፀኒሖም መንእሰይ ትግራይ ጓል ምስ ሰበይቲ ተቃሊሱ ደሚዩ ክንደይ ሽሓት ደም ህይወት ፈሲሱ፣ ዝመፅእ ዘሎ ዓወት ልዕሊ 70,000 ህዝብና ኣብ ሱዳን ተደብርዩ፣ ልዕሊ 5.6 ሚልዮን ህዝብና ብጥሜት ዝብላዕ ዝለሓስ ስኢኑ፣ ማይ ስኢኑ፣ መድሓኒት ስኢኑ፣ ኣብ ህይወት ኣትርፍ ኣብ ፀልማት መብራህቲ የብሉ፣ ማይ የብሉ፣ ስልኪ የብሉ፣ ትርእዮ ኣለኺ። እዚ ኩሉ መከራ ልዕሊ 250,000 ትግራዋይ ሞይቱ እዩ፣ ተጨፍጪፉ፣ ሃሊቑ እዩ። ክንደይ ጉድኣት ኣካል ህፃውንቲ ኣካላቶም ስኢኖም እዮም። ክንደይ ትግራዋይ ኣብ ደገ ዘሎ ብጭንቀትን ብናይ ዓዱ ጭንቀትን ናይ ዓዱ ሓሳብን ድቃስ ለይቲ ስኢኑ ክንደይ ስነ ኣእምራዊ ኣብ ፀገም ዘሎ መዓት ትግራዋይ ኣሎ ማለት። እንታይ ክብል ዝደሊ ዘለኹ ሕዚ መሲሉኪ? እዞም ሰባት እዚኦም መን እዮም ዝብል ሕቶ ትግራዋይ፣ ሕድሕድ ትግራዋይ ክሓትት ኣለዎ። ሕዚ ብፍላይ እቶም ናይ ፖለቲካ መራሕትና ዝብሉ ዘለዉ፣ እቶም ወታደራዊ መራሕቲ ንፈልጦም ኢና፣ ተጋሩ እዮም። ኣብታ ሕማቕ እዋን ህዝቦም ከድሕኑ ናብ በረኻ ወሪዶም ኳኹይቶ ዶ ገለ እናበልዎም ዝነበሩ ሰባት እዮም። ብግልፂ ንሶም ንፈልጦም ኢና። ንሶም እናመርሕዎ ዝኸይድ ዘሎ ዓወት፣ ንሶም ቃል ክህቡ ክኸሉ እናተገቦም፣ ንሶም ሓሳብ ክህቡ እናተገቦም፣ ንሶም ናይ ወታደራዊ ስትራተጂ ክቐርቡ እናተገቦም ተሓቢኦም ዝነበሩ፣ ብፍላይ ድማ ንዕኡ ንትግራይ ኲናት ግጠሙና፣ ትግራይ ማእከል ዓውደ ኲናት ይትግበርዋ እናበልና ከለና፣ ንዕኡ ትግራይ ግጠሙና እናበሉ ንትግራይ ናብ ሓዊ ዘእተዋ ናይ ባእሶም መላፍንቲ ልዕሊ 30 ዓመት፣ ልዕሊ 20 ዓመት ባዕሎም ዘዕበይዎ ኣብይ ኣሕመድ እሞ ከዓ ምስኡ እኒኦ። ሕዚ እውን እኮ ናይ በዓል ዶክተር ኣርከበ ዕቋይ ምስኡ እኒኦ። ናይ ህወሓት ሰባት እኒኦ ምስኡ። ኣለዉ መሊኦም። እንደገና ድማ ኣብቲ ሻዕብያ ዝበሃል ድማ ይተኣለ፣ እዚ ሰብ እዚ ፀረ ትግራይ እዩ፣ ክእለ ኣለዎ ዝበሉ ተጋሩ ድማ ካብ በረኻ ጀሚሮም ስጋብ ሕዚ ማለት ዋላ ሓየሎም ኣርኣያ ተሪኺ፣ ጀነራል ሓየሎም ኣርኣያ ዝቐተልዎ፣ ዋላ ዝሰዓረ መኮንን ሕዚ ዝቐተልዎ፣ ዋላ በዓል በርሀ ሻዕብያ፣ ጀነራል በርሀ ሻዕብያ ካብ ባድመ በንቂሩ ንሻዕብያ ፈቆሮ ባረንቱ እግሪ የውፅኒ ፅሕፃሕ ብፅሕፃሕ ክገብሮ ከሎ ንሻዕብያ ሽዑ መለስ ዜናዊ ተመለስ ኢሉ ኣብ ኣዲስ ኣበባ ምስ ሰበይቱ ቀቲልዎ እዩ። እዚ ናይ ትማሊ ነገር ኣይንርስዖ ኢና ተጋሩ። ንሕና ፅሩያት ተጋሩ ንሕና ሕሙማት ኢና። ምክንያቱ እቲ ዝግበር ዘሎ ብሽርሒ ምዃኑ ስለ ንፈልጥ ማለት እዩ። ኢኮኖሚያዊ ማእኸል ናይ ትግራይ ናይ ትልሚ ዝበሃል ገንዘብ ቴድሮስ ሓጎስ ዝበሃል ሙሉ ሙሉ ኤርትራዊ ይመርሖ። እቲ ገንዘብ እሱ ንመን ይኸድ ነይሩ፣ ናብ መን ይኸድ ነይሩ፣ ንምንታይ ህዝቢ ትግራይ ሕዚ ዝብላዕ ዝለሓስ ስኢኑ ኣብ ጥሜት ከተት እናበለ ኣለዎ። ሓደ ኤርትራዊ ወዲ መንደፈራ ኣሎ፣ ንስብሓት ነጋ ቤተሰቡ እዚ መን ዝበሃል፣ ዳዊት ገብረእግዚኣብሄር ዝበሃል ብምሉእ ናይ ትምህርቲ ገንዘብ ሒዝዎ እኒኦ። ንሓንቲ ሸሌ ካብ ናይ ሻዕብያ ተጋዳሊት ልዕሊ 3 ሚልዮን ከፊሉ ናብ ትግራይ ኣምፂዋ እዩ። 3 ሚልዮን ንሓንቲ ንዚኣ ኤርትራዊ ዝኸፈለ ህዝቢ ትግራይ ሕዚ ዝብላዕ ዝለሓስ ዘይብሉ ከሎ፣ እዚ ሰብ እዚ ግን ኤርትራዊ ስለ ዝኾነ ምስ ስብሓት ነጋ፣ ምስ ሰብ ኤርትራውያን ዝቐርቡ፣ ምስ በዓል ደብረፅዮን፣ ምስ በዓል መንጆሪኖ ስለ ዝሰርሕ ንህዝቢ ትግራይ ሕዚ ኣብዚ ኣለኹ ክብል እናተገበኦ ዋላ ሓንቲ 1000 ቅርሺ ክህብ ኣይከኣለን። እዚ ኩሉ ሚልዮን ናይ ህዝቢ ትግራይ።